سجد كل بركولة كيت كنا كل لسان أنت وت أملاك أمانك وأجزي عجاز سونك سنجس أملاك أنت لو كل جالس قالوا كل هذا نفس جوا كنا نبكم مهارنا كل سوال كن ذي بلا أنتم مسبت صلي كما زبالو قدوس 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 أجزي بهر أملاكنا زنبر كاز اللخا نخل حليف كارمان زل عالم تنبر كم مسراك سام عرب كم سمين كسعد بوب سم كان زل ተመስገን ይሁን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ንኽብረካ ነመስግነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ናብዛ ዋጋና ዝኸፈልካላ ዕዳና ሓራ ዘውፅእኻልና ኣብ መስቀል እተበጀኻና ኩሉ ኣሎ ዝበሃል ተቀበልካልና ንዑና ዘከርና ንዑና አስተንተና አቤትካ ተረኺብና ኣለና እሞ አምላኽና ስግዳና ጾምና ጸሎትና ኩሉ ስኻ ትሪኦ ስኻ ትቕበሎ ግበረልና ሰላም ጀሚርካ ብሰላም ድማ ኣፈፅመና ተባረኸ ተቐደሰ መዓልቲ ግበረልና ኩሎም ወገናትና ኣብ ጉዕዞ ዘለዉ ናብ ዝገጾም ዝመፁ ዘለዉ ድማ ንኩሎም እግዚኣብሔር ኣምላኽና መገዶም መገዲ ሰላም ገርካ ብድሓን ኣኻኽበና መገሻን ዘለዉ መገሾም ድሓን ምለሰልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንመሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋ ኾን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን ብዕለት ሰሙን ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ምስጋና ወጎይታ ነቲ ሕዙንን ጉሂ ልብን ዝኾነ ኣዳም ናፃ ከውፅኦ ናብቲ ናይ ቀደም ቦትኡ ክመልሶን ፈተወ ቅድስቲ ድንግል ለምንልና ወይታ ብስጋ ካብ ቅድስቲ ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና ንሄዋን ነታ ተመን ዘሰሓታ እግዚኣብሔር ንሕማምክን ፃዕርክን ኣዝየ ከብዝሐ እየ ብምባል ኣብ ልዕሊኣ ዝፈረዶ ልቢ ፍቅሪ ሰብ ስለ ዝሰሓቦ ናፃ ውፃእ ቅድስቲ ድንግል ለምንልና ቅድስቲ ድንግል ለምንልና ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ ንሕና እውን ከምቲ ነብኦ ሓደ ዝኾነ ወዲ ዝረኸቦ ክብሪ ክብሩ ረኣና ይቕረ ክብለልና ፈተወ ቅድስቲ ድንግል ለምንልና ቅድስቲ ድንግል ለምንልና ነቢይ ኢሳያስ መንፈስ ትንቢት ነቢይ ኢሳያስ ብመንፈስ ትንቢት ናይ ኣማኒኤል ምስጢር ረአየ ነዚ ምስ ረአየ ድማ ህፃን ተወሊድልና ወዲ ተዋሂብና እናበለ ዓብሉ ጨርሐ ቅድስቲ ድንግል ለምንልና ድንግል ለምንልና እግዚኣብሔር ንዓለም ኣፍቂርዋ እሞ ብእኡ ዝኣምን ኩሉ ምእንቲ ክድሕን ነቲ ሓደ ወዲ በጃ ሃበ ልዑል ቅልፅም እውን ለኣኸልና ቅድስቲ ድንግል ለምንልና ቅድሚ ዓለም ዝነበረን ዓለም ኣሕሊፉ ዝነብርን ንድሕነት ዓለም ዝመፅእን ዓለም ክሕልፍ ዝመፅእን ኢየሱስ ክርስቶስ ሰብ ዝኾነ ቃል ካብ ኣኺ ብዘይ ምልዋፅ ስጋ ለበሰ ፍፅም ሰብ ኮነ ብኩሉ ግብሩ ካባና ኣይረሓቐን ኣይተፈልየን ሓደ ወልዲ እዩ ንሱ ሓደ ራእይ ሓደ ህላዌ ሓደ መለኮት ቃል እግዚኣብሔር እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ ንነቢያት ሃገሮም ዝኾንኪ ቤተልሔም ንነቢያት ሃገሮም ዝኾንኪ ቤተልሔም ተሓጐሲ ደስ ይበልኪ
ምክንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወልደ ምላዱ ከዓ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናይ ኩነኔ ሞት ፍርዲ ክስዕር እዩ። ኦ ኣዳም መሬት ኢኻ እሞ ናብ መሬት ከዓ ክትምለስ ኢኻ ዝበሎ እዩ። ብዙሕ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስቲ ድንግል ለምንልና። ቅድስት ነፍሳት ደቂ ሰብ ኩሎም ይተሓጎሱ ደስ ይበሎም። ንንጉስ ክርስቶስ ከዓ ምስ መላእኽቲ ኮይኖም ዓዊሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሔዋንን መጽሓፍ ዕዳጋ ቀዲዱ ናጻ ገይርዎም እዩ። ንሱ ከዓ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ጎይታ ኣብ ዓለም ንዝነብሩ ንኩሎም ደቂ ሰብ እተብርህ ናይ ብሓቂ ብርሃን ምእንቲ ፍቅሪ ደቂ ሰብ ናብ ዓለም በፃኻ ኩሉ ፍጥረት ከዓ ብምምፃኻ ተሓጎሰ ንኣዳም ካብ ስሕተት ፍዳ ኣድሒንካዮ ኢኻ፣ ንሄዋን ካብ ፃዕሪ ሞት ናፃ ገርካያ ኢኻ፣ ንኩልና እውን መንፈስ ውልድነት ሂብካና ኢኻ። ስለዚ ምስ መላእክትኻ ኮይና ነመስግነካ ኣሎና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። The crown of our glory and the origin, the praise of Our Lady, the Virgin Mary, the Bearer of God, Tuesday. The crown of our glory and the origin of our salvation and the foundation of our sanctification came into being in Mary the Virgin, who brought for us God the Word, who became incarnate for our salvation. And after he became man of a certainty, he was perfect God. And for this reason, she gave birth to him being a virgin. The power of her bringing forth is a marvelous thing that cannot be described. Oh, ቅድስት ድንግል ለምንልና። ቅድስቲ ድንግል ለምንልና። ጎይታ ብፍቓዱን ብስምረት ኣቡኡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም ናይ ድንግልናኺ ክብሪ ዓብዪ እዩ። እግዚኣብሔር ምሳኺ ስለ ዝኾነ ከዓ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳዕ ሰማይ እትበጽሕ መላእኽቲ እግዚኣብሔር ከዓ ብኣ ክድይቡን ክወርዱን ዝረኣያ መሳልል ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ገረብ ዕፅ ንስኺ ኢኺ። ንሱ ከዓ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣይዳጸላትን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዘርኢ ከይተዘርአ ፍረ ሕይወት ዘፍረኺ ግራት ንስኺ ኢኺ። ከምኡውን እታ ሴፍ ተሸጣ እሞ ኣብኣ ከዓ ክቡር ዕንቁ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጸርክዮ ኣብዛ ዓለም ግን ወለድክዮ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንመላእኽቲ ደስተኦም ዝኾነ ጎይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾንኪ ንጽሕቲ ድንግል ደስ ይበልኪ ተሓጐሲ። እግዚኣብሔር ምሳኺ ስለ ዝኾነ ሞገስ ጸጋ ረኺብኪ ኢኽሞ ደስ ይበልኪ ተሓጐሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኽሞ ደስ ይበልኪ ተሓጐሲ። ንኹሉ ዓለም ዝፈጠረ ጎይታ ዝወለድኪ ኣደ ደስ ይበልኪ ተሓጐሲ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። Rejoice thou, because it is meet that thou should be called bearer of God. Rejoice thou, O thou woman who delivered Eve. Rejoice thou, for thou didst suckle him who suckled all creation. Rejoice thou, O holy woman, the mother of all living beings.
We lift our eyes to thee with entreaty that thou wilt pray on our behalf. ቅድስት ድንግል ለምንልና ኦ ድንግል ኦ ቅድስት ኦ ወላዲተ እግዚእ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጐይታ ወሊድክልና ኢኺ ነቲ ገባር ሰማያት ብዛዕባ ዕብየቱ ብጥንቃቐ ከነዘንቱ ጀሚርና ክንፍጽሞ ኣይንኽእልን ኢና ነርምም ስቕ ንበል ዕብየቱ ኣዝዩ ብዙሕ ኣደናቒ ትርኢት እዩ ቅድስት ድንግል ለምንልና ቅድስት ድንግል ለምንልና ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕድሪ ዝሃበ ብድመን ብትድን ብጸልማትን ብንፋስን ርእሲቲ ደብሪ ዝሸፈነ ከምኡ እውን ብድምፂ መለኸት ነቶም ብፍርሃት ዝቖሙ ዝደንሕ እዩ። ቅድስት ድንግል ለምንልና ቅድስት ድንግል ለምንልና ኣብ ደብረ ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደ እውን ንሱ እዩ። ኦ በትሕትና ትዛረብ ደብሪ መፍቀር ሰብ ዝኾነ ጎይታ ብዘይምልዋት ካባኺ ሰብ ኮነ ስጋ ለበሰ ከማና ዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ ፍጹም ሰብ ኮነ ንኣዳም ከድሕኖን ሓጢኣቱ ክሓድገሉን ብብዝሒ ይቕረታውን ምሕረቱን ናብ ናይ ቀደም ቦታኡ ዝመልሶን እዩ። ቅድስት ድንግል ለምንልና ቅድስት ድንግል ለምንልና ንድንግል ዕቤታ ክንገራ ይከኣልን እዩ። ምክንያቱ ጎይታ ሓሪዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ክምርምሮ ዘይክእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተፀውረ። ነቲ ዘይርአን ዘይምርመርን ማርያም ግና ብድንግልና ወለደቶ። ቅድስት ድንግል ለምንልና ቅድስት ድንግል ለምንልና This is the stone which Daniel the prophet saw, which was hewn from a high mountain without hands, that is to say, the Word who went forth from the Father. He came and became incarnate of the Virgin, without seed of man, and delivered us. ቅድስት ድንግል ለምንልና ንስኺ ኣደ ብርሃን ክብርቲ ወላዲት ንስኺ ንጽሕቲ ጨንፈር ናይ እምነት መቐመጢ ኮንኪ ኦ ንጽሕቲ ወላዲት ኣምላኽ ንቅዱሳን ኣቦታትና ቅድመት ሃይማኖቶም ኢኺ ብድንግልና ስጋን ነፍስን ሕትምቲ ኢኺ ንቓላብ ኢየሱስ ክርስቶስ ወለድክልና ንሱ እውን መጺኡ ኣድሓነና። ቅድስት ድንግል ለምንልና ቅድስት ድንግል ለምንልና ንስኺ ኣደ ብርሃን ክብርቲ ወላዲት ሮይታ ኢኺ ነቲ ዘይረአ ቃል ዘጸርዮ ንዑ ምስ ወለዲ ድማ ብድንግልና ዝነበሪ ብምስጋናን ብባርኾትን የኽብሩኺ እዮም። ቅድስት ድንግል ለምንልና ቅድስት ድንግል ለምንልና ብዛዕባ ክብርኺ ከዘንቱ ዝኽእል ናይ ልሳን እዩ። ኦ ንጽሕቲ ድንግል ኣዲኡ ንቓል ኣብ ነቲ ኪሩቤል ዝስከምዎ ንጉስ መንበሩ ኮንኪ ኦ ብርኽቲ ብፅእቲ ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር ኦ መልክዐኛ ርግቢ ኣደ ጎይታና ኢየሱስ ክርስቶስ ቅድስት ድንግል ለምንልና ቅድስት ድንግል ለምንልና Rejoice thou, O Mary, mother and maid, for unto him who is in thy bosom the angels bring praises, and the cherubim bow down and worship him in fear. And the seraphim spread out their wings and say concerning him ceaselessly, This is the King of glory. He came to forgive the sins of the world in the greatness of his compassion. ቅድስት ድንግል ለምንልና በረኸታ ረድኤታ ናይ ኣዴና ቅድስት ድንግል ማርያም ክፈለና ተባረኸት ተቐደሰ መዓልቲ ግበረልና ኣምላኽና ጾምና ጸሎትና ስግደትና ኩሉ ድማ ተቐበለልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ለምና በደሎም ከም ዝሓደግናሎም በደልና ናምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዘቴ ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብልናኸ ደንገል ኢኺ ብስጋኹን ደንገል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ
ፍረ ከርስኹም ብርኽዩ ኦምልተ ጸጋ እግዚኣብሔር ምሳኺ ኦፍስቲ ደስ በልኪ ኃጢአትና ሰሪልና ናብ ፍቱ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ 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 አሜን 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 ሕማሙ ለዘኢየሃምም ለዘኢየሃምም ርድዘተ ደቦነ አምን ርግዘተ ገቦነ አምን ወቅንዋተ እደዊሁ ነአምን ወቅንዋተ እደዊሁ ነአምን ነአምን ሞቶ ነአምን ሞቶ ወትንሣኤሁ ወትንሣኤሁ ሃሌሉያ ሃሌሉያ አሜን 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 ሕማሙ ለዘኢየሃምም አሜን ወቅንዋተ እደዊሁ ነአምን ነአምን ሞቶ ወትንሣኤሁ ለከ ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም የአምላክ የለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ የለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወ
ወፀወንየ ውእቱ እግዚእ መኮንከኒ ረዳእየ እስመ ኮንከኒ ረዳእየ ልባኮቴ አቡነ ይትቀደስ ስምከ በሰማያት ይትቀደስ ስምከ መንግሥትከ ትምጻእ መንግሥትከ ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ሲሳየነ ዘለለዕለትነ ሀበነ ዘለለዕለትነ ሀበነ ዮም ለነ ህድግ ለነ አበሳነ ወጌጋየ አበሳነ ወጌጋየነ አመኒህነኒ ድድ ከመኒህነኒ ንይድግ ለዛበሰ ኢታብአን እግዚኦ ውስተ መንሱት አላድነነ ወባልሃነ አላድነነ ወባልሃነ እምኩሉ እምኩሉ እኩይ እስመ ዚአከይ እስመ ዚአከ ይእቲ መንግሥት እስመ ዚአከ ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ከኃይል ክብር ወስብሐት ወእዘዝ እስከ ለዓለመ አሜን አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም የለአምላክ የለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወፀወንየ ወትረዚ ወነየ ወትርዝየ ኮንከኒ ረዳእየ ልባኮቴ አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ መንግሥትከ ወይኩን
ፈቃድከ ይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ለአምላክ አማኑኤል ወስብሐት ወዕዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኃይልየ ወፀወነ ውእቱ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ ከመ በሰማይ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም እድግ ለነ
በሳነ ወጌጋየን በሳነ ወጌጋየን መንነኒ ንህድግ ተመንነኒ ንህድግ እግዚኦ ውስተ መንሱት ላድነን ወባልአነ አላድነን ወባልሃነ እምኩሉ እኩይ እዚአከ እስመ ዚአከ ይእቲ መንግሥት ኃይል ስብሐት ዓለመ ወስብሐት ለዓለመ ዓለም ለከ ኃይል ክብር ወስብሐት እስከ ለዓለመ ዓለም ኃይል ክብር ወስብሐት እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት እስከ ለዓለመ አማኑኤል አምላኬ ኃይል ክብር ወስብሐት እስከ ለዓለመ ወእግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለመ ዓለም ኢየሱስ ክርስቶስ ኃይል ክብር ወስብሐት እስከ ለዓለመ ኃይልየ ወፀወንየ ውእቱ እግዚእ ኮንከን ረዳእየ እብል ባኮቴ አቡነ ዘበሰማያት ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ ርሳነ ወጌጋየነ መኒነኒ ንህድግ ለዘአበሰ ለነ ታብአ እግዚኦ ውስተ መንሱት አላድህነነ ወባ
ወባልሃነ ወባልሃነ እምኩሎ እኩይ ኩሉ እስመ ዚአከ ይእቲ መንግሥት እስመ ዚአከ ይእቲ መንግሥት ኃይል ኃይል ወስብሐት ለዓለመ ዓለም ስብሐት ዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለአምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወነየ ውእቱ እግዚእ ረዳእየ እስመ ኮንከኒ ረዳእየ እብል ባኮትየ ዘበሰማያት አቡነ ዘበሰማያት ደስ ይትቀደስ ስምከ መንግሥትከ ትምጻእ መንግሥትከ ኩን ፈቃድከ ወይኩን ፈቃድከ ከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ይታብአነ ወውስተ መንሱት አድነነ አላድነነ ወባልሃነ እምኩሉ እኩይ ዚአከ ይእቲ መንግሥት እስመ ዚአከ ይእቲ መንግሥት ኃይል ስብሐት ዓለም ወስብሐት ለዓለመ ዓለም
ኃይል ክብር ወስብሐት ወዘዝ እስከ ለዓለም ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይልየ ወፀወነየ ውእቱ እግዚእ ወፀወነየ ውእቱ ኮንከኒ ረዳኢ እስመ ኮንከኒ ረዳኢ እብል ባኮቴ አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻኤ መንግሥትከ መንግሥትከ ወይኩን ፈቃድከ ይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ እሳነ ወጌጋየነ ከመ ንሕነኒ ንህድግ እዛብእስነ እግዚኦ ውስተ መንሱት አላድነነ ወባልሃነ እምኩሉ እኩል በዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደል ክብር ወስብሐት ወዘዝ እስከ ለዓለም አምላክ ይደሉ ክብር ወስብሐት ወዘዝ እስከ ለዓለም ይደሉ ክብር ወስብሐት ወዘዝ እስከ ለዓለም ስሉስ ይደሉ ክብር ወስብሐት ወዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ለማሕየዊ ይደሉ ክብር ወስብሐት ወዘዝ
ዘዝ እስከ ላለማ እዘዙ ይደሉ ክብሮ ስብሐት ወእዘዝ እስከ ላለማ ለእዘዙ ይደሉ ክብር ወስብሐት ወእዘዝ እስከ ላለማ መንግሥቱ ይደሉ ክብር ወስብሐት ወእዘዝ እስከ ላለማ መንግሥቶ ይደሉ ክብር ወስብሐት ወእዘዝ እስከ ላለማ ስልጣኑ ይደሉ ክብር ወስብሐት ወእዘዝ እስከ ላለማ በስልጣኑ ይደሉ ክብር ወስብሐት ወእዘዝ እስከ ላለማ ኩናኑ ይደሉ ክብር ወስብሐት ወእዘዝ እስከ ላለማ ለምኩናኑ ይደሉ ክብር ወስብሐት ወእዘዝ እስከ ላለማ ኢየሱስ ይደሉ ክብር ወስብሐት ወእዘዝ እስከ ላለማ ለኢየሱስ ይደሉ ክብር ወስብሐት ወእዘዝ እስከ ላለማ ክርስቶስ ይደሉ ክብር ወስብሐት ወእዘዝ እስከ ላለማ ክርስቶስ ይደሉ ክብር ወስብሐት ወእዘዝ እስከ ላለማ ኢማሙ ይደሉ ክብር ወስብሐት ወእዘዝ እስከ ላለማ ኢማሙ ይደሉ ክብር ወስብሐት ወእዘዝ እስከ ላለማ መስቀሉ ይደሉ ክብር ወስብሐት ወእዘዝ እስከ ላለማ መስቀሉ ይደሉ ክብር ወስብሐት ወእዘዝ እስከ ላለማ ለአምላክ ይደሉ ክብር ወስብሐት ወእዘዝ እስከ ላለማ ለአምላክ ይደሉ ክብር ወስብሐት ወእዘዝ እስከ ላለማ ለስሉስ ይደሉ ክብር ወስብሐት ወእዘዝ እስከ ላለማ ለሶስ ይደሉ ክብር ወስብሐት ወእዘዝ እስከ ላለማ ማየዊ ይደሉ ክብር ወስብሐት ወእዘዝ እስከ ላለማ ማየዊ ይደሉ ክብር ወስብሐት ወእዘዝ እስከ ላለማ እዘዙ ይደሉ ክብር ወስብሐት ወእዘዝ እስከ ላለማ እዘዙ ይደሉ ክብር ወስብሐት ወእዘዝ እስከ ላለማ በመንግሥቱ ይደሉ ክብር ወስብሐት ወእዘዝ እስከ ላለማ መንግሥቱ ይደሉ ክብር ወስብሐት ወእዘዝ እስከ ላለማ ስልጣኑ ይደሉ ክብር ወስብሐት ወእዘዝ እስከ ላለማ ስልጣኑ ይደሉ ክብር ወስብሐት ወእዘዝ እስከ ላለማ ምኩናኑ ይደሉ ክብር ወስብሐት ወእዘዝ እስከ ላለማ ኩናኑ ይደሉ ክብር ወስብሐት ወእዘዝ እስከ ላለማ ለኢየሱስ ይደሉ ክብር ወስብሐት ወእዘዝ እስከ ላለማ ኢየሱስ ይደሉ ክብር ወስብሐት ወእዘዝ እስከ ላለማ ለኢየሱስ ይደሉ ክብር ወስብሐት ወስብሐት ወእዘዝ እስከ ክርስቶስ ይደሉ ክብር ወስብሐት ወእዘዝ እስከ ላለማ ለሕማሙ ይደሉ ክብር ወስብሐት ወእዘዝ እስከ ላለማ ሕማሙ ይደሉ ክብር ወስብሐት ወእዘዝ እስከ ላለማ መስቀሉ ይደሉ ክብር ወስብሐት
ወዘዝ እስከ ለዓለመ መስቀሉ ይደሉ ክብር ወስብሐት ወዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወዘዝ እስከ ለዓለመ ይደሉ ክብር ወስብሐት ወዘዝ እስከ ለዓለመ ለእዘዞ ይደሉ ክብር ወስብሐት ወዘዝ እስከ ለዓለመ ይደሉ ክብር ወስብሐት ወዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ኩናኑ ይደሉ ክብር ወስብሐት ወዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወዘዝ እስከ ለዓለመ መስቀሉ ይደሉ ክብር ወስብሐት ወዘዝ እስከ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አክወቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ከይደሉ ኃይል ወለከ ይደሉ ስብሐት ወለከ ይደሉ ኦ እግዚእ ኢየሱስ ክርስቶስ ለዓለመ ዓለም ከይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ የኢየሱስ ክርስቶስ ለዓለመ ዓለም ኦሪት ዘዳግም ምዕራፍ 8 ካብ ቁፅሪ 19 ክሳብ ፍጻሜ ኦሪት ዘዳግም ምዕራፍ 9 ካብ ቁፅሪ 1 ክሳብ 24 ክኸውን ድማ እዩ ንእግዚኣብሔር ኣምላክካ እንተረሳዕኻ ደድሕሪ ካልኦት ኣማልኽትኻ እንተሰዓብካን እንተኣምለካዮምን እንተሰገድካሎምን ከዓ ብርግጽ ከም እትጠፍኡ ሎሚ ምስክረልኩም ኣለኹ ቃል እግዚኣብሔር ኣምላክኩም ስለ ዘይሰማዕኹም ከምቶም እግዚኣብሔር ካብ ቅድሜኹም ዘጥፍኦም ህዝብታት ከምኡ ክትጠፉ ኢኹም ወእስራኤል ስማዕ ሎሚ ንስኻ ንዮርዳኖስ ክትሳገሮ ኢኻ እሞ ካባኻ ዝዓብዩን ዝሕይሉን ህዝብታት ክሳዕ ሰማይ ዝበፅሑ እተዓርዳ ዓበይቲ ከተማታት ዓብይን ነዊሕን ህዝቢ ደቂ ዓቕና ንስኻ እትፈልጦም ብዛዕባኦም ድማ ኣብ ቅድሚ ደቂ ዓናቕ መን ደው ክብል ይኽእል ክበሃል ሰማዕካ ክትወርሶም ክትኣቱ ኢኻ እግዚኣብሔር ኣምላክካ ንሱ ከም ዝባላዕ ሓዊ ቅድሜኻ ከም ዝሓልፍ ከዓ ሎሚ ፍለጥ ንሱ ከጥፍኦም እዩ ንሱ ከዓ ኣብ ቅድሜኻ ከዋርዶም እዩ ከምቲ እግዚኣብሔር ተዛረበካ ከተውፅኦም ቀልጢፍካ ድማ ከተፅንቶም ኢኻ እግዚኣብሔር ኣምላክካ ካብ ቅድሜኻ ምስ ሰጎጎም ድማ ብልብኻ ጻድቕ ብምዃነይ እግዚኣብሔር ነዛ ምድሪ እዚኣ ክወርሳ ኣእተወኒ ኣይትበል ነዞም ህዝብታት እዚኣቶም እግዚኣብሔር ካብ ቅድሜኻ ዝሰጎም ዘሎስ ሕሱማት ብምዃኖም ዳእዩ ብጽድቅን ብቕንዕና ልብኻን ኣይኮንካን ንስኻ ንምድሮም እተኣትዋን እትወርሳን ዘለኻ እግዚኣብሔር ኣምላክካ ነዞም ህዝብታት እዚኦም ካብ ቅድሜኻ ዝሰጎም ዘሎ በቲ ሕሱም ዝገበርዎ ድማ እቲ እግዚኣብሔር ነቦታትካ ንኣብርሃምን ንይስሐቅን ያዕቆብን ዝመሓለሎም ነገር ምእንቲ ከቕውም ዳእዩ ተሪር ክሳድ ህዝቢ ኢኻ እሞ እግዚኣብሔር ኣምላክካ ናዛ ጽብቕቲ ምድሪ እዚኣ ስለ ጽድቅኻ ርስቲ ገይሩ ከምዘይሂበካ ፍለጥ ዘክር እግዚኣብሔር ኣምላክካ ኣብ በረኻ ከመይ ከም ዘኾረኻዮ ኣይትረስዕ ኣብታ ካብ ሃገር ግብፂ ዝወፃኻላ መዓልቲ ጀሚርካ ናብዛ ስፍራ እዚኣ ክትሳዕ ትመጽእ
ክሳዓት ትመፁ ንእግዚኣብሔር ዓለኹሞ ኣብ ሆርየብ ድማ ንእግዚኣብሔር ኣኾረኹሞ እግዚኣብሔር ከዓ ተናዲድኩም ከጥፍኣኩም ደለየ ነተን ጽላት እምኒ ናይቲ እግዚኣብሔር ምሳኻትኩም ዝኣተወ ኪዳን እቲ ጽላት ክቕበል ናብቲ ኸረን ምስ ደየብኩ ኣብቲ ኸረን እንጌራ ከይበላዕኹ ማይ ከይሰተኹ 40 መዓልትን 40 ለይትን ተቐመጥኩ እግዚኣብሔር ድማ በጻባ ኣምላኽ ተጻሕፋ ጽላት እምኒ ሃበኒ ከምቲ እግዚኣብሔር በታ መዓልቲ ኣኼባ ኣብቲ ኸረን ካብ ማእከል ሓዊ ምሳኻትኩም ተዛረቦ ኩሉ ቃላት ከዓ ኣብአን ተጽሒፉ ነበረ ኮነ ከዓ ኣብ መወዳእታተን 40 መዓልትን 40 ለይትን እግዚኣብሔር እተን ክልተ ጽላት እምኒ ጽላት ኪዳን ሃበኒ እግዚኣብሔር ድማ እቲ ካብ ምድሪ ግብፂ ዘውፃእኻዮ ህዝብኻ ንርእሱ ኣበላሽዩ ካብቲ ዝኣዘዝክዎ መገዲ ቀልጢፎም ኣግሊሶም ዝፈሰሰ ምስሊ ገይሮም እዮም እሞ ተንስ ቀልጢፍካ ውረድ በለኒ እግዚኣብሔር ከዓ እዚ ህዝቢ እዚ ርእየዮ ኣለኹ እንሆ ንሱር ተሪር ክሳድ ህዝቢ እዩ ከጥፍኦም ስመዊን ካብ ትሕቲ ሰማይ ክድምስስ ሕደገኒ ንስኻ ድማ ካባታቶም ዝሕይል ዝበዝሕን ህዝቢ ክገብረካ እየ ኢሉ በለኒ ተመሊሰ ከዓ ካብ ኸረን ወረድኩ እቲ ኸረን ድማ ብሓዊ ይነድድ ነበረ እተን ክልተ ጽላት ኪዳን ከዓ ኣብ ክልቲአን ኢደይ ነበራ ጠመትኩ ድማ እንሆ ንእግዚኣብሔር ኣምላክኩም በደልኩም ንኣኻትኩም ዝፈሰሰ ምምራኽ ገበርኩም ካብቲ እግዚኣብሔር ዝኣዘዘኩም መገዲ ቀልጢፍኩም ኣግለስኩም እተን ክልተ ጽላት ሓስኩ ካብ ክልቲአን ኢደይ ደርብየ ኣብ ቅድሚ ዓይንትኹም ሰበርክዎን በቲ እግዚኣብሔር ብኣኻትኩም ነዲሩ ኮሪዎ ዝነበረ ኩራኸ የጥፍኣኩም ፈራህኹሞ ብዛዕባ እቲ ቅድሚ እግዚኣብሔር ክፉእ ዝኾነ ምእንቲ ከተኸሪዎ ዝገበርኩሞ ኩሉ ሓጢኣት ከምቲ ቀዳማይ እንጌራ ከይበላዕኹ ማይ ከይሰተኹ 40 መዓልትን 40 ለይትን ኣብ ቅድሚ እግዚኣብሔር ተደፋእኹ በታ ግዜቲኣ እውን እግዚኣብሔር ሰምዓኒ ንኣሮን ድማ እግዚኣብሔር ኣዝዩ ተቆጥዖ ከጥፍኦም ውን ደለየ በታ ግዜቲኣ ድማ ምእንቲ ኣሮን ለመንኩ ነቲ ዝገበርኩሞ ሓጢኣትኩም ነቲ ምራኽ ወሲደ ብሓዊ እንደድክዎ ቀጥቂጠ ከም ተጓጓ ክሳዕ ዝኸውን ኣድኪመ ተሓንክዎ ነቲ ተጓጓ ከዓ ናብቲ ካብቲ ኸረን ዝወርድ ሩባ ደርበኽዎ ኣብታታ ዕራን ኣብ ማሳን ኣብ ቅብሮትሃት ኣባ ድማ ንእግዚኣብሔር ኣኾረኽሞ እግዚኣብሔር ድማ ደይቡ እሞ ነታ ዝህበኩም ምድሪ ውረስዋ ኢሉ ካብ ቃዴስ ባርየን ምስ ለኣኸኩም ሽዑት ንትእዛዝ እግዚኣብሔር ኣምላኩም ዓለኹሞ ኣይኣመንኩሞምን ቃሉ እውን ኣይሰማዕኹምን ካብታ ዝፈለጥኩኹም መዓልቲ ንነጀው ንእግዚኣብሔር ዓለውቲ ኢኹም ዝነበርኩም ምዕራፍ 1 ካብ ቁፅሪ 2 ክሳብ 29 ነቢ ኢሳያስ ዝተነበዮ ትንቢት በረኸቱ ምስ ኩልና ንዘለኣለም ይኹን ኣሚን። እግዚአብሔር ይዛረብ ኣሎ እሞ ኣቱም ሰማያት ስምዑ ኣቲ ምድሪ ጽን በሊ ንውሉድ ኣዕበኽዎምን ኣልዓልክዎምን ንሳቶም ድማ ካባይ ዓለው ንሳቶም ግና ካባይ ዓለው ብዕራይ ንዋንኡ ኣድጊ ድማ ንመብልዕ ማል ጎይትኡ ይፈልጦ ህዝበይ ግና ሓንቲ እኳ ይፈልጥን ህዝበይ እውን ኣየስተውዕልን እዩ ሓጣ ዓልየት በደል እተጻዕነ ህዝቢ ዘርኢ ገበርቲ እከይ ጥፉኣት ውሉድ ወይልኦም ንእግዚኣብሔር ሓዲጎም ነቲ ናይ እስራኤል ቅዱስ ንዒቖም ንድሕሪት ኣቢሎም ተመልሱ ምዕላው እናወሰኽኩም ካብቲ ኸዱስ ንምንታይ ደኣ እትውቅዑ ኩሉ ትርእሲ ሕሙም ኩሉ ትልቢ ኸዓ ሕሉል እዩ ካብ ከብዲ እግሪ ክሳዕ ርእሲ ገለ ጥዑይ የብሉን ዘይተወቕዐን ዘይተዘነነን ብቕብኢ ዘይለስለሰን ኣቑሳልን ስምብራትን ሓድሽ መውቃዕትን ጥራይ እዩ ሃገርኩም ባዲማ ከተማታትኩም ብሓዊ ነዲደን ንጉርህኹም ጓኖት ኣብ ቅድሚኹም ይውሕጥዎ ጓኖት ከዓ ከም ዘፍረስዋ ከዓ ባደመት ጓልጽዮን ድማ ከም ዳስ ኣብ ኣታኽልቲ ወይኒ ከም ጎጆ ኣብ ግራት ብርጭቕ ከም እተኸበት ከተማ ኮይና ተሪፋ ኣላ እግዚአብሔር ጎይታ ሰራዊት ገለ ሒደት ትርፍን እንደዘይሓገልናስ
ከም ሰዶም ምኾንና ንገሞራ ከዓ ምመሰልና። ትርጓሜ ትንቢተ ኢሳይያስ ነቢይ ስማ ሰማይ ወአጽምዒ ምድር እስመ እግዚአብሔር ነበበ ዘንተ ወይቤ ይተረጉም በከመ ይሰምዑ መላእክት ነገረ እግዚአብሔር ወይተልውዎ በፍርሃት ወበረአድ ከማሁ ይደሉ ካዕበ ለደቂቀ እጓለ እመሕያው ከመ ያጽምዑ ለሰሚዐ ቃለ እግዚአብሔር ወይቀብዎ በአልባቢሆሙ እስመ ብሂሎቱሰ ሰማይ ወምድር ይተረጉም እለ ይነብሩ ሰማየ ወምድረ ወይቤ ውሉደ ወለድኩ ወአልሃቅኩ ወእሙንቱሰ አለውኒ ይተረጉም ውእቶም ይሂ ደቂቀ እስራኤል እስመ አቅረቦሙ ኀቤሁ ዘእንበለ ኩሎሙ አሕዛብ ወኮኖሙ ሎሙ ከመ አብ መሃኪ ወአልዓሎሙ ዲበ ጸሮሙ ወእምድኅረ ውእቱ ይአምኑ ቦቱ ወአግብኡ መድኃኒሆሙ ሎሞት በቅንዓቶሙ ላዕሌሁ ወይቤ ላሂመ አእመረ ዘአጥረዮ ወአድግኒ ምቅማሆ ወቤተ እግዚኡ እስራኤልሰ ኢያእመሩኒ ይተረጉም ከመ ለእመ ኮነ እንስሳ እንተ አልቦቱ ልብ ቆመ ሀበ ወሰን ዘሰርዖ ውእቱ እግዚአብሔር ወዘሰ አክበሮ በልቡና ወአግረረ ሎቱ ኩሎ ዘኮነ ክህዶ ወሃለፈ ትእዛዞ ወበእንተ ዝንቱ ዘለፎሙ ነቢይ ዘበእንስሳ ይቤ ወሕዝብየኒ ይጠየቁኒ ይተረጉም ከመ ውእቶሙ ኀደጉ እምኔሆሙ አእምሮ ወኮኑ አብዳነ ውስተ አእምሮ ፈጣሪሆሙ ወይቤ አሌሎ ለሕዝብ ኃጥእ ዘሙሉእ አመፃ ዘርአ እኩያን ወውሉደ ጽልህዋን ወሃበ ወይሌ ለሕዝብ አይሁድ ወስመ ኮኑ ውእቶሙ ሙሉአነ ህሊና እኪት ላዕለ መድኃኒሆሙ ይቤ ዘርእ እኩያን ወውሉድ ጽልዋን አኮ ዘርአ እኩያን ዘእምኀቤሁ ለአብርሃም ዳእሙ ዘርአ እኩይ ዲያብሎስ አቡሆሙ እስመ ተወልዱ እምኔሁ በገቢረ ፈቃዱ ለቱ ወበእንተ ውእትቼ ይቤ በወንጌል ቅዱስ አንቱሙሰ እምአቡክሙ ሰይጣን ወፍትወቶ ለአብክሙ ትፈቅዱ ትግበሩ ወአጠየቀ ከመ ኩሉ ዘይገብር ምኑነ ኮነ ተወልደ እምሰይጣን ወኩሉ ዘይገብር ትሩፋተ ኮነ ተወልደ እምእግዚአብሔር ወመሰረተ ትሩፋት ሃይማኖት ዘእግዚእነ ኢየሱስ ክርስቶስ መይብል ሐዋርያ ወኩሉ ዘይአምን ከመ ኢየሱስ ክርስቶስ ውእቱ ተወልደ ውእቱ እምእግዚአብሔር ወበከመ ይቤ ካዕበ ሐዋርያ ወኩሉ ዘተወልደ እምእግዚአብሔር ይገብራ ለኃጢአት በእንተ ዘርእ ዘይነብር ቦቱ ወኢይክል አብሶ እስመ እምእግዚአብሔር ተወልደ ወበእንተ ዝንቱ ይትአወቁ እሙራነ ደቂቀ እስራኤል ወደቂቀ ጋኔን እሙራነ ደቂቀ እግዚአብሔር ወደቂቀ ጋኔን ይቤጽ ውሉድ ጽልህዋን ይተረጉም ውእተ ከመ ናፈቁ ውእቶሙ ላዕለ እግዚእ በአልዮቶሙ ሎቱ ወኢተለውዎ ለእግዚአብሔር ወተለውዎ ለሰይጣን በተአዘዞቶሙ ሎቱ ይቤ ወኀደግዎሙ ለእግዚአብሔር ወአማዕክምዎ ለቅዱሰ እስራኤል ይተረጉም ከመ ተአተቱ እምአልባቢሆሙ ፍርሃተ እግዚአብሔር ወኀደጉ ትእዛዛቲሁ ለእግዚአብሔር ወሕግጋቲሁ ካዕበ አምዕዎ በምግባራቲሆሙ ርኩሳት ወይቤ ይእዜኒ ይትሜጠው ቁስላተ እስመ ይዌስኩ ኃጢአተ በዲበ ኃጢአት ይተረጉም ከመ ውእቱ በእንተ አዝልፈቶም ላዕለ ኃጣውእ ወህፀተ ሃይማኖቶም ወንስሐሆሙ እስመ ወሰኩ ኩሎ ዕለተ ኃጢአተ እስመ ዘያዘልፍ ላዕለ ኃጣውእ ኩሎ ሰዓተ ትትከአበት ላዕለ ኃጣውኢሁ ወበእንተ ውእቱ ይርህቅ እምእግዚአብሔር እምኔሆሙ ወያገባኦሙ ለዘኢይምህሮሙ ወኢይረክቡ ሕማማተ ወምንዳብያተ ወይቤ ኩሉ ርእስ ለሕማም ወኩሉ ልብ ለሐዘን እምእግር እስከ ርእስ ሕማም ወቁስላት ይተረጉም ርእሰ ወልበ ሀበ ካህናት ወመኳንንት ወጠቢባን ወነገሥት ወሲማን ወእግረ በእንተ ሕዝብ ወታሕተ እደዊሆሙ እስመ እግዚአብሔር ልዑል ይርህቅ እምኔሆሙ እስከ ያሃምሞሙ መዓት ለኩሎም እምሕዝብ እስከ ልዑል ወእመኮንን እስከ መስፍን ይቤ ወይጠይእዎ ወያጸምምዎ ይተረጉም ከመ አልቦ ዘይባልሆሙ እማእተ እግዚአብሔር ወኢይረክቦሙ በምንዳቤሆሙ ኑዛዜ ይቤ ምድርኩምኒ በድወት ወአህጉርኩምኒ ውእያ በእሳት ወለእክለ ባሕውርቲኩምኒ ጸር ይበልዖ በቅድሜክሙ ይተረጉም ዘንተ በእንተ ዘረከብዎ እምንጉሰ ሮም እስመ ውእቱ አውአየ አህጉሪሆሙ ወረሰየ ምድሮሙ መዝበረ ወአገቶሙ መብልአ ኩሎ እክለ ባሕውርቲሆሙ እንተሎሙ እንዘ ውእቶሙ እጉታን ወቀተለ መብዝሖቶሙ በሰይፍ ይቤ ወትተሃደግ ወለተ ጽዮን ከመ ልገተ አቃሜ ቀምህ ወከመ ሀገር ቅትልት ይተረጉም ከመ እለ ኮኑ ወአምኑ
አቀቦም እግዚአብሔር እምአፈ ሰይፍ ወኮኑ ልዑላነ ውስተ ማእከሎም ለደቂቀ እስራኤል ዘውእቶም ወይን ወይቤ ሰብአኮ እግዚአብሔር ጸባኦት ዘአትረፈ ለነ ዘርአ ከመ ሰዶም እምኮነ ወከመ ገሞራ እመሰልነ ይተረጉም ከመ እግዚእ ኢያህጉሎሙ ለኩሎሙ ዳእሙ ተርፈ ዘርእ እምኔሆሙ በእንተ ሕጸተ ኃጢአቶሙ ወበእንተ አእምሮቱ ወበእንተ ተመይጠቶሙ ሀቤሁ በሃይማኖቶሙ ቦቱ እምድኅረ ውእቱ ወዛቲ ይእቲ ዘርእ እንተዘከራ ነቢይ ወንስአሎ ለእግዚእነ ከመ ያርህቅ እምኔነ መዓቶ ወይሳሃል ላዕሌነ በምህረቱ ሎቱ ስብሐት ለዓለመ ዓለም ወያነቅሐነ ለገቢረ ፈቃዱ አሜን። ነቢይ ኢሳይያስ ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን አሜን። እግዚአብሔር ልዑል እዩ ኣብ ላዕሊ ይነብር እዩ እሞ ንጽዮን ብፍርድን ጽድቅን መሊእዋ ኣሎ። ኣብ ዘመናትራ ህድኣትን ብዝሒ ምድሓንን ጥበብን ፍልጠትን ክኸውን እዩ። ምፍራህ እግዚኣብሔር ከዓ መዝረቡ እዩ። እንሆ ጀጋንኦም ኣብ ወጻኢ ይጭድሩ፣ ልኡኻት ሰላም ከዓ ኣምሪሮም ይበኽዩ ኣለዉ። መገድታት ባደመ፣ ሓላፍ መገዲ ተሳነ፣ ኪዳን ጠለመ፣ ከተማታት ነዓቐ፣ ንሰብ ገለ እኳ ኣይቋጽሮን። እታ ሃገር ሓዘነትን ሓስየትን፣ ሊባኖስ ሓፈረትን ነቐጸትን፣ ሳሮን ከም ምድረ በዳ ኾነት፣ ባሳንን ቀርሜሎስን ድማ ቆጽሉ ረገፈ። እግዚአብሔር ግና ሕጂ ክትንስእ፣ ሕጂ ክለዓል፣ ሕጂ ልዕል ክብል እየ ይብል ኣሎ። ሳዕሪ ትጠንሱ፣ ሓሰር ከዓ ክትወልዱ ኢኹም። ትንፋስኩም ዝበልዓኩም ሓዊ እዩ። ህዝብታት ከምቲ ብሓዊ ዝነደደ ኖራ ይነዱ፣ ከምቲ ኣብ ሓዊ ሞኽ ዝብል ቈጥቋጥ እሾኽ ይኾኑ። ኣቱም ኣብ ርሑቕ ዘለኹም ዝገበርክዎስ ስምዑ፣ ኣቱም ቀረባ ዘለኹም ከዓ ስልጣነይ ፍለጡ። ኣብ ጽዮን ዘለዉ ኃጢአተኛታት ይስንብዱ ኣለዉ፣ ንረሲኣን ድማ ራዕዲ ይሕዞም ኣሎ። ካባናስ ምስ ዝበልዕ ሓዊ ክነብር ዝኽእል መን እዩ? ካባናኸ ምስ ናይ ዘለዓለም ባርዕ ክነብር ዝኽእል መን እዩ? እቲ ብጽድቂ ዝመላለስን ቅንዕና ዝዛረብን ረብሓ ምጭኳን ዝንዕ መማለዲ ከይቅበል ድማ ኢዱ ዝንዝንዝ ብናይ ምኽዓው ደም ከይሰምዕ ከዓ ኣእዛኑ ዝውትፍ ከይርእይውን ኣዒንቱ ዝዕምትሲ ንሱ ኣብ በረኻ ክነብር ኣኻውሕ እምባታት ከዓ ጸግዑ ክኸውን እንጌራኡ ክርከብ ማዩውን ሓዋሩ ኣይክነጽፍን እዩ። ኣዒንተኻ ንንጉስ ብጽባቒኡ ክርእያኦ ርሑቕ ሰፊሕ ሃገር ከዓ ክምልከታ እየን። ልበኻ ጸሓፊ ኣበይ ኣሎ? መዛኒ ኣበይ ኣሎ? ግምብታት ዝቖጸረስ ኣበይ ኣሎ? እናበለ ናብቲ ፍርሂ ክሓስብ እዩ። ነቲ ጨካን ህዝቢ፣ ነቲ ዘየስተውዕል ጭንቂ ዝቋንቋኡ፣ ነቲ ዘይስማዕ ወታእ ዝመልሓሱ ህዝቢ ኣይክትርእዮን ኢኻ። ንጽዮን ነታ ከተማ በዓላትና ተመልከታ። ኣዒንተኻ ንኢየሩሳሌም ነታ ህድእቲ ማሕደር ዘይትዛናበል ድንኳን መታኽላ ንሓዋሩ ዘይምንቆስ ኣግማል ከዓ ከቶ ዘይብተኽ ክርእያ እየን። ኣብኣ እውን እግዚኣብሔር በታ ርሒብ ርህባታትን ወሓይዝን ኮይኑ ብግርማኡ ምሳናት ክኸውን እዩ። ብመቕዘፍ እትምራሕ መርከብ ኣይትኣትዋን፣ ዓባይ መርከብ ከዓ ኣይትሓልፋን። እግዚአብሔር ፈራዲና፣ እግዚአብሔር ሓጋጅ ሕግና እዩ። እግዚአብሔር ንጉስና እዩ እሞ ንሱ ከድሕነና እዩ።
ምዕራፍ 29 ክሳብ መፈጸምታ ምዕራፍ 22 ካብ ፍቕዲ 29 ክሳብ መፈጸምታ ምዕራፍ 23 ካብ 1 ክሳብ 6 ነቢይ ኤርምያስ ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን ኣሜን። ኣቲ ሃገር ቃል እግዚኣብሔር ስምዒ ሓደ እኳ ካብ ዘርኡ ርህይዎ ኣብ ዝፋን ዳዊት ዝቕመጥ ኣብ ይሁዳ ከዓ ዝነግስ የልዎን እሞ ነዚ ሰብኣይ እዚ ከም መኻን ብዕለቱ ከም ዘይረሃቦ ሰብ ኢልኩም ፀሓፉ ይብል እግዚኣብሔር። እቶም ነባጊዕ መጓሰይ ክዘጥፉን ዝዘርውን ጓሶትወይ ሎሚ ይብል እግዚኣብሔር። ስለዚ ብዛዕባ እቶም ንህዝበይ ዝጓስዩ ጓሶት እግዚኣብሔር ኣምላኽ እስራኤል ከምዚ ይብል ኣሎ። ነባጊዐይ ዝዘረኹምዎንን ዘባረርኩምዎንን ግደን ዘይገበርኩም ንስኻትኩም ኢኹም። እንሆ ብሰሪ እከይ ተግባርኩም ከዓ ቃፅዓኩም እየ ይብል እግዚኣብሔር። ኣነ ከዓ ነተን ካብ ኣባጊዐይ ዝተረፋ ካብቲ ዝሰጎኩምዎን ኩሉ ሃገር ክእክበን ናብ መጓሲአን ድማ ክመልሰን እየ ክፈርያን ክበዝሓን እውን እየን። ዝጓስይወን ጋሶት ከተንስኣለን እየ። ድሕሪ እዚ ከዓ ኣይክፈርሓን ኣይክስንብዳን ገለ እኳ ኣይክስእናን እየን ይብል እግዚኣብሔር። እንሆ ንዳዊት ጻድቕ ጨንፈር ዘተንስኣለን መዓልትታት ይመጻ ኣለዋ። ንሱ ነጊሱ ክገዝእ ክቐንዖ ድማ እዩ። ኣብታ ሃገር ከዓ ፍርድን ጽድቅን ክወፅእ እዩ ይብል እግዚኣብሔር። ብዘመኑ ይሁዳ ክድሕን እስራኤል ከዓ ኣሰርሕዮ ክነብር እዩ። ዝስመየሉ ስም ከዓ እግዚኣብሔር ጻድቕና እዩ ክኸውን እዩ። ትርጓሜ ትንቢተ ኤርምያስ ነቢይ ምድር ስምዒ እስከ ሀበ ይብል ይነብር ተኣሚኖ ይቤ መተርጉም ምድር ስምዒ ቃል እግዚኣብሔር ኢኮነ ነቢይ ዘይብል በእንተ ምድር ባሕቲታ ኣላ በእንተ ጓለ እመሕያው እለ ይነብሩ ዲበ ምድር እስመ ኣኦቆሙ ከመ ያጽምዑ ለሰሚዐ ቃል እግዚአብሔር ዘይትነበብ ቦቱ በልሳኑ ይቤ ጸሐፊዮ ለዝንቱ ብእሲ ምኑን እስመ ኢይሴራህ በመዋዕሊሁ ወኢይሴራህ እምዘርኡ ዘይነብር ውስተ መንበረ ዳዊት መኮንነ እንከ ለይሁዳ ይተረጉም በእንተ ብእሲ ሀበ ነገሥተ እስራኤል ወለመኒ ተናገረ በእንተ አሐዱ እስመ ቃል የሃብሮሙ ለኩሎሙ ወካዕበ ለዝ ብእሲ ምኑን ዘውእቱ ገብሩ ምኑናተ ቅድመ እግዚአብሔር ወአስምዑ ላዕሌሆሙ ነቢያት በመጻሕፍቲሆሙ ከመ እኩያን ወምኑናን ውእቶሙ ይቤ ወኢይከውን ሎቱ ዘርእ እምከርሱ ይተረጉም ከመ እምድኅረ ምጽአተ ክርስቶስ ኢኮነ ሎሙ መንግሥት ወኢይሴፈው እምዘርኦሙ ዘይነግሥ ላዕሌሆሙ ይቤ ወኢይነብር እምይእዜ መኮንን ላዕለ ቤተ ይሁዳ ወኢ ለካልኡ ይቤ ሰይሌ ለኖሎት ቀታልያን እለ ትዘርኡ አባግዓ መሬትየ ይተረጉም በእንተ ኖሎት ሀበ ካህናት ወምእመናን ወዘለ ደቂቀ እስራኤል እስመ በቅንዓቶሙ አይጐሉ ነፍሳቲሆሙ ወነፍሳተ መሬቶሙ እስመ ለመሬቶሙሰ ኮነ ያስተርኢ ሎቱ ጽድቅ ወአምኑ በክርስቶስ ወኮኑ ያጸንዕዎሙ ወያጌብርዎሙ ከመ ይካህድዎ ሎቱ ወይቤልዎሙ ርኢክሙኑ ከማሃዱሂ እምጸሐፍት ወእምካህናት ዘአምነ ቦቱ እንበለ ዘኢየአምር መጽሐፈ ወአይረሙ እመ በዘ አምነ በክርስቶስ ያውፅዎ ምኵራቦሙ ይቤ በእንተ ዝንቱ ከመዝ ይቤ እግዚአብሔር ለእለ ይርእይዎሙ ለሕዝብ አንትሙ ዘረብክሙ አባግየ ወሰደድክምዎሙ ወኢወሃይክምዎሙ ናሁ አነ እትቤቀለክሙ በከመ እከየ ምግባሪክሙ ይተረጉም ከመ እግዚአብሔር ይትቤቀል እምአርእስት እለ ያማስኑ አልባበ ሕዝቦሙ
ወያገብርዎሙ ከመ ይግበሩ ተአድዎ ጽድቅ ወያጐይዎሙ ፈቃደ እግዚአብሔር ወይፈቀዱ ከመ ይዋሃይዎሙ ወይሚጥዎሙ ሀበ አእምሮ እግዚአብሔር ልዑል ይቤ ወትቤቀለክሙ በከመ ከየምግባሪክሙ ዝውቱ ዘይፈድዮ በእንተ ኃጣውኢሆሙ ወበእንተ ኃጣውአ ልቦሙ እስመ ይጠይእዎሙ በትምህርት አምላካዊት ይቤ እግዚእነ አነ ካይበ እከውኖሙ ለእለ ተርፉ ህዝቤ አስተጋብኦሙ ኩላ ምድር እለ ተክህወ ውስቴታ ወአስተጋብኦሙ ሀበ ጽዮቶሙ ወይበዝሁ ወይትባዝሁ ይተረጎም ከመ ሶበ መጽአ እግዚእነ ኢየሱስ ክርስቶስ አስተጋብኦሙ ለኩሎም አሕዛብ እለ ክእዋን ውስተ ኩሉ እልጻቅዕ ወኮኑ አሃደ ህዝበ በስሙ ወውእቱ በከመ ቃሉ በውስተ ወንጌል ቅዱስ ወብየ አባግዕ ካልአት ዘይኮና ዝንቱ መርኤት ወይደልዎን ከመ ያምጽኦን ወይሰማ ቃልየ ወይከውና አሃደ መርኤተ ለአሃዱ ኖላዊ ይቤ ወሰይም ሎሙ ኖሎተ እለ ያርእይዎሙ ወይፈርሁ እንከ ሚዜ ወይደነግጹ ይተረጎም በእንተ ኖሎት ሀበ አርድእት እስመ ሴሞሙ ኖሎተ ለዓለመ ኃይምናን ቦቱ ወይከውን እምይዜ ፍርሃት ወይደነግጹ ይተረጎም ከመ ኢኮነ ግብሮሙ ለአርድእት ምስለ ሕዝብ እስመ ግብረ ሊቃነ አይሁድ ኮኑ ይሃውክዎሙ በህገጊሆሙ ወያማስኑ ባቲ ልቡናቲሆሙ ወሐዋርያትሰ ትሩፋን እስመ በሃማን ኖሎት እሙንቱ እስመ ለእመ ርእይዎ ለአሐዱ ዘተሃጉለ ኢየሃድግዎ ካበ ይድየለዉ ለአግቦቱ ሀበ መርኤት ነባቢ በትምህርታቲሆሙ ማህየውያት ይቤ ይመጽእ መዋዕል ይቤ እግዚአብሔር አቀውም ቃልየ እንተ ተካየድኩ ኪሃ ለኢየሩሳሌም ወቤተ ይሁዳ ይተረጉም በእንተ ዝንቱ በእንተ ትስጉተ አምላክ ቃል ዘተሰገወ እምዘርአ ዳዊት ወይሁዳ ይቤ ዘተካየድኩ ይተረጉም መሃለ ወይቤ ኪያሁ ለዳዊት እስመ ፍሬ ከርስከ አነብር ዲበ መንበርከ ይቤ ወበውእቱ መዋዕል አቀውም ለዳዊት ሰርጸ ጽድቅ ውእቱኬ በከመ ዘከርነ በእንተ እግዚእነ ኢየሱስ ክርስቶስ እስመ ውእቱ ሰርጸ ጽድቅ ወውእቱ እምዘርአ ዳዊት በመዋዕሊሁ ይድህን ይሁዳ ወእስራኤልኒ ይነብር ተአሚኖ ይተረጉም ከመ እለ ይአምኑ በክርስቶስ ይድህኑ እሙንቱ እምኩሉ ኃጣውኢሆሙ ወያሃድሮሙ ውስተ ገነተ ትፍስሕት እስመ አብርሃም አብሆሙ ወውእቶሙ ተአሚኖሙ በጽአቶሙ እምዝንቱ ዓለም ወውእቶሙ ንጹሐኒሆሙ እምርሳት ኃጢአት። ስብሐት ለእግዚእነ ኢየሱስ ክርስቶስ እስከ ለዓለመ ዓለም አሜን። ትንቢት ኤርምያስ ምዕራፍ 12 ካብ ፍቅዲ 1 ስጋብ 8 ነቢ ኤርምያስ ዝተንበዮ ትንቢት በረኸቱ ምስ ኩሉና ንዘለዓለም ይኹን ኣሜን።
ጎይታይ እንተተመጎትኩኻ እኳ ንስኻ ጻድቕ ኢኻ። ምሳናይ እዚ እውን ብዘይ ፍርዲ ክዛረበካ እደሊ ኣለኹ። ስለምንታይ እዩ መገዲ ረሲኣን ዝሰልጥ? ስለምንታይ ከ ኩሎም ጠለምትስ ዕድል ዝኾነሎም? ተኸላኪዮም እሞ ሱር ሰደዱ፣ ዓብዩ እሞ ፍረውን ፈረዩ። ንስኻ ፍረውን ፈርዩ። ንስኻ ካብ ኣፎም ቀረባ ኢኻ፣ ካብ ኩላሊቶም ግና ርሑቕ ኢኻ። ንስኻ ግና ኦ እግዚኣብሔር ትፈልጠኒ ትርእየኒ፣ ልበይ ከዓ ንስኻ ከመይ ምዃኑ ትምርምር ኢኻ። ከም ኣባጊዕ ንመሕረዲ ጓሶታቶም ንመዓልቲ መሕረዲ እውን ፈልዮም። እታ ሃገር ክሳዕ መዓዝ ክትሓዝን? ክሳዕ መዓስከ ሳዕሪ ኩሉ መሮር ክነቅጽ እዩ? ንሳቶም መወዳእታና ኣይክርኢን እዩ ስለ ዝበሉ ብሰሪ እከይ ናቶም ኣብ ዘይነብሩ እንስሳን ኣዕዋፍን ይጠፍኡ ኣለዉ። ምስ ኣጋር ተቐዳዲምካ ከም ዘድኸሙኻ ከመይ ኢልካ ደኣ ምስ ኣፍራስ ክትቀዳደም ኢኻ ኣብ ሃገር ሰላም እንተ ኣመንካ? ኣብ ትዕቢት ዮርዳኖስ ደኣኸ እንታይ ክትገብር ኢኻ? እንሆ ኣሕዋትካን ቤት ኣቦኻን እኳ ጠሊሞሙኻ እዮም፣ ኣፎም መሊኦም ድማ ደድሕሪኻ ይጭድሩ ኣለዉ። ብጥዑም ቃል እንተ ተዛረብኻውን ኣይትእመኖም። ቤተይ ሓደግኩ፣ ርስተይ ለቐቅኩ፣ ነቲ ነፍሰይ ትብህጎስ ኣብ ኢድ ጸላእታ ወፈኹ። ርስተይ ከምቲ ኣብ ዱር ዘሎ ኣንበሳ ኩነኒ፣ ጓዚሙለይ እዩ እሞ ጸላእክዎ። ጥበብ ሰሎሞን ምዕራፍ 2 ካብ 13 ክሳብ ፍጻሜ። ጥበበኛ ሰሎሞን ዝጸሓፎ በረኸቱ ምስክልናን ዘላለም ይኹን ኣሜን። ንኣምላኽ ፈልጦ እዩ ዝብል ንገዛእ ርእሱ ግን ከዓ ወዲ እግዚኣብሔር ኢሉ ይጽውዕ። ንሱ ንሓሳባትና ብምሉእ እዩ ዝቃወሞ። ምርኣዩ ጥራይ ንዓና ስቓይ እዩ። ከመይ ኣካይድኡ ምስ ካልኦት ኣይመሳሰልን እዩ። ተግባሩ ድማ ፍሉይ እዩ። ንሕና ብኡ ብልሽዋት ኢና። ንኹሉ ተግባርና ከዓ ከም ንርኹስ ነገር ገይሩ ይቖጥሮ። ናይ ጻድቃን መወዳእታ ሓጎስ ከም ዝኾነ ይዛረብ። እግዚኣብሔር ኣቦይ እዩ እናበለ ከዓ ይምካሕ። እስከ ዘረባኡ ሓቂ እንተኾይኑ ንርአ። እስከ ናይ መወዳእታ ህይወቱ እንታይ ከም ዝኸውን ንርአ። እቲ ጻድቕ ሰብ ወዲ ኣምላኽ እንተ ደኣ ኮይኑ ኣምላኽ ከርድኦ እዩ፣ ካብ ኢድ ጠላእቱ ድማ ከድሕኖ እዩ። ዕጉስ ዓቃልን ምዃኑ ክንፈልጥ ንዑ ብጸርፊ ብስቓይን ፈትኖ። ከምቲ ንሱ ዝብሎ ኣምላኽ እንተ ኣድሓኖ ምንቲ ክንርኢ ድማ ንዑ ንሕፍረት ዘለዎ ሞት ክምውት ንፈርዶ። ክፉኣት ሰባት ከምዚ ኢሎም እዮም ዝሓስቡ፣ ግና ብናይ ባዕሎም ክፍኣት ዝዓወሩ ሞት ግጉይን ሰባትን እዮም። ንሳቶም ነቲ ሕቡእ ምስጢር ኣምላኽ ዝተረድኡ ቅዱስ ህይወት ዓስቢ ከም ዘለዎ ዘይተተስፈዉ ንጹህ ህይወት ዋጋ ከም ዘለዎ ዘይፈልጡ ሰባት እዮም። እግዚኣብሔር ንሰብ ዘይመውት ገይሩ እዩ ፈጢርዎ፣ እወ ብመልክዑ ዘለኣለማዊ ገይሩ እዩ ፈጢርዎ። ሞት ግና ብቕንዓት ሰይጣን እያ ናብ ዓለም ዝኣትወት። እቶም ዝሞቱ ከዓ እቶም ናቱ ዘበሉ ጥራሕ እዮም።
ዘካርያስ 11 ዘካርያስ 11 ካብ 11 ክሳብ 14 ነቢይ ዘካርያስ ዝተነብዮ ትንቢት በረኸቱ ምስ ኩላትና ንዘለኣለም ይኹን ኣሜን። በታ መዓልቲ እቲኣ ፈረሰ በዚ እውን እንተ ናባይ ዘስተብህል ዝነበራ ድኻታት እታ መጓሰ ዋጋይ እታ መጓሰ ቃል እግዚኣብሔር ምዃኑ ፈለጣ። ኣነ ድማ ንዒንትኹም ባህ እንተ ኣበልኩምሲ ዋጋይ ሃቡኒ እንተ ዘይኮነስ ሕደግዎ በልክዎም። ንሳቶም ንዋጋይ 30 ብሩር መዘኑ። እግዚኣብሔር ከዓ ነቲ ዝገምገሙለይ ክብሪ ገማግም ናብ ስራሕ መሬት ደርብዮ በለኒ። ኣነ ድማ ነቲ 30 ብሩር ወሲደ ኣብ ቤት እግዚኣብሔር ናብቲ ሰራሕ መሬት ደርበኽዎ። ሽዑ ነቲ ኣብ መንጎ ይሁዳን እስራኤልን ዘሎ ሕውነት ከፍርስ ነታ ስምረት ዝበልክዎ ካልኣይቲ በትረይ ሰበርክዎ። Micah chapter 7, verses 2 to 8. From Micah the prophet, may his blessings be with us. Amen. For the God fearing man has perished from the earth, and there is no one upright among the men. They all lie in wait, even unto blood. Each one grievously oppresses his neighbor. They prepare their hands for evil. The prince demands a gift, and the judge speaks flattering words. It is the desire of their soul. Thus I shall take away their good things as the moth who eats away, and as one proceeding by the rule in the day of the watch. Allies, allies, the time of your riches is come. Now shall be their limitation. Do not trust in friends, nor put your hope in those who govern. Be aware of your wife, and do not tell her anything. For a son dishonors his father, a daughter will rise up against her mother, a daughter-in-law against her mother-in-law. A man's enemies are all the people of his own house, but I will look to the Lord. I will wait for God, my Savior, for my God will hear me. Do not rejoice over me, O my enemy, for though I have fallen, yet I will arise. Because even if I should sit in darkness, the Lord will be a light to me. Amos chapter 2 verses 1 to the end, and chapter 3 verses 1 to 7. From Amos the prophet, may his blessings be with us. Amen. Thus says the Lord, for 3 sins of Moab, and for 4 I shall not turn away its punishment. For he burned the bones of the king of Edom to ashes. Therefore I shall send a fire against Moab, and it will consume the foundations of their cities. And in helplessness Moab shall die with shouting and with the sound of a trumpet. I shall put to death the judge from her midst, and slay all her princes with him, says the Lord. Thus says the Lord, for 3 sins of the sons of Judah, and for 4 I shall not turn away its punishment, for they rejected the law of the Lord and did not keep his ordinances. And the vain idols made by their fathers led them astray. These were lies their fathers followed. So I shall send a fire upon Judah, and they shall devour the foundations of Jerusalem. Thus says the Lord, for 3 sins of Israel, and for 4 I shall not turn away its punishment. For they sold the righteous for silver, and the poor for a pair of sandals. They trample the heads of the poor into the dust of the earth, and turn away the afflicted, and pervert the way of the humble. A son and his father go in to the same handmaiden in order to profane the name of their God. And having bound their clothes with cords, they made curtains by the altar, and they drink wine gained through false accusations in the house of their God. Yet it was I who destroyed the Amorite before them, whose height was like the height of the cedars, and who was as strong as an oak tree. It was I who dried up his fruit from above, and his roots beneath the ground. And it was I who brought you up out of the land of Egypt, and led you 40 years through the wilderness, that you would inherit the land of the Amorite.
I took some of your sons as prophets and some of your young men to be consecrated. Is this not so, O you children of Israel, says the Lord? But you gave the consecrated ones wine to drink and commanded the prophets, saying, Do not prophesy. Behold, for this reason I weigh you down, just as a wagon being filled with sheaves is weighed down. Therefore, escape will be totally lost to the swift, and the strong will certainly lose his strength, and the warrior will in no way be able to save his life. The archer will not stand his ground, and the swift foot will not escape danger, and the horseman will be completely unable to save his life. The strong will find no confidence in the strength, the naked will flee away in that day, says the Lord. O house of Israel, hear this word the Lord has spoken against you, against the whole family which I brought up from the land of Egypt, saying, Out of all the families of the earth I have especially known you. Therefore I shall exact vengeance upon you for all your sins. If two people walk together, will each one not come to know the other? Will a lion roar from his lair in the forest if he has no prey? Will a lion's whelp cry out from his den if he has nothing? Will a bird fall to the earth without a fowler? Will a snare be sprung if it has caught nothing? If a trumpet is sounded in a city, will not the people be alarmed? If evil should be in a city, has not the Lord brought it? For the Lord God does nothing unless he reveals instruction to his servants, the prophets. በረኸቱ ምስ ኩልና ንዘለኣለም ይኹን ኣሜን። እቶም ኣብ ሰማርያ ዝነብሩ ስለቲ ብተይ ቤተአዌን ይፍርሁ፣ ክብረቱ ካብኡ ስለ ዝኸደ እቲ ህዝቢ ንዕኡ ይሓዝነሉ። እቶም ካህናት ጣዖታት ስሊኡ የንቀጥቅጡ ጣዖታት ድማ ስሊኡ የንቀጥቅጡ። ስኳን ንጉስ ያሬብ ክወሃቦ ናብ ኣሶር ይወስዶ። ኤፍሬም ይሓፍር፣ እስራኤል ከዓ ብምኽሩ ይሓንኽ። ሰማርያ ምስ ንጉስ ከም ዓፋራ ኣብ ልዕሊኡ ማይ ትጠፍእ። እቲ በረኸት ቦታ እውን ሓጢኣት እስራኤል ይጠፍእ። ኣብ ልዕሊ መሰዊኡ ኦም እሾኽን ተኾርባን ይበቁል። ንሳቶም ከዓ ነኽራን ከደኑ፣ ንኹርባታት ድማ ወደቁና ይብልዎም። ወእስራኤል ካብ መዓት ጊብዓ ጀሚርካ ሓጢኣት ገበርካ። ንሳቶም ኣብኡ ቆሙ፣ እቲ ኣብ ደቂ ኣበሳ ዝኾነ ውግእ ኣብ ጊብዓ ይረኽብዎ እዮም። ተግሳጽ ዘዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም። ምንተ ንብል ኦ አሃውየ ፍቁራን በእንተ ዘክህደ ይሁዳ ዘአግብኦ ለእግዚኡ ይብል አሃዱ መጽሐፍ አሃዱ ማእሰርቱ ወክልኤቱ ዘውእቱ ይሁዳ አስቆረታዊ ሆረ ሀበ ሊቀ ካህናት ወይቤሎሙ ሚመጠነ ትሁብኒ እመለክሙ አገቦ ወተናገሩ የሃብዎ 30 ቡርረ ዝውእቱ ስርው ለኩሉ እከይ እስመ ፈተወ ሴጠ መምህሩ ስርዋ ለእኪት አፍቅሮ ብሩር ወይእት እመኩሉ እኪት ወእመኩሉ ሰይጣን ወነፍሳት ዘተአስሩ ባቲ ይሰክሩ ወየአብዱ ወይትመየጡ ያእምሩ አሃደ ወየሃድጉ ህገ ምግባሮሙ ወይከውን ልቦሙ ዝሉፈ ወእንቡዘ ወቅጥቁጠ ወእቡደ ነጽሩ ሚመጠን ሰናይተ ብሩር ዘነስአት እምነ ይሁዳ እስመ እግዚእነ ኢየሱስ ክርስቶስ ኮነ ይነገሮሙ ለዝልፉ በእንተ መንግሥተ ሰማያት ወበእንተ ገሃነም ወያእምሮሙ ኩነኔ ዘኃጥኣን ወይንእዶ ለኩሉ ዘይጠብእ በእንተ መድኃኒተ ነፍሱ ወለነኒ ያድኅነነ በብዝኃ ምሕረቱ
كما نتقادل ونتبادل ونرز بأنت مدهانيت نفسنا آميننا كيهوذا كأوى دم بأنت أنا ونك أو دمنا بأنت أجزينا يس كريستوس مدهانينا لو تسبهات بأفا كلنا لعلم علم ሃይማኖት አበው 16 ካብ ፍቅዲ ሓደ ስጋ 10 8 ካብ 24 ስጋ 32 ኣብ ንቅያ ንዝተጋብኡ ማሕበር ኣፍ ጉባኤ ዝኾነ ናይ እስክንድርያ ሊቀ ጳጳሳትን እለእስክንድሮስን ናይ ምስጢር ስጋዊ ነገር ኣብ ዝዛረብ ድርሳትን ከም ዝበለ እግዚኣብሔር ቃል ናብዚ ዓለም እዚ ክመጽእ ካብ ቅድስቲ ድንግል ማርያም ስጋ ንኽወሃድ እንታይ እትግሆ ብኣጭርቕትን ዝኽጥቕለልን ኣብ ደንበ ንኽድርበን ከምኡ እውን ካብ ቅድስቲ ድንግል ፃባ ንኽጠቢ ኣብ ዮርዳኖስ እውን ንኽጥመቕሲ እንታይ እተግሆ መፍረስ ሕጊ ዝኾነ ጲላጦስ ንኽሳለቕሉ ኣብ መስቀል ንኽስቀል ኣብ መቓብር ንኽቕበር ኣብ ሳልሳይ መዓልቱ ንኽትንስእ እንታይ እተግሆ ብፍዳ ተታሒዙ ዝነበረና ንኣና ንኽድሕኖን ኣይኮነን ዳግማዊ እውን ብዛዕባ ናይ ጎይታ ነገር ሕማሙ ኣብ ዝተዛረበሉ ድርሳት እዚ ቅዱስ ኣቦ እለእስክንድሮስ ከም ዝበለ ብኡ ንዘይንገር ነዚ ሓድሽ ምስጢር እዚ ኣድንቖትን ይግባእ ነቲ ፈራዲ ፈረዶ ነቲ ካብ ማእሰር ሓጢኣት ዝፈትሕ ኣሰርዎ ነቲ ንዓለም ዝሕዝ ንዕኡ ሓዝዎ ንሰብ ሂወት ዝህብ ንዕኡ ሓሞት ኣስተይዎ እቲ ዘድሕኖም ሞተ እቲ ንምሞት ዘተንስእ ተቐብረ ኣብ ሰማይ ዘሎ ሓይላት ተደነቑ እቶም መላእኽቲ እውን ብተደመ ፈዘዙ እቶም ኣብ ልዕሊ ፍጡራትን ዝተሸሙ ኩሎም ኣንቀጥቀጡ ኩሎም ፍጡራት እውን ተደነቑ እቶም ይሁዳ እውን እቲ ገዛኢ እንሆ በሉ ንሱ ግን ስቕ ኢሉ መከራ ተቐበለ እቲ ዘይረአ ተራእየ በይናይ ዕዳ እዩ እውን ኣይበለን እቲ ዘይተሓዝ ተታሕዘ ግና ኣይተቖጥዐን እቲ ዘይሓምም ሓመመ ግና ኣይተበቀለን እቲ ዘይመውት ንሱ ብፍቓዱ ሞተ ሓራ ይኹን ኢሉ እውን ኣብ መቓብር ሓደረ ኩሉ ፍጥረት ኣድነቐ ከመይ ዘይሓመመ ንሱ ምእንቲ ሰብ መከራ ተቐበለ ኣብ ልዕሊ መኳንንትን ዝፈርድ ንዕኡ ፈረድዎ ነቲ ዘይረአ ዕርቃኑ ተሰቒሉ ረኣይዎ ነቲ ዘይመውትን ቀተልዎ እቲ ሰማያዊ ኣብ መቓብር ተቐብረ ሰማዕታ ብዝተላዕሉ 903 ዓመትን ናይ እለእስክንድርዮ ሊቀ ጳጳሳት ኣቦና ኣባ ዘካርያስ ናይ ኣብ እንዶቅያን ሊቀ ጳጳሳትን ኣባ ዮሃንስን ጽሒፉ ካብ ዝለኣኾ መልእኽቲ ንሕናስ ሎሚ ብጎይታና ብፈጣርና በናሓይና ኢየሱስ ክርስቶስ ሓጋዝነትን ካልነትን ብዘይ ምፍልላይ ብዘይ ምክፍፋል ሓደ ልቢ ሓደ ኣፍ ኮይና ንኣመን ኢና ከምኡ እውን ብጥበብ ፍልጠት ፀኒዕና በቲ ንኩሉ ዝርአ ዘይርአን ፍጥረታት ዝፈጠረ ንኩሉ ዝገዝእ ሓደ ኣምላኽ ኣብ በቲ ቀዳምን ሰዓብን ዘይብሉ ሓደ ወዱ ጎይታና ኢየሱስ ክርስቶስ ከምኡውን ድማ በቲ ሂወት ዝዕድል ጎይታና መንፈስ ቅዱስ ንኣመን ስላሴ ብሓደ ክብሪ ብሓደ መለኮት ብሓደ ባህሪ ፍጹም ብዘይ ምፍልላይ ሓደ ዝኾኑ ንጹሃን ባህሪ ሰለስተ ኣካላት እዮም ፍጥረት ብምፍጣር ብክህልነትን ሓደ ኣምላኽ ክኸውን ከሎ ናይ ሰለስተ ኣካላትን ሰለስተ ገጻትን ጎይትነትን ሓደ እዩ ስልጣኖም ሓደ እዩ ኣነባብሮም ሓደ እዩ ኣገዛዝኦም ሓደ እዩ ክብሮም ሓንቲ እያ ምኽሮም እውን ሓንቲ እያ መንግስቶም ሓደ እዩ እዚኣቶም ከዓ ኣብኣ ወልድ መንፈስ ቅዱስ እዮም መንፈስ ቅዱስ ምስ ኣብን ወልድን ሓደ ምዃን ኣብ ቅዱስ ወንጌሉ ጎይታና ኢየሱስ ክርስቶስ ንደቀ መዛሙርቱ ከማይ ካልእ ብካልእ ፍሉይ ዝኾነ ጴራቅላጦስ ምእንቲ ክሰደልኩም ኣነ ነቦ ክልምኖ እየ ብምባል ገሊጹሎም እዩ እምበኣር እቶም ንመንፈስ ቅዱስ ክብርን ምስጋናን ዘቕርቡ መቕደንዮስን ኣብ ሰሊድዮስን ሕጂ ይሓፍሩ ከማይ ካልእ ምባሉ ናይ ኣካላት ሰለስትነት የረድእ ከምኡ እውን እቲ ኣካላዊ ቃል ንጴራቅላጦስ ክሰደልኩም እየ ነቲ ቃላት ካባይ ወሲዱ ንውን ክነግረኩም እዩ ምባሉ በቲ ነቲ ኣብ ሓድነት መለኮት ዘሎ ሓድነት የምህረና ከምኡ እውን እዚ ቃል እዚ ነቶም መለኮት ሓደ ዝኾኑ ስሉስ ቅዱስ
ዝቃወሙ ሰዓብቲ ኣርዮስን ሰብልባስዮስን መናፍቃን ይዘልፎም። ንሕና ግን ንኣምኖ ኢና። ሓንቲ ምስጋና ነመስግኖ ብሓደ መለኮት ዘይምፍላይ ነምልኾ ሓንቲ ስግደት ንሰግደሎም። እቶም ነዞም ሰለስተ ኣካላት ብምብላፅን ዝከፋፈልዎም ብዘይ እዚ ንኻልእ ኣምላኽ ዘምልኹ ንኣምን ግን ብማሕበር ተወጊዞም ዝተፈለዩ ዝተጸልኡን እዮም። ሕጂ እውን ብዛዕባ ናይ መድሓኒን ዓለም ሰብ ምዃን ክንዛረብ ይግባእ። ንሱ ድማ ካብ ሰለስተ ኣካላት ሓደ ኣካል ዘይተፈጥረ ካብ ባህሪ ኣቦኡ ዘይተፈለየ ኣምላኽ ቃል እዩ። ንሕና ክርስቲያን ግና ብዘይ ጥርጥር ውልውልን በቲ ጥንቲ ዘይብሉ ቀዳማይ ወልዲ ዋህድን ንኣምን። ቃል እግዚአብሔር ኣብ ዘይውሰን ጎይትነቱ ምስ ኣብ ማዕረ እዩ። ዓለም ከይተፈጥረ ዝነበረ ካብ ኣብ ዝተወልደ ወልዲ ዋህድ ኣብ ዳሕረዋይ ዘመን ምእንታና ንኣና ንምድሓን ብዘይ ምልውዋጥ ካብ እመቤትና ቅድስቲ ድንግል ማርያም ተወለደ። ከምቲ ሃዋርያት ቅዱስ ጳውሎስ እቲ ናይ ዘመን ፍጻሜ ምስ በጽሐ እግዚኣብሔር ንወዱ ለኣኾ ካብ ድንግል ተወልደ ስራሕ ሰብነት እውን ሰርሐ ክብል ዝመሃረና እዩ። ንሱስ ብመለኮት ወዲ እግዚኣብሔር እዩ። ብስጋ ወዲ ኣዳም እዩ። ነዚ ሓደ ወልድ ነቲ ሓደ ዝስገደሉ ነቲ ሓደ ከዓ ዘይስገደሉ ክልተ ባህሪ ኣለዎ ኣይንብልን። ብዛዕባኡ ክንዛረብ ከሎና ሰብ ዝኾነ እግዚኣብሔር ቃል ብዘይምክፍፋል ሓደ ባህሪ እዩ ንብል። ካብ ስጋኡ ከይፈለና እውን ሓንቲ ስግደት ሰግድ እምበር ሃዋርያት ቅዱስ አትናቴዎስ ነቲ ሓደ ናይ ባህሪ ኣምላኽ ንሰግደሉ እቲ ካልእ ከዓ ካብ ድንግል ማርያም ዝተረኸበ ዘይንሰግደሉ ዕሩቕ ብእሲ እዩ ተባሂሉ ናይ ክልተ ዝኽፈል ክልተ ኣይኮነን እኳ ደኣ ካብ እግዚኣብሔር ዝተረኸበ እግዚኣብሔር ወዲ እግዚኣብሔር እውን እዩ። እዚ ሓደ ምስ ሓደ ብሕብረት ከም ዝነብር ኣይኮነን እኳ ደኣ ቅድሚ ዓለም ኣብ ብድሕሪ ዓለም ድማ ካብ እመቤትና ቅድስቲ ድንግል ማርያም ዝተወልደ ንሱ ሓደ ወልዲ እዩ። ብኩሉ ግዜ ንጽህቲ ድንግል ዝኾነት ወላዲት ኣምላኽ ማርያም ቅዱስ ገብርኤል ሰብኣይ ከይፈለጥኩ እዚ ከመይ ገይሩ ክኸውን ይኽእል እንተበለት ንሱ መሊሱ እውን መንፈስ ቅዱስ ክሓድር እዩ ናብ ኣብ ሓይሉ ወልድ ከጽንዓኪ እዩ። እቲ ካባኺ ዝውለድ እውን ናይ ባህሪ ኣምላኽ እዩ። ወዲ ልዑል እግዚኣብሔር እውን ይበሃል። በላ እዚ ቃል እዚ ንእግዚኣብሔር ኣብ ብመልክዕ ዝመስሎ ብባህሪ ዝተኻሎ ወዱ እዩ። ብዘይ ዘርኢ ብእሲ ካብ ቅድስቲ ድንግል ማርያም ብግብሪ መንፈስ ቅዱስ ሰብ ኮነ። እቲ ልባዊነት ተማቢነት ነፍሲ ዘለዎ መለኮት ተዋሂዱ ከሎ ንዓና ዝመስል ከማና ዝሓምም ስጋ ካብ ወሰደ ብመለኮቱ ቀዳምን ዓብን ዘይብሉ ወዲ እግዚኣብሔር ኣብ እዩ። ብስጋ ድማ ወዲ ኣዳም እዩ። ካብ እመቤትና ቅድስቲ ድንግል ማርያም ስጋ ወሰደ እምበር ብባህሪ መለኮቱ ንስጋ ካብ ሰማይ ኣይመጽን እምበር ኣምላኽ ብምዃኑ ተኣምራት ከም ዝገበረ ሰብ ብምዃኑ ናትና መከራ ከም ዝተቐበለ ንዛረብ ኣሎና። ነዚ ክንብል ከለና ንስጋ ካብ መለኮቱ ዝፈለየና ኣይምሰልኩም ተፈልዩ ኣይንበል። ነቲ ሓደ ናብ ክልተ ባህሪ ናብ ክልተ ኣካላት ናብ ክልተ ገጽን ናብ ክልተ ፍቓድን ክኸፍልዎ ኣይግባእን። ናይ መለኮት ባህሪ ስራሕ ኣምላኽነት ይሰርሕ፣ ናይ ስጋ ባህሪ ድማ ስራሕ ስጋ ይሰርሕ ኣይንብልን ኢና። ናይ ኣዞም መምሃራን ኣቦታትና በረኸቶም ምስ ኩላትና ይኹን ኣሜን። አሜን። ቃል ሕይወት የስማዕልና። ስማ በወልድ መንፈስ ቅዱስ አሐዱ አምላክ ስሙ ነግረኩም ያዌ ፍቁራን ቤተ ክርስቲያን እግዚአብሔር ባርኩም ወአርባዕን ታልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ሰይክሎ ሰማያውያን ምድራውያን ፈጽመ ውዳሴሃ ጸሎታ በረከታ ምሕረተ ፍቁር ወልዳ ያህሉ ምስለ ኩሉ ህዝበ ክርስቲያን ለዓለመ ዓለም አሜን። እምቅድመ ተአምሪት ነበቦ የስሙ ህዝመ ዘልቦና ስሙ በአይዛኒኩም አንበ ልበኩም በክብራ ወዳሴሃ ለእግዝእትነ ማርያም ዘብራጅት ማርያም ብሂልመር ለመንግሥተ ሰማያት እግዝእትነ ማርያም ነበረት እንቃለን በልና አምላክ በንትግደ ማርያም ተገብረ ኩላለም በንትግደ ማርያም ተፈጥሮ አዳም ወሔዋን ህይወት የበላ አዳም ዘፍታምሮ ከመትወፅ እግዝእትም ያውቀውም ከርሰ ብእሲቱ ሚክርታ ዘይጸውሮ ለእግዝእት ማህርሰበ ተጽፈ ኩሉ አይ እዝነ ሰሚዕቶ ዋይ ልብ ዘይክላልየቶ አብጾቶ ዋይቱ ምስነ ነክሮኩ መጠነ ተክለን ደግነ ማርያም ተነግረት ማዳም እስከ አብርሃሞም አብርሃም እስከ ሙሴዎ ምስስ ክብራት ወልደ እሴ በብዛን ሳላት ሰራት ወሰለደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አቡሃ እምቤተ አሮን ካህን መንገለ እማ ስመ አቡሃ እያጨሙ ስመ ላዲታ እና ለሞኒቶ ቦቶ ልደ ሰምለ ብናይቱ ተንኩል
إيتا كلام لين قال الناس ما بوت ورود مدر بوعد قدامي منو كما كتب مرام زكون مرافع منو كما كتب مرام زكون مايدر ولد ومنو كما كتب مرام زكون بيت المنفس قدوس يتكهلوا النبي لسن بلا تعرف البز صرصات والبز قبرات يتزن بلا زيتنا مريم بايتتا اجزتنا مريم تنس ملا اجزتنا مريم تعبم كلنا نسلنا لاجزتنا مريم لا املاك وكل ملك عليك مريم ملك املاك مريم قصوت الاملاك بنتسنك مريم كونت لا املاك ما يدرف ساعه اجزتنا مريم ولدتها الاملاك بدنقلنا مريم نغرت بنبيات مريم سبقت وحوريات اجزتنا مريم ودس بلسانه كل فتره اقروا ولد بيت كريستيان سميت بيدكم لهطان وابي تسقى إسلا زيت لأكاسنا ملك تتأمن باب قلوبكم ويتنافقوا اسمي يتمر عندكم قدما سئلا سجودو سجلتش سيچوك دي مريم بكما ودسي چوان سافورك ودسان تفسك دي مريم قدس نقدس تسقى منيچي زيابير قال زوص امنيچ تفسك دي مريم زوص امنيچ نلابيهر زبا امان زها سسلبكو قروه سورك وصر دي مفتكتو تفسك دي مريم توليچ نقصي زي يتراون زي يتولتان قطماي تقناي توسمچ ما متبلت مراينا قدس سلام لچو تمريم سمرا كوچ مكوتك جابير مسلچ صلي وسال نمرتا قرو لچ يسوع كريستوس كما يسرا الى هاتاو انه تامرها لك زيتنا قدس نقل بكلي مريم لايت املاك صلوتا بركتا يحل مسلنا العالم عالم امين وهات الا تايب الا اجزينا يسوع ولاديتو دنجل لولاديتو اجزيتنا قدس نقل بكلي مريم لايت املاك ولاديتي اي حزني ابي ام حزنا زركبچ انت اي وتي بلا اجزيتا كلنا قدس نقل بكلي مريم لايت املاك كلها مسوا زناتي ابيو هادو من يوم سوى تنبيه سمن بيت مقدس كما يقتلوك ايهود وكالو سبعات ايكو كم بيت مقدس انز احسك سلسته الى تاتا وسالسة سبا ذكر سبا كما أنه كأدويك وقريك بك أنوات هاتين وذا كما قصفك بعودة إلى مسفن ورابو سبا إهل كما ساقلك كما أكلك اليافيات أروقك املبس مدراوي انزا أنت كبرى نقست وبإلى كل عالم وهمس سبا ذكر كما وديك واستكر سمك عبر يسيبني قديمس غاني زمو بلبس كتان ويبيلاك زينا يسوع كريستوس دولاريتو اجزتنا قدست دنجل بكل يا مريم ولايت املاك اللي انت مساعدنا تذكر ان زيبل ابونا زب السماوات وسلام جبريل الملاك انا اسرات ياتو زهي ولا زهي وهاب مصوات لندان بسمك انا اسم صلته امص مسليك هابيه ام قدما متو انزا لو سلسولتات وناستر ايا وسب سما دكس زنت نجر انزا ينجراك زينا يذكر سوس لولاديتو دنجل صحافا وآزاز ينببوا مؤمنان صلاة بركتا يحل مسلنا على معلم امين يا بزايرتك ማርያም አድነን በታምርኪ ናዛዚትና ባይለውት ዘተነ ምርሳን በመዋልች ተጸውረ ቡሌ መዋል ህፃን ኦ ማርያም ተስፋ ለብርሳን እግዜ ጸሎት ወጣን ወበጊዜ ነዞ ቁርአን ለናዙዘት ነኒስ ተዝመካን ወላዲት አምላክ ማርያም በይነዛ አቅረብ ኩለኪ ፈትትሙ ለነዳይ ብሲ ወለዘረከቦ ምንዳቤ ብስተ ከፈት ኢሳያስ ሆልቆ መላእክት ዛርያ ሆልቀ ጻድቃን ዘገዳም ሆልቆ ርደቱ ለዝናም ስብሃት ይደሉ ለታምርኪዮ ወበታምረ ወልድኪ ተፈስሐ ኩሉ ዓለም በመላእ ምድር ብስፍሓ በረኸት ኣዴና ቅድስት ማርያም ክፈላ ኣዴና ቅድስት ማርያም ከምቶም ቅድሚ ሕጂ ናብ ወልድኽ ዘማልድ ኩሎም ንዓና ድማ ማልድልና ኣምላኽና ኣብ ቤትካ እዛ መዓልቲ እዚኣ ዋጋና ዝኸፈልካላ ዕዳና ዓደ ሓጢኣት ደምሰስካላ ኣብ መስቀል ተሰቓኻላ መዓልቲ ንሕማምና ብሕማምካ ንቁስልና ድማ ብቁስልካ ዝፈወስካላ መዓልቲ እሞ ኣምላኽና ኣብ ቤትካ መፂና ድማ ንኩሉ እናዘከርና እናኣስተንተና ኣብ ስግዳን ኣብ ፆም ኣብ ፀሎት ኣለና ምኩሉ ነቕርቦ ድማ
ንስኻ ተቐበለልና ኣብ የማንካ ዘቐምጥ መወዳእታና ዘጸብቕ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ምሳእ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና እና ንዝወደልና ወደደንኩም ዝሓደግናለን በደልና ንኣሳና ካብ ኩሉ ክፋል ሕልና ንበረከት ናይ ክትወና መንግስትን ሓይሊ ታይማሜን ኦዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክል ብሕልና ድንግል ስጋኹን ድንግል እንደ እግዚአብሔር ጽባዖት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብረቱ የፍረከር ስቆምሮም ተሰክ እግዚአብሔር ምሳኺ እዩ ፍስት ደስ በልክ ኃጢአትና ሰሪልና ነፍርት ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኢየሱስ ክርስቶስ ጥዑመ ስም ለዘይጸዎ ኢየሱስ ክርስቶስ ስብስተ ሕይወት ለዘይበሎ ይባርኩነ ይፈኑ አርዳኦ ለሰባይነ ይሮዋልታው ለሲሁ ኢየሱስ ክርስቶስ ዘአጽልቲሁ ምስሌሁ መስቀለመቱ ቅድሜሁ አዘግተ ወይን ጎበሁ ቁርባነ አምልኮ ሥጋ አነ ቤተ መርዓሁ ውስተ ደብተራሁ አበይን ጋቦ ለምስዋን ሃራቡ ንስየሰያ ወለነቃደምከ ንሰርቦ ኢየሱስ ክርስቶስ ምስካይ ለዛጽ አይሁዳዊ ከሃዲያምነት ሥላሴ ዛልዊ ተወልደ ማርያም አይፍራታ ለይሁድ ከመከል ብርይቦ ኢየሱስ ክርስቶስ ትመነይ ከመንራዮ ሰስያ ሰራዊ ለነደ መጥቃ አምላካዊ ለቁስልና ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ኃይሎም ምሕረቱ ይሃሉ ምስሌነ ለዓለም ዓለም አሜን። ወወለድዎ ለእግዚእነ ኢየሱስ ክርስቶስ አጸዶ ለጲላጦስ መስፍን ዝሃሎ ይእተ አሚረ በኢየሩሳሌም ወይቀውሙ አፍአ ሆሆት እደው ሃያላን ወይጸውሩ አርማሃነዊሃነ ወሶበርእዮሙ እግዚእ ኢየሱስ ለክልኤቱ አርማ ሰገዱ ሎቱ እሙንቱ አርማ ከመ ዘይሰግድ ሰብ ወሶበርእዩ አይሁድ ዘንተ ይቤልዎ ለጲላጦስ እስመ እደው እለ ይጸውሩ አርማሃ ወይቀውሙ አፍአ ሆሆት ነስኡ ህልያነ እምአብያጺሁ ለኢየሱስ ወይቤሎሙ ጲላጦስ እስፋንቱ አርማ እለ ሰገዱ ለኢየሱስ ወይቤሉ አይሁድ ስድስቱ ወካዕበ ይቤሎሙ እስፍንቱ እደው እለ ይጸውርዎሙ ወይቤሉ እደው ስድስቱ ለለ አሃዱ አሃዱ ይጸውሩ አሃደ አሃደ ረምሃ ወይቤሎሙ ጲላጦስ ህረዩ ለክሙ እደው ዘተአምኑ ወረስዩ ለለ አሃዱ ረምህ ዓሰርተ እደወ ወለእመ ገበርክሙ ዘንተ ናወጽኦ ለኢየሱስ ሀበ መካነ አርማ ከመ ንጠይቅ ዘሃመይክምዎሙ ለአሃዊነ ወገብሩ አይሁድ ዘከመ ይቤሎሙ ጲላጦስ ወሃረዩም ሰብኦሙ እደው ሃያላን እለ ይአምንዎሙ ወሃብዎሙ ለዓሰርቱ እደው አሃደ አሃደ ረምሃ ወኮነ ህልቆሙ ለእደው እለ ይእህዝ ረምሃ ስሳ ወእምዛ ዘዘ ጲላጦስ ያውፅእዎ ለእግዚእ ኢየሱስ ሀበ መካነ አርማል ወሶበ ነጸሮሙ ሰገዱ አርማ ቅድሜሁ ለእግዚእነ ኢየሱስ ክርስቶስ ወሶበ ርእዩ አይሁድ ዘንተ ከልሁ በአብይ ክላሃ ወይቤሉ
ኢርኢነ ስራየ ዘከመ ስራዩ ለዝ ብእሲ ወይቤልዎሙ ሰብአ ሮም ለእለ ሃለው ህየ እስመ ሙጻኡ ለኩሉ ስራይ እምሃበ አይሁድ ውእቱ ሰርይዎ እስኩ አንትሙ ለዝ ብእሲ ወማእዎ ለእመ ኮነ ስራይ በከመ ትቤሉ ወይቤሉ አይሁድ ለነሰ ኢይትከሃለነ ንግበር ስራየ ዘከመ ስራዩ ወአዲ ሰአልዎ ለጲላጦስ ከመ የሃብ ለአሰርቱ ወሃምስቱ ብእሲ አሐደ ረምሃ ወከማሁ ይግበር ለኩሎሙ አርማህ ወይፍትን እመ ይሰግዱ እልክቱ አርማህ ለኢየሱስ ወገብረ ጲላጦስ በከመ አምከርዎ አይሁድ ወአስተአሃዘ ለለ አሐዱ ረምሃ በበአሰርቱ ወሃምስቱ እደው ሮማውያን ጽኑዓን ወወፅአ ጲላጦስ ሀበ መካነ አርማ ወነበረ ዲበ መንበር ወአውፅኦ ለእግዚእ ኢየሱስ ወሶበ ርእዮሙ ለአርማ ሰገዱ ሎቱ ሰለስተ ጊዜ ወእደውሰ እለ ይእህዝዎሙ አሃዙ ይስሃብዎሙ ለአርማህ በኃይል ወኢክህሉ ያህድግዎሙ ሰጊደ ወሶበ ርእየ ጲላጦስ ዘንተ አሃዞ ፍርሃተ ወረአድ ወበእጹብ ግብር ተመይጠ ውስተ መካነ መንበሩ አቆሞ ለእግዚእ ኢየሱስ ቅድሜሁ ወኩሎሙ አይሁድ አውዶ ወይቤሎሙ ጲላጦስ ለአይሁድ ምንተ ትፈቅዱ እግብር ለንጉሥክሙ ዝንቱ ዋውሱ አይሁድ ይቤልዎ አልብነ ንጉሥ ዘእንበለ ቄሳር ወዝንቱ ንጉሥ ላዕለ ርእሱ ወይቤሎሙ ጲላጦስ ምንትኑ ግብሩ ዘሰማይክሙ ዘትፈትሑ ላዕሌሁ ፍትሐ ሞት ወአውሱ ወይቤልዎ እስመ ፈወሰ ድውያነ ወፈትሐ አዕይንተ ዕውራን በዕለተ ሰንበት ወሰዓረ ሕገ ወአዲ ለምጻንጸሃ በዕለተ ሰንበት ወእምዝ አውስኡ አረጋየ ዘሃልፈ መዋዕሊሁ እንዘ እሁዝ እዴሁ ወአብዝሃ ልህቅናሁ እስመ ኢይክል ይሁር ባሕቲቶ ወይቤልዎ ለጲላጦስ ስማ ዘይቤ ዝኩ አረጋዊ ክቡር በውስተ ህዝብነ ወይቤሎ ጲላጦስ ምንተ ትቤ አረጋዊ ልሂቅ በእንተ ኢየሱስ ክርስቶስ ወአውስአ ወይቤ ውእቱ አረጋዊ አነ ርኢክዎ ለዝንቱ ብእሲ ፈወሰ መጻጉዓ ዘሰላሳ ወሰመንቱ ክረምት እምዘደውየ ወረሰዮ ይሁር በዕለተ ሰንበት እስመ ሶበ ሰምዐ ቃሎ ቀነጸ እምላዕለ ዓራቱ ከመ ኃይል ወካዕበ አምጽኡ ካልአ አረጋየ ዘይብል ህቀ እምቀዳሚ ወይቤሎ ጲላጦስ ኦ አንተ አረጋዊ በእንተ ምንት ትከውን ስምዐ ላዕለዝ ብእሲ እስመ ንሴፎ ዘከማከ አረጋዌ ወኢይከውን ስምዐ ዘእንበለ በጽድቅ ወአውስአ ውእቱ አረጋዌ ወይቤሎ እንዘ ይቤኪ ኦ እግዚእነ ይደልዎ ሞት ለዝ ብእሲ እስመ ሰዓረ ሕገ ወይቤሎ ጲላጦስ በእፎ ሰዓረ ወአውስአ አረጋዌ ወይቤ እንዘሃሎ አነ በሃገረ ቢታንያ ነበረ ብእሲ ዘስሙ አልዓዛር በህየ ደወየ ወሞተ ወአነ ገነዝክዎ ወቀበርክዎ ወእምድኅረ ረቡዕ መዋዕል ወመጻ ኢየሱስ ሀበ መቃብሩ በዕለተ ሰንበት ወጸውኦ በአብይ ቃል ወይቤሎ አልዓዛር ተንሥእ እሙታን ወነአ ሀቤየ ወወፃ ሀቤሁ አልዓዛር ሕያዎ ወነጸርኩ አነ በአዕይንትየ እንዘ ይትሐወስ እፄ ውስተ መቃብር አልዓዛር
ወአፄነውኩ ፄና ጽዩዓ ዘይወፅእ እሙስተ መቃብር ወይቤልዎ አይሁድ ለጲላጦስ ምንተኑ ትፈቅድ ስምዓ ዘይፈደፍድ እምዝ ወአውስአ ጲላጦስ ወይቤሎሙ ኦ ህዝበ አይሁድ አንሰ ኢረከብኩ ላዕለዝ ብእሲ ጌጋየ ዘእፈትህ ላዕሌሁ ፍትሐ ሞት ወሰሚዕየ ኩሎ ነገረ ዘአምጻእክሙ እምሃበ ሰማይት አንሰ እብል በእንቲአሁ ከመ ውእቱ አምላክ ወጸርሁ አይሁድ ሶቢሃ ወይቤሉ መኑ ዘይብል እይደልዎ ሞት ኢኮንከ አርኮ ለቄሳር ንጉስ ወባህቱ ጸላኢሁ አንተ እስመ ሰመየ ርእሶ ንጉሰ ህየንቴሁ ወበህጎሙ ለነገስ ይደልዎ ሞት ዘተሰምየ ንጉሰ ዘኢኮነ ሎቱ መንግስት ወአውስአ ጲላጦስ ወይቤሎሙ ለክሙ ዘናለምድ ወንፈትህ ለክሙ ለለ ኩሉ ዓመት አሃደ እምእሱራን ዘሃሎ ውስተ ቤተ መውቅስ ዘስሙ በርባን ትፈቅዱ ኑ አህይዎ ለክሙ ወሚመ ለኢየሱስ ዘይብልዎ ክርስቶስ ወይቤሉ ኩሎሙ አህዩ ለነ በርባንሃ ወስቅሎ ለኢየሱስ ወአንበሩ እዴሆሙ ላዕሌሁ ወይቤሉ ደሙ ለኢየሱስ ይኩን ላዕሌነ ወላዕለ ውሉድነ ሳሂሎ ምረቱ ይሃሉ ምስሌነ ለዓለም ዓለም አሜን። ኖ ምስለ ደመ ገቦ አይጋር አማፀንኩ ነፍሴ ውስተ ዴከ ስሙር ኢየሱስ ክርስቶስ እግዚአብሔር ሰማያት ወምድር ይትዋቀሱ በእንቲአ የተቆሮት ከበበት ወተሰይጦትከ ከመ ገብረ ህዳት ብሩር ሃሌሉያ ኃይለ ምሕረትከ ኢየሱስ አድኅነነ እምታኩሎ ሥጋ ወነፍስ ስብሐት ለከ ኢየሱስ ጣፈ ኩሉ ውዱስ ለሩቃን ቀዳሴ ሥጋ ወነፍስ ዘይትሰዓር ንጉሥ ስብሐት ለከ ኢየሱስ ቅዱስ ቅዱስ ኢኻ እሞ ቀድሰና ንጽሕ ኢኻ እሞ እንጽሓና ከም ምሕረትካ እምበር ከም በደልና ኣይትኺደና ኩሉ ነቕርቦ ድማ ኣምላኽና ስኻ ትሪኦ ስኻ ትቕበሎ ግበረልና እዛ መዓልቲ እዚኣ ብሰላም ኣፈጽመና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መገረና ለማሃበልና በደልና አበሳና ሕደገልና ዋድሕናና ፈተና ኣይተትወና መንግስትን ኃይልን ክብርን ዘለዓለምና ትካይሞ እቲ ማርያም ናይ ቅዱስ ገብርኤል ሰላምታ ሰላም ናኸድንግድ ስጋኹን ንግድ እግዚአብሔር ሰላም ንስኺ ካብ ኣንስቲ ብርኽቲ ይኽብረካ ኻዝኹም ብሩኽ ኦም ተዘገ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ፍሬትና ነፍቲ ወልድ ኢየሱስ ክርስቶስ ምንታ ምሕረት ለምነልና ተንሱ ላዕሌየ ሰማይታ መጻ ወዘኢየአምር ነበቡ ላዕሌየ ፈደዩኒ እኪተ ህየንተ ሰናይት ሓሰውቲ ምስክር ተንሲኦም ዘይፈለጥክዎ ነገር ይሓቱኒ ኣብ ክንዲ ሰናይ እከይ ይፈድዩኒ ነፍሰይ ዘኽቲማ ኣላ ተንስ ላዕሌየ ሰማይታ መጻ ወዘኢየአምር ነበቡ ላዕሌየ ፈደዩኒ እኪተ ህየንተ ሰናይት ተንስ
ወዘያምር ነበቦ ፈዳዩንኪተ የንተ ሰናይት ላዕሌየ ሰማዕተ ዓመፃ ወዘያምር ነበቡ ላዕሌየ ፈዳዩኒ ኪተ የንተ ሰናይት እንሰ ሰማዕተ ዓመፃ ወዘያምር ነበቡ ላዕሌየ ፈዳዩንኪተ የንተ ሰናይት እንሰ ሰማዕተ ዓመፃ ዘያምር ነበቦ ላዕሌየ ፈዳዩኒ ኪተ የንተ ሰናይት ቆሞ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሃረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ ዘዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ወንጌለ መንግሥት መንግስቱ ጽድቆ ዛፌና አፎይከ የዲያቆን ነፍስውስ መቀርበት መንግሥተ ሰማያት አውሎጀ ጭርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋና ንዑይኹን ወንጌል ማቴዎስ ምዕራፍ 27 ካብ ቁፅሪ 1 ክሳብ 14 ምስ ወግሐ ኩሎም ሊቃነ ካህናትን ሽማግለታት ህዝብን ኢየሱስ ክቆትልዎ ተማኸሩ ኣሲሮም ወሰድዎም ንጲላጦስ ነቲ ገዛኢ ኣሕሊፎም ሃብዎ ሽዑቱ ዘተሓዘ ይሁዳ ንኢየሱስ ተፈሪድዎ ምስ ረኣየ ተታዒፁ ንፁህ ሰብ ንሞት ኣሕሊፈ ብምሃበይ በዲለ እናበለ ነቲ 30 ቅርሺ ብሩር ናይ ሊቃነ ካህናትን ሽማግለታትን ተፈሪድዎም ምስ ረኣየ ተታዒሱ ንፁህ ሰብ
ንሞት ሓሊፈ ብምሃበይ በዲለና በለነቲ 30 ቅርሺ ብሩር ናብ ሊቃነ ካህናትን ሽማግለታት ህዝብን መለሶ ንሳቶም ግና ንሕና እሞ እንታይ ገዲስና ባዕልኻ ትፈልጥ በልዎ ንስኻ ነቲ 30 ቅርሺ ብሩር ናብ ቤተ መቅደስ ደርቢዎ ወፀ ከይዱ እውን ተሓንቀ እቶም ሊቃነ ካህናት ግና ነቲ ገንዘብ ወሲዶም ዋጋ ደም ስለ ዝኾነ ኣብ መቐበል ምጽዋት ከነእትዋ ይግባእን እዩ በሉ ተማኺሮም ኣብኡ ንመቓብር ኣጋይሽ ዝኸውን ግራት ሰራሕ መሬት ዓደግሉ ስለዚ እታ ግራት እቲኣ ክሳብ ሎሚ ግራት ደም ትበሃል ኣላ እቲ ብነቢይ ኤርምያስ ነቲ ደቂ እስራኤል ዋግኡ ዝገምገምሉ ዋጋ ትኽቡር 30 ቅርሺ ብሩር ወሰዱ ከምቲ እግዚኣብሔር ዝኣዘዘኒ እውን ንግራት ሰራሕ መሬት ሃብዎ ኢሉ ዝተነግረ ቃል ተፈጸመ ኢየሱስ ኣብ ቅድሚ እቲ ገዛኢ ቆመ እቲ ገዛኢ ድማ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ ኢየሱስ ከዓ ንስኻ እኳ ባዕልኻ ትብል ኣለኻ በሎ ሊቃነ ካህናትን ሽማግለታት ህዝብን ክኸስዎ ከለዉ ድማ ሓንቲ እኳ ኣይመለሰን ሽዑ ጲላጦስ ብክንደይ ነገራት ኣብ ልዕሊኻ ዝምስክሩ ከም ዘለዉ ዶ ይትሰምዕን ኢኻ በሎ ኢየሱስ ግና እቲ ገዛኢ ኣዝዩ ክሳዕ ዝግረም ሓንቲ ቃል እኳ ኣይመለሰሉን ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታ ንደቀ መዛሙርቱ ወጸቢሖ ተማከሩ ወጸቢሖ ተማከሩ ሊቃነ ካህናት ሊቃነ ካህናት ልዎ ለኢየሱስ ይስቅልዎ ለኢየሱስ ዲበ ዕፀ መስቀል ዲበ ዕፀ መስቀል ተማከሩ ሊቃነ ካህናት ይስቅልዎ ለኢየሱስ ዲበ ዕፀ መስቀል ወጸቢሖ ተማከሩ ሊቃነ ካህናት ይስቅልዎ ለኢየሱስ ዲበ ዕፀ መስቀል ቅዱስ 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 እግዚአብሔር ተባረክ ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 15 ካብ 1 ክሳብ 5 ምስ ወግሐ ብኡቡ ሊቃነ ካህናት ምሽማግለታትን መምህራን ሕግን ብዘሎ እቲ መጋባእያን ምኽሪ መኸሩ ንኢየሱስ ኣሲሮም ወሰድዎ ኣሕሊፎም ከዓ ንጲላጦስ ሃብዎ ጲላጦስ ድማ ንኢየሱስ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ ንሱ ከዓ ንስኻ ባዕልኻ እኳ ትብል ኣለኻ ኢሉ መለሰሉ እቶም ሊቃነ ካህናት ድማ ብብዙሕ ነገር ከሰስዎ ንሱ ግና ኣይመለሰሉን ጲላጦስ ከዓ እንሆ ብክንደይ ነገር ይኸስኻ ኣለዉ እኳ ዶ ሓንቲ ነገር ኣይትምልስን ኢኻ እናበለ ደጋጊሙ ሓተቶ ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን እቲ ሰምዕ እዝኒ ዘላቶ ይስማዕ ወጸቢሖ ተማከሩ ወጸቢሖ ተማከሩ ሊቃነ ካህናት ሊቃነ ካህናት ወአፋ ለኢየሱስ ጽዋፋ
ለኢየሱስ ወሰድዎ ይስቅልዎ ወወሰድዎ ይስቅልዎ ጸቢቦ ተማከሩ ሊቃነ ካህናት አውፅዋ ለኢየሱስ ወሰድዎ ይስቅልዎ ተማከሩ ሊቃነ ካህናት አውፅዋ ለኢየሱስ ወሰድዎ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ሉቃስ ምዕራፍ 22 ፍቕዲ 67 ክሳብ ፍጻሜ 23 ፍቕዲ 1 ክሳብ 12 ምድሪ ምስ ወገሐ ዓበይቲ ህዝብን ሊቃነ ካህናትን መምህራን ሕግን ተኣኪቦም ንስኻ እቲ ክርስቶስ እንተኮንካስ እስከ ንገረና እናበሉ ናብ መጋባኤዮም ወሰድዎ። ንሱ ከዓ እንተነገርኩኹም ኣይተኣምኑን እንተሓተትኩኹም ድማ ኣይትምልሱን ኣይትፈትሑንን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ በሎም። ኩሎም ከዓ እምበኣርከ ንስኻስ ወዲ ኣምላኽ ኢኻ በልዎ። ንሱ ከዓ ኣነ ከምኡ ከም ዝኾንኩስ ንስኻትኩም እኳ ትብሉ ኣለኹም በሎም። ንሳቶም ከዓ ባዕላትና ካብ ኣፉ ካብ ሰማዕናኸ ደጊም እንታይ ምስክር የድልየና በሉ። ሽዑ ኩላቶም እቶም ኣብኡ ተኣኪቦም ዝነበሩ ተንሲኦም ንኢየሱስ ናብ ጲላጦስ ወሰድዎ። ንሳቶም ከዓ እዚ ንህዝብና ከስሕቶም ንቄሳር ግብሪ ከይግብሩ ከዓ ክኽልክሎም ባዕሉ ክርስቶስ ንጉስ እየ ኢሉ እውን ክዛረቦም ከሎ ረኺብናዮ እናበሉ ክኸስዎ ጀመሩ። ጲላጦስ ከዓ ንስኻ ንጉስ ኣይሁድ ዲኻ ኢሉ ሓተቶ። ንሱ ድማ ንስኻ እኳ ባዕልኻ ትብል ኣለኻ ኢሉ መለሰሉ። ጲላጦስ ድማ ንሊቃነ ካህናትን ነቶም ህዝብን ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን በሎም። ንሳቶም ግና ካብ ገሊላ ሒዙ ክሳብ ኣብዚ ኣብ ብዘላ ይሁዳ እናመሃረ ንህዝቢ የባዕድ ኣሎ እናበሉ ኣዕገርገሩ። ጲላጦስ ከዓ ገሊላ ክብሉ ምስ ሰምዐ ገሊላዊ እንተኾይኑ ሓተተ። ካብ ግዝኣት ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ። ንሱ እውን በታ ቅነቲኣ ኣብ ኢየሩሳሌም ነበረ። ሄሮድስ ብዛዕባ ኢየሱስ ብዙሕ ነገር ሰሚዑ ስለ ዝነበረ ካብ ነዊሕ እዋን ሒዙ ክርእዮ ይደሊ ነበረ። ንሱ ዝገብሮ ተኣምራት እውን ክርኢ ይምነ ነበረ እሞ ምስ ረኣዮ ኣዝዩ ተሓጐሰ። ብዙሕ ነገራት ከዓ ሓተቶ፣ ንሱ ግና ሓንቲ እኳ ኣይመለሰሉን። ሊቃነ ካህናትን መምህራን ሕግን ከዓ ደው ኢሎም ብብርቱዕ ይኸስዎ ነበሩ። ሄሮድስ ድማ ምስ ገላውኡ ኮይኑ ኣቃለሎን ኣላገጸሉን። ጽቡቕ ክዳን ክብሪ ከዲኑ ከዓ ናብ ጲላጦስ መሊሱ ሰደዶ። ጲላጦስን ሄሮድስን ቀደም ጽልእ ነይሮምሲ በታ መዓልቲ እቲኣ ተፋቐሩ። ሓንቲ ቃል ካብ ኦሪት ወይ ካብ ነቢያት ካብ እትሓልፍ ሰማይን ምድርን ክሓልፍ ይቐልል በለ ጎይታን ደቂ መዛሙርቱ። ንኣምን ቃለ ቅዱስ ወንጌል ወጸቢሖ ተማከሩ ወጸቢሖ ተማከሩ ሊቃነ
ሊቃነ ካህናት ሊቃነ ካህናት አውፅእዎ አፍአ አውፅዎ አውፅእዎ ለኢየሱስ ወመጠዎ ለጲላጦስ አውፅዎ ለኢየሱስ ወመጠውዎ ለጲላጦስ ጸቢሖ ተማከሩ ሊቃነ ካህናት አውፅዎ ለኢየሱስ ወመጠዎ ጸቢሖ ተማከሩ ሊቃነ ካህናት አውፅዎ ለኢየሱስ ወመጠዎ ወጸቢሖ ተማከሩ ሊቃነ ካህናት አውፅዎ ለኢየሱስ ወሰጠዎ ለጲላጦስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ዮሐንስ ምዕራፍ 18 ካብ ቁጥሪ 28 ክሳብ 40 ሽዑኑ ኢየሱስ ካብ ቀያፋ ናብ ቤተ መንግሥቲ ወሰድዎ ንግሆ ድማ ነበረ ንሳቶም ግና ድራር ፋሲካ ክበልዑ ስለ ዘለዎም ምእንቲ ከይረኽሱ ናብቲ ቤተ መንግሥቲ ኣይኣተውን ስለዚ ጲላጦስ ናብኣቶም መጺኡ ኣብ ልዕሊ እዚ ሰብኣይ እዚ ዘለኩም ክሲ እንታይ እዩ በሎም ንሳቶም ድማ እዚ ገባር ክፉእ እንተዘይከውንሲ ናባኻ ኣይመምጻእናዮን ነርና ኢሎም መለስሉ ሽዑ ጲላጦስ ንስኻትኩም ውሰድዎ ከምቲ ሕግኹም ገርኩም ፍረድዎ በሎም ኣይሁድ ከዓ ንኣናስ ንሓደ እኳ ክንቀትል ከቶ ኣይተፈቕደናን በልዎ እዚ ከዓ እቲ ኢየሱስ ብናይ ሞት ክመውት ከም ዘለዎ ከመልክት ኢሉ ዝበሎ ቃል ምእንቲ ክፍጸም እዩ ጲላጦስ ከም ብሓድሽ ናብ ቤተ መንግሥቲ ኣተወ ንኢየሱስ ፀዊዑ ከዓ ንስኻ ዶ ንጉስ ኣይሁድ ኢኻ በሎ ኢየሱስ ድማ እዚ ትዛረቦ ዘለኻ ካብ ባዕልኻ ዲኻ ትዛረቦ ዘለኻስ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰሉ ጲላጦስ ከዓ ኣነ እሞ ኣይሁዳዊ ዶ ኮይነ ህዝብኻን ሊቃነ ካህናትን እዮም ናባይ ዘምፁኻ እንታይ ገርካ ኢኻ ኢሉ ሓተቶ ኢየሱስ ከዓ መንግሥተይ ካብዚ ዓለም እዚ ኣይኮነትን መንግሥተይ ካብዚ ዓለም እዚኣ እንተትኸውንስ ብኣይሁድ ከይትሓዝ ገላወይ ምተዋግኡለይ ነይሮም ሕጂ ግና መንግሥተይ ካብዚ ዓለም እዚ ኣይኮነትን ኢሉ መለሰ ጲላጦስ ድማ እምበኣርከስ ንስኻ ንጉስ ኣይሁድ ኢኻ በሎ ኢየሱስ ከዓ ንጉስ ምዃነይ ንስኻ እኳ ትብላ ኣለኻ ኣነ ንሓቂ ክምስክር እየ ተወለድኩ ምእንቲ ዝውን እየ ናብዚ ዓለም እዚ ዝመጻኹ ወገን ሓቂ ዘበለ ኩሉ ከዓ ድምፀ ይሰምዕ እዩ ኢሉ መለሰሉ ጲላጦስ ከዓ ሓቂ ኸንታ እዩ በሎ እዚ ኢሉ ከዓ ከም ብሓድሽ ናብ ኣይሁድ መጺኡ ኣነስ ሓንቲ በደል እኳ ይረኸብኩሉን እንተኾነ ንኣኻትኩም ፋሲካ ሓደ እሱር ክፈትሓልኩም ልማድ ኣለኩም እምበኣር ስነዚ ንጉስ ኣይሁድ ክፈትሓልኩም ትደልዩ ኢኹም በሎም ሽዑ ንሳቶም ከም ብሓድሽ ንበርባን ዳ እምበር ነዚ ሳይንደሊ እናበሉ ጨደሩ በርባን ግና ኸታሪ እዩ ዝነበረ ብወልዲ ዝኣምን ናይ ዘለዓለም ህይወት ኣለዎ ወጸቢሖ ተማከሩ ወጸቢሖ ተማከሩ ሊቃነ ካህናት ሊቃነ ካህናት አውፅዎ ለኢየሱስ ጽዎ ለኢየሱስ ወነበረ
አውደ ሶብየሃ ወነበረ አውደ ሶብየሃ ጸቢኦ ተማከሩ ሊቃነ ካህናት ለኢየሱስ ወነበረ አውደ ሶብየሃ ጸቢኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ድረ ወንጌል ነግሃ በዕለተ ዓርብ ተጋብኡ ሊቃነ ካህናት ውስተ መካን ወገብሩ ፍትሃ በእንተ መድኃኒነ ከመ ያግብእዎ ሀበ ጲላጦስ ከመ ይስቅሎ ወይሁዳ ሰሰወርእየ ዘኮነ ነስሐ ላዕለ ግብሩ ወአግብአ ብሩረ ሀበ ሊቃነ ካህናት እንዘይብል እስመ ንጹሕ አቅተልኩ አነ ወውእቱ እንበለ ፍትሕ ወዝኩ ሐነቀ ነፍሰ በርእሱ ወፈጸመ ጀጋ በዲበ ጀጋዩ ወነስኡ ሊቃነ ካህናት ብሩረ ወተሳየጡ ገራሂተ ለባሃዊ ከመ ይትፈጸም ዘተብለ በእንተ 30 ብሩር ሲየጡ ለንጹሕ ወአቀምዎ ለኢየሱስ ቅድመ ጲላጦስ ወተስእሎ ለኢየሱስ እንዘይብል እስመ አንተ ንጉሥ አውሳ አንተ ትቤ አው ካልእ ነገረከ ኦ ጲላጦስ በእንተ መንግሥትየ ወአሰዋደይ ወላዕሌሁ ብዝሃ ወእያውሳይከ ብሩክ ወይ ምንተኒ ወይ በሎ እትሰምዕኑ ስምዐ ዝንቱ ህዝብ ወይ ከሰተ አፍሁ ከመ ይብል ቃለ ወአንከረ መኮንን ፈድፋደ በእንተ አርምመቱ ወጽማውየሁ እፎ ይከስት አፍሁ በግዕ ዘመጽአ ከመ ያእትት ኃጢአተ ዓለም አስማአ በእንቲአሁ ኢየሱስ እስመ ፍትሑ ትትነሣ ከመ በግዕ ተፈጸመት ዮም ዛቲ ትንቢት በማእከለ እስራኤል ይበክዩ በላዕሌች ውሉድች ዮም ኢየሩሳሌም ዘቀተልኪ ነቢያተ ኢኮነ ውእቱ ነቢየ አላ አምላክ ዘደሙ ይደመስስ ጀጋየ ክርስቶስ መድኃኒነ መጻ ወሐመ ወበሕማማቲሁ አድኃነነ ተግሳጽ በዓርብ ነግሃ ዘይትነበብ ነዋ አይመርነ ይቢ ይእዜ ከመ ሐሲሰ ትምክህት ወሲመተ ወፍቅረ ምግባራት ዓለም ምክንያት ኢት ለኩሉ እኩይ ወታወርድ ውስተ ሲኦል ንትአቀብቼ ኦ ፍቁራኔ ከመ ኢይትረከብ እሙስተትች ብእሲ መስተሃመም ወኢጽልህወ ወኢአላውየ ሕግ ትሩፍ ከመ ኢንደቅ ሀበ መካነ ሀቁል ርኢክሙኑ እለ ተወልዱ በምዕዳን ወተጸለሉ በደመና ወኮኑ ሎሙ መንግሥት ወትንቢት መስዋዕት ወቁርባን ወሰሚዐ ነገረ መለኮት ወሰብኢ ተእሁዙ በሕጎሙ ወኢተወክፉ ትእዛዘ እግዚአብሔር ወኢሆሩ በፍኖተ ርትዕ ወእፎ አጸሮሙ ትምክህቶሙ ወአስከሮሙ ሲመት ወተአቅፉ በእብን እቅፍት ወወድቁ ውስተ መርበብተ ሰይጣን እስመ አሊ ወትእዛዘ እግዚአብሔር ምክንያት ኢት ለኩሉ እኩይ ስማዕ ዘይቤ ልዑል እንዘይወቅስ ድቀቶሙ ይቤ ከመዝ እንዘይዘልፎሙ ወለእመ አንትሙ ይሰማዕኩም ምን ይገበርክሙ ትእዛዝየ ዘንተ ወዓለብክሙ ኩነኔ ወያዕቀብክሙ ኩሎ ትእዛዜ ወአብጠልክሙ ችዳንየ አነሂ እትበቀለክሙ በዘከመዝ ወአመጽእ ሀቤክሙ ፍጥነ ኃጢአ ፍሬያት ወዝልጋስየ ወአቀበ ወጸልአ ዘይሃምም ዓይኖም ወይሰልብ ነፍሰም ወይዘሩ ዘርኦሙ ለከንቱ ወይጸልእዎ እለ ጸብእዎሙ ወእፍየኑ ዲቤሆሙ መዓትየ እስከ ይወድቁ ማእከለ ጸሮሙ ወይግረሩ ለእለ ጸልእዎሙ ወይነትኡ እንዘ አልቦ ዘይሰድደሙ
ወለእመ ይሰሙ ትእዛዜ እምድህረ ዝኣነ እወስክ ሰብዓተ በቀለ በዘዚያሁ ላኢለ ሃጣዊሆሙ እሰብር ትዕቢተ ልቦሙ ወእሬስያ ለሰማይ ሐጺነ በመልእልቲሆሙ ወለምድርኒ ብርተ በመትህቲሆሙ ወይከውን አፍናዊሆሙ ለከንቱ ወይትወሰክ ምድሮሙ ኃይል ወይሁቡ እፀወ ምድሮሙ ፍሬ ወለእመሆሩ እሙንቱ ግድመ ወይሰሙ ትእዛዜ ወይቀስፎሙ ሰብዓተ መቅሰፍታተ ካልአነ ዲበ ኃጣውኢሆሙ ወእፌኑ ለአሊሆሙ አርዌ ዘይበልዖሙ ወይቀትሎሙ ወያህግሎሙ እንስሳሆሙ ወያማስን ፍናዊሆሙ ወለእመ ኢተገሰጹ በዝንቱ ወጸንኡ ዲበ ጥውየቶሙ ዘብጦሙ በሰብዓቱ ዝብጠታት ዲበ ኃጣውኢሆሙ ወመልህ ዲቢሆሙ ሰይፈ ወእትበቀሎሙ እስከ ይትመዘበር ሃገሮሙ ወፈነ ሀቢሆሙ ረሃበ ወአግብኦሙ ውስተ እደ ጸሮሙ ወአጻበ ለአሊሆሙ ሲሳይ ዕለቶም ወይበልዑ በመስፈርት ወኢይጸግቡ ወለእመ ይሰምዑ ኩነኔ ወጸንኡ ዲበ ጥውየቶሙ አነኒ አሐውር ምስሌሆሙ ጠዋዮ እሜክሮሙ ሰብዓተ መቅሰፍታተ ዲበ ኃጣውኢሆሙ እስከ ይበልዑ ስጋ ውሉዶሙ ወአዋልዲሆሙ መዘብር አጉሪሆሙ ወማስን በውስተ እደዊሆሙ ወታስቆርሮሙ ነፍስየ ወእፈርስ መቅደሰሙ ወኢይትወከፍ ቁርባኖሙ ወኢያጼኑ መዓዛ ዕጣኖሙ ወእትቃጣ ዲበ ምድሮሙ እስከ ይፈርሁ ጸሮሙ በዝንቱ ነገር ወኢይነብሩ ውስተ አጉሪሆሙ ወእዘርዎሙ ውስተ አሕዛብ ወለእመ ተርፉ እምኔሆሙ ውስተ ሃገር ወዲ ውስቴቶሙ ፍርሃተ እምነ ጸሮሙ ወይትሃወኩ ከመ ዘይነት ወይጉያይ በውስተ ኲናት ወሰበ ኢተመይጡ እምከየሙ ወኢነስኡ እምጀጋየሙ ወይገብሩ ፈቃደ እግዚኦሙ ወድቁ በገጾሙ ወተፈጸመ ለአሊሆሙ ዝንቱ ኩሉ ዘተብለ ወለእመኒ አይመርክሙ ኦ ፍቁራኒ ከመ እለ ተአደው ትእዛዘ እግዚአብሔር ደለዎሙ ዝንቱ ሃጉል እጹብ ይደልወነቸ ንትመየጥ እምጀጋይ ወንንቃ እምሃቸትን ወንፍራ እምኮነኔሁ ለእግዚእነ ከመ ንትባላህ በጸጋሁ ለቱ ስብሃት ወአኮቴት ለዓለመ ዓለም። ጸሎተ ስምዖን ዓምዳዊ ኦ እግዚእ ኢየሱስ ክርስቶስ ዘአሰሩከ ወሰዱከ ሀበ አጸደ ሊቃነ ካህናት እሰረኒ ወሰሃበኒ እስከ ሀበ አጸድከ ማህየዊት ኦ እግዚእ ኢየሱስ ክርስቶስ ዘተአሰርከ እንዘ አንተ አሳሪሆም ለመቃት ወለልዑላውያት በቃልከ እሰረኒ በፍቅርከ ከመ እጽልዕ አዘንተ ዓለመ ወረስየኒ እትሎ ዓለመ ቅዱሰ ወትቀደስ ብከ ኦ ቅዱሰ ቅዱሳን እግዚእ ኢየሱስ ክርስቶስ ዘተአሰርከ ምስለ አምድ እስረን በፍቅርከ ወአንድዶ ለልቤ በእሳትከ ወፍትሆን ለመታክፍትየ እምኩሉ ፍትወታት ዝንቱ ዓለም ከመ እብጽሕ ኀቤከ ወኩነኒ ሊተ ቀርነ መድኃኒተ ኦ እግዚእ ኢየሱስ ክርስቶስ ዘተአሰርከ ከመ ታድኅኖ ለአዳም እምአሰረ ሞት ፍትሐኒ እምአሰረ ፍቅረ ዝንቱ ዓለም ወእስረኒ በፍቅርከ ዘለዓለም ኦ እግዚእ ኢየሱስ ክርስቶስ ዘቆምከ ቅድመ ጲላጦስ አቅመኒ በቅድሜከ ዘእንበለ ነውር አንተ ውእቱ ሕያው ወቅዱስ ኦ እግዚእ ኢየሱስ ክርስቶስ ዘቆምከ ከመ ይፍታሕ ብከ ጲላጦስ ኪሩቤል ወሱራፌል ዘይሰግዱ ቅድመ እበይከ እፎ ቆምከ ቅድመ ልህኩተ እዴከ ከመ ይፍታሕ ላዕሌከ ስብሃት ለከ ወስብሃት ለትሕትናከ ኦ እግዚእ ኢየሱስ ክርስቶስ ሀበኒ መንፈሰ ትሕትናከ እንተ ይእቲ ሥጋዌ አምላካዊት እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ተሰሚዩ ቦታታትን ገዳማትን
ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክኽውሎም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ብኣፍላጋትን ቀላያትን ብካልእ መገድታትን ምእንቲ ዝገሹ ቦታትናን ኣሕዋትናን ጎይታ ብቕኒ መገዲ መሪሑ ብሰላምን ብረሃዋና መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ መጥፋእ ኣድሒኑ ናብ ፍጻሜ ምእንቲ ከብፅሖን ሓጢኣትና እውን ምእንቲ ክሓድገልና ንጸልዩ። ኣብ ቅድሚ ኣመሓደርትን ፈረትን ድያንን ጎይታ ምሕረቱን ይቕረቶኦን ምእንቲ ክህበና ልቦም እውን ብሕያውነቱ ከረሓረሓልና ሓጢኣትና እውን ምእንቲ ክሓድገልና ንጸልዩ። ፍጻሚኖም ምእንቲ ዝሞቱ ቦታትናን ኣዴታትናን ኣሕዋትናን ኣሓትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክቦም ንዓና እውን ሓጢኣትና ምእንቲ ክሓድገልና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ሓንቲ ቅድስትን ሃዋርያዊትን ኣብ ኩሉ ቦታ እትርከብን ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ክርስቲያን ጳጳሳትና ኣባ አንጦኒዮስ ነፍሶም ክዕርፍን ከምኡውን ምምፃን ጳጳሳትና በመቀረስን ኣባ ሽናድን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ሓድነት ማሕበርና ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብጽሐናን ሓጢኣትና እውን ምእንቲ ክሓድገልና ንጸልዩ። ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ስፍራ ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጸግቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ፋን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእን ናይ ቤተ መቕደስን ኣቑሑት ተሓልዩን ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። በብስሞም እናሰመና ክንዝክሮም ተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣናትን ፍቕርን ክብርን ክውህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ሕማም ስጋ ዝደኸሙ ብሕማም ነፍሲ ተሸገሩ ረዳእ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሸያጡን ኩሎም ጽጉማትን ጎይታ ክርሕርሓሎም ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እቲ ዘለዉ ናብ ስደትን ብናይ ምርከ ውርደትን ዝሳቐዩ ብኣጋንንቲ ተታሕዙ ኩሎም
ጎይታ ካብዚ ኩሉ ማእሰርቲ ስጋን ማእሰርቲ ነፍስን ሓር ኣውፅኡ ምሕረቱ ክህበና ንዓና እውን ሓጢኣትና ምእንቲ ክሓድገልና ንጸልዩ ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመፆም ንዓና እውን ሓጢኣትና ምእንቲ ክሓድገልና ንጸልዩ ነቲ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዓፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኩሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ቅሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ያ ጎይታ ብሰላም ከፈጽመና ካብ ሕሱም ተኸረኸርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ ጎይታናን ኣምላኽናን ክረሕረሓልናን ይቕረ ክብለልናን ልማናና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ምፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ ጎይታናን ኣምላኽናን ክረሕረሓልናን ይቕረ ክብለልናን ልማናና ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ንሓጢኣትና እውን ምእንቲ ክሓድገልና ንጸልዩ ኣምላኽናን ክረሕረሓልናን ይቕረ ክብለልናን ልማናና ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ንሓጢኣትና እውን ምእንቲ ክሓድገልና ንጸልዩ ክርስቶስ በማማዚሁ ቤት ወናልዕል ስሞ ህቡረ እስመ ውእቱ መድኃኒተን በበመላእሉ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን እብነዲናይ ላይሶን ታኦስናይ ላይሶን ታኦስናይ ላይሶን ማስያስናይ ላይሶን ማስያስናይ ላይሶን ኢየሱስ ናይ ላይሶን ኢየሱስ ናይ ላይሶን ክርስቶስ ናይ ላይሶን ኪርያ ላይሶን ክርስቶስ ናይ
ላይሶን አማኑኤል ላይሶን ብሎዲናዬ ላይሶን ታውስናዬ ላይሶን ማስያስናዬ ላይሶን ኢየሱስ ናዬ ላይሶን ክርስቶስ ናዬ ላይሶን አማኑኤል ላይሶን ትዝውታናዬ ላይሶን ክሪያ ላይሶን ክሪያ ላይሶን እምኖዲናዬ ላይሶን ክሪያ ላይሶን ታወስናዬ ላይሶን ማስያስናዬ ላይሶን ክሪያ ላይሶን ኢየሱስ ናዬ ላይሶን ክርስቶስ ናዬ ላይሶን ላይሶን አማኑኤል ናዬ ላይሶን ትዝውታስ ናዬ ላይሶን ላይሶን ላይሶን
Kirialaison, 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 Kirialaison. ማርያም ድንግል ዘማዛ አፎች እኮ ንዊ በገዳሙ ተሰፎ ባይድ አልብየ ዘንበልክምክ በይመንኖ በልኒ ገብርየ ገብሪ ዘተሳየጥቆ ከበንዋየ ሰላም ናንቲ ለሃና ይከ ወንድህረ ዕለተ በቀል ወዓመይታየንም ወለደቱ ባልህኒ ሞተ ዕዳ መልማደች በሊ ሀበ ወልድኬ ካሊ ኦርሮሄ ተበቃሊ ያጠፍ ሆኑ ለስሉሰ ኪነተከ ዘትካትሃሊ ስብሐት በፊ ሀበ ወልድኪ ካሊ ኢተበቃሊ ያጠፍኦኑ ለስሉስ ኪነተከ ዘትካትሃሊ ስብሐት ለከ ከመ እንግር ኩሎ ስብሐቲከ በአናቅጽያ ለጽዮን ማይደረ ብዙ ሰላም ዛንቃህቀነ ምነንዋ ኢየሱስ ወልደ ማርያም ስብሐት ለጻድቃን ወኃጥአን ብርሃነ ጸጋው ተታሰረገነ ምነንሱር ኢየሱስ ፀሐየ ጽድቅ ከመጠነ ዝገበርከ ላዕሌሆሙ ፍድንና ጸጋዋ
ፈደዩከ ፎየችተየንተ ሰናይት ኢየሱስ ንጉሠ ስብሐት ስብሐት ኢየሱስ ሙኒ መንዲያነ ኢየሱስ ምኩ ህዳነ ሙከዛውደት ጊዜኮነ ባጽባሪ በግ የዋህ ወከመላይ መመግዝ መስዋዕተ መድኃኒት ኮን ለቤዝዎ ዘሃለከ አጸደግብ ስብሐተ ነአግስ እግዚኦ ነገረ ጸላኢ ዳያስለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ወዲያተ ስብሐት ወትረ ለመንግሥትከ ጊዜም ዋምነነ ቅርብ ለከ በቃለክ ወንፌኖ ስብሐተ ነግሥ ስብሐት ስብሐት ወትረ ለመንግሥትከ ስቡሕ ጊዜ ወዲያተ ስብሐት ወትረ ለመንግሥትከ ስቡሕ ጊዜም ዋምነነ ቅርብ ለከ በቃለክ ወንፌኖ ስብሐተ ነግሥ ስብሐት ስሉስ ቅዱስ ዘፈጠሮ ቃልክሙ በተናግሮ ነብርሃን ብርሃነ መጠናሃቲ ስርናይ እላልበስክሙ ነገሥተ ሰማይ ለወርኅ ወለፀሐይ ስብሐት አትሌሊት ሥላሴ ዘወሰንክሙ በኖኅ ወዘአክበርክሙ በጸዳግር ፀሐየ እምነ ወርኅ ስብሐት አበረራየክሙ በዛ ወአልቦቱ መዝባል እንደለሰመዩ በስመ ብእሲት ሥላሴ እደወ ምሕረት ስብሐት ስጋየ አምጣነ በሳ ሥላሴ ዘዮም ወዘአምሃ በጽባሕ ሀበኒ ፍስሓ ስጋየ አመሃትያት ሐዘንብየ አምጣነት ሥላሴ ዘዮም ወዘአምሃ በጽባሕ አቡነ ፍስሓ ስብሐት አምጣነ ሥላሴ ዘዮም ወዘአምሃ በጽባሕ ሀቡኒ ፍስሓ ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ለማርያም ወመድኃኒት ስብሐት ለመስቀለ
ክርስቶስ እፀ መድኃኒት ሃይልነ ወፀወንነ ኩሉ ብዝሓዘ ሰማይን ምድርን ዝረአዘ ምስ ፈጠረ ብሓደ እግዚኣብሔር ኣማን ብሓደ ወይታ ብኢየሱስ ክርስቶስ ዓለም ከይተፈጠረ ምስሉ ዝኾነ ወልዳ ተዋህዱና ምን ከብርሃን ዘርፈ ብርሃን ካብ ሓቀኛ ኣምላኽ ዘረባ ኣምላኽ ዝተወለደ በርሱ ዘይኮነ መለኮቱ ሰማዕ ዝኾነ ኩሉ ዝተፈጠረ ዘይካውልና ሒሳብ ሰማይ ዘሎ ዝተበረየውን ምእንታና ትሰብ ምእንትነትና ካብ ሰማያት ወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ዘበን ቤለና ወይላ ሓመመ መከራ መስቀል ተቐበለ ብኩሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብክብርን ሓልዎም አሜን ካብ ኩሉ ሕልናን ካብ ኩሉ ክፉእ ልቦናን ልዕል ኣብ ዝበለት ፍቅርን ሰላምን አንብሮም አሜን ኣምላኽ ብዝወለደት ኣደ ኩልና ቅድስት ንጽሕት ማርያም ምእንታና ብእትገብሮ ጸሎትን ልመኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ዘይብሎም 4 እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ርእሲ ኣበው አብርሃምን ይስሐቅን ያዕቆብን ብዮሐንስ መጥምቅን ብ14,400 ቅዱሳን ህፃናትን ብቅዱሳን ኣቦታትና ሊቃውንትን ሐዋርያትን ብቅዱስ ማርቆስ ሐዋርያን ሰማዕትን ወንጌላውን ብ72 ኣርድእትን ብ500 ብፆትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን እውን ብ3 መንእሰያት አናንያት አዛርያን ሚሳኤልን ብ7 ቅዱሳን መንእሰያትን ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናውዲዮስን ብቅዱስ መርቆሪዎስን ብቅዱስ ማማስን ብቅዱስ አቦሊን ብቅዱስ ፊላታዎስን ብቅዱስ አባዲርን ብቅዱስ ገላውዲዮስን ብቅዱስ ፋሲለደስን ብቅዱስ ፊቂጦርን ብቅዱስ ሚናስን ብቅዱስ ቂርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልዲ ዋህድ ሰማዕቲ ብዝኾነ ብኣባ ኖብ ድንግልን በቲ ዓብይን ኣቦን ጻድቅን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን 3 መቃርሳትን በቦና ኣባ ዮሐንስ ሓፂርን ጻድቅን ብጻድቅ ኣባ ቡላ በቦና ኣባ ቡሰይን በቦና ኣባ ኣሞንን በቦና ኣባ ዮሐንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትፅንን በቦና ኣባ ጳኩሚስን በቦና ኣባ አቡከረዙንን በቦና አባ በርስማን በቦታትና ቅዱሳን ረማውያን መክሲሞስን ደማቴዎስን ብፅኑዕን ቅዱስን አባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራን ጻድቃንን ድመመልኣ ክዛብ ርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩልሳዕ ምሳየን ምስ ኩልኹምን ይኹን ኣሜን 12 ኣቡነ ዘበሰማያት 41 ችርያ ላይሶን ነብፅሕ
ዝንበብ ዝጽለና ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና ናይ ሰማያ ሰራዊት ኩሎም ንስኺ ብፅቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቃዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤተ ከብካብ ኢኺ እግዚአብሔር ኣብ ሰማይ ኮይኑ ጠመተሞ ከማኸ ዝበለት ኣይረኸበን። ስለዚ ንሓደ ወዱ ለኣኾ እሞ ካባኺ ሰብ ኮነ ቅድስቲ ድንግል ለምንልና። ወእግዝእትነ ማርያም ወላዲተ ኣምላኽ ኩሎም ወለዶ ንዓኽ ንበይንኺ የመስግኑኺ። ሃገረ እግዚአብሔር ነቢያት ዘደንቕ ትንቢት ተነበይልኪ ንስኽነቶም ሕጉሳት ጻድቃን ምሕደሪት ኮንኪዮም ኢኺ። ኩሎም ነገስታት ምድሪ ኸኣ ብብርሃንኪ ይመላለሱ፣ ኣሕዛብ እውን ብብርሃንኪ ይኸዱ። ኦ ማርያም ኩሉ ትውልድ የመስግኑኺ፣ ነቲ ኻባኻ ዝተወልደ ድማ ይሰግድሉን የኽብርዎን እዮም። ቅድስቲ ድንግል ለምንልና። ዝናም ዘለዎ ማይ ሕዝኪ ዝተረኸብኪ ናይ ብሓቂ ደበና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ፣ መንፈስ ቅዱስ ኣባኺ ሓደረ። ሓይሊ ልዑል ከኣጽለለኪ። ኦ ማርያም ንዘለኣለም ነባሪ ዝኾነ ቓል ወልዲ ኣብ ብሓቂ ወለድኪ። ንሱ ኸ መጺኡ ካብ ሓጢኣት ዘድሓነና እዩ። ኦ ገብርኤል መልኣኽ ኣብሳሪ ሓጎስ ብሩህ ገጽ ንዓኻ ዝተዋህበ ክብሪ ዓብይ እዩ። ናባኸና ዝመጸ ልደት ጐይታ ነገርካና። ንቅድስት ድንግል ማርያም ድማ ኦ ምልዕተ ጸጋ እግዚኣብሔር ምሳኺ እዩ እሞ ደስ ይበልኪ እናበልካ ብንጽህና ከም እትጠንስ ኣብሰልካያ። ቅድስት ድንግል ለምንልና። ከዓ ጽለለኪ ኦ ማርያም ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና፣ መጺኡ ከዓ ኣድሒኑና እዩ። ቅድስት ድንግል ለምንልና። ኣፍናን ናይ ኣዴና ቅድስት ድንግል ማርያም ግብሪ የመስግን ሎሚ ንማርያም ወላዲተ ኣምላኽ ንወድሳ ምኽንያቱ ኣብ ከተማ ዳዊት ጎይታናን መድሓኒናን ኢየሱስ ክርስቶስ ካብኣ ስለ ዝተወልደ ኣቱም ኣሕዛብ ንማርያም ከነመስግና ንዑ። ንሳ ምስ ድንግልናኣ ኣደ ኮይና እያ። ኦ ንጽሕቲ ድንግል ርኽሰት ዘይብልኪ ቃል ኣብ መጺኡ ካባኺ ሰብ ዝኾነ ተፈስሒ ደስ ይበልኪ። ኦ ርስሓት ዘይብልኪ ጽሪቲ ነውሪ ዘይብልኪ ፍጽምቲ ሙዳይ ተሓጐሲ ደስ ይበልኪ። ምንትቲ ቀዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ ምሕደሪኡ ዝኾንኪ ነባቢት ገነት ተሓጐሲ ደስ ይበልኪ። ነቲ ካብ ሕቑፉ ኣቦኡ ዘይተፈልየ ወልዲ ዋሕድ ጸዋሪቱ ዝኾንኪ ተሓጐሲ ደስ ይበልኪ። ኦ ካብ ኩሉ ናይ ምስጋና ስልማት ዝተሸለመት ንጽህቲ ቤት መርዓ ተሓጐሲ ደስ ይበልኪ። ኦ እሳተ መለኮት ዘይቃጸላ ዕፀ ጳጦስ ተሓጐሲ ደስ ይበልኪ። ኦ ኣደን ገረድን ድንግል ኣብ ልዕሊ ኪሩቤል ዝነብር ሰማያዊ ብስጋ ዝጾርኪ ሰማይ ተሓጐሲ ደስ ይበልኪ። ስለዚ ብሓጐስን ብደስታን ምስ ቅዱሳን መላእኽትን እትሓጐስ ንዘምርን እግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ ከዓ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስት ድንግል ለምንልና። ቅድስት ድንግል ለምን ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ክብሪ ይዓቢ። ንሳን ናይ ኣብ ቃል ንምቕባል ብቕዕቲ ተረኺባ ባእቲ ኮይና ተረኺባ እያ። እቲ መላእኽቲ ዝፈርህዎ ትጉሃት ከዓ ኣብ ሰማይ ዘመስግንዎ ድንግል ማርያም ኣብ ከርስኺ ጸርክዮ ኣብዚ ካብ ስለዚ ካብ ክሩቤል ንሳ ተዓቢ ካብ ስራፌል እውን ንሳ ትበልጽ። ንሳ ካብ ናይ ቅዱሳን ቅድስተ ሥላሴ ሓደ ኣካል ምሕደሪት ቦታ ኮይና እያ።
ነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ መሕደሪት እያ። ኣብ ጸልማትን ድነሞትን ዝነብር ህዝቢ ዓብዪ ብርሃን በረቐሎም። ኣብ ቅዱሳኑ ዝዓርፍ እግዚኣብሔር ንድህነትና ካብ ቅድስተ ስላሴ ድንግል ሰብ ኮይኑ ስለዚ መንክር ዝኾነ ነገር ክትሪኡ ንዑ። ምእንቲ እቲ ተገለጸልና ምስጢር ከዓ መዝሙር ዘምሩ፣ ምስጋና ኣቕርቡ። ቅድሚ ሎሚ ሰብ ስለዘይኮነ ቃል እግዚኣብሔር ምስጋና ተዋሂዱ እዩ። መጀመሪኡ ዘይፍለጥ ቀዳማዩ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታቱ ተቖፂሩሉ ዘይፈልጥ ዝነበረ ተገለጸ፣ ዘይርአ ዝነበረ ተረእየ። ወዲ እግዚኣብሔር ህያው ብርዱእ ነገር ሰብ ኮነ። እግዚኣብሔር ኢየሱስ ክርስቶስ ትማልን ሎምን ንዘለዓለምን ንሱ እዩ። ምስ ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዕኡ ንሰግደሉን ነመስግኖን። ቅድስቲ ድንግል ለምንልና። ቅድስት ድንግል ለምንልና። ነቢ ሕዝቅኤስ ብወገን ምብራቕ ብዘደንቕ ዓብዪ መፍትሕ ዝተዓጽወ ኣፍ ደገ ረኣኹ ኢሉ ብዛዕባ መስከረ። ብዘካ እቲ ናይ ሓያልን ጌታ ናብኡ ዝኣተወን ዝወፀን የልቦን ዝበለክ ንስኺ ኢኺ እሞ ኦ ቅድስቲ ድንግል ለምን። ቅድስት ድንግል ለምንልና። ኣፍ ደገ ዝተባህለት ከዓ ንመድሃኒና ዝወለደት ድንግል እያ። ንዕኡ ድሕሪ ምውላዳ እውን ከም ቀደማ ብድንግልና ነበረት። ፍረ ክርስትኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ኣብ ዘድሓነና ጎይታ ዝወለድኪ ኣደ ንስኺ ፍጽምቲ ብርኽቲ ኢኺ። በቲ ጎይታ ክብሪ ናይ ብሓቂ ኣምላኽ መጎስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም መዓኺ ዕቤትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ። ካባኺ ስኮነ ካብ ስጋኺ ስጋ ካብ ነፍስኺ ነፍሲ ተዋሃደ። ምስ ሰባት ከዓ ተመላለስ ነፍሲ ሰባት ከዓ ነበረ። ንሱ መሓርን መፍቀር ሰብን እዩ። ብፍሉይ ኣመጻጽኡ ከዓ ነፍሳትና ኣድሓነ። ቅድስት ድንግል ለምንልና። ቅድስት ድንግል ለምንልና። The praise of Our Lady, the Virgin Mary, the bearer of God, Thursday. The bush which Moses saw in the flaming fire in the desert, the wood of which was not consumed, is a similitude of Mary, the Virgin who was spotless. The Word of the Father became incarnate of her, and the fire of his Godhead did not consume the Virgin. And after she had brought him forth, her virginity was maintained, and his Godhead was unchanged. Our God, who verily is God, became a man. He came and delivered us. ቅድስት ድንግል ለምንልና። ቅድስት ድንግል ለምንልና። እግዝእትነ ማርያም ኣደ ኣምላኽ ንዕብየትኪ ነኽብረኪ ኣሎና እሞ በረኸትኪ ኣብ ልዕሊ ኩልና ይኹን። ድንግል ማርያም ወላዲተ ኣምላኽ ናይ ኩልና መመክሒት እያ። እቲ ቀደም ኣብ ባሕርያ ወዶና ተፈሪዱ ዝነበረ መርገም ብኣኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመፅ ካብ ዝተኸልከለት ፍረኦም በልዐት። በዚ ምክንያት እዚ ድማ ብሂዋን ኣፍ ደገ ገነት ተዓፀወ። ብድንግል ማርያም ግና ከም ብሓዱሽ ተኸፈተልና። ካብ ዕፀ ህይወት ከዓ ክንበልዕ ዓደለና። ንሱ ከዓ ናይ ጎይታና ኢየሱስ ክርስቶስ ቅዱስ ስግኡን ክቡር ደሙን እዩ። ምእንቲ ፍቅርና ከዓ መፂኡ ኣድሒንና። ነዚ ዝንገረና ዘደንቕ ምስጢር ክፈልጥ ዝኽእል
ኣእምሮስ ኣየናይ እዩ? ኣየናይ ልቢ ኣየናይ ልሳን ወይስ ኣየናይ እዝንኸ እዩ? እግዚኣብሔር መፍቀር ሰብ እዩ። ንሱ ሓደ በይኑ ናይ ኣብ ቃል ብመለኮት ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ። ንሱ እቲ ነብኡ ሓደ ወዱ ዝኾነ ካብ ኣቦኡ መጺኡ ካብ ቅድስቲ ድንግል ማርያም ሰብ ኮነ። ምስ ወለደቶ ድማ ማሕተም ድንግልናኣ ኣይተለወጠን። ስለዚ ንሳ ወላዲተ ኣምላኽ ከም ዝኾነት ተረጋገጸ። ናይ እግዚኣብሔር ሃብት ጥበቡን ክንደይ ይረቅቕ ክንደይ የደንቕ እዩ! እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈረዳ ከርሲ ምንጪ ማይ ህይወት እምበር ኮነት። ካብ ወገናት ደቂ ኣዳም ከዓ መርገም ዝስዕር ብዘይ ከርሲ ሰብኣይ ወለደት። ስለዚ ኦ መፍቀሪ ሰብ ምስጋና ንዓኻ ይኹን እናበልና ነመስግኖ። ንሱ ህያዋይ ምድሓን ነፍሳትና እዩ። ቅድስት ድንግል ለምንልና። Oh, how wonderful and mighty in power was the womb of the Virgin, which brought forth God without seed. And of this the angel who appeared unto Joseph was a witness when he spoke, saying, That which shall be born of her is of the Holy Spirit. It was the Word of God who became incarnate without change. Mary brought him forth a second time, and Gabriel said unto her, Thou shalt bring forth a son, and shall call his name Emmanuel, which is being interpreted God with us. And moreover, he shall be called Jesus, who shall save his people from their sins. And may he save us also by his power and forgive us our sins, because we have known in truth that he is God who became man. Praise be unto him forever. Oh, how wonderful is the birth of God by Mary, the Holy Virgin. She completed the word of the Father. Seed did not precede his birth, and her virginity was not destroyed by his birth. The Word went forth from the Father without weariness, and was born of the Virgin without suffering or pain. The wise men worshipped him and brought unto him incense, because he was God, and gold, because he was the king, and myrrh, which was given for his death, which gave life unto men. And for our sakes he accepted death of his own free will. He alone is the good being of the lover of men. ቅድስት ድንግል ለምንና። ቅድስት ድንግል ለምንና። Oh, how wonderful! He took a rib from the side of Adam and fashioned from it a woman, and the whole creation of the children of men was given to God, the Word of the Father, who was incarnate of the Holy Virgin, and is called Emmanuel. And because of this, we beseech her at all times to strive on our behalf with her beloved Son for the forgiveness of our sins. She was beneficial towards all the saints and high priests, for she brought to them that for which they waited. And she brought to the prophets him concerning whom they had prophesied. And she brought forth to the apostles him in whose name they were to preach in all the ends of the world. And from her went forth for the martyrs and believers him for whom they were to fight Jesus Christ. The richness of the grace of his wisdom cannot be fathomed. We will seek after the greatness of his compassion, for he came and delivered us. Pray to him for us, O Holy One. ቅድስት ድንግል ለምንና። God swore unto David in righteousness, and he will not repent. Of the fruit of thy belly I will sit upon thy throne. I will seat upon thy throne. And when thy righteous man received it from him, that Christ should be born of him in the flesh, he wished to seek out and prepare a dwelling place for God, the word of the Father. And he completed with great effort, and then he cried out in the Holy Spirit and says,
Behold, we have heard it in Ephrata, and the dwelling place of the God of Jacob, which is in Bethlehem, in which Emmanuel hath chosen to be born in the flesh of our salvation. And also another of the prophets has said it, as for you, O Bethlehem of the land of Ephrata, you shall not be the least of the kings of Judah, for from you shall go forth a king who shall rule my people Israel. Oh, how wonderful is the word of those who prophesy concerning Christ in one spirit, to whom be glory together with his God Father and the Holy Spirit, henceforth and forever. Pray to him for us, O Holy One. ቅድስት ድንግል ለምንልና ቅድስት ድንግል ለምንልና ንእስራኤል ዝነገሰ ንጉስ ዳዊት ጸላቱ ኣብ ልዕሊ ምስ ተንስኡ ካብ ዒላ ቤትልሄም ማይ ክሰቲ ደለየ ካብቶም ሰራዊቱ ኣሕልቑ ዝኾኑ ድማ ቀልጢፎም ተንስኡ እሞ ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለይ ማይ ኣምፀውሉ ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንትኡ ክብል ጨኪኖም ነፍሶም ንሞት ኣሕሊፎም ከም ዝሃብሉ ምስ ረኣየ ነቲ ማይ ክዓወ ካብኡ እውን ኣይሰተየን እዚ ከዓ ንዘለኣለም ጽድቂ ኮይኑ ተቖፂሩሉ ሰማዕታት እውን ናይ ዝዓለም ጣዕሚ ብሓቂ ንዓቆ ምእንቲ እግዚኣብሔር ኢሎም ካብ ደሞም ኣፍሰሱ መንግስተ ሰማያት ክረኽቡ ኢሎም ድማ ኦ ጎይታ ከም ምሕረትካ ይቕረበለና እናበሉ መሪር ሞት ተዓገሱ። ቅድስት ድንግል ለምንልና ቅድስት ድንግል ለምንልና ካብ ቅድስቲ ስላሴ ሓደ ኣካል ውርደትና ርዩ ጠሚቱ ካብ ሰማይ መፅኡ ኣብ ከርሲ ድንግል ሓደረ ብዘይካ ሓንቲ ሓጢኣት ንበይና ካልእ ከማና ፍጹም ሰብ ኮነ ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ ተወሊዱ ድማ ኣድሓነና ንተበጀወና ህዝቡ ድማ ገበረና ቅድስት ድንግል ለምንልና ቅድስት ድንግል ለምንልና ويتانان أملاخنا مدحنا يسوع كريستوس قلتنا لمنانا تقبلنا بركة أدينا قدس دنجل مريم نمخفلنا سجدنا صومنا صلاتنا كله بكرمي قبل قبرلنا أب سمايات تنبر أبونا سمكاي قدس من كسرات مسافات كانت أب سمايكم دمام دريكون علت مقبنا لما هبنا نحن نزودلنا بدلهم كم زحدقنا لهم بدلنا أمسانا دقلنا كفاد حنا النمبر فتنا يتأتونا من قسن حيلن كبر نزل علمنات كايما أمين أوزت يا مريم ناي قدس كبر يملا سلام تا سلام لكله لنا خدن قليخي بسقاخون دن قليخي أدي جابير تبات قويتا سراوي سلام لكله نسفكان سبرفتيخي فركر سخون برخي أمل تسقى جابير مساقي أوفس تدس فالكي حتياتنا تريلنا نفت ودخي يسوس كريستوس منتانا محرات لمن لنا أمين
ሃሌሉያ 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 አርዑተ መስቀሉ ጾረ አርዑተ መስቀሉ ጾረ አርዑተ መስቀሉ ጾረ አርዑተ መስቀሉ ጾረ ይስቅልዎ ረ ይስቅልዎ ከመኪያነ ይቤዙ ከመኪያነ ይቤዙ እግዚኦ ኮነ ገብረ ሃሌሉያ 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 አርዑተ መስቀሉ ጾረ አርዑተ መስቀሉ ጾረ ይስቅልዎ ረ ከመኪያነ ይቤዙ እግዚኦ ኮነ ገብረ ለከ ኃይል ክብር ወስብሐት ወዘዝ እስከ ለዓለመ ለከ ኃይል ክብር ወስብሐት ወዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወዘዝ እስከ ለዓለመ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ኃይልየ ወሰብሐት ውእቱ ኮንከኒ ረዳኢ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም
አበሳነ ወጌጋየ ሳነ ወጌጋየ ከመኒነኒ ንህድግ አበሰለን ጣብአነ የውስተ መንሱት አላድነነ ወባልሃነ ኩሉ መዚያከየቲ መንግሥት መዚያከየቲ መንግሥት ኃይል ወስብሐት ለዓለመ ለከ ኃይል ክብር ወስብሐት ወዘዝ እስከ ለዓለመ ኃይል ክብር ወስብሐት ወዘዝ እስከ ለዓለመ የአምላክ ለከ ኃይል ክብር ወስብሐት ወዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም የኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ኃይልየ ወፀወነ ውእቱዝየ ኮንከኒ ረዳኢ እባኮቴት ሰማያት አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ለዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ለዘአበሰ ውስተ መንሱት አላድነነ ወባልሃነ እምኩሉ እስመ ዚአከ ይእቲ መንግሥት ኃይል ስብሐት ወስብሐት ለዓለመ
العالم علم لك ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወሰወንየ ውእቱ ኮን ከኒ ረዳየ እብል ባኮየ አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ አበሳነ ወጌጋየ ከመ ንሕነኒ ንህልክ ውስተ መንሱት ውስተ መንሱት አላድህነነ ወማልሃነ ኩሉ እስመ ይእቲ መንግሥት ኃይል ወስብሐት ለዓለመ ዓለመ ለከ ኃይል ወስብሐት ለከ ኃይል ወስብሐት ወእዘዝ እስከ ለዓለመ ለከ ኃይል ወስብሐት ወእዘዝ አማኑኤል አምላኬ ለከ ኃይል ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ወስብሐት ወእዘዝ እስከ ለዓለመ ወሰወንየ ኃይል ወሰወንየ ኮንከኒ ረዳይ እብል ባኮየ
አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ ከመ በሰማይ ከማሁ ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ዛበሰ ወውስተ መንሱት አላ አድኅነነ ወባልሐነ ኩሉ በዚአከ ይእቲ መንግሥት ኃይል ወስብሐት ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወዕዘዝ አሜን ለአምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ለአምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ወፀወነየ ውእቱ እግዚእ እስመ ኮንከኒ ረዳኢ እብል ባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ንህድግ ውስተ መንሱት
አላድነነ ወባልሃነ እምኩሎ መዚአከይቲ መንግሥት መዚአከይቲ መንግሥት ኃይል ወስብሐት ለዓለመ ዓለም ለከ ኃይልከ ወስብሐት ለከ ኃይልከ ወስብሐት ወእዘዝ እስከ ለዓለመ ለከ ወስብሐት ወእዘዝ አማኑኤል አምላኬ ለከ ኃይልከ ወስብሐት ወእዘዝ እስከ ለዓለመ ኃይልክ ኢየሱስ ክርስቶስ ለከ ኃይልከ ወስብሐት ወእዘዝ እስከ ለዓለመ ኃይልየ ወሰወንየ ውእቱ መኮንከኒ ረዳኢ ልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ ዘለለዕለትነ ሀበነ ዮም አበሳነ ወጌጋየን ከመ ንሕነኒ ንግድ ዘአበሰለ ይታብአነ ውስተ መንሱት እግዚኦ ውስተ መንሱት ወባልሐነ አላድነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ቅዱስ ይደሉ ክብር ወስብሐት ወእዘዝ እስከ ለዓለመ
ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ጎናኑ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ መስቀሉ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ሕያዊ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ መውናቱ ይደሉ ክብር ወስብሐት ወእዘዝ እስከ ለዓለመ ወናኑ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ መስቀሉ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ማሕያዊ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ
يدلو كبر وسبحات لمنقصو يدلو كبر وسبحات وعزز سلالمان مكونانو يدلو كبر وسبحات وعزز سلالمان يسوع يدلو كبر وسبحات ክርስቶስ ይደሉ ክብር ወስብሐት ወዘዝ ስላለም መስቀሉ ይደሉ ክብር ወስብሐት ወዘዝ ስላለም لك يدل هايل ولك يدل سبحات ولك يدل أغزي يسوس كريستوس لعالم عالم لك يدل هايل ولك يدل سبحات ولك يدل ኢየሱስ ክርስቶስ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ እግዚእ ኢየሱስ ክርስቶስ ለዓለመ ዓለም بسم አብ ወወልድ ወመንፈስ ቅዱስ አሐዱ አምላክ ኦሪት ዘፍጥረት ምዕራፍ 48 ካብ 1 ክሳብ 19 ኮነ ድማ ድሕሪ ነገር እዚ ዮሴፍ እንሆ ኣቦኻ ሓሚሙ በልዎ ንሱ ከዓ ንክልቲኦም ደቁ ንምናስየን ኤፍሬምን ምስኡ ወሰዶም ንያዕቆብ ድማ እንሆ ወድኻ ዮሴፍ መፂኡካ ኢሎም ነገርዎ እስራኤል ከዓ ተጋዲሉ ኣብ ዓራቱ ኮፍ በለ ያዕቆብ ድማ ንዮሴፍ በሎ እቲ ኩሉ ዝኽእል ኣምላኽ ኣብ ሉዝ ኣብ ምድሪ ከነኣን ተረኣየኒ ባረኸኒ ከዓ እንሆ ኣነ ከፍርየካን ከብዝሓካን ንብዙሕ ህዝብታት ከዓ ክገብረካ እየ ብድሕሪኻ ድማ እዛ ምድሪ እዚኣ ንርዘርእኻ ርስቲ ዘለዓለም ገይረ ክህቦም እየ በለኒ ሕጂ ከዓ እቶም ኣነ ናባኻ ናብ ግብፂ ከይመፃእኹኻ ኣብ ምድሪ ተወለዱልካ ክልቲኦም ደቅኻ ናተይ እዮም ኤፍሬምን ምናስየን ከም ሮቤልን ስምዖንን ናተይ ክኾኑ እዮም ብድሕሪኦም እትወልዶም ውሉድ ከዓ ንዓኻ ይኹኑ ኣብቲ ርስቶም ብስም ኣሕዋቶም ይሰመዩ ኣነ ድማ ካብ ጳዳን ምስ መጻኹ ኣብ ምድሪ ከነኣን ንኤፍራታ ቁሩብ ምስ ተረፈትኒ ኣብ መገዲ ከለኹ ራሄል ሞተትኒ ኣብ መገዲ ኤፍራታ ከዓ ንሳ ቤተልሔም ኣብኡ ቀበርክዋ እስራኤል ድማ ንደቂ ዮሴፍ ርእዩ እዚኣቶም እንታወት እዮም በለ ዮሴፍ ከዓ ነብኡ እዚኣቶም ኣምላኽ ኣብዚ ዝሃበኒ ደቂ እዮም በሎ ንሱ ድማ ክምርቆም ስበጀኻ ናባይ ኣቕርቦም በለ ኣዒንቲ እስራኤል ከዓ ኣብ እርግና እተለዓለ ለቂተን ነበራ እሞ ክርኢ ኣይከኣለን ናብኡ ድማ ኣቕረቦም ንሱ ከዓ ሰዓሞም ሓቐፎም እውን እስራኤል ድማ ንዮሴፍ ገጽካ እርኢ ኢለ ኣይሓሰብኩን ነይረ ኣምላኽ ከዓ እንሆ ንዘርእኻ ድማ ርኢኒ በሎ ዮሴፍ ከዓ ካብ ኣብራኹ ኣግልስ ኣቢልዎም ብገጹ ናብ ምድሪ ሰገደ ዮሴፍ ድማ ንክልቲኦም ወሲዱ ንኤፍሬም ብየማኑ ናብ ጸጋም እስራኤል ንምናሴ ከዓ ብጸጋሙ ናብ የማን እስራኤል ገይሩ ናብኡ ኣቐረቦም እስራኤል ድማ ምናሴ በኹሪ ነበረ እሞ ኣእዳዉ ኣመሓላሊፉ የማነይቲ ኢዱ ዘርጊሑ ኣብ ርእሲ ኤፍሬም ንሱ ከዓ እቲ ንእሽቶ ጸጋማይቲ ኢዱ ድማ ኣብ ርእሲ ምናሴ ኣንበረ ዮሴፍ ከዓ እቲ ኣቦታተይ ኣብርሃምን ይስሐቅን ኣብ ቅድሚኡ ተመላለሱ ኣምላኽ እቲ ካብ ዝወለድ ጀሚሩ ክሳዕ እዛ መዓልቲ እዚኣ ዝመገበኒ ኣምላኽ እቲ ካብ ኩሉ ክፉእ ዘድሓነኒ ኣምላኽ ንሱ ነዞም ደቂ እዚኦም ይባርኽ ስመይን ስም ኣቦታተይ ኣብርሃምን ይስሐቅን ኣቦታቶም ይጸዋዕ ኣብ ማእኸል ምድሪ ንምብዛሕ ድማ ይሰስኑ ዮሴፍ ከዓ
ኣቦኡ የማነይቲ ኢዱ ኣብ ርእሲ ኤፍረም ከም ዘንበረ ምስ ረኣየ ጓሃየ እሞ ኣብ ርእሲ ኤፍረም ኣልዒሉ ናብ ርእሲ ምናስየ ከሕልፋ ደለየ ንኢድ ኣቦኡ ሓዛ ዮሴፍ ድማ ነቦኡ ኣቦየ ከምኡ ኣይኮነ እሞ የማነይትኻ ኣብ ርእሱ ኣንብር በሎ ኣቦኡ ግና ኣበየ ፈሊጠ ወደይ ፈሊጠ ኣለኹ ንሱ ድማ ህዝቢ ክኸውን እዩ ንሱ ድማ ዓብዪ ክኸውን እዩ እቲ ንእሽቶ ሓዉ ግና ካብኡ ክዓቢ እዩ ዘርእውን ብዙሕ ህዝብታት ክኸውን እዩ ድማ በሎ እዚ ብክዳውንቱ ዘጌፀ ብሓይሊ ጉልበት ድሸነን ካብ ኤዶም ካብ በኹራ ግምጃ ለቢሱ ዝመፅእ መን እዩ? ኣነ እየ እቲ ብጽድቂ ዝዛረብ ንምድሓን ስልጡን። ስለምንታይ ክዳንካ ቀሐ? ስለምንታይ ኣልባስካ ነቲ ናይ ርጋፅ ዘቢብ መሰለ? መዓልቲ ምፍዳይ ሕነ ኣብ ልበይ ነይራ ዓመትቶም ብጅዋተይ ከዓ መፅያ እያ እሞ ኣነ በይነይ ነቲ መፅሙቕ ዘቢብ ረገጽክዎ ካብ ህዝብታት ሓደ እኳ ምሳይ ኣይነበረን ብኾይ ረገጽክዎ ብነድሪ ድማ ጨፍለክዎ ደሞም ኣብ ክዳውንቶም ተናጠረ ብዘሎ ኣልባሶም ከዓ ፀየቕኩ ግልጽ በልኩ ሓጋዚ ከዓ ኣይነበረንን ዝድግፈኒ ስለ ዘይተረኽበ ከዓ ተዓነድኩ ሽዑ ቅልጽመይ ኣድሓነኒ ነድረይ ከዓ ደገፈኒ ብኹራይ ንህዝብታት ረገጽክዎም ብነድረይ ድማ ኣስከርክዎም ደሞም ከዓ ኣብ ምድሪ ኳዓኹ ኣነ ከምቲ እግዚኣብሔር ዝገበረለይ ኩሉ ሰናይ ግብርን ከምቲ ንቤተ እስራኤል ዝገበረላ ዓብይ ግብርን ከም መጠን ምሕረት ዕብየት ለውሃት እናዘከርኩ ሰናይ ግብሪ እግዚኣብሔር ውዳሴኡን እነግር እየ ብሓቂ ህዝበይ ዘይጠልሙ ደቂ እዮም በለ እሞ መድሓኒኦም ኮነ ኣብ ኩሉ ፀበቦኦም ፀበቦ መልኣኽ ገጹ ድማ ኣድሓኖም ብፍቕሩን ብለዋሃቱን ተበጀዎም ብዝሓለፈ ዘመናት ኩሉ ግዜ ሓንገሮምን ሓገዞምን ንሳቶም ግና በልዑ ንቅዱስ መንፈሱ ከዓ ኣጓሃዩ ስለዚ ጸላኢኦም ኮነ ባዕሎም ተዋግኡ ሽዑ ንሱ ንዘመን ቀደምን ንሙሴን ንህዝቡን ዘከረ እቲ ምስቶም ጓሶት መጓሰን ካብ ባሕሪ ዘውፅኦም ኣበይ ኣሎ እቲ ንቅዱስ መንፈስ ኣብ ውሽጦም ዘሕደረ ኣበይ ኣሎ እቲ ንኽቡር ቅልጽሙ ኣብ የማን ሙሴ ዘሕለፈ እቲ ንርእሱ ዘለኣለማዊ ስም ምእንቲ ክረክብ ምእንቲ ክገብር ኣብ ቅድሚኡ ማያት ዝኸፈለ እቲ ከም ፈረስ ኣብ በረኻ ከይተዓንቀፈ ኣብ መዓሙቕ ዝመርሖም ኣበይ ኣሎ ከምቲ ናይ ለሰ ከም ዝወርዳ ከምኡ መንፈስ እግዚኣብሔር ናብ ዕረፍቲ ኣብፅሖም ንርእሶም ክቡር ስም ክትገብርሲ ንህዝብኻ ከምኡ ጌርካ መራሕካ እዮም ካብ ሰማይ ኣመንፅር ካብቲ ማሕደር ቅድስናኻን ግርማኻን ከዓ ጠምት ፀዓትካን ስልጡን ግብርኻን ከዓ ጠምት ፀዓትካን ስልጡን ግብርኻን ኣበይ ኣሎ ርህራሄ ልብኻ ምሕረትካን ካባይ ተኸልከለ
ንስኻ ደኣ ኢኻ ኣቦና ኣብርሃም ኣይፈልጠናን እስራኤል ድማ ኣየለለየናን እዩ እሞ ወ እግዚኣብሔር ንስኻ ኢኻ ኣቦና ስምካ ከዓ ካብ ዘለኣለም ተበጃዊና እዩ ወ እግዚኣብሔር ካብ መገድኻ ክንዘብል ከይንፈርሃካ ድማ ልብና ክተርር ዝሓደካልና ስለምንታይ ኢኻ ስለ ባሮትካ ስለ ነገድ ርስትኻ ኢልካ ተመለስ እቲ ቅዱስ ህዝብኻ ንሓፂር ዘመን ጥራይ ተረስተ ጸላእትና ንመቕደስካ ረገጽዎ ካብቶም ካብ ጥንቲ ዘይመለኽዎም ከምቶም እቲ ከም ፈረስ ኣብ በረኻ ከይተዓንቀፈ ኣብ መዓሙቕ ዝመርሖም ኣበይ ኣሎ ከብቲ ናብ ለስ ከም ዝወርዳ ከምኡ መንፈስ እግዚኣብሔር ናብ ዕረፍቲ ኣብፅሖም ንርእስኻ ክቡር ስም ክትገብርሲ ንህዝብኻ ከምኡ ጌርካ መራሕካዮም ካብ ሰማይ ኣመንፅር ካብቲ ማሕደር ቅድስናን ግርማኻን ከዓ ጠምት ፀዓትካን ስልጡን ግብርኻን ከዓ ጠምት ፀዓትካን ስልጡን ግብርኻን ኣበይ ኣሎ ርህራሄ ልብኻ ምሕረትካ ካባይ ተኸልከለ ንስኻ ደኣ ኢኻ ኣቦና ኣብርሃም ኣይፈለጠን እስራኤል ድማ ኣየለለዮን እዩ እሞ ወ እግዚኣብሔር ንስኻ ካብ ኣቦና ስምካ ካብ ዘለኣለም ተበጃዊ እዩ ወ እግዚኣብሔር ካብ መገዲ ክንዘብል ከይንፈርሃካ ድማ ልብና ክተርር ዝሓደካልና ስለምንታይ ኢኻ ስለ ባሮትካ ስለ ነገድ ርስትኻ ኢልካ ተመለስ እቲ ቅዱስ ህዝብኻ ንሓፂር ዘመን ጥራይ ተረስተ ጸላእትኻ ንመቕደስካ ረገጽዎ ከምቶም ካብ ጥንቲ ዘይመለኾም መንም ክህብ ንሰማያት ጨንዲሕካ እንተ ትወርድ ኣኽራን ኣብ ቅድመኻ ነነይ ምበሉ ሓቂ ንቐሽም ከም ዘንድዶ ሓዊ እውን ንማይ ከም ዘፍልጦ ስምካ ኣብ ጸላእትኻ ምእንቲ ከተፍልጥ ኣሕዛብ ከዓ ኣብ ቅድመኻ ራዕራዕ ክብሉ ዘይተጸበናዮ ዘገርም ግብሪ ምስ ገበርካ ወረድኻ ኣኽራን ድማ ኣብ ቅድመኻ ነነይ በሉ ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን ኣብ እዝኒ ኣይተዘተየን ዓይኒ እውን ከቶ ኣይረኣየቶን
ግፎሙ እግዚኦ ለለይገፉኒ ጽባኦሙ እግዚኦ ለለይጸቡኒ ግፎሙ እግዚኦ ግፎሙ እግዚኦ ለለይገፉኒ ጽባኦሙ እግዚኦ ለለይጸቡኒ ግፎሙ እግዚኦ ለለይገፉኒ ጽባኦሙ እግዚኦ ለለይጸቡኒ ግፎሙ እግዚኦ ለለይገፉኒ ጽቦሙ እግዚኦ ለለይጸቡኒ ንሳ ወልታ ወኪናተ ወተንስ ውስተ ረድዮትየ ምላህ ሰይፈከ ወይግቶሙ ለለሮዱኒ በላ ለነፍስየ አነ ውእቱ ረዳይኪ ለይታፈሩ ወይሰሩ ኩሎሙ እለ ያስዋ ለነፍስየ ለይግብኡ ደሬሆሙ ወይታፈሩ እለ መከሩ እኩየ ላዕሌየ ኦሙ
ለለይገ ጸብኦሙ እግዚኦ ለለይ ጸብኦኒ ግፎሙ እግዚኦ ለለይገፉ እግዚኦ ለለይገፉኒ ጸብኦሙ እግዚኦ ለለይ ጸብኦኒ ግፎሙ እግዚኦ ለለይገፉ እግዚኦ ለለይገፉኒ ጸብኦሙ እግዚኦ ለለይ ጸብኦኒ ግፎሙ እግዚኦ ለለይገፉ ለይኩኑ ከመ ጸበል ዘቅድመ ገጸ ነፋስ ወመልአከ እግዚአብሔር ለይሳቅዮሙ ለትኩን ፍኖቶሙ ዳይፀ ወጽልመተ ወመልአከ እግዚአብሔር ለይስድዶሙ እስመ በከንቱ ሃቡሊተ መስገተ ያጥፉኒ ወበከንቱ አመዘዝዋ ለነፍስየ ለትምጾሙ መስገት እንተ ያመሩ ግፎሙ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉ
እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ ኦሙ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉ እግዚኦ ለለይገፉኒ ጽብኦሙ ወታሶሙ መስገድ እንተሃቡ ወይደቁ ውስተ ይእቲ መስገድ ለነፍስየሰ ትትፌሳህ በእግዚአብሔር ወትታሰይ ባድኅኖቱ ኩሉ አዕጽምትየ ይብሉከ እግዚኦ መኑ ከማከ ታድኅኖ ለነዳይ እምደ ዘይትየገሎ ግፎሙ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ
እግዚኦ ለለየጋፉኒ ጽባሞ እግዚኦ ለለይጸቡኒ ግፎሙ እግዚኦ ለለየጋፉኒ ለነዳይ ወለምስኪን እምደዘይ መስጦ ተንሥኡ ላዕሌየ የሰማዕታ መጻ ወዘያምር ነበቡ ላዕሌየ ፈደዩኒ እኪተ እየንተ ሰናይ ዋጥዋ ውሉደ ለነፍስየ ዋንዘ ሶባስሮኒ ለበስኩ ሰቀ ዋይመምግዋ በጾም ለነፍስየ ግፎሞ እግዚኦ ለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ እግዚኦ ለለይገፉኒ
ጽብኦሙ እግዚኦ ለለይ ጸብኡኒ ግፎሙ እግዚኦ ለለይ ገፉኒ መጸሎትየኒ ገባውዘጽንየ ከመዘላሃውየ ወለቤጽየ ከማሁ አሎኩ ከመዘይላው ወይቴክስ ከማሁ አታት ኩርስየ ተጋብኡ ላሌየ ወተፈስሑ ተማከሩ ይክስቡኒ ወያመርኩ ተሰብሩሂ ወይደንገጹ ፈተኑኒ ወተሳለቁ ላሌየ ወሳቁኒ ግፎሙ እግዚኦ ለለይ ገፉኒ ጽብኦሙ እግዚኦ ለለይ ጸብኡኒ ግፎሙ እግዚኦ ለለይ ገፉኒ እግዚኦ ለለይ ገፉኒ ጽብኦሙ እግዚኦ ለለይ ጸብኡኒ ግፎሙ እግዚኦ ለለይ ገፉ እግዚኦ ለለይ ገፉኒ ጽብኦሙ እግዚኦ ለለይ ጸብኡኒ ግፎሙ እግዚኦ ለለይ
سنانهم العليا እግዚኦ ማዜኑ ትፈትህ ሊተ አድህና ለነፍስየ እምከየ ምግባሮሙ ወማናብስ ለብቱትየ እገኒ ለከ እግዚኦ በውስተ ማኅበር አቢይ ወሴብሐከ በውስተ ሕዝብ ክቡድ ወይትፌስሑ ላዕሌየ እለ ይጸልኡኒ በአመፃ እለ ይጻረሩኒ በከንቱ ግፎሙ እግዚኦ ለለይገፉኒ ጽባሞ እግዚኦ ለለይጸቡኒ ግፎሙ እግዚኦ ለለይገፉኒ ለለይገፉኒ ጽባሞ እግዚኦ ለለይጸቡኒ ግፎሙ እግዚኦ ለለይገፉኒ እግዚኦ ለለይጸቡኒ ግፎሙ እግዚኦ ለይጻረሩኒ በከንቱ ወይትቃጸቡኒ በአዕይንቲሆሙ እስመ ሊተሰ ሰላመ ይትናገሩኒ ወይመክሩ በቁጽር ያመንስኡኒ ወአብቀው አፉሆሙ ላዕሌየ ወይቤሉ እንቋ ሪናሁ በአዕይንቲነ
ርኢ እግዚኦ ወይታርምም እግዚኦ ኢትርሃቅ እምኔየ ግፍኦሙ እግዚኦ ለለ ይገፉኒ ጽብኦሙ እግዚኦ ለለ ይጸብኡኒ ግፍኦሙ እግዚኦ ለለ ይገፉኒ እግዚኦ ለለ ይገፉኒ ጽብኦሙ እግዚኦ ለለ ይጸብኡኒ ግፍኦሙ እግዚኦ ለለ ይገፉኒ ግፍኦሙ እግዚኦ ለለ ይገፉኒ ጽብኦሙ እግዚኦ ለለ ይጸብኡኒ ግፍኦሙ እግዚኦ ለለ ይገፉኒ እግዚኦ አትመፍትየ አምላኪየ ወእግዚእየ ውሰክስትየ ፍጣሊተ እግዚኦ አምላኪየ በከመ ጽድቅከ ወይትሬስሑ ላዕሌየ ወይበሉ በልቦሙ እንቋ እንቋ ላለ ነፍስየ ወይቤሉ ውህትናሁ ለይታሰሩ ወይሰሩ እለ ይትፌስሑ በሕማምየ ግፎሙ እግዚኦ ለለ ይገፉኒ ጽብኦሙ እግዚኦ ለለ ይጸብኡኒ ግፎሙ እግዚኦ
للي قافوني للي قافوني للي جابوني للي سابوني قفامو اغزيو للي قافوني اغزيو للي قافوني سبومو زيو للي سابوني قفامو اغزيو للي قافوني للسابوني قفامو اغزي للي قافوني ويلبس حفرة وعصار اللي يعبي وعفهم والعليا لا يتبيسوا ويتعزيوا اللي يفكدوا وعلى صدقية ويبالوا بكله جزية عبي እግዚአብሔር اللي يفكدوا سلام قبرك لساني ينبب صدقك وكله أمير زباتيك سبحان الله وولد ومنفس قدوس العالم والعالم عالم كلبعت وبزوحان عزوني ما يبرمو للكيان كناون دوية وإقرية عقادو وعزوني معي أنا وني ويا عقاتوني
ገለባትው ብዙሃን ዋዙኒ ማይበሮሙ ለኩያን ቀነውኒ ዳውያ ወገርየ አገጎ ከመንኮን ድልዋነ ለሰሚዐ ወንጌል ቅዱስ ኦ እግዚእ ወአምላክየ መሐረነ ወሳለነ ወረስየነ ዋነ ለሰሚዐ ወንጌል ቅዱስ ቅዱስ ዘዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር አድለከ ክርስቶስየ አምላክየ ኩሎ እነሆ ወንጌል መንግሥተ ሰማያት ወጽድቅ ወዛውፈና ወፈይኩከ ወያድያ መንግሥተ ሰማያት ቀሪባ እሞ መኑን ተነስሑ ወንጌል ማቴዎስ ምዕራፍ 27 ከፍቅዲ 15 ክሳብ 26 እቲ ገዛኢ ብበዓል ነቶም ህዝቢ ዝደለይዎ ሓደ እሱር ክፈትሓሎም ልማድ ነበሮ በርባን ዝተባሃለ ሓደ ውሩይ እሱር ድማ ነበሮም ጲላጦስ ከዓ ንኢየሱስ ብቕንዓት ከም ዘተሓዝዎ ይፈልጥ ስለ ዝነበረ እቶም ህዝቢ ምስ ተኣከቡ ንመኖም ክፈትሓልኩም ትደልዩ ንበርባን ዶ ወይስ ነዚ ክርስቶስ ዝበሃል ኢየሱስ በሎም ኣብ መንበር ፍርዲ ተቐሚጡ ከሎ ድማ ሰበይቱ ሎሚ ለይቲ ብሕልሚ ብዛዕባኡ ብዙሕ ተሳቂየ እየ እሞ ኣብ ልዕሊ እቲ ጻድቕ ሓንቲ ከይትገብር ተጠንቀቕ ኢላ ለኣኸትሉ ሊቃነ ካህናትን ሽማግለታትን ግና ነቶም ህዝቢ በርባን ይፈታሕ ኢየሱስ ግና ይቀተል ኢሎም ክልምኑ ሕራይ ኣበልዎም ሽዑ እቲ ገዛኢ ካብ ክልቲኦም ንመኖም ክፈትሓልኩም ትደልዩ ኢሉ ሓተቶም ንሳቶም ድማ ንበርባን በልዎ ጲላጦስ ከዓ ነዚ ክርስቶስ ዝተባሃለ ኢየሱስ ዳ እንታይ ክገብሮ እየ በሎም ኩሎም ድማ ይሰቐል በሉ ጲላጦስ እንታይ ክፉእ ገበረ በሎም ንሳቶም ግና ይሰቐል እናበሉ ኣበርቲዖም ይጭድሩ ነበሩ ስለዚ ጲላጦስ እዚ ነገር እዚ ናዕቢ ንምልዓል እንተዘይኮይኑ ካልእ ገለ እኳ ከም ዘይጠቅም ምስ ረኣየ ማይ ወሲዱ ኣነ ካብ ደም ናይዚ ጻድቕ ሰብ እዚ ንጹህ እየ ባዕልኹም ትፈልጡ እናበለ ኣብ ቅድሚ እቲ ህዝቢ ኣእዳው ተሓፅበ ኩሎም እቶም ህዝቢ ከዓ ደሙ ኣብ ልዕልና ናብ ልዕሊ ደቅናን ይኹን እናበሉ መለስሉ ሽዑ ንበርባን ፈትሓሎም ንኢየሱስ ግና ገሪፉ ክስቀል ሃቦም ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን ይበለ ጎይታ ንደቀ መዛሙርቱ
ጊዜ ሰለስቱ ሰዓት ሰለስቱ ሰዓት አየ ወሎሙ አዝዎ ለኢየሱስ አዝዎ ለኢየሱስ ወሰድዎ ይስቅልዎ ወሰድዎ ሰላሳ ሰዓት አዘዎ ለኢየሱስ ወሰድዎ ይስቅልዎ አዝዎ ለኢየሱስ ወሰድዎ ይስቅልዎ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 15 ካብ ቁጥሪ 6 ክሳብ 15 እነሆ ከዓ ብበዓል ንሳቶም ዝለመንዎ ሓደ ካብቶም እሱራት ይፈትሓሎም ነበረ ንሶም ህውከት ዝገብሩን ኣብቲ ህውከት እውን ነፍሲ ዝቆትሉን በርባን ዝበሃል ሰብኣይ ተኣሲሩ ነበረ እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ ጲላጦስ ከዓ እቶም ሊቃነ ካህናት ብቕንዓቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ኢየሱ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኢኹም ኢሉ ሓተቶም እቶም ሊቃነ ካህናት ግና ንበርባን ምእንቲ ክፈትሓሎም ክልምኑ ነቶም ህዝቢ ኣለዓዕልዎም ስለዚ ጲላጦስ ከም ብሓድሽ ነዚ ንጉስ ኣይሁድ እትብልዎ እንታይ ክገብሮ ትደልዩ ኢሉ ሓተቶም ንሳቶም ከዓ ስቀሎ ኢሎም ከም ብሓድሽ ጨደሩ እንታይ ክፉእ ስለ ዝገብር በሎም ንሳቶም ግና ኣመና ዓው ኢሎም ስቀሎ በሉ ጲላጦስ ከዓ ነቶም ህዝቢ ክሕጉሶም ስለ ዝመደበ ንበርባን ፈትሓሎም ንኢየሱስ ከዓ ክሰቅልዎ ገሪፉ ሃቦም እትሰምዕ ዘላቶ ይስማ ጅዝየ ሰለስቱ ሰዓት ሰለስቱ ሰዓት ሰፎ ጲላጦስ ለኢየሱስ ጲላጦስ ለኢየሱስ ወወሰድዎ ይስቅልዎ ወወሰድዎ ይስቅልዎ ሰለስቱ ሰዓት ጲላጦስ ለኢየሱስ ወሰድዎ ይስቅልዎ ጅዝየስ ስቱታት ከሰፈሮ ኢየሱስ ለኢየሱስ ወሰድዎ ይስቅልዎ ሰለስቱ ሰዓት ጲላጦስ ለኢየሱስ ወሰድዎ ይስቅልዎ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት
ሉቃስ ምዕራፍ 23 ፍቕዲ 13 ሳብ 25 ጲላጦስ ግና ንሊቃነ ካህናትን ሽማግለታትን ህዝብን ብሓባር ፀዊዑ ከም ዝበሎም ነዚ ሰብ እዚ ህዝቢ የስሕት ኣሎ ኢልኩም ናባይ ኣምፂኹሞ እንሆ ኣብ ቅድሜኹም መርሚረዮስ በዚ ትኸስዎ ዘለኹም ነገር ኣብዚ ሰብ እዚ ሓንቲ በደል እኳ ኣይረኸብኩን። ሄሮድስ እውን ከምኡ መሊሱ ናባና ሰደዶ እንሆ እምበኣር ናብ ሞት ዘብፅሕ ነገር ሓንቲ እኳ ኣይገበረን። ስለዚ ገሪፈ ክፈትሖ እየ በሎም። በብበዓል ግና ሓደ እሱር ክፈትሓሎም ንቡር ነበረ። እቶም ህዝቢ ድማ ኩሎም ነዚ ንዮበሎ ንበርባን ደኣ ፍትሓልና እናበሉ ሓቢሮም ጨደሩ። በርባን ብምብዓድ ከተማን ብምቕታል ነብስን ተኣሲሩ ዝነበረ እዩ። ጲላጦስ ድማ ንኢየሱስ ክፈትሖ ደልዩ ከም ብሓድሽ ተዛረቦም። ንሳቶም ግና ስቐሎ እናበሉ ጨደሩ። ጲላጦስ ከዓ ሳልሳይ ግዜ እንታይ ክፉእ ገበረ? ካብ ሞት ናብ ሞት ዘብፅሕ ምኽንያት ኣይረኸብኩሉን። ስለዚ ገሪፈ ክፈትሖ እየ በሎም። ንሳቶም ግና ኣዝዮም ዓዊሎም ክስቀል ኣጽኒዖም ለመንዎ። ቃሎም እውን ሰዓረ። ጲላጦስ ድማ ልማኖኦም ክፍጽመሎም ፈረደ። ከምቲ ዝለመኑሉ ብምብዓድን ብምቕታልን ተኣሲሩ ዝነበረ በርባን ፈትሓሎም። ንኢየሱስ ግና ከም ድላዮም ክገብርዎ ኣሐሊፉ ሃቦ። ሓንቲ ቃል ካብ ኦሪት ወይ ካብ ነቢያት ካብ ትሓልፍ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ። ጊዜ ሰለስቱ ሰዓት ሰለስቱ ሰዓት የወሎሙ በርባንሃ ወወሃቦሙ ኢየሱስ ይስቅሉ ሰለስቱ ሰዓት አየ ወሎሙ ወወሃቦሙ ኢየሱስ ይስቅሉ ሰለስቱ አየ ወሎሙ በርባን ወወሃቦሙ ኢየሱስ ይስቅሉ። እያል ቅዱስ ሕያው ዘይመውት ወንጌል ዮሐንስ ምዕራፍ 19 ካብ 1 ክሳብ 12 ብድሕሪ እዚ ጲላጦስ ንኢየሱስ ወሲዱ ገረፎ። እቶም ወተሃደራት ከዓ ኣኽሊል እሾኽ ሰኒጎም ኣብ ርእሱ ደፍእሉ፣ ቀይሕ ባርኖስ እውን ከደንዎ። መመፂኦም ከዓ ኦ ንጉስ ኣይሁድ ሰላም ንዓኻ እናበሉ ገጹ ይፀፍዕዎ ነበሩ። ጲላጦስ ከም ብሓድሽ ናብ ደገ ወፂኡ እዚ ሰብኣይ እዚ ሓንቲ በደል እኳ ከም ዘይረኸብኩሉ ክትፈልጡ እንሆ ናብ ወፃኢ ኣውፃልኩም ኣለኹ በሎም። ሽዑ ኢየሱስ ኣኽሊል እሾኽ ደፊኡ ቀይሕ ባርኖስ ተኸዲኑ ናብ ደገ ወፀ። ጲላጦስ ድማ እንሆ እቲ ሰብኣይ በሎም። ሊቃነ ካህናትን እቶም ገላውኦምን ምስ ረኣይዎ ከዓ ስቐሎ እናበሉ ጨርሑ። ጲላጦስ ከዓ ባዕላትኩም ደኣ ወሲድኩም ስቐልዎ እምበር ኣነ ሓንቲ በደል እኳ ኣይረኸብኩሉን በሎም። ኣይሁድ ድማ ንሕና ሕጊ ኣለና፣ ከም ሕግና ንሱ ንርእሲ ወዲ ኣምላኽ ስለ ዝገበረ ክመውት እዩ ዝግብኦ ኢሎም መለስሉ። ጲላጦስ እዚ ዘረባ እዚ ምስ ሰምዐ
أزي فرحة كم بحدش نبيت منقستي أتو أمو نيسوس كابي إيخابلو يسوس جنا مرسي أيهابون بيلاطوس كا نأي وندو أي تزارب إنني خا كسغلك كان كفتح كان سلطان كم زلنا دو أي تفلتني هابلو يسوس كا كابل على سلطان أنت زي وهابكاس أباي سلطان أي محلو كان نيرو سلازي اتنابخا حلفو ذهبني زقد حاتيات اللو إلو ملسلو كاون دحار بيلاطوس كفتحو دلي أيهود جنا نزين تفتح كايو فتاو كسار أيكون كان جزء رؤسو نقص زقبر زبله كله مقنا أنت قيصار يو إلهم أو بلو بولد زعمن نايزل عالم هيوت اللاتهم جزية سلاسو يا سلستو سات وسد وليسوس وليسوس وسعود مكنا وسعود مكنا صدق لإيسوس واستعود مقنع ليسوس واستعدنا إذا بوتات من تخصني عن بسم قدسنا بوتات نازل تسميو بوتاتن قداماتن أبوهم زنبرو شما قلتاتن بحافشاون ملا على منتي كحلو ويتاون كاب كفو كهولو من أنا ونحاتياتنا من تخاد قلنا نسأليو أبز بوتات زخوني أبكال بوتات زركبو بنفسم بسقان انت زحممو أبوتاتنا ناديتاتنا نحواتنا نحاتنا نعنا خنا نعاتاتهم قويتا هيوتن تعنان هيبو سنايم انت خقبر نعنا ونحاتياتنا من تخاد قلنا نسأليو ببحرين بمدري بأفلاقاتن قلاياتن بخال مقدساتن من تزقشو أبوتاتنا نحواتنا قويتا بغنع مقد مريحو بسلام برهوانا من بريهم من تخمرسوم نعنا ونحاتياتنا من تخاد قلنا نسأليو نقراوتن عوامن وينتاتن فرياتن كمون كل زفري تخلي زبله قويتا باريخو أخا عبيتو كم مطفاء أدحينو نفس أمين من تخب صحون حاتياتنا من تخاد قلنا نسأليو أبكل من محادرتن فررتن قويتا محرتون يغرتون من تخبنا لبناون لبومون بهياونت كرحرحلنا حاتياتنا من تخاد قلنا نسأليو ክርስቶስ አሜኖም ምን ትዝሞቱ አቦታትና ሊቃነ ጳጳሳትን አቦታትና ኤጲስቆጶሳትን ቆሞሳትን ቀሳውስትን አሕዋትና ዲያቆናትን መነኮሳትን አቦታትና ምእመናንን ካልኦትን
ካብ ወገን ክርስቲያን ዝዓረፉ ኩሎም ጎይታ ዓረፍቲ ነብሲ ክህቦም ንኣና እውን ሓጢኣትና ምንቲ ክሓድገልና ንጸልዩ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳብ መፈጸምቲ ህይወቶም ኣብ ቅድስቲ ሃይማኖቶም ከጽንዖምን ንኣና እውን ሓጢኣትና ምንቲ ክሓድገልና ንጸልዩ ሰላም ናይ ዝሓንስን ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያንን ምንቲ ድሕነት ኩሉ ቦታን ንኣና እውን ሓጢኣትና ምንቲ ክሓድገልና ንጸልዩ ምንቲ ነብሲ ቅዱስ ርእሰ ሊቃነ ጳጳሳትና ኣቡነ እንጠኒዮስ ነብሱ ክዕርፍን ንዓና እውን ሓላዊ ከም ዘይብለና ባጊዕ ከይንበታትን ተኹላ ከይላገጸልናን ኣብ መንበሪ ሕያዋይ ጓሳ ከንብረልናን ኣቦታትና ኣቡነ እንጠኒዮስ መቃርዮስን ኣቡነ ሲኖዳን ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢኣትና ምንቲ ክሓድገልና ንጸልዩ እቲ ሓድነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና ምንቲ ክሓድገልና ንጸልዩ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኸሎምን ኣብ ጽቡቕ ስራሕቶም ክጸንዑ ክሕግዞምን ንኣና እውን ሓጢኣትና ምንቲ ክሓድገልና ንጸልዩ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦም ምሕረቱን ክጽግቦምን ንኣና እውን ሓጢኣትና ምንቲ ክሓድገልና ንጸልዩ ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእን ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማያት ክህቦም ንኣና እውን ሓጢኣትና ምንቲ ክሓድገልና ንጸልዩ ንነፍሲ ወከፎም በብስሞም እናሰመና ክንዝክሮም ንዝተወላበውና ናይ ቤተ ክርስቲያን ሊቃውንትን ኩሎም ዓይነ ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቕርን ክብርን ክህቦም ንዓና እውን ሓጢኣትና ምንቲ ክሓድገልና ንጸልዩ ብሕማም ስጋ ዝደኸሙ ብሕማም ነብሲ ዝተሸገሩ ረዳኢ ዘይብሎም ኣረገውቲ መበለታት ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርሕርሃሎም ይቕረ ክብለሎምን ከርህወሎምን ንኣና እውን ሓጢኣትና ምንቲ ክሓድገልና ንጸልዩ ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋነንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓር ኣውፂኡ ምሕረቱ ክህቦም ንኣና እውን ሓጢኣትና ምንቲ ክሓድገልና ንጸልዩ ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽና ጎይታናን ይቕረታን ምሕረትን ቀልጢፉ ክመጾም ንኣና እውን ሓጢኣትና ምንቲ ክሓድገልና ንጸልዩ ኣብዚ ናይ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሓ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምንቲ ክሓድገልና ንጸልዩ ኣብ ጸሎትና ክንዝክሮም ዝተሓሳሰቡናን ሓደራ ዝብሉናን ሰባት ኩሎም እግዚኣብሔር ብጽቡቕ ሓሳቦምን በብግዚኡ ከዓ ይቕረቱ ክህቦምን ንኣና እውን ሓጢኣትና ምንቲ ክሓድገልና ንጸልዩ እዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምንቲ ክሓድገልና ንጸልዩ ጎይታናን ኣምላኽናን ክርህራሃልናን ይቕረ ክብለልናን ልመናኖንን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና ምንቲ ክሓድገልና ንጸልዩ ጎይታናን ኣምላኽናን ክርህራሃልናን ይቕረ ክብለልናን ልመናኖን ተቐቢሉ ብርሃነ ትንሣኤ ብደስታን ሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና ምንቲ ክሓድገልና ንጸልዩ
ሚዛናን አምላኽናን ክረርሃልናን ይቕረ ክብለናን ልማናናውን ተቐቢሉ ብርሃነ ትንሣኤ ብደስታን ሓጎስን ከርእየናን ነፋሲካ ብሰላም ንምፍፃም ከብቅዓናን ሓጢኣቶም ንትኻርገልና ንጸልዩ ክርስቶስ አምላክነ ዘመፃ ወሃበ በሕያነ በሕማማቱ ቤዘወን ወናንትሞ ፍቁረስነወቱ መድኃኒተ ኪርያ ላይሶን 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 ከረምሪናዬ ኪርያ ላይሶን ኪርያ ላይሶን ኖዲናዬ ኪርያ ላይሶን ኪርያ ላይሶን ታዎስናዬ ኪርያ ላይሶን ኪርያ ላይሶን ታዎስናዬ ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ኢየሱስናዬ ኪርያ ላይሶን ኪርያ ላይሶን ኢየሱስናዬ ኪርያ ላይሶን ኪርያ ላይሶን ክርስቶስናዬ ኪርያ ላይሶን ኪርያ ላይሶን ክርስቶስናዬ ኪርያ ላይሶን ኪርያ ላይሶን አማኑኤልናዬ ኪርያ ላይሶን ኪርያ ላይሶን አማኑኤልናዬ ኪርያ ላይሶን ኪርያ ላይሶን ስሙታናዬ ኪርያ ላይሶን ኪርያ ላይሶን ስሙታናዬ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እብኖዲናዬ ኪርያ ላይሶን ኪርያ ላይሶን እብኖዲናዬ ኪርያ ላይሶን ኪርያ ላይሶን ታዎስናዬ ኪርያ ላይሶን ኪርያ ላይሶን ታዎስናዬ ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ኢየሱስናዬ ኪርያ ላይሶን ኪርያ ላይሶን ኢየሱስናዬ ኪርያ ላይሶን ኪርያ ላይሶን ክርስቶስናዬ ኪርያ ላይሶን ኪርያ ላይሶን ክርስቶስናዬ ኪርያ ላይሶን ኪርያ ላይሶን አማኑኤልናዬ ኪርያ ላይሶን ኪርያ
ላይሶን አማኑኤል ናይል ላይሶን ተስቦታናይ Kiryalaison mnadinai Kiryalaison daosnai Kiryalaison masiasnai Kiryalaison Yesus nai Kiryalaison Kristos nai Kiryalaison Amanuel nai Kiryalaison Tesbutan nai Kiryalaison ሰላም ለኪ ማርያም ርግብ ሰላም አጊት ونزل سلام لك وولد ومنفس ሰላም ለኪ انت قاعد ሰላም إذا صليتك بزا ቅድሜሁ ሰግድ ማሰብ ዘታሰክር ዮናታን ግደተጂ جزية سليتك بزا كما
ዕድሜሁ ስገድ ዋስተ ዘታዘክርዮ ጻማ ንግደት ርግቤ የዋሂት ለየዋህ ወልድኪ ሰላም ከመዮ ከብርኪ ዕድሜሁ ስግድ ዋስተብርኪ ዘታዘክርዮ ጻማ ንግደት ርግቤ የዋሂት ለየዋህ ወልድኪ ሰላም እዚየ ጸሎየትኪ በዛ ከመ ኢይሞት ዕድሜሁ ስገዲ ወአስተ ዘታዘክርዮ ጻማ ንግደት ርግቤ የዋሂት ለየዋህ ወልድኪ ሰላም ለከ የምሃይካሪከ እግዚኦ በጊዜ ሰዓት ተቆማ ኢየሱስ ዘይሰልቡ ልብሰከ ወከዳነከ እንታልበሱከ ከለሜዳ ኢየሱስ ንጉሠ ይሁዳ ስብሐት ለከ እግዚኦ አለ ዳዊት ንጉሥ በተካፈሉ በሳወት ልብሰከ ልብሰ ናውት አይገራናዮ ዳምያሃ አይጽምቲከ ሆለኩ ወዲበ ገጽከ ምራከ ወርቁ ላዕሌከ እንዘ ይሳለቁ ስብሐት ገጽ ዘደቂቅ አይ ርግለነ እግዚኦ በጊዜ ሰለስቱ ዘናቅርብ ለከ መስዋዕተ ስብሐት ከመ ሰሩ ሐዋርያት ፈኑ ለነ እንበለ ንዝጋ ሐዋርያት አብሮ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ፈኑ ለነ እንበለ ንትጋ ያይድግነ ምግባረ ዘሥጋ ስብሐት ጽዮን እንግልጋ ዘፈኖ መንፈሰ ጸጋ ፈኑ ለነ ንትጋ ያይድግነ ምግባረ ዘሥጋ ስብሐት ለክሙ ስሉስ ቅዱስ ጠበብተ ስድስቱ ዕለት አዳመሃ በሳልስት ሰዓት ዘፈጠርክሙ እንበለ ሞት ስብሐት ሐዋርያተ ሥላሴ በጊዜ ሰዓት ሰለስቱ በልሳነ ሰባ ወክልኤቱ ሥላሴክሙ ዘትከስቱ ስብሐት ከመ ዝኩር ምግባሩ ዘትሬዮ ወተአምሩ ድረስ በኮላይ ማቅም በደብረ ኮሬብ መካን ካህን አሮን ወምእመን ዘማርክምዎ ለአሮን ካህን መሃሮኒ ሥላሴ ሄራን ስብሐት በደብረ ኮሬብ
ራስ ብኮላይ ማቀም በደብረ ኮሬብ መካን ካህን አሮን ወምእመን ዘመሃርክም ወላሮን ካህን መሃሮን ስላሴ ሄራን ስብሃት ለእግዚአብሔር ዘፈጠረ ከመናፍቅ ስብሃት ለማርያም እመ አምላክ እግዝእትነ ወመድኃኒት ከመስጠተ ክርስቶስ መድኃኒት አይነ ወፀወንነ ሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ሓደ እግዚአብሔር አብ ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስ ህሉ ብዝኾነ ወልደ አብ ዋህድ ወናምን ካብ ብርሃን ዝተረኸበ አምላክ ዝተረኸበ አምላክ ዝተወለደ በመለኮቱ ብሳብ ማዕረ ዝኾነ ኩሉ ዝተበረብ ዘይኮነ ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምንቲ ሰብ ምንቲ ድሕነትና ወረደ መንፈስ ቅዱስ ካብ ቅድስት ድንግል ማርያም ስላለ ሰብ ኮነ ሰብ ኮይኑ ድማ ዘበን ቤንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ወስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝቢ ካብ በረኸ ሰማያውያንን ምድራውያንን ባረኽ ጸጋ መንፈስ ቅዱስ ናባና ለኣኽና ቅዱስ ቤተ ክርስቲያን ካብ ደጌታት ብምሕረትን ብእምነትን ከም ዘረሓዋ ግበረልና እምነት ቅዱስ ስላሴ ክሳዕ መወዳእታ ዝተፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮም እሞ ብሰላም ብጥዕናን ነናቦቶኦም መለሶም ንፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይ ዝዓመ እዚኣ ፍረ ምድሪ እውን ባረኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታትን መራሕቲ ሃገርን ምለስ አሜን ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን ብመብራህትን ብመጋረጃ መጻሕፍቲ ምንባባትን ብኣቑሑ ቤተ ክርስቲያን ንዝሓለዩ ባረኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍረን መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም ዝተጨነቐት ነብሲ ኩላ ኣሐጉስ ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ዝተታሕቱን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ዓለም ሓልዎምን ኣዕብዮምን ናይ 12 ዓመት ዝበስ ሰማያት 41 እንችላላይ ሸነብፅሕ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም ሓዲርኩም እግዚአብሔር ሰናይ ፈቃዱ ኮይኑ አበሳና በደልና ዕሸነትና ከይተጸባጸበ ክሳብ ሰዓት ዝብድሓነ ሰላም ዓቂቡ እንሆ ዓርቢ ስቕለት ፍርቂ መዓልቲ በፂሕና ክብሪ ምስጋና ንዑ ይኹን። እንታይ ንዝክር እንታይ ንርኢ ኣብዚ ከባቢና እንታይ ንርኢ ኣለና? ጸልሚቱ ስለምንታይ ጸልሚቱ ከም ብብልና ጸኒሖም ኣቦታትና እግዚአብሔር መስገን እቲ ናይ ዓርቢ መደባት ካብ 6 ክሳብ ሰዓት 9 ሓደ ክፋል ካብ 9 ክሳብ ፍርቂ መዓልቲ በፂሕና ኣለና። ካብ ፍርቂ መዓልቲ ክሳብ 3 ካብ 3 ክሳብ ሰዓት 5 ካብ 5 ክሳብ ሰዓት 7 ማለት እንታይ ተፈጺመልና ብሰዓት እንታይ ነበበልና ጸኒሑ ቅድሚ ናብዚ ናይ ሕጂ ምስጋርና ግን ኣብታ ናይ ትማሊ ኣቦና እንታይ ኢሎምናሲ ሓሙስ ጽግቦስ እንታይ ኢሎም ምስግጋር ኢሎም ዝክሮኒ ንሓቀይ ምስግጋር ካበይ ካብ ሕጊ ጸላሎት ናብ ሕጊ ድሕነት ንሓዘን ጽቡቕ ገይርና ወለድና እንታይ እዮም ዝብሉ ሕያወይቲ ቀራሚት ዘዝቀደመ ኣብዚ ቀደመ ቀሚሻ ብጣዕሚ ዝገርመኩም እታ ቀራሚት ዝበሃላ ብዓድና ክኣላይ ዘይብለን ጽጉማት ዝኾና ኣብ ዓውዲ ሕፍንቲ ሽምስ ትኽቀበላ ብባይቱ ዓዲ ዝተወሰነለን ማለት እዩ። ስለዚ ነፍሲ ወከፍ ካብቲ ዓውዱ ሕፍንቲ ሽምስጊ ይሂብ። ስለዚ እቶም እንተላማት ዘእተው በጋባብ ዘይሓዝዎ ነቲ እኽሎም ክረምቲ ክሽሙቱ ክጠምዩ ከለዉ ንሳ ግን ብመደብ ስለትኸይድ ፍርቂ ቅጫ ድያ ተኣኽላ ቀንቲ ቅጫ ብሰሙን ድያ ትገብራ ብመደብ ስለትኸይድ እቲ ክረምቲ ብትጸልማት ግዜ ንሳ ግን ብጽጋብ ተሓልፎ ኢሎም ሕጂ እንታይ ኢሎም ወለድና ሕያወይቲ ቀራሚት ዘዝቀደመ ኣብ ቀሚሻ እግዚአብሔር መስገን እንዳዋህለልናዮ እንዳዓቆርናዮ ክንከይድ ካብ ኣዴና ቅድስት ድንግል ማርያም ኢና ንምሃሮ ከዓ እሱ ወንጌላዊ ኢልዋ ዘሎ ማርያም ግና ንኹሉ ኣብ ልባ ተዓቁሮን ተዋህልሎን ከዓ ኢልዋ ማርያም ግና ንኹሉ ኣብ ልባ ተዓቁሮን ተዋህልሎን ነበረት። ስለዚ ሓሙስ ጽግቦ እንታይ እዩ? ምስግጋር ኢሎምና። ምስግጋር ማለት ካብ ሕጊ ጸላሎት ናብ ሕጊ ድሕነት ካብ ሕጊ ጸላሎት ናብ ምንታይ ናብ ሕጊ ድሕነት ካብ ኦሪት ካብ ብሉይ ኪዳን ናብ ሓዲስ ኪዳን ካብ መስዋእቲ እንስሳ ናይ ደም ኣባጊዕን ኣርሑን ናብ መን ናብ ደም ክርስቶስ ናብ ቅዱስ ቁርባን ካብ ባርነት ናብ ሓርነት ካብ ሞት ናብ ህይወት ናብ ዘለዓለማዊ ህይወት ተሰጋጊርና ክብሪ ንዝኽርስሙ ይኹን እምበኣር ነዚ ውዕለት እዚ ኢና ነስተንትን ዘለና ክርስቶስ ካልኣይ ኣይስቀልኒ ሳልሳይ ኣይስቀልኒ ነቲ ዝተገብረልና ውዕለት ስለዚ ነቢያት ብዓይነ ትንቢት ብተስፋ ይጽበይዋ ነይሮም ነዛ ዕለት እዚኣ ሓደ ካብቲ ነቢ ኢሳያስ ኣብ 53 ነዚ ምስክርና መን ኣመኖ ቅልጽም እግዚኣብሔርከ ንመን ተጋህደሉ ኣብ ቅድሚኡ ከም ጨንፈርን ከም ትኻብ ንቑፅ ምድሪ ዝወፅእ ሱሩኝ ጨብጨበ መልክዕ ውቃበን ኣይነበሮን ምስ ረኣናዮ ዘብህገና ትንቢት ኣይነበሮን ትርኢት ኣይነበሮን ንዑቁን ብሰብ ድርብዩን በዓል ስቓይ ብሕማም ሉድይ ከምታ ኣብ ቅድሚኡ ገጾም ዝግልበብሉ ሰብ እተዋረደ እዩ ንሕና እውን ገለ እኳ ኣየቋፀርናዩ ንዑቁን ብሰብ ድርብዩን እዩ ንዓና ተደርቢና ንዝነበርና ክልዕል ማለት እዚ ወንጌል ክንሰምዖ ዝጸናሕና ንበርባን ነቲ ብምብዓድ ከተማን ብቐትለት ሰብን ተኣሲሩ ዝነበረ ሰብ ንመን ክፈትሓልኩም ምስ በሎም ንበርባን ፍትሓልና ንክርስቶስ ግን ስቐሎ ኢሎም ጫውጫው ዝበሉ ሰዓት እዩ ማለት ብሓቂ ንሱ ኣብዚ ሕጂ ክንስተባህለላ ብሓቂ ንሱ ንሕማምና ጾሮ ንስቃይና ከዓ ኣብ ነፍሱ ጸዓኑ ንሕና ገና ከም ተወቅዐን ብእግዚአብሔር ከም ተቀዝፈን ከም ተዋረደን ጌርና ኣቋጸርናዩ ንሱ ገና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕጻዕትና ወረደ ንሕና እውን ብስምብራቱ ሓዌና ኩላትና ከመባጊዕ ተባረርና ነፍሲ ወከፍና ናብ መገዱ ዘንበለ
እግዚአብሔር ከአበሳ ሁላትና አቡ አውደቆ መከራ ጸገበ ርእሱ አዋረደ አፉውን አይከፈተን ከምትና ማሕረድ ዝኽብከብ ገንሸል ከምታ ኣብ ቅድሚ መቐስታ ስቕ ትብል በጊዕ አፉ አይከፈተን ንሕሱ ግና ብሰሪ ገበና ቆሰለ ብሰሪ አበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕቲ ናብኡ ወረደ ንሕና እውን ብስንብራቱ ሓዌና እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ብሕሊና በአካል ብስጋ ኣነ ክዋረዶ ዝግብኦ ውርደት ተዋሪድካለይ ኣነ ክፅረፎ ዝግባአኒ ፀርፊ ተፀሪፍካለይ ኣነ ክግረፎ ዝግባአኒ መግረፍቲ ተገሪፍካለይ ኣነ ክሽንከሮ ዝግባአኒ ሽንካር ተሸንኪርካለይ ኣነ ዝሞት ክሞቶ ዝግባአኒ ሞት ሜትካ ብሞትካ ሞት ህይወት ይሂብካኒ ህይወት ይሂብካናን ንሱ ግና ብሰሪ ገበና ቆሰለ ብሰሪ አበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕትና ወረደ ንሕና እውን ብስንብራቱ ሓዌና ክብሪ ንዝኽሪ ስሙ ይኹን ኩላትና ከመባጊዕ ተባረርና ነብሲ ወከፍ ነናብ መገዱ ዘንበለ እግዚአብሔር ከአበሳ ኩላትና ናብኡ አውደቆ መከራ ጸገበ ርእሱ አዋረደ አፉ እውን አይከፈተን ከምቲ ናብ ማሕረዲ ዝኽብከብ ገንሸል ከምታ ኣብ ቅድሚ መቐስታ ስቕ ትብል በጊዕ አፉ አይከፈተን ካብ ጥቕዓትን ፍርድን ተወስደ ካብ ምድሪ ህያዋን ከም እተቆፅረ ካብቶም ወለዱ መን ሓሰቦ ብምኽንያት ገበን ህዝበይ ተቐዝፈ እከይ ዘይገበረ ሓሶት ካብ ኣፉ ዘይተረኽበ ክንሱስ መቓብሩ ምስ ረሲኣን ገበሩ ብሞቱ ግና ምስቶም ሃብታማት ኮነ እግዚአብሔር ግና ብመከራ ክሕምሽሾ ፈተወ ነፍሱ ንመስዋዕቲ ሓጢኣት ምስ ወፈያ ዘርኢ ክርኢ መዓልታቱ ከንውሕ እዩ ፍቓድ እግዚአብሔር ካብ ኢዱ ከስልጥ እዩ ጻማ ነፍሱ ክርኢ ክጸግቡን እዩ እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ኣበስኦም ድማ ባዕሉ ክጸውር እዩ ነፍሱ ንሞት ስለ ዝወፈያ ምስ በደለኛታት ስለ ዝተቆፅረ ስለዚ ግዲኡ ምስ ዓበይቲ ክመቕለ እዩ ሙርኮውን ምስ ሓያላት ክምቀል እዩ ግናኸ ሓጢኣት ብዙሓት ፀረ ምእንቲ በደለኛታት ከዓ ለመነ እዩ ስለ ቃላቱ እግዚአብሔር ዝተመስገነ ይሁን ስለምንታይ ጠፊእ እዚ መብራህቲ በታ ዝጀመርኳ ብኣኹደ ስለምንታይ ጠፊእ መብራህቲ ፀሃይ ጸልመ ወወርህ ደመ ኮነ ወከዋክብት ወድቅ ፉጥነ ከመ ኢይርአዩ እርቃኖ ለዘአልበሶሙ ብርሃነ እግዚአብሔር ይቅረ ይበለልና ታሪክ ኣይምሕርኒ ብዛዕባ ዘይኣመንቲ ብዛዕባ ካልኦት ዘይኮነስ ሙሩእ ረፍዲ ክትሰምዑ ረፊድኩም ትኾኑ ወፀቢሆ ተማከሩ ሊቃነ ካህናት እዩ እዚ ሕጂ ሰበን ዘላ ብስቕለት ዘላ ጨርቂ ዳሕራ ዮሃንስ ብፍቓድ ጎይታ ዝገበረ ኣይሁድ ግን ዕራቕ እዮም ሰቒሎም እዩ ፀሓይን ወርሕን ከዋኽብትን ዕርቃን ናይ ፈጣሪኦም ከይርእዩ የመ ጸልሚቶም ብርሃን ዘይሃቡ ካብ ሰዓት ፍርቂ መዓልቲ ክሳብ ሰዓት 3 ከዓ ጸልማት ኮነ ይብል ማለት ዕርቃን ናይ ፈጣሪኦም ከይርእዩ ነቲ እግዚአብሔር ዝሃቦም ብርሃን ኣይሃቡን ንሕና ሰባት ግን ተሰቂሉ ከሎ ዕርቃኑ እናረኣዩ ክጸርፍዎ እስኪ ተድሕን ትኾንካ ርእስኻ ድሕና ዓና ርሕደና እንዳበሉ እዚ ኩሉ ተኣምራት ክግበር እውን ኣእምሮኦም ተደፊሉ ስለ ዝነበረ ከስተውዕሉ ወይ ከኣሉን ስለ ቃላቱ እግዚአብሔር ዝተመስገነ ይኹን ኣብ ዝመፅእ ግዜና ንሕና እንተለና ኣምላኽ እንተፈቐዶ ካብ ፍርቂ መዓልቲ ክሳብ ሰዓት 3 እንታይ እዩ ተፈፂሙ ዓበይቲ ተኣምራት ኣብ ሰማያትን ኣብ ምድርን እዮም ተፈፂሞም ማለት ስለዚ ካብ ሰዓት 3 ዘሎ ግዜ ከዓ እቲ ንፅበዮ ዘለና ናይ ዘለኣለማዊ ካብ ባርነት ምፃእ ኣብ ሰዓት 3 እዩ ዝፍፀም ካብ ሰዓት 3 ዘሎ ክሳብ ሰዓት 5 ካብ 5 ክሳብ 7 ዘሎ 2 ሰዓት ከዓ ዮሴፍን ኒቆዲሞስን ካብ መስቀል ኣውሪዶም ዝገነዝሉ እዩ ሽዑ ንሴብሖ ክንብል ኢና እግዚአብሔር ፈቃድ ይኹን ስለ ቃላቱ እግዚአብሔር ተመስገነ ይኹን ግዜና ይኸይድ ስለ ዘሎ ናብቲ ዝቅፅል ናይ ኣምልኾ ናይ ስግደት ግዜና ክንከይድ ኢና ንቃል እግዚአብሔር ብህዳት በኣንቃዕድዎ ፅን ኢልኩም ስለ ዝሰማዕኹሞ ብትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ብሩኽ በዓለ ስቕለት ይግበረልና
ዕለት ዓርቢ ዝንበብ ዝጽለና ያዴና ቅድስት ድንግል ማርያም ወላዲተ ኣምላኽ ምስጋና ኦ ማርያም ድንግል ወላዲተ ኣምላኽ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ምክንያቱ ብዘይገለ ርክሰት ፀሓይ ጽድቂ ጎይታ ካባኸ ተወሊድልና እዩ ፈጣሪ ስለ ዝኾነ ከዓ ኣብ ትሕቲ ክንፊ ረድኤቱ ኣቕሪብና እዩ ቅድስት ድንግል ለምንልና ቅድስት ድንግል ለምንልና You alone, O Our Lady, the God-bearer, are the mother of the light. We will magnify thee with glorifying and praising. Blessed art thou, thou art greater than heaven and more glorious than earth, and exalted above the conception of every mind. Who is able to declare thy greatness? There is none who can be compared with thee, O Mary the Virgin. The angels magnify thee, and their seraphim praise thee. For he who dwells upon the cherubim and seraphim came and took up his abode in thy womb. The lover of men has brought us nigh unto himself. The death that belonged to us he hath removed, and has given unto us the life that was his. To him belong glory and praise. This is Dingil Lebanon. ቅድስት ድንግል ለምንልና ኦ ማርያም ንስኺ ብርኽቲ ኢኺ ፍረ ከርስኺ ከዓ ብሩኽ እዩ ኦ ድንግል ወላዲት ኣምላኽ ሃበነ መክሒትና መመክሒት ናይ ደናግል እቲ ቅድሚ ዓለም ዝነበረ ኣባኺ ሓደረ ዘመኑ ዘይቁፅር ኣምላኽ ካባኺ ተወልደ ስጋና ተዋሃደ ቅዱስ መንፈሱ ከዓ ሃበና ብብዝሒ ምሕረቱ ከዓ ምስኡ ማዕረ ገበረና ኦ ማርያም ንስኺ ካብተን ብዙሕ ክብርን ጸጋን ዝተዋህበኪ ብዙሓት ኣንስቲ ትበልፂ ኣንቲ ወላዲተ ኣምላኽ መንፈሳዊ ሃገር ልዑል እግዚኣብሔር ኣባኺ ዝሓደረ ኣብ ልዕሊ ክሩቤልን ሱራፌልን ዝቕመጥ ጎይታ ኣብ ሕቑፍኪ ሓቂፍክዮ እቲ ንኩሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባእ ጠበወ ንሱ ኣምላኽናን ናይ ኩሉ መድሓንን እዩ ንዘለዓለም ከዓ ሓላዊና እዩ ንሱ ዝፈጠረና ክንሰግደሉን ከንመስግለን እዩ እሞ ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ናይ ጥዑም ሽታ መቐመጢት መፈልፈሊት ማይ ህይወት እያ ፍረ ከርሳ ንኩሉ ዓለም ኣድሓነ ካባና ከዓ መርገም ኣጥፋኣልና ብመስቀሉን ብቅድስቲ ትንሳኤኡን ኣብ ማእከልና ሰላም ገበለ ንኣዳም ድማ ከም ብሓድሽ ናብ ገነት መለሶ ስለዚ ቅድስቲ ድንግል ለምንልና ቅድስት ድንግል ለምንልና Mary, the pure Virgin, the bearer of God, prays continually with compassion for the children of men.
Pray thou for us to thy Son Christ, that he may forgive us and have compassion upon us. Pray to him for us, O Holy One. ቅድስት ድንግል ለምን When Mary the Virgin cried out in the sanctuary, says, God knows that I know no one and nothing more than the sound of the voice of the angels, who with honor brought unto me glad tidings, and said unto me, Peace be unto thee, O holy Virgin. Thou shalt carry him who cannot be carried, and shalt contain him who cannot be contained, and whom nothing can contain. They shall praise shall be abundant. O thou who art full of grace and honor, thou did become the dwelling place of the world of the Father. Thou art the tent that is spread out and that gathers together believing Christian folks and teaches them to worship the life-giving Trinity. Thou art she bore the pillars of fire which Moses saw, that is to say, the Son of the God who came and dwelt in thy womb. Though was the ark of the creator of the heavens and the earth, though did carry him in the womb 9 months, thou had entrust him whom the heavens and earth cannot contain. Thou was the ladder whereby man ascends into heaven, thy light and the greater than the light of the sun. Thou art the eastern horizon, where out came the brilliant stars, which the saint looked upon with joy and gladness. The decrees that God passed upon Eve was, Thou shalt bring forth children with toil and suffering. Thou didst hear a voice saying, Rejoice, O full of grace, thou hast brought forth us the world of the Father, the King, the God of all creations. He came and delivered us, for he is the compassionate lover of men, and because of his we praise thee, even the angels. Gabriel says, Blessings are thou among women, and blessing is the fruit of thy womb. Rejoice, O thou who art full of grace, God is with thee. Pray to him for us, O Holy One. ቅድስት ድንግል ለምንልና ብዕለት ቀዳመይቲ ሰንበት ዝንበብ ዝጽለየ ናይ ኣዴና ቅድስቲ ድንግል ማርያም ወላዲት ኣምላክ ምስጋና ንጽሕትን ብርክትን ብኩሉ ቅድስትን ዝኾንኪ ድንግል ማርያም ንጎይታ ኣብ ግናዕ ኣእዳዋ ዝሓቆፈቶ ኩሉ ፍጥረት ከዓ ምስኣ ይሕጎሱ ብዓብዪ ድምፂ ቅድስቲ ድንግል ለምንልና እንዳበሉ ዝልሙኑኺ እዮም እሞ ቅድስቲ ድንግል ለምንልና ቅድስት ድንግል ለምንልና ኦ ምልዕተ ጸጋ ሓጎስ ምልዕተ ጸጋ ተሓጎሲ ካብ እግዚአብሔር ሞገስ ረኺብኪ ተሓጎሲ እግዚአብሔር ምሳኺ እዩ እሞ ተሓጎሲ ኦ ግርምቲ ድንግል እቤትኪ እጹብ እዩ እናበሉ ይመስገን ምስ ገብርኤል ፍስሓ ንቕበልኪ ምክንያቱ ድሕነት ወገንና ካብ ከርስኺ ዝተረኽበ ፍረ ኮይኑ እዩ ካብ እግዚአብሔር ኣቦኡ ከዓ ኣቕሪቡና እዩ ቅድስት ድንግል ቅድስት ድንግል ለምንልና ርኩሰት ዘይብሉ ንጹህ ቤተሰብካብ ስለ ትመስሊ መንፈስ ቅዱስ ኣባኺ ሓደረ ሓይሊ ልዑል እውን ኣጽለለኪ ኦ ማርያም ብሓቂ ንዘለኣለም ዝነብር ቃል ወልዲ ኣብ ወሊድክልና ንሱ ድማ መጺኡ ካብ ሓጢኣት ኣድሒኑና እሞ ቅድስት ማርያም ለምንልና ቅድስት ድንግል ለምንልና Thou art a young shoot from the root of David. Thou hast brought forth for us in the flesh our Savior Jesus Christ, the only begotten Lord, who was of the Father, who was hidden before the world, and hiding himself took from thee the form of a slave. Pray to him for us, O Holy One.
ቅድስት ድንግል ለምንልና ወላዲተ አምላክ ኣብ ልዕሊ ዘላ ካልአይት ሰማይ ኮንኩ ፀሓይ ጽድቂ ጎይታ ዘይርክሰት ካባኺ ተወልኩልና ከምቲ ትንቢት ነቢያት ከዓ ዘይዘርኢ ሰብኣይ ዘይጎደለት ወሊድክልና ኢኻ ቅድስት ድንግል ለምንልና ቅድስት ድንግል ለምንልና ቅድስተ ቅዱሳን ዝተሰመተ ማሕደር ንስኺ ኢኹ ኣብ ውሽጣ ኩለንተናኣ ብወርቂ ዝተለበጠ ታቦት ዘለኪ ከምኡ እውን ናይ ኪዳን ጽላት ህቡእ መና ዝሓዘ መሶብ ወርቂ ዘለኪ እዩ ንሱ ከዓ መጺኡ ድንግል ማርያም ዝሓደረ ወዲ እግዚኣብሔር እዩ ኣብ ግዘይ ወሰብ ሰብ ኮነ ነቲ ምስጋና ዝመልኦ ንጉስ ኣብ ዓለም ወለደቶ መጺኡ ከዓ ኣድሕነና ኣደ ነባቢ ረቂዕ ዝተሰመኺ ማርያም ክትሕጐሲ ንበሪ ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ ቅድስት ድንግል ለምንልና ቅድስት ድንግል ለምንልና ኣደ ንጉስ ክርስቶስ ተሰመኺ ንዕኡ ምስ ወለድካ ከዓ ብድንግልና ክንግር ዘይከኣል ምስጢር ንኣማኒኤል ወለድክዮ ስለዚ ንሱ እውን ብዘይጉድለ ጥፍኣት ሓልዩ እዩ ቅድስት ድንግል ለምንልና ቅድስት ድንግል ለምንልና እግዚአብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣይ መሳልል ንስኺ ኢኺ ንኩሉ ክፈልጥ ወይ ክምርምር ዘይከኣል ኣምላክ ኣብ ከርስኺ ብድንግልና ፀዊርክዮ ኢኺ ስለዚ ምእንቲ ድሕነትና ክብል ካባኺ ንዝተወልደ ጎይታና ኢየሱስ ክርስቶስ ማላዲት ኮንክና ኢኺ ቅድስት ድንግል ለምንልና ቅድስት ድንግል ለምንልና ወብረክቲን ጽቲ ኣዳራሽ ጎይታ ብዝሒ ምሕረቱ ዝፈጠረ ኩሉ ዓለም ይኸድሕን ካባኽን ተረበለ ንዕኡ ድማ መስገን ንወድሳ ንሱ ሕያዋይን ፈጣሪ ሰብእ እዩ ቅድስት ድንግል ለምንልና ቅድስት ድንግል ለምንልና Rejoice thou, O full of grace, virgin unblemished, vessel undefiled, glory of the world, light which shall never be extinguished, shrine that shall never be overthrown. Staff of the faith, thou never failing support of the saints, pray thou for us to thy beneficent Son, our Redeemer, that he may have mercy upon us and show us compassion and forgive us our sins in his mercy forever and ever. Amen. ቅድስት ድንግል ለምንልና ሀረ አምላክ መሐረና ይቅረብሃለ አምላክ ቅረበለልና አምላክና ናይ ምሕረት ናይ ቅረታ አምላክ ምዃንካ ፈሊጥና ኢና ኣብ ቤትካ ተረኺብና ካባኻ ምሕረትን ስሬትን ደሊና ዘለና እሞ ስግዳና ጾምና ኩሉ ተቐቢልካ ድማ ሓጢኣትና ሓዲግካ መሐረና ከምቶም መወዳእቶም ዝፀበቕካሎም ንዓና ድማ መወዳእታና ፀብቐልና ንሕና ድማ ዋጋና ክንፈልጥ ኩሉ ስላልካ ተቐበልካዮ ክነስተውዕል ድማ ልብሃበና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንታ ኣብ ሰማይ ከም ድማ ዝብል ንዕለት መግብና ለማሃበና ናን ዝበደል ገለም ከም ዝሓደግናሎም በደልና ንኣሳና ንገርና ካብ ክፉ ኣድሕነና እምበር ኣብ ፈተና ኣይተግበና ንግስትን ሓይልን ክብርን ንዘለዓለም ናትካ እዩ ኣሜን
ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ከደንግል ሽጋኹን ድንግል ኢኻ ደእግዚአብሔር ጽፋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብረክቲ ኢኺ ፍረ ከርስኹም ብኽዩ ኦምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ሃሌሉያ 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 ተሰቅለ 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 ወሃመ ወሃመ ቤዛ ኩሉ ኮነ ቤዛ ኩሉ ኮነ በመስቀሉ ቤዘወነ በመስቀሉ ቤዘወነ እሞት እሞት አልሃነ ባልሃ ሃሌ ሃሌሉያ ሃሌ ሃሌ ሃሌሉያ ተሰቅለ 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 ወሃመ ቤዛ ኩሉ ኮነ መስቀሉ ቤዘወነ ለከ ኃይልክ ወስብሐት ለከ ኃይልክ ወስብሐት ወእዘዝ እስከ ለዓለመ ለከ ኃይልክ ወስብሐት ወእዘዝ እስከ ለዓለመ ለአምላክ ለከ ኃይልክ ወስብሐት ወእዘዝ እስከ ለዓለመ ለከ ኃይልክ ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለመ ወፀወንየ ውእቱ እግዚእ መኮንከኒ ረዳኢ ሰማያት አቡነ ዘበሰማያት ይትቀደስ ስምከ ትምጻእ ወይኩን ፈቃድከ
كما بسماي كما بمجد سعينا زلالتنا سعينا زلالتنا حبنا شانه وجايه على شانه وجايه منينا عباس واستمع سوده على دننا وغالها مزياك يتي منقس عيلك سبعة علم وسبعة العالم لك هايلك وسبعة وز كالعالم علمك وعيلك وسبعة وزد كالعالم ويلم لك لك هايلك وسبعة وزد كالعالم لك هايلك وسبعة وزد كالعالم وبزيس كريستوس لك هايلك وسبحان وزازز كالعالم يسوس لك هايلك وسبحان وزازز كالعالم هايليا وصوانا وتوجه هايليا وتواني المقون كني ردائي كني ردائي أبونا زغ سماعات دائما قسك دائما قسك ويكون فقدك كما بسماي كما هو كما بسماي كما هو يسعي نزل الليلتنا يسعي نزل هذا يوم عبسانا وقيقاين عبسانا وقيقاين تمنينا نيدك لسعب سيدنا سعب زياوست منسوته زياوست منسوته الله دننا وغالهان الله دننا وغالهان كله
ኩሉ በዚያከ ይእቲ መንግሥት ይእቲ መንግሥት ኃይል ወስብሐት ለዓለመ ዓለማት ለከ ኃይል ወስብሐት ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ለከ ኃይል ወስብሐት ወዘዝ እስከ ለዓለመ ዓለም ለአምላኬ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ኢየሱስ ለከ ኃይል ክብር ወስብሐት ወዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ወፀወንየ እንኳን ይረዳል አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋዬ አመንህነኒ ንህድ ዛበሰ ለነ የታብአ እግዚኦ ውስተ መንሱት አላድነነ ወባልሃን እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም
ኢየሱስ ክርስቶስ መስፋት ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳኢ እብል ባፈቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ እድግ ለነ እሳነ ወጌጋየ ከመ ንሕነኒ ንህድግ ዛበሰለ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩል እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዝዝ እስከ ለዓለመ ዓለም አኑኤል አምላኬ ለከ ኃይል ክብር ወስብሐት ወእዝዝ እስከ ለዓለመ ዓለም ክርስቶስ ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለመ ኃይልየ ወፀወንየ ውእቱ ኮንከኒ ረዳኢ እብል ባፈቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር
ሲሳየነ ዘለለ ዕለትነ ሀበነ ዮም እድግለነ ረሳነ ወጌጋየ ከመ ንሕነኒ ንህድግ አበሰ ለነ ኢታብአ ውስተ መንሱት አላድነነ ወባልሃነ ኩሎ በዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ወፀወንየ ውእቱ እስመ ኮንከኒ ረዳኢ እብል ባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም እድግ ለነ ረሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ውስተ መንሱት አላድነነ ወባልሃነ እምኩሉ
መዚያከ የቲ መንግስት መዚያከ የቲ መንግስት ኃይል ወስብሐት ለዓለመ ዓለም ስብሐት ለአምላክ ይደሉ ለአምላክ ይደሉ ክብር ወስብሐት ወዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወዘዝ እስከ ለዓለመ ስሉስ ይደሉ ክብር ወስብሐት ወዘዝ እስከ ለዓለመ ሕያዊ ይደሉ ክብር ወስብሐት ወዘዝ እስከ ለዓለመ ይደሉ ክብር ወስብሐት ወዘዝ እስከ ለዓለመ እዘዙ ይደሉ ክብር ወስብሐት ወዘዝ እስከ ለዓለመ ይደሉ ክብር ወስብሐት ወዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወዘዝ እስከ ለዓለመ እናኑ ይደሉ ክብር ወስብሐት ወዘዝ እስከ ለዓለመ ይደሉ ክብር ወስብሐት ወዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወዘዝ እስከ ለዓለመ ዘኑ ይደሉ ክብር ወስብሐት ወዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወዘዝ እስከ ለዓለመ ሕያዊ ይደሉ ክብር ወስብሐት ወዘዝ እስከ ለዓለመ ለማየዊ ይደሉ ክብር ወስብሐት እስከ ለዓለመ እዘዙ ይደሉ ክብር ወስብሐት ወዘዝ እስከ ለዓለመ እዘዙ ይደሉ ክብር ወስብሐት ወዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወዘዝ እስከ ለዓለመ መኮንኑ ይደሉ ክብር ወስብሐት ወዘዝ እስከ ለዓለመ መኮንኑ ይደሉ ክብር ወስብሐት ወዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ ኢየሱስ ይደሉ ክብር ወስብሐት
ክርስቶስ ይደሉ ክብር ወስብሐት ወዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወዘዝ እስከ ለዓለመ መስቀሉ ይደሉ ክብር ወስብሐት ወዘዝ እስከ ለዓለመ ይደሉ ክብር ወስብሐት ወዘዝ እስከ ለዓለመ አምላክ ይደሉ ክብር ወስብሐት ወዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወዘዝ እስከ ለዓለመ እዘዙ ይደሉ ክብር ወስብሐት ወዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወዘዝ እስከ ለዓለመ ለከ ይደሉ ወለከ ይደሉ ስብሐት ወለከ ይደሉ ኢየሱስ ክርስቶስ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም ከይደሉ ኃይል ወለከ ይደሉ እግዚእ ኢየሱስ ክርስቶስ ለዓለመ ዓለም ዘኍልቍ ምዕራፍ 21 ካብ ፍቕዲ 1 ክሳብ 9 በስመ አብ ወወልድ ወመንፈስ ቅዱስ አሐዱ አምላክ። እቲ ኣብ ደቡብ ዝነብር ንጉስ ኣራድ ከነዓናዊ እስራኤል ብመንገዲ ኣታሪም ከም ዝመፀ ምስ ሰምዐ ምስ እስራኤል ተዋግአ። ካብኣታቶም ከዓ ገለ ምርኮ ማረኸ። ሽዑ እስራኤል እዚ ህዝቢ እዚ ኣብ ኢደይ ኣሕሊፍካ እንተሂብካንስ ከማእታቶም ከተማታቶም ካሓርመን እየ ኢሉ ንእግዚአብሔር መብፅዓት መባፅዐ። እግዚአብሔር ድማ ቃል እስራኤል ሰምዐ። ንከነዓናውያን ከዓ ኣብ ኢዶም ሃቦም። ንዓቶምን ከተማታቶምን ድማ ሓረምዎም። ስምታ ቦታ ከዓ ሖርማ ተባህለት። ካብ ከረን ሖር ንምድሪ ኤዶም ክዞሩ ንባሕሪ ኤርትራ ኣቢሎም እውን ተጓዕዙ። ነፍሲ እቲ ህዝቢ ከዓ ብመንገዲ ዓቕሊ ኣፅበበት። እቲ ህዝቢ ድማ ኣብዚ እንጌራ የልቦን ማይ ድማ የልቦን። ነዚ ፈኩሽ እንጌራ ከዓ ነፍስና መንያቶ እያ እሞ ኣብ በረኻ ክንመውትከ ስለምንታይ ካብ ግብፂ ኣደየብኩሙና ኢሎም ኣብ ኣምላኽን ኣብ ሙሴን ተዛረቡ። እግዚአብሔር ከዓ ዝነዱ ኣትማን ናብ ህዝቢ ሰደደ። እቲ ህዝቢ ድማ ነኸስዎ። ካብ እስራኤል ከዓ ብዙሕ ህዝቢ ሞተ። ሽዑ እቶም ህዝቢ ናብ ሙሴ መፂኦም ኣብ ልዕሊ እግዚአብሔርን ኣብ ልዕሊ ኢኻን ብምዝራብና ሓጢኣት ገበርና፣ ነዞም ኣትማን ከርሕቐልና ንእግዚአብሔር ለምነልና በሉ። ሙሴ ድማ
ምእንቲ እቲ ህዝቢ ለመነ። እግዚኣብሔር ከዓ ንሙሴ ዝነድድ ተመን ንዓኻ ግበር፣ ኣብ ባላ ድማ ስቐሎ ክኸውን ከዓ እዩ። እተነኽሰ ዘበለ ናብኡ እንተጠመተ ሓዊ እዩ። ሙሴ ከዓ ካብ ኣስራዚ ተመን ገበረ፣ ኣብ ባላ እውን ሰቐሎ። ኮነ ከዓ ገለ ተመን ንሰብ እንተነኸሰ ናብቲ ተመን ኣስራዚ ምስ ዝጥምት ይሓዊ ነበረ። ነቢ ኢሳያስ ዝተነበዮ ትንቢት በረኸቱ ምስ ኩልናን ዘለዓለም ይኹን ኣሜን። መከራ ፀገበ ርእሱ ኣውረደ ኣፉ እውን ኣይከፈተን። ከምቲ ናብ ማዕረዲ ዝኽብከብ ገንሸል ከምታ ኣብ ቅድሚ መቐስታ ሰቐት ትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ ካብ ምድሪ ህያዋን ከም እተቖርፀ ካብቶም ወለዱ መን ሓሰቦ ብምኽንያት ገበን ህዝበይ ተቐስፈ። እከይ ዘይገበረ ሓሶት ከዓ ኣብ ኣፉ ዘይተረኽበ ክነሱስ መቓብሩ ምስ ረስያን ገበሩ። ብሞቱ ግና ምስ ሃብታም ኮነ። እግዚኣብሔር ግና ብመከራ ክሕሽሾ ፈተወ። ነፍሱ ንመስዋዕቲ ሓጢኣት ምስ ወፈያ ዘርኢ ክርኢ መዓልታቱ ከንውሕ እዩ። ፍቓድ እግዚኣብሔር ከዓ ኣብ ኢዱ ክሰልጥ እዩ። ፃማ ነፍሱ ክርኢ ክፀግቡ እዩ። እቲ ጻድቕ ባርያ ብፍልጠቱ ንብዙሓት ከድሕን ከጽድቕ ኣበሳዎም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ ምስ በደለኛታት ከዓ ስለ ዝተቖፅረ ስለዚ ክዲኡ ምስ ዓበይቲ ክመቕሎ እየ። ምርኮ እውን ምስ ሓያላት ክመቅል እዩ። ግናኸ ሓጢኣት ብዙሓት ጾረ ምንቲ በደለኛታት ከዓ ለመነ። ኢሳያስ
استنبيت تنبيت برغر مش كلنا نزلالم أمين بتامعت يا خا تفل ويتاي تقطيعها بركات إنها بتاع تمليسوس أصلاً إذا مو ተመስግነካ ኣሎ እኖ ኣምላኽ ሲ ምድሓነይ እዩ ኣምን ኣይፈራሕን ድማ እግዚኣብሔር ኣምላኽ ሓይለይ መዝሙረይ እሞ ንሱ ምድሓነይ ኮነ ካብ ዕለታት ምድሓን ከዓ ብደስታ ማይ ቀላሕኒ ይኹን በጣም መዓልቲ እቲኣ ድማ ትብሉ ይኹን እግዚኣብሔር ምስግን ንሱ ይፀውዕ ግብሩ ኣብ ኣሕዛብ ኣፍልጡ ስሙ ልዕል ከም ዝኾነ ንበሉ ግሩም ነይሩ ገይሩ እዩ እሞ እግዚኣብሔር እዩ እዚ ኣብ ኩሉ ምድሪ ይፍለጥ እቲ ኣብ ጽዮን ትነብሪ ናይ እስራኤል ቅዱስ ኣብ ማእኸልኪ ዓብዩ እዩ እሞ ሓጒስና ዕልል በል ኢሳያስ ወዲ ኣሞጽ ብዛዕባ ባቢሎን ዝረኣዮ ጮር ሰንደቕ ዓላማ ኣብ ነዊሕ ከረን ጥቁል أو يلبوم أدحية بدقم مسافنتي كأطفاء بيت تملت نتم استقدس لي أزيزيم الجبانية نتم بري قليل زبادو المفتسام قطعي سوي حيوم اللغو دمسي وخعتا مني بيهزبي أب آخران عربو دمسلتهم وقت من ستاد أحزاب مسراوي تسلوفو يزومان زابير أتوار براؤون مخلا مدري منتي تتفز كاب روحو قابر كاب وسن سماي مجو مع الزابير قريب الله كم تفعات كوينا كابتي كل زكال نتس إيامو بغيو سلازي يتزبله درقح قحر كبل كله لبسب كمكثيو سنبدو كانزان حزن زومي كان تقول سبيتي أقول لالو تقريمهم لنحفظهم طعامتيهم يصوم كم قص على هالطال إنها مع التزابير المدري بعد ما نتفهم أبغى زنبرو أتي عند ما تتبرسهم وقعان برسون ندرن مسكحتي بينا متسأل واقبتن برهانهم أي كبرهون إياه صحيح تبرك الله تلمت إياه ورحي أبرهانا أي كتبرهن إياه Isaias ትንቢት በርቶስ ሁላ አሜን ተመልካችም ሲ እግዚአብሔር ዚስም እዩ እቲ ዝሰማት ዝመላለስ ዝስኡን ምስ እግዚአብሔር ይኸውን ይሰብካ ተነዲዶም ኩላኹም እዮም ከዓ እቲ እጥቁ ኣብቲ ሃልሃልታ ሓውኹም ኣብቲ ዘምትጠቁሙ የወን ኪዱ እዚ ከዓ ኢደይ እዩ ዝምነት ሰማይ ገይቲ ንጉሱ
ፊታቱን ንጽድቅ የተሰልቦ የተሰሉ ምሳሌ ሕቃ ትደብዮ ስሜ ወንትን ነቲ እንደፈይ ጫሁን ተወለድን አስተውል وقاعد يسوي سمعت جدا إنسان يحاول يكون النتائج إنسان عندي من مدري وتعرف من بني من فاتن كم تعرف اللي تزرع بها كي قبلوا في الظلم بستعنا بستعنا سكعنا يجيو سين يركب ويكين وكي كاري يكون يكون سات يكون فرص كير فرصي يكون يكون يوم يكون يكون يوم كذي كان ليتين سنين عندي شد كاي من هذا كيف لو جس تين كيس سفوني هذا كنت ناي كلا لو لا إيه كولا يمكن ما تسمع ولا كله تحتي سكون مدري تموت من سمعتكم تين خيبانو ما يوم مدري دماغكم كيدان كتبلي فيه جون زميبو كنزيعا موتو فيه مدرح مدرحاني جنان نزل على كيمبري صدقين الصغيرون في اللوحة كده كيمبريو ويأتي تعرفن تمريكو والغواء صدقين من نزل العالم مدرع الجحيم من وعي ولدو كنبر يوم توم جنكي اتفلتون تتاع يبي بجين ذلك يجري سنين لبس سعيد أي تلفون يتصرفون كلنا درس كسدان ينبغون يمدلون عفن باب ويد علنا ننبغ ويد ما نسمع كمنا ندبقى وعاون ذا يوم يفرعوا ثم يفرعوا
ነቢይ ኣመፅ ዝተነበዮ ትንቢት በረኸት ምስ ኩሉናን ዘለዓለም ይኹን ኣሜን። እታ ሃገር በዚ ምክንያት እዚ ዶ ኣይተንቀጥቅጥን? እቶም ኣብኡ ዝነበሩ ኩላቶም ኣይሓዝን ዶ? ንሳ ብዘላ ከምቲ ወሓዚ ክትዕለል ከምቲ ሩባ ግብፂ ድማ በለቕ በለቕ ክትብል ለጠቕን ክትብል እያ። በታ መዓልቲ ኢቲኣ ድማ ክኸውን እዩ ይብል እግዚኣብሔር ኣምላኽ። ቀትሪ ከሎ ፀሓይ ክዓርብ ኣብ ድሙቕ መዓልቲ እውን ንምድሪ ከጸልምታ እየ። ንባዕልኻትኩም ድማ ናብ ሓዘን ንኩሉ መዛምርኩም ከዓ ናብ ቁዝማ ክልውጦ እየ። ኩሉ ጎድኒ ኸሊ ከም ዝኽደን ኩሉ ርእሲ ድማ ከም ዝላፀ ክገብር እየ። ከም ሓዘን ብሓደ ውሉድን መወዳእትኡን ከም መራር መዓልትን ክገብር እየ። እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣነ ናብታ ሃገር ጥሜት ዝሰደለን መዓልትታት ክመፃ እየን። ንምስማዕ ቃል እግዚኣብሔር እምበር ጥሜት እንጌራን ጽምኢ ማይን ኣይክኸውንን። ካብ ባሕሪ ናብ ባሕሪ ካብ ሰሜን ናብ ምብራቕ ይኹልል። ቃል እግዚኣብሔር ክደልዩስ ናብዝን ናብትን ይጎዩ ኣይረኸብዎን ከዓ። በታ መዓልቲ እቲኣ እተን ጽቡቓት ደናግል እቶም ኣጉባዛትን ብድምፂ ይሕለዉ እቶም ብሓጢኣት ሰማርያ ዝምሕሉ እሞ እታ ኪዳን ኣምላኽ ህያብ እዩ። መንገዲ ብኸርሽባዕ ከዓ ሕያው እዩ ዝብሉ ይወድቁ፣ መሊሶም እውን ኣይትንስኡን። እግዚኣብሔር ኣብ መሰዊኡ ደው ኢሉ ረአኽዎ በሉ እውን እቲ ጐላጉል ውቕዓት እቲ ልሙዳት ከዓ ይናቐነር። ኣብ ርእሲ ኩላቶም ሰባበሮ፣ ነቶም ካብኦም ዝተረፉ ከዓ ብሰይፊ ክቐትሎም እየ። ካብኦም ሓደ እኳ ኣይክህድምን እዩ። ካብኦምሲ ሓደ እኳ ኣይከምልጥን እዩ። ኩዒቶም እኳ ናብ ሲኦል እንተ ኣእተዉ ኣብኡ ኢደይ እንተ ኣውፅእዎ ከተውፅኦም እያ። ናብ ሰማይ እንተ ደየቡ ካብኡ ኣነ ክወርዶም እየ። ኣብ ርእሲ ቀረሜሎስ እኳ እንተ ተሓብኡ ኣነ ደልየ ካብኡ ከውፅኦም እየ። ካብ ዕንተይ ናብ ማዕሙቕ ባሕሪ እንተ ተሓብኡ ኣብኡ ንተመን ክእዘዞ እየ፣ ክነኽሶም ከዓ እዩ። ኣብ ቅድሚ ጸላእቶም ተማሪኾም እንተኸዱኳ ናብኡ ንሰይፊ ክእዘዝ እየ፣ ክቐትሎም ድማ እየ። ንሰናይ ዝኾነስ ንሕሰም ኣዒንተይ ናብኦም ክጥምታ እየ። ንምድሪ ዝትንክያ እግዚኣብሔር ኣምላኽ ሰራዊት እዩ፣ ንሳ ከዓ ትመክኽ። እቶም ኣብኣ ዝነብሩ ኩላቶም ድማ ክሓዝኑ እዮም። ንሳ ዘላ ከምቲ ወሓዚ ክትዕልል ከምቲ ሩባ ግብፂ ድማ ለጠቕ ክትብል እያ። እቲ ኣዳራሹ ኣብ ሰማይ ዝሰርሐ ጠፈሩካ ኣብ ልዕሊ ምድሪ ዝሰረተ ንማያት ባሕሪ ዝፅውዕ ናብ ልዕሊ ገጽ ምድሪ ድማ ዝኽዕዎ ስሙ እግዚኣብሔር እዩ። ኣቱም ደቂ እስራኤል ንስኻትኩም ንኣይ ከም ደቂ ኢትዮጵያውያን ዶ ኣይኮንኩምን? ይብል እግዚኣብሔር ንእስራኤል ካብ ሃገረ ግብፂ ንፍልስጥኤም እውን ድማ ካብ ካፍቶር ንሰራውያን ከዓ ካብ ደቂ ቂር ኣነ ዶ ኣይኮንኩን ዘምፃእክዎም? እነሆ ኣዒንቲ እግዚኣብሔር ኣምላኽ ኣብ ልዕሊ እታ ሓጢኣን መንግስቲ እየን፣ ካብ ገጽ ምድሪ ከዓ ከጥፍኦ እየ። ግናኸ ንቤት ያዕቆብ ብጥራስ ኣይክጠፍኣን እየን ይብል እግዚኣብሔር። እንሆ ኣነ ክእዝዝ ንቤት እስራኤል ከዓ ከምቲ ብሕሜ ዝሕሄ ስርናይ ኣብ ማእከልኩም ህዝብታት ክንዛዛ እየን። ሓንቲ ስርናይ እውን ኣብ ምድሪ ኣይክትወድቕን እያ። እቶም ሕሰም ኣይክረኽቡን ኣይክበፅሐናን ከዓ እዩ ዝብሉ ኩሎም ሓጢኣን
ህዝበይ ብሰይፊ ክሞቱ እዮም በታ መዓልቲ እቲኣ ነታ ዝወደቐት ድንኳን ዳዊት ከልዕላ ነቕዓት ከዓ ከጣጥሕ እየ ነቶም ኣብ ኤዶም ዝተረፉ ነቶም ብስመይ እተሰመዩ ኩሎም ህዝብታት ክወርሱስ ንዑናይ ከልዕል ከምቲ ብዘመነ ጥንቲ ዝነበረ ገይረ ከዓ ንህፃን ከዓ ከሃንፃ እየ ይብል እቲ ነዚ ዝገብር እግዚአብሔር ይብል ኣሎ እንሆ እቲ ሓረስታይ ንዓይ እቲ ሕማቅ ወይኒ ድማ ነቲ ዘራኢ ዘርክበሉ መዓልትታት ክመፅኣ እየን ኣኽራን ከዓ ክልዕሉ እየን ወይኒ ከንጠብጥብ ኩሉ ድኩዕታት ድማ ክመክኽ እዩ ኣነ ከዓ ንህዝበይ እስራኤል ካብ ምርኮ ክመልሶ እየ ንሳቶም ድማ ነተን ዝባደማ ከተማታት ክሃንፀን ክነብርወን እዮም ኣታኽልቲ ወይኒ ክተኽሉ ወይኒ ከዓ ዝሰትዩ ኣታኽልቲ ክገብሩ ፍሬኦም ክበልዑ እዮም ኣነ ኣብ ምድሮም ከተኽሎም እየ ድሕሪዚ ከዓ ካብታ ዝሃብክዎም ምድሮም ከቶ ኣይክምንቅሱን እዮም ይብል እግዚአብሔር አምላክ The word of the Lord came to me, Son of man, take a stick of wood and write on it, belonging to Judah and the Israelites associated with him. Then take another stick of wood and write on it, belonging to Joseph, that is to Ephraim, and all the Israelites associated with him. Join them together into one stick so that they will become one in your hand. When your people ask you, won't you tell us what you mean by this? Say to them, this is what the sovereign Lord says. I am going to take this stick of Joseph, which is in Ephraim's hand, and of the Israelite tribes associated with him, and join it to Judah's stick. I will make them into a single stick of wood, and they will become one in my hand. Hold before their eyes the sticks you have written on, and say to them, this is what the sovereign Lord says. I will take the Israelites out of the nations where they have gone. I will gather them from all around and bring them back into their own land. I will make them one nation in the land on the mountains of Israel. There will be one king over all of them. And there will never again be two nations or be divided into two kingdoms. ገላትያ 6:14-17 ኣነ ግና በቲ ጎይታ ኢየሱስ ክርስቶስ ተሰቅለሉ መስቀል ተዘይኮይኑ ኣይምካሕን እየ ከመይ በዚ መስቀል እዚ ዓለም ኣብ ቅድመይ ምውት እያ ኣነ ከዓ ኣብ ቅድሚ ዓለም ምውት እየ ከመይ ብክርስቶስ ኢየሱስ ዝርከብ ሓድሽ ፍጥረት እምበር ምግራዝ ኮነ ዘይ ምግራዝ ዝጠቅም የብሉን ኣብቶም በዛ መንገዲ እዚኣ ዝነብሩ ዘበሉ ኣብቶም ብወገን ኣምላኽ ዝኾኑ ናይ ብሓቂ እስራኤልን ሰላምን ምሕረትን ይውረድ ኣነስ ስምብራት ኢየሱስ ኣብ ሰብነተይ ይፀውር ኣለኹ እሞ ድሕሪ ሕጂ ሓደ እኳ ላሕ ኣየብለንን ኦ መኑ ዝንቱ በስድስቱ ዕለት ወጊዜ ስድስቱ ሰዓተ ቀኖ ከዲበ ዕፀ መስቀል በፈቃድከ በእንተ ኃጢአት ዘገብረ አዳም በውስተ ገነት ስጥጥኬ መጽሐፈ ዘተጽሕፈ ቦቱ ኃጣውኢነ ኦ ክርስቶስ አምላክነ አድኅነነ አንሰ ጸራኩ ኀበ እግዚአብሔር አምላክየ ወሰምዓኒ ስማ እግዚኦ ጸሎትየ ወኢትሃየይ ስእለትየ ነጽረኒ ወስምዓኒ ሰርከ ወነግሃ ወመዓልተ እነግር አየድእ ወኢሰምዑኒ ቃልየ
አድህና በሰላም ለነፍስየ ስብሐት ለአብ ወወልድ ወመንፈስ ቅዱስ ኢየሱስ ክርስቶስ አምላክነ በስድስቱ ሰዓት ተቀኖ ከዲበ ዕፀ መስቀል ወበእፅ አሞትከ ለኃጢአት ወበሞትከ ማሕያዊ አሕየውኮ ለዘሞተ ብእሲ አዳም ዘለሃኮቶ እዴከ ወዘአንቀለቶ ኃጢአት ወሐደስኮ ለሰብ ባርአይከ ዳግመ ዋባከ ውስተ ገነተ ትስብእት እሙትከ ሕማማትየ በሕማምከ ማሕያዊት ወበቅንዋ ዘተቀኖከ ቦቶን ሚት ልብየ እምሕማማተ ግብረ ዓለም ሀበ ተዘክሮ ትእዛዛቲከ ማሕያውያን እስመ አንተ መስተሳል ይዜኒ ወዘልፈኒ ወለዓለመ ዓለም አሜን። እስመ አልብነ ገጽ በእንተ ብዝሃ አበሳነ ወበእንተዝ ንቀርብ ሀቤኪ ትስአሊ በእንቲአነ ሀበ ተወልደ እምኔኪ ኦ ድንግል ንጽሕት ወላዲተ እግዚእ እስመ አባ ይእቲ ስእለትኪ ጽንዕት ወውክብት በሀበ እግዚአብሔር ወእም ንጽሕት ኢትግድፍኪያነ ኃጥአነ ዋሰስሪ ጊዜ አስተብቆትኪ ሀበ ዘተወልደ እምኔኪ እስመ መሐሪ ውእቱ ወይክል አድኅኖተነ እስመ ሀመ በአንቲ አነ ከመ ፍጡነ ይባልሃነ ለትርከበነ ሳህልከ እግዚኦ እስመ ጥቀ ተመንደብነ ርድአነ ዋድህነ ኦ እግዚአብሔር መድኃኒነ በእንተ ስምከ ኦ እግዚኦ አድኅነነ ወይስረ ኃጣውኢነ በእንተ ስምከ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ለመስቀልከ ንሰግድ ኦ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ ወዘልፈኒ ለመስቀልከ ንሰግድ ኦ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ በመስቀልከ ንሰግድ ኦ
ሊቅነ ወለትንሣኤከ ቅድስተ ንሴብ ኩልነ የዜኒ ገበር ከመድኃኒት በማእከለ ምድር ኦ ክርስቶስ አምላክነ ሰው በሰፋ ከደዊከ ንጹሃ ተዲበፀ መስቀል በእንተ ኃጢአት ኩሉ ዓለም ይጸርህ ውሃቤ ከንዘ ይብልኦ እግዚኦ ስብሐት ለከ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለመስቀል ከን ሰግድ ኦ ሊቀነ ወለ ትንሣኤከ ቅድስት ንሴብሕ ኩልነ የዜኒ መስቀል ከን ሰግድ ኦ ሊቀነ ወለ ትንሣኤከ ቅድስት ንሴብሕ ኩልነ የዜኒ መስቀል ሰግድ ኦ ሊቀነ ወለ ትንሣኤከ ቅድስት ንሴብሕ ኩልነ የዜኒ በመልክ ከዘይማስ ንሰግድ ኦ ኄር
ወነሃስ ስርየት ኃጢአትነ ኦ ክርስቶስ አምላክነ እስመ አንተ በፈቃድከ ሰመርከ ከመ ትርግ ላለመስቀል ከመ ትባለ ዘፈጠርከ እምተቀንዮ ለጸላኢ ሀቤከ ንጸርህ ወኪያከ ነአኩት እስመ ኩለሄ መልአከ ትፍስይተ ኦ መድህን ሶበ መጻከ ከመ ተሃውፅ ዓለመ እግዚኦ ስብሃት ለከ ይዜኒ ወዘልፈኒ ወለዓለመ ዓለም አሜን። ለመስቀልከ ንሰግድም ኦ ሊቅነ ወለትንሣኤከ ቅድስት ንስየብ ኩልና የዜኔ በመስቀልከ ንሰግድም ኦ ሊቅነ ወለትንሣኤከ ቅድስት ንስየብ ኩልና የጀኔ ወለፈኔ ንስየብ ኩልና መስቀልከ ንሰግድም ኦ ሊቅነ ወለትንሣኤከ ቅድስት ንስየብ ኩልና የዜኔ ንስየብ ኩልና የዜኔ ወዘልፈን ባኪዮ ምልዕተ ውዳሴ ኦ ድንግል ኩሎ ጊዜ ኦ ምልዕተ ጸጋ ኦ ወላዲተ እግዚ እስመ በወልድኪ ተነስቱ አረፋቲሃ ለሲኦል ወበጠለ ሞት በመስቀል ወሙታነ ከዊነነ ተንሳነ ወለሕይወት ድልዋነ ኮነ ወተጸጎነ ገነተ ትፍስሕ ዘቀዳሚ ወበእንተ ዝንዌድስ ወነአኩት ኃይለ ክርስቶስ አምላክነ ዘኢይማስን ወንጸርሕ ኀቤሁ ኩልነ እንዘ ንብል መሐረነ እግዚኦ ወተሳሃለነ እግዚአብሔር መድኃኒነ ይዜኒ ወዘልፈኒ ወለዓለመ ዓለም አሜን።
أناوني إداويا وقاريا وعلوكو كله عتمتيا እምንቱ ሰጠይቆሙ ወተአወሩ ኒ እደወየ ወገርየ ወሃለቆ ኩሎ አጽንትየ እምንቱ ሰጠይቆሙ ወተአወሩ ኒ أمنت ستيقظ وتعورني ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ዘዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ ነዋ ወንጌለ መንግሥት ወጽድቆ ዘአወፈኒ አወፈይከከ እሁየ ዲያቆን መንግሥተ ሰማያት ቀሪማላሞ ምነውን ተነሳው አውሎጊዮስ ኪሪዮስ ባርግ እግዚኦ ነገር ዘእምወንጌለ ማቴዎስ ረድኡ ወሐዋርያው ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለመ ዓለም። ወንጌል ማቴዎስ ምዕራፍ 27 ፍቅዲ 27 ክሳብ 45 ድሕሪዚ እቶም ወተሃደራት ጲላጦስ ንኢየሱስ ኣብ ቤት መንግስቲ ወሲዶም ብዘሎ እቲ ሰራዊት ኣብኡ ኣከብዎ። ክዳኑ ገፊፎም ከዓ ቀይሕ ባርኖስ ከደንዎ።
ካብ እሾኽ ኣኽሊል ተቲዖም እውን ኣብ ርእሱ ደፍእሉ ኣብ የማናይ ኢዱ ዘንጊ ኣትሒዞም ከዓ ኣብ ቅድሚኡ እናተንበርከኹ ሰላም ኦን ነበሩ ጡፍ ድማ በልሉ ነቲ ዘንጊ ኣሕዲጎም ከዓ ርእሱ ወቕዕዎ ምስ ኣላገጹሉ ድማ ነቲ ቀይሕ ባርኖስ ቀንጢጦም ክዳውንቱ ኸደንዎ ክሰቕልዎ እውን ወሰድዎ ወፁ ከለዉ ድማ ስምዖን ዝስሙ ሓደ ቄረናዊ ሰብኣይ ረኸቡ እሞ ንመስቀል ኢየሱስ ክጸውር ኣገደድዎ ጎልጎታ ትርጉሙ ሓምሓም ርእሲ ተባሂሉ ናብ ዝጽዋዕ ስፍራ ምስ በጽሑ ሓሞት ዝተሓወሶ መጺጽ ወይኒ ክሰቲ ሃብዎ ንሱ ከዓ ጥዒሙ ምስታይ ኣበየ ምስ ሰቐልዎ ከዓ ነቲ ክዳውንቱ ዕጫ ኣውዲቖም ተመቐልዎ ኣብኡ ተቐሚጦም ከዓ ይሕልውዎ ነበሩ ኣብ ልዕሊ ርእሱ ድማ እዚ ኢየሱስ ንጉስ ኣይሁድ እዩ ዝብል ናይ ክሱ ጽሑፍ ኣንበሩሉ ሽዑ ምስኡ ክልተ ጓሓሉት ሓደ ብየማኑ ሓደ ድማ ብጸጋሙ ተሰቕሉ እቶም ብጥቕኡ ዝሓልፉ ዝነበሩ ድማ ርእሶም እናነቕነቑ ኣታ ንቤት መቕደስ ኣፍሪስካ ብሰለስተ መዓልቲ ተሃንጽ እስከ ንርእስኻ ኣድሕን ወዲ ኣምላኽ እንተ ደኣ ኾንካ እስከ ካብ መስቀል ውረድ እናበሉ ይጸርፍዎ ነበሩ ከምኡ ድማ እቶም ሊቃነ ካህናት ምስ መምህራንን ሕግን ሽማግለታትን ኮይኖም ንኻልኦት ኣድሓነ ንርእሱ ግና ከድሕን ኣይከኣለን ንሱ ንጉስ እስራኤል እንተ ደኣ ኾይኑስ እስከ ሕጂ ካብ መስቀል ይውረድ ንሕና ኸዓ ብኡ ክንኣምን ንሱ ብኣምላኽ ተኣሚኑ እዩ ኣነ ወዲ ኣምላኽ እየ እውን ኢሉ እሞ ዘፍቅሮ እንተ ደኣ ኾይኑስ እስከ ሕጂ የድሕኖ እናበሉ የላግጽሉ ነበሩ ከምኡ ከዓ እቶም ምስኡ ዝተሰቕሉ ጓሓሉት የላግጽሉ ነበሩ እንሆ ካብ ፍርቂ መዓልቲ ጀሚሩ ክሳዕ ታስዓይቲ ሰዓት ብዘሎ ምድሪ ጸልመተ ሰማይን ምድርን ክሓልፍ ቃለይ ግና ክሓልፍ ንበለ ጎይታ ንደቂ መዛሙርቱ ጊዜ ስድስቱ ሰዓት ስድስቱ ሰዓት አልበስዎ አልባሲሁ አልባሲሁ ኢየሱስ ወሰድዎ ለኢየሱስ ወሰድዎ ይስቅልዎ ጊዜ ስድስቱ ሰዓት አልበስዎ አልባሲሁ ለኢየሱስ ወሰድዎ አልበስዎ አልባሲሁ ለኢየሱስ ወሰድዎ ይስቅልዎ ጊዜ ስድስቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 15 ካብ ፍቕዲ 16 ክሳብ 33 እቶም ወታደራት ናብ ውሽጢ እቲ ኣዳራሽ ማለት ናብ ቤት ፍርዲ ኣተውዎ ብዘሎ ሰራዊት ድማ ኣከብዎ ቀይሕ ክዳን ከደንዎ
أغلى الإشاق تتعام برؤسه دفعلو سلام نعغا أنقص أيهود النابلو إيدكنا سألو جمرو رؤسه دما بزنقوا قوة طوف بالولو تنبركي خمون سجدلو مساء الله قصلو تغيح كدان كنت أم كدانو قدنو كشغلو ونوصو هذا حالات مقدس من قرناوي أبا اسكندرسن روفوسن كوفري كأتو كله مسقلو خسارلو أجددو نياسس دمانا بقلقوتا ترقامي أو حام رئيسي تباهلو نابد صبوع بتا وسدو مسكربت تحوسه وين خسرت دما هبو نسو دما قنا أبيه شعو سقلو ببس حيتهم انت غفلتوها نتغداونتو عجاو دي قوم تغفلو شغلو خلوها سالساي ساعات ناي معلتي نبره نقول أيو زبل صحفات كسوين أبتي لعل رؤسو نبره مسؤوها كل التغترتي حدا بيمانو حدا غاب سقامو سعودو اتي مس عمتي تقصر زبل صحب وين تفصمه تنبو زحلفو دما رؤسهم منا نقنقو اي اتان بيت مقدس التفرسو بسلسة معلت وين التهانسو اسكار اسخا ادنن مسكالون ورد النابلو يصرفو ونبرو فمو كوينام خالقات حدا ادحانه نرؤس قنا كدحنا يخئلن نسو مسيحن نقوس اسرائيل انت غوي نور إنا خن أمنسي اسكا حجي كان مسكال وراد النابلو يلا قلسلو نبرو بتام مسؤو زيتا ساقلو وين يصرفو ونبرو فرق معالت مسكونة ساعات أب كل مدري سالمات كونة تسمع إذن زلاتو اسمع جزية سدستو ساعات جزية سدستو ساعات أبتو لسمعونه عبدو لسمعونه كما يصور مسكالو كما يصور مسكالو سدستو عبدو لسمعونه كما يصور مسكالو سدستو ساعات عبت ولسمون كما يصور مسكالو جزي سدستو عبد ولسمون كما يصور مسكالو ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 23 ከፍቅድ 27 ክሳብ 44 ብዙሕ ህዝቢ ከዓ ይስዕቦ ነበረ ኣንስቲ እውን ዋይ ዋይ ይብላሉን ይበኽያሉን ነበራ ኢየሱስ ከዓ ናብኣተን ግልጽ ኢሉ ከም ዝበለን ኦ ኣዋልድ ኢየሩሳሌም ምእንቲ ርእስኽንን ምእንቲ ደቅኽንን ደኣብኻያ እምበር ምእንታይሲ ኣይትብካያ ምክንያቱ እተን መኻናትን ዘይወለደት ማህፀንን ዘየጥበዋ ኣጥባትን ብፁዓት እየን ዝብሉለን መዓልታት ክመፃ እየን በቲ ግዜ እቲ ንእምባታት ኣብ ልዕለና ውደቑ ንኽርባታት እውን ከውሉና ምባል ክጅምሩ እዮም ኣብ ጥሉልኦም ከምዚ ካብ ገበሩስ ኣብቲ ንቑፅ ደኣ ከመይ ክኸውን እዩ ንክልተ ካልኦት ገበርቲ ክፉእ እውን ምስኡ ክሰቕልዎም ወሰድዎም ቀራንዮ ኣብ እትበሃል ስፍራ ምስ በፅሑ ኣብኡ ሰቐልዎ ነቶም ገበርቲ ክፉእ ከዓ ሓደ ብየማኑ ሓደ ብፀጋሙ ሰቐልዎም ኢየሱስ ድማ ኦ ኣበይ ዝገብርዎ ኣይፈልጡን እዮም እሞ ሕደገሎም በለ ንኽዳውንቱ ከዓ ዕጫ ኣውዲቖም ተመቐልዎ እቲ ህዝቢ ደው ኢሉ ይርኢ ነበረ እቶም ሽማምንቲ እውን ንኻልኦት የድሕን ነበረ ንሱ ክርስቶስ ናይ ኣምላኽ ሕሩይ
انت خوينوس رؤسي يدحن النابلو يلا قلت نبرو زم وتحدرات كا يلا قلت له نبرو نابو قريبهم لما نسخا نقص ايهود انت خوين كاس رأسخا دحن النابلو مصيص هابو قبل على رؤسو كا اذا نقص ايهود يزبل صحفات نبره حدا خابتهم تسقلوا قبر تخفؤون نسخا كريستوس انت خوين كاس نرأسخا عنان أدهن النابلة صرفوا اتخال أيوغنا أتا أبز خمس بلة فردي خلها خي أملاخ دواي تفرحني خا نحناس بحقي بقبرنا زقب أنا تفدينا إذا كنا حنت كفئتكوا أي قبرن إلو قصته نيسوس كا أو يسوس قويتاي بمنقص خاخت خلها ذكرن بلو يسوس لما لومي أبقنت مساي كمتخول بحق بلك الله خبلو كفرق معالتي أبيلو ساعة ساعات ساعات ناي معالتي أب كل أتا مدري سلمات كوني حنت قال كابوريز ويكاب النبيات كاب التحلف سماين مدرن كحلف يقلل بلو قويتان لك مزامرتو قزيا سدسو ساعات ስድስቱ ሰዓት ተቀልዋ ለኢየሱስ በቀራንዮ መካን ለኢየሱስ በቀራንዮ መካን ጊዜ ሰቀልዋ ለኢየሱስ በቀራንዮ መካን ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ንክብሪ መንግስቱ ምስጋና ይኹን። ወንጌል ዮሃንስ ምዕራፍ 19 ፍቕዲ 13 ክሳብ 27 ጲላጦስ ነዚ ዘረባ እዚ ምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ብዕብራይስጥ ገበታ ዝበሃል ፀፍፀፍ ኣብ መንበር ፍርዲ ተቐመጠ። ድሮ ፋሲካ ኣጋ ፍርቂ መዓልቲ ኣቢሉ ነበረ። ንኣይሁድ ከዓ እንሆ ንጉስኩም በሎም። ሽዑ ንሳቶም ንየው በሎ ስቐሎ ኢሎም ጫው ጫው በሉ። ጲላጦስ ከዓ ንንጉስኩም ዶ ክሰቕሎ በሎም። እቶም ሊቃነ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለሱ። ሽዑ ንኢየሱስ ክሰቕልዎ ኣሕሊፉ ሃቦም። ተቐቢሎም ድማ ወሰድዎ። መስቀሉ ፀይሩ ናብቲ ሓምሓም ርእሲ ብዕብራይስጥ ድማ ጎልጎታ ዝበሃል ስፍራ ወፀ። ኣብኣ እውን ክልተ ካልኦት ሓደ በዚ ሓደ ወገን ሓደ ድማ በቲ ሓደ ወገን ሰቐሉ። ንኢየሱስ ከዓ ኣብ ማእኸሎም ሶስ ናዝራዊ ንጉስ ኣይሁድ ዝብል ነበረ። እታ ኢየሱስ ዝተሰቕለላ ስፍራ ጥቓታ ከተማ ነበረት። ብዙሓት ካብ ኣይሁድ ድማ ነቲ ጽሑፍ ኣንብብዎ። እቲ ጽሑፍ ብዕብራይስጥን ላቲንን ግሪኽን ነበረ። ስለዚ እቶም ናይ ኣይሁድ ሊቃነ ካህናት ንጲላጦስ ንሱ ባዕሉ ደኣ ኣነ ንጉስ ኣይሁድ እየ ከም ዝበለ እምበር ንጉስ ኣይሁድ እዩ ኢልካ ኣይትጽሓፍ በልዎ። ጲላጦስ ከዓ እቲ ዝጸሓፍክዎ ጽሒፈዮ ኣለኹ ኢሉ መለሰ። እቶም ወታደራት ግና ንኢየሱስ ምስ ሰቐልዎ ነቲ ክዳውንቱ ወሲዶም
ንነፍሲ ወከፍ ሓደ ምእንቲ ክበፅሖም ኣብ 4 መቐልዎ እቲ ቀሚሹ እውን ከምኡ እቲ ቀሚሹ ግና ካብ ላዕሊ ክሳዕ ታሕቲ ኩለንተናኡ ቁሉም ነበረ እምበር ስፋይ ኣይነበሮን ንሓድሕዶም ከዓ ንዝበፅሐ ክበፅሖስ ዕጫ ደኣ ነውድቐሉ እምበር ኣይንቕደዶ ተባሃሉ በዚ ከዓ እቲ ክዳውንተይ ንርእሶም ተመቐልዎ ንቐምሸይ እውን ዕጫ ኣውደቑሉ ዝብል ጽሑፍ ምእንቲ ክፍጸም እቶም ዓቀይቲ እዚ ገበሩ ኣብ ጥቓ መስቀል ኢየሱስ ከዓ ኣዲኡን ሓፍቲ ኣዲኡ ማርያም ሰበይቲ ቀልዮጳ ማርያም መግደላዊትን ደው ኢለን ነበራ ኢየሱስ ነዲኡ ነቲ ዘፍቅሮ ወደ መዝሙርን ኣብ ጥቓ ደው ኢሉ ምስ ረኣየ ነዲኡ ኣቲ ሰበይቲ እንሆ ወድኺ በላ ነቲ ወደ መዝሙር ከዓ እንሃ ኣዴኻ በሎ እቲ ወደ መዝሙር ካብ ሽዑ ጀሚሩ ናብ ቤቱ ወሰዳ ብወዲ ዝኣምን ናይ ዘለኣለም ህይወት ኣለዎ ጊዜ 6 ሰዓት ጊዜ 6 ሰዓት ቀትር ሶቤሃ ሊቃነ ካህናት ሰቀልዎ ለኢየሱስ ማእከለ ክልኤፈያ ሰቀልዎ ለኢየሱስ ማእከለ ክልኤፈያ ሊቃነ ሰቀልዎ ኢየሱስ ማእከለ ክልኤፈያ ሰዓት ቀትር ሶቤሃ ሊቃነ ካህናት ሰቀልዎ ለኢየሱስ ማእከለ ክልኤፈያ ቅዱስ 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 እግዚአብሔር ቅዱስ ኃያል ቅዱስ ሕያው ዘይመውት ድህረ ወንጌል በስድሱ ሰዓት ዝዓርብ ኦ ኩልክሙ እለ ትነብሩ ውስተ ኢየሩሳሌም ንዑ ርእዩ ሀበዛቲ ራእይ ከመ ውእቶሙ አይሁድ አእረግዎ ለኢየሱስ ወልደ ዳዊት ከመ ይስቀልዎ ዲበ ዕፀ መስቀል አልበስዎ ልብሰ ቀይሃ ልብሰ ነገሥት አብይ ወአክሊለ ሦክ ዲበ ርእሱ ኦ አሰርዌ አሰርጋዌ ሰማያት በስነ ከዋክብት ሰራሪሃ ለምድር በመንፈስ አፉሁ ወሰራሪሃ በስነ ጽጌያት ረሰዩ ህለተ ውስተ የማኑ ጥበበ መምህራን መጻሕፍት አልዓለ መስቀለ ድህሪሁ ከመ ንጉሥ ወመዋኢ በውስተ ጸብእ ወሶበ ርእያ አንስት እለ መጽአ ሀበ በዓለ ፋሲካ ለሃዋ ወበከያ በእንተ ዘኮነ ወይተመይጠ ቢሆን ወይቤ ከመዝ ኦ ኩሉክን አዋልደ ኢየሩሳሌም ኢትብክያ ላዕሌየ አላ ብክያ
ላዕሌክን በእንተ ምንዳቤ አብይ ዘይረክበክን ወሁከተ ብዙሃ ተአምራ እምድህረ ንስቲ ዘመን ናሁ ይመጽእ ላዕሌክን መዋዕል ልታስተበጽአ ከርሳን ለመካናት እለ ኢፀንሳ ወኢወለዳ ወኢሃፀና ወኢያጥበዋ ወትብላሆን ለአድባር ይደቁ ላዕሌክን ወለአውግርኒ ይክድኑክን ለእመ ገብሩ ዘንተ ጹብ ርጡብ ወምንተኑ ይገብሩ በይሁስ ወሶበ ወሰድዎ ሀበ ቀራንዮ ዘውእቱ ገልጎታ አቀሙ ዕፀ መስቀል ወሰቀልዎ ላዕሌሁ ወሶቢሃ በከመ ስርዓት ወሰቀሉ ምስሌሁ ገባርያነ እኩይ ህየ አሃደ በየማኑ አሃደ በጸጋሙ ከመ ይትፈጸም ቃለ ነቢይ እስመ ውእቶሙ ኖሎ ሆለቁዎ ምስለ ጊጉያን ወሰብ አብዳን ወነስኡ ሃራ አልባሲሁ ወጸሐፉ ግብሮ ዲበ ርእሱ ወተአጸው ሊቃነ ካህናት ላዕሌሆሙ ወከፈልዎሙ ሀበ አርባዕቱ ክፍል ወጸሐፉ ከመዝ መልእልተ ርእሱ ወተጽሕፈ በዕብራይስጥ ወተጽሕፈ በጽርዕ ወተጽሕፈ በሮማይስጥ ከመ ውእቱ ንጉሥ አይሁድ ናሁ ኩሉ ህዝብ ኮኑ ቀዋሚያነ ወሊቃናት ወመኳንንት ወኮኑ ይስቀልዎ ዘእንበለ ፍርሃት ወየሃውሱ አርእስቲሆሙ ከመዝ ዘይብሉ እስመ ውእቱ አድሃነ ባዕዳነ ወከማሁ ለያድህን ነፍሶ እስመ ኮነ ውእቱ ክርስቶስ ወልዱ ለቡሩክ ወሃራኒ ካልአን ኮኑ ይሳለቅዎ ወይጸርፉ ላዕሌሁ ዘልፈ እመሰ ኮንከ አንተ ውእቱ ክርስቶስ ንጉሠ አይሁድ ረድ እመስቀልከ ወአሃዱ እምገባርያነ እኩይ ዘተሰቅሉ ምስሌሁ ኮነ ይጸርፍ በቅድመ ኩሉ ሰብ ወይብል ለእመ ኮንከ አንተ ክርስቶስ አድህን ነፍሰከ ወአድህነነ እምህፍረት ዘንህነ ውስቴቱ ገሰጾ ካልኡ ወኢብየ ይትፈርህኑ አንተ እምእግዚአብሔር በእንተ ጌጋይነ ወደቅነ ውስተ ዝንቱ ፍትህ ወዛቲ ኩነኔ እንተ ንህነ ውስቴታ ወዝንቱ ሰ ይገብረ ምንትኒ ዘይደልዎ ከማነ ወውእቱ ዘእንበለ እከይ ወአመፃ ወከሰተ አፉሁ ወይቤ ተዘከረኒ እግዚኦ በውስተ መንግሥትከ ወሰምዖ እግዚአ ስብሐት ወተናገረ ምስሌሁ ከመ እጓለ እመሕያው ወይቤሎ አንሰ እብለከ ዮም ትከውን ምስሌየ ውስተ ገነተ ትፍሲት ወአንስት እለ ይቀውማ ሀበ መስቀሉ ለእግዚእነ ወመድኃኒነ እንተ ይእቲ እሙ ወእህታ ለእሙ ማርያም እንተ ቀሌጳ ወማርያም መግደላዊት ወእግዚእነ ኢየሱስ ሶበ ርእየ ሀበ እሙ ወካልአ ረድኡ ዘኮነ ያፈቅሮ ቀጸበ ሀቤሁ ወይቤላ ኦ ብእሲቶ ናሁ ወልድቺ ወይቤሎ ለረድኡኒ ኦ ብእሲ ናሁ እምከ ወእሚእቲ ሰዓት ነስአ ረድእ ሀበ ቤቱ በከመ ቃለ እግዚአብሔር ወእም ጊዜ 6 ሰዓት እስከ ጊዜ 9 ሰዓት ኮነ ጽልመተ ላዕለ ኩሉ ምድር ኦ ዘአሰርጎካ ለምድር በስነ ጽጌያት ወለፋልየክ በብዝሃ ከዋክብት አልበሱከ ልብሰ ቀይሃ ወአንበሩ ላዕሌከ አክሊለ እምሶክ ሰማይ ወምድር ዘሃለው ውስተ እራህከ አንበሩ ውስተ እዴከ ህለተ ደሎከ ኩላ ምድረ በቃለ አፉከ ሰቀሉከ ዲበ ዕፅ በእንተ ኃጣውኢነ ለጽንዓሞት አጽራኢካሁ ኦ እግዚእነ በመስቀልከ ኦ
لئد ጽኔት ሶበርየ ሰይጣን ተደለዎ መስቀልከ ዲበ ምድር ምህወት ኃይሉ ወሃለፈ ጽንኡ ወጸርዐት ስልጣኑ ወጠፍአ ምናግንቲሁ ክርስቶስ መድኃኒነ መጽአ ወሐመ በእንቲአነ በሕማማቲሁ አድኃነነ።
አንቲፋስ ለያሱ እግዚኦ በውስተ ምክዝከ ተዘከረነ እግዚኦ ተዘከረነ እግዚኦ በውስተ መንግሥትከ ተዘከረ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ
ሊቅና ተዘከረነ እግዚኦ በውስተ መንግሥተ ክርስቶስ አምላክነ እግዚእነ ወመድኃኒነ በከመ ተዘከርኮ ለፈያታዊ ምእመን ዘተሰቅለ ምስሌከ ወለነኒ ካዕበ ተዘከረነ በውስተ መንግሥትከ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ነዘር የፈያታዊ አምነ በንጉሥ ምስለ ዝንቱ ፈያታዊ በሃይማኖቱ ሰረቀ መንግሥተ ሰማያት ወገነተ ትፍስሕት ብፁዕ አንተ ኦ ፈያታዊ ወሳሊ ሰናየ ነገረ በዘተናገር ከደለወ ከዘበአማን መንግሥተ ሰማያት ወገነተ ተድላ ብፁዕ አንተ ኦ ፈያታዊ መነ ዘሪከ ወምንተ ነጸርከ እስመ አመንከ በክርስቶስ ስቁል በሥጋ ንጉሠ ሰማያት ወምድር ወአምላከ ኩሉ ኢርኢ ከክርስቶስ አምላክነ አመ ተወለጠ ራእዩ በላዕለ ደብረ ታቦር በስባታሁ አላሪኮ ሀበሰፍዎ በውስተ ደብረ ቀራንዮ ጸራይከ ወትቤ ተዘከረኒ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ከሰማያት ወምድር ያለቀልቁ ፀሐይ ወወር በቀትር ጸልቁ ወሙታን ተንሥኡ ወኮክነቃ ወመንጦላዕተ ቤተ መቅደስ ተሰጠ ወኮነ ክልኤተ ክፍለ ጸራይከ ወትቤ ተዘከረኒ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ
እግዚኦ ውስተ መንግሥትከ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ እግዚአብሔር አማን እብለከ ኦ ፈያታዊ አንተ ደለወከ ከመ ዮም ትሄሉ ምስሌየ ውስተ ገነት ወትወርስ መንግሥትየ ረድክይደ ወፈያታዊ ጸራን ዘይብ ተዘከረን እግዚኦ በውስተ መንግሥትከ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ዘየማን ዛሎከ ክርስቶስ አምላክነ ዘመጻ ወሃመ በእንቲአነ በማማቲሁ ወናልል ስሞ ህቡረ እስመቱ ገብረ መድኃኒተ ፍሳሳይሩ Laison unodinae Laison Kyria Laison taosnae Kyria Laison Kyria Laison taosnae Kyria Laison Kyria Laison masiasnae Kyria Laison Kyria Laison masiasnae Kyria Laison Kyria Laison Iesus nae Kyria Laison Kyria Laison Iesus nae Kyria Laison Kyria Laison Christos nae Kyria Laison Kyria Laison Christos nae Kyria Laison
ላይሶን አማኑኤል ኪርያ ላይሶን ኪርያ ላይሶን አማኑኤል ኪርያ ላይሶን ኪርያ ላይሶን ተስፋናዬ ኪርያ ላይሶን ኪርያ ላይሶን ተስፋናዬ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ብላዲናዬ ኪርያ ላይሶን ኪርያ ላይሶን ብላዲናዬ ኪርያ ላይሶን ኪርያ ላይሶን ታወስናዬ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ኢየሱስናዬ ኪርያ ላይሶን ኪርያ ላይሶን ኢየሱስናዬ ኪርያ ላይሶን ኪርያ ላይሶን አዎስናዬ ኪርያ ላይሶን ኪርያ ላይሶን ክርስቶስናዬ ኪርያ ላይሶን ኪርያ ላይሶን አማኑኤልናዬ ኪርያ ላይሶን ኪርያ ላይሶን አማኑኤልናዬ ኪርያ ላይሶን ኪርያ ላይሶን ትስውታናዬ ኪርያ ላይሶን ኪርያ ላይሶን ትስውታናዬ ኪርያ ላይሶን ኪርያ ላይሶን አሚና ላይሶን ኪርያ ላይሶን ኪርያ ላይሶን ብላዲናዬ ኪርያ ላይሶን ኪርያ ላይሶን ታወስናዬ ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ኢየሱስናዬ ኪርያ ላይሶን ኪርያ ላይሶን ክርስቶስናዬ ኪርያ ላይሶን ኪርያ ላይሶን አማኑኤልናዬ ኪርያ ላይሶን ኪርያ ላይሶን ትስውታስናዬ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን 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 ኪርያ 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 ላይሶን ኪርያ
ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ Kyria laison, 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 Kyria laison. Kyria laison, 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 Kyria laison. ሰላም ለኪ ማርያም ውድስት ቦታን ተሙሴ ጽላት ዘህግ ወዘስራት ሰላም በመጅኖር ጥሪት ወምግዳሃንቶ ሀሊብ ማርያም መሶብ ዘመና ልሁብ ተጾርኪ ሲሳየ ህዝብ ሰላም ለኪ ዘከተልዎ በግብ ወደብተራ ስም ዘባውሎ ማርያም ዘመነ ፍግ ሰላም ጽፉቅ ወልድ ሰኪ በስም ከመትማድኒ ነገራተ ጽድቅ ማርያም ዘመነ እርቅ ስብሐት ስጋ ወነፍስ ባዴት ሆነ እኔ ወለድ በልዮ በእንዲአየ ከርስኪም ኖዲ ላሌዎ ምህረተ ይታብ ማዕዘነከ ብስያባዲ ቤዛ ነብሶ ነፍሴ ፈዲ ሰላም በልዮ በእንዲአየ ለፍሬ ከርስኪም ላሌዎ ምህረተ ይሃብ ማዕዘነከ ብስያባዲ ቤዛ ነብሶ የፈዲ ተቀደስከ ኢየሱስ ጻድቅ ማገለግ ከወላደ ገባሬ ድኪት ሰማይከ ደዌከ ወተሰቀልከ ሰወከላያት አጥቶ ተምሳለ አንከስ እንተ ወርቀ ብሔረ ግብፅ ስብሐት
አብርሃማ በቀዳሜ ዛዘራይቆ ጊዜ ቀድር ታይተሰ ልብስ ተሰቀል በከመቦዝ ስብሐት አልገማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትንቢት እንዘ አንተ ማየ ሕይወት ስብሐት እስረነ ወትረ እግዚኦ ለደቂቀ ዛቲ በመስቀልከ መግረሬስ እምድድቅ ወምጋኔነ ቀትር ወእምኩሎ ዘይመጽእ ግብር ስብሐት ስብሐት ለክሙ ስሉስ ቅዱስ ያነ አካል ወገን ዛስተራይክሙ ንበለይጸጽ ጊዜ ቀትር በታሕተ ዕፅ ስብሐት ላዕለ ማርያም ድንግል ሥላሴ ክቡር በዮርዳኖስ ቅድመ ወበታቦር ካዕበ ወንጌል ደግመነ በበበ ፈጣሪያነ ፀሐይ ወወርኅ አጋእዝትየ ዘነጾርክሙ ኤልያስ ወሙሴ በክብር ወበውዳሴ ስብሐት አብ ወወልድ ወመንፈስ ቅዱስ ለዝክርክሙ ሶበከ ናፍርየ ከስት እስመ ዚአክሙ በኩሉ ሰዓት ይስማማፉየ ወይደንግጽ ሞት ስብሐት በዚአክሙ በኩሉ ሰዓት ይስማማፉየ ወይደንግጽ ሞት ወወልድ ወመንፈስ ቅዱስ ለዝክርክሙ ሶበከ ናፍርየ ከስት እስመ ዚአክሙ በኩሉ ሰዓት ይስማማፉየ ወይደንግጽ ሞት ስብሐት ስብሐት ለማርያም እምአምላክ እግዝእትነ ወመድኃኒትነ መስቀለ ክርስቶስ መድኃኒት ኃይሌነ ወዘወልነ
ሰማይ ምድርን ብዝፈጠረ ብሓደ እግዚአብሔር ኣብ ንኣምን ሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ኩሉ ዝኾነ ዳዋሃሉና ኣምን ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮት ምሳብ ሓደ ዝኾነ ኩሉ ዝተፈጥረ ዘይኮግና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ዝተፈጥረ የልዎ ምእንታና ምእንቲ ድሕነትና ኣብ ሰማያት ዝተወለደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ዝለብሰ ሰብ ኮነ። ሰብ ኮይኑ ድማ ብሰብን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ ከራ መስቀል ተቐበለ። ኣብ ኢየሱስ ክርስቶስ ዝሓበርኩምን ኣብ ዝተኣከብኩምን ኣሕዋተይ እታ ኣይሁድ ብግዜ ፋሲክኦም ብቕንኣት ኣሕሊፎም እንክህብዎ ጎይታና ዝተቐበሎ መከራ ጎድኑ መውጋእቱን ምፍሳስ ደሙን ሞቱን ብምሕሳብኩም ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ፍቓዱ ይፈጽመልኩም። ተስፋ ትንሣኤ ይሃብኩም፣ ድምፂ ተሓጓስ የስምዕኹም፣ ሳህሉን ምሕረቱን ይኽደንኩም። ንደቀ መዛሙርቱ ብጸጋ ከም ዝበጽሖም ንዓኻትኩምን ብመጎሱ ይብጽሓኹም። ኣብ ሓጢኣት ከይትወድቁ ይደግፍኩም፣ ኣብ ሓዘን የጽንዕኹም፣ ኣብ ድኻም የበርትዕኹም። ንኣኻትኩም ንምግልጋል ውፉይ ዝኾንኩ ንዓይን ሓዊኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕፀኑ ኣሕዋትና ጎይታና ብደስታ ብዝመጸሉ ሰዓት ንሳኻትኩም ይጸንብሮም፣ ኣብ የማኑ የቑምኩም፣ ኣብ ናይ ተሓጓስ ቤቱ ይእትኹም ንዘለኣለም ዓለም ኣሜን። እንተ ስጉኡን ደሙን ናይ ክርስቶስ ይኹን ይኹን ኣሜን። ባይ 12 ዘበ ሰማያት 41 ኪርያ ላይሶን ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ከመይ ውዒልኩም ከመይ ኣለኹም? እግዚአብሔር አምላኽና ክብሪ ምስጋና ንዑ ይኹን። ብህይወት ስለ ዘለና ጥዕና ስለ ዝሃበና ኢና ነዛ ወጋዋና ተኸፍለትላ መዓልቲ ኣብ ቤቱ ተረኺብና ከነስተንትን ክንሓስብ ክንጽሊ ክንሰግድ ኣምላኽና ዝኣኻኸበና ክብረና ምስጋናን ንዑ ይኹን። ንሎሚ ጽባሕ ክንሰግድ ኢና ኢሎም ትማሊ ዝደቀስዎ ዘይተስኡ ብዙሓት ኣለዉ። ሎሚ ከም ዝኸማና ነዛ መዓልቲ ብህይወት ብጥዕና ፈሲኦም ጀሚሮማምን ክሳብ ሕጂ ብህይወት ዘየለዉ ድማ ብዙሓት ኣለዉ። ኣምላኽ ንዓና ሕልፊ ስለ ዝገበርና ደይኮነስ ሕልፊ ንሱ ስለ ዝገበረልና ኢና ኣብ ቤቱ ተኣኪብና ዘለና እሞ ኩሉ ነቕርቦ ድማ ኣምላኽ ዝሕጐሰሉ ይግበረልና። ደኺምና ዲና ሐዋርያ ጳውሎስ እንታይ ኢሉ
مزدكمسي مليسة أزحيل إلو مزدكم مليسة أزحيل ناب أملاخ انت قريبنا ناب انت تأميتنا حيلنبر دخام يلن أبتا مجمريا نايزا ساعة شدشتا ويدما ساعة 10 تغلطة أبنا أبيك أشسف أبيك أشوان الزنببلنا أب أوريزهولك معرفة شعات معرف أسران حدا كاب قطر حدا كسبت شعات إسرائيلاويان أموسيه نزي فكوش مقبزي نفسنا منياتو أبزي بسمع مايك الموت كاب قبصي أبصيخمنا إلهم كوغرام رملو كلو أبوتات قديتات أحوات أحد مقرب مرات مجمري أنت إذا قدفكا برخات كايزة فعلكا سأقاها إيد مازق انت تتقلكا 4 عمات حريصهم زي فلتو 4 عمات دما أنستم لويسان سنكيتان زي فلتا نقهو وعي حبستي كابتماي كان زنام إنا ورد زمقبان زنبرة أبزخد وبوتا دما ما يدليم كوي خعطو كاب كوحي ما يناوسه أبسمهم زرويهم أبسميتهم دما زسقبان زنبرة نتبت روحو زرخبوه مشا قرام رامو اجزي أبيهر دما تقطعه مغنياتو محرات اجزي أبيهر يطعم منبر قطع اجزي أبيهر قليل يكونن انتاي سدد إزبلنا زندو آتمان سدد مو اتم بتم آتمان زتنخصو دما كلهم متو دحريو أوياتنا من كوينو نعاقان اجزي أبيهرن بدلنا اينا لك خمانا كتعملنا خلا اي تحاطن نبل خاف أن خلا دما أملاخي نبل أو تصبق زي مسكونو مستقص عقنا مسلمانو مشي دما نابق زي أبيهر لما نمو انتاين وق زي أبيهر أبالا تمناس راز السقالمو اتتنخسد ما ناويت أمتمو كاب مدما كدحنيو إلو لومي نعنا تمن كوين النازل لومنيو سيطان ايو حنز سيطان كنتا ايو حاطيات ايو لومي عبد قدوس بتا تأكيبنا زلنا كنت إسرائيلاويان بتمن مستنخسو نابتي زتسقله تمن أسرازي كريئو خلو زحوي زنبرو نحنا دما نابت التسقله كريستوس ناو خنت أمت إنا تأكيبنا زلنا أبتو وانجل يوحنس مراف 3 قصري 14 تايزبل كنت تمن كنت مسيه أبرخا تمن سقله ودي سب دما كم أخسك يقبا يو إلو نمسكال كنت أمت كلنا إذا زلنا يا ساعة حجي كفرق معلتي كساب ساعة 3 فرق معلتي تشغيل بويتا 3 ساعات زاكل قنا أم مسكال أبقان زاينور توف زبالو له شعيو سميئة بلا متعيس حمد زستي وشعيو بطل صفع وشعيو بخينا دواب وشعيو أخلل إشوخ دفي أمدما إتو إشوخ من تخوقعو بباتري نتي أخلل زوقع وزنبرو كدانو زقنططلو كل نجر زغبرو أبزا ساعات زي آي زي كلو زتخفله واقع نمانيو تدعيلنا نعاي نعخاتكم ايو نعم مسكال كنت امت كلونا ارث مسكال صبوق رئينا ملكع مسكال دماسي حيبنا يكونا نتأمت عبت مسكال كريستوس زي ترأينا صباق مسكال ورق يكون بالماز تسرح يكون
أو كريستوس سريت رأينا ولا حنتي تقمي يبلنان أبزي زي ما خنجمر كلنا لمسكالك كان سجد أوليكنا ولا تنسى كان سبه كلنا يأذيني وزلفني وقويتانا نمسكال كان سجد نتنسى قدس دما كلنا نمسكنا لنا لمن كل ساعة إلو أما نمسكال قصنا كنسجد كلنا نمسكال كنت أمت كلنا أبتا أبونا أبيك أسسفهم زنببلنا وانجل لقاس معراف عسران سلستن وطر سلاسان أربعة انت ياتبل أبوي زقبرو أي فلتون يا ممو حدا قلهم أي تحازلهم إلو سلمان سلتم صفعتو سلمان سلتم سمئة تبلم متئز حمز السيوو سلمان سلتم عبقوت الطف زبالولو سلتم بخينا أجواب قوة سلتم أخلي الإشاق دفئم أبرؤسو بباترو زوق وزنبر سلي أميو أبوي زقبرو أي فلتون يا ممو أي تحزلهم أبوتات أديتات أحوات أحد قال وانجي أب بروسس أبواب أبتاي مسكال كل بزن ساعتات تين تزاربن بزحيو جنبزي أقرب كنزارب مغنياتو محداك سلزا أبنا حدقت يلنا بانا يقرتها يلنا بانا أبزيئة شومن ملو مسديكوستو مسبيكوستو مسكوستو تقايمنا ودما تراقاقسنا نخيد كنسجد ندحرك أندينا كسير نمبر أي كسبنا أبوتات أبيتات أحوات أحد أملاخ أي عشوني أبوي زقبروا أي فلتون يا ممو حدا قلهم لمكو نقابات صبوقنا أينا صبوق كنمل زي نخل زلنا قدف صلاتنا خنا فكر نزفقرنا نسأل علو زلنا زمن ايو اما لومي عبزا ساعة زيئة كاب ساعة فرق معالتي كساب ساعة سلسة عم مسكال كوينو الساقا ينرو سقايو من ينرو سقايو انتا ينرو سقايو حاتياتكم ينرو زي عدو زخفلا قويتا بزي عبسو التفرد قويتا اما نحنا دما نمسانا ذلو كنحدق انت دعا نمسانا ذلو بقيمتا بصلئي نريئو انت دعا هلينا اتوم سنبات وسائنا بآريام نود داويت أدحن كوتا إلهم زمرو لما قنا انتاي كلو علم آتا مسحاتي اندابلو امن خدر بيلي زوعلو سقلا نيبالو خلو زوعلو خاب آتا ما ينفلنينا زيك العالم كاباتم أين فلانينا أما أبوي زقبروا أي فلتون يا ماما حدا قلهم أي تحذلهم أبوتات أديتات أحوات أحد كل تنسو كوي حرسي زي حرس تنسينا يكيم ترح أو سهاق عندما تعيز قبرك يبلعك خمس الحب بسقاي تدك ساي تتعي بنفس ما زيادة دما دحراي دما فردي أما لومي نزاق الزئة حجنا يا نخيد كم ولقي كم سدرابيت كم حبرة سب كم هاجر أبوي زقبروا أي فلتن يا ماما حدا قالهم أي تحزلهم ويتا تزاربون مني نعين عقادكم كنا برلو تتبدلنا تتصرفنا تتوقسنا تتحمنا زخونا نقر تبصحنا كل نقر نقويتا بصحوان ديو أنا دخاب قويتا بلسيه نقويتا ترئينا نقول لكم صورئينا نثنا قويتا قال انت دع السماقيرنا يو
ንኩሉ ድማ ሸለል ክንብሎ ኢና ኣነ እንድሕር ኢልና ግን መይትና ኢና እሞ እዚ ኩሉ ንሰግዶ ዘለና ንጽልዮ ዘለና ንጾሞ ዘለና ንበረኸት ክኾነና ከምቲ ሙሴ ኣብ በረኻ ተመንሰቐለ ወዲ ሰብ ድማ ክስቀል ይግባእ እዩ ንክርስቶስ ብዓይኒ ፍቅሪ ጥራሕ ኢና ንሪኦ ክርስቶስ ኣብ ጽልኢ የለን ክርስቶስ ኣብ ምፍልላይ የለን ክርስቶስ ኣብ ቂም የለን ክርስቶስ ኣብ አንቺ መንቺ የለን ክርስቶስ ኣብ ፍቅሪ እዩ ዘሎ ክርስቶስ ኣብ ሰላም እዩ ዘሎ ክርስቶስ ድማ ኣብ ሓድነት እዩ ዘሎ ነቶም ክልተ ዝነበሩሲ እንታይ ገበሮም ሓደ ገበሮም ክብሪ ንዑ ይኹን ኣብ መስቀል ተሰቂሉ ደሙ ከም ማይ እናፈሰሰ ኣብዚኣ 10 ደቂቕ ኸውን እምንሲት ክንብል ከለናሲ ትንፋስ ኢና ብሙቐት ክንደይ ኣለዉ ክንደይ ዓመት ኣብ ጎዳጉዲ ኣብ መስኮት ዘይብሉ ማዕፆ ዘይብሉ ለይቲ ብዛሕዲ ቀትሪ ድማ ብሓዊ ብህሮርማን ነዛ 10 ደቂቕ ኣልናስ በቶም ኣብኡ ደለዉ ድማ ኣብዚ ኮይና ሓስብ ነረ እግዚኣብሔር ክሕሰቦም ናየተይ ምሕሳብ ኣይኮነን እሞ ኣቦታት ኣዴታት ኣሕዋት ኣሓት ንሕና ነቲ ግዜ ዝሃበና ንፍቅርን ይቕረታ ንጠቐመሉ ምክንያቱ ኣምላኽና ኣምላኽ ይቕረታ እዩ ዋጋና ክኸፍል ስለ ደለየ እዩ ንኩሉ ዝቅበል ነበረ እምበር ብመለኮ ሓይሊ መለኮቱ ንኩሎም ኮ እንታይ ገብሮም ነይሩ ብሓንሳብ ክኸጥፎም ምኽኣለ ነይሩ ግን ዋጋይ ዋጋኹም ከ ዕዳይ ዕዳኹም ክኸፍል ኣበሳይ ኣበሳኹም ክድምስስ እሞ ንሕና ድማ ኣቦይ ዝገብርዎ ኣይፈልጡን እዮም እሞ ኣይተሓዘሎም ሕደገሎም በጃትኩም እዚኣ ሒዝና ንኺድ ከም ሃገር ክንመሓር ከም ህዝቢ ሰላም ክንረክብ ከም ስድራ ቤት ድማ ብፍቅሪ ክንነብር ለምኮ ገዝኡ ሰብ እኮ ዘይሽምገል ባእስ እኮ ይኮይኑ ከመይ ጌርካ ጓና እቲኻ ክትሽምግሎ ደሰክፈካ እኮ ይኮይኑ ኣብ ሓንቲ መዓዲ ዝዓበየ ካብ ሓደ ሰብኣይ ካብ ሓንቲ ሰበይቲ ካብ ሓንቲ ማህፀን ድወፀ ምጥምማት ኮይኑ ኸሪአካ እንዳተባለ ታገብረና ኢማ ኣምላኽ ዳ ንሰቕሎ ከም ዘለና ተመሊስና ግን ታንገብር ግባአና እዚኣ ክንርዳእ ግባአና ምክንያቱ ጠሚየ ዝብላዕኹም ንፀሚየ ዘሰኹም ንክብል ከሎ ካብዞም ኣሕዋትኩም ዝገበርኩምሉ ንዓይኩም ዝገበርኩም ክፉእ ተገርና ንሓውና ኸ ንመን ኢና ክፉእ ንገብሮ ዘለና ነቲ ተሰቕለ ክርስቶስ ነቲ ዕዳና ዝኸፈለ ነቲ ኣብ መስቀል ዝውዓለልና እሞ ናብ መስቀል ገጽና ጎይታና ንሰግድ ኣሎና ስለ ቅድስ ትንሣኤኻ ድማ ንመስግን ኣለና ኩልና ሎምን ኩሉ ሰዓን ክንብል ከለና ብልቢ ክርስቶስ ብፍቅሪ ክረአየና ክርስቶስ ብይቕረታ ክረአየና ክርስቶስ ድማ ብሰላም ክረአየና እኩያለ ሰላም መነፀር ፍቅሪ ገርና ንክርስቶስ ክንሪኦ እሞ ኣብዚ ሰላም ኣብ ሰማይ ድማ ህይወት ክንረክብ ዝዓለም እንታይ ንሪእየላ ኣለና እሞ ኣቦታት ኣዴታት ኣሕዋት ኣሓት ከምቶም ሆሳኢና ዝዘመሩ ዓርቢ ስቕለ ድማ ስቐሎ ስቐሎ ንየበሎ ክብሉ ዝወዓሉ ከይንኸውን ክንጥንቀቕ ግባአና ምክንያቱ እንድሕር ዓርቢ ስቕለት ብዓወት ሓሊፍካ ትንሳኤሎ እንታይ ዝበሃል ኣሎ ብቲ ናይ ወለድና ምስላ ኣብታይሲ ካብተን ፀጊበን ዝዕንድራሲ እተን ይዕንድራ ኣለዋ ኢለን ዝዕንድራ በዝሓ በሃል ንክርስቶስ ስቐሎ ኩሉ ዝወዓሉ ድማኒ ካብቶም ዝፈልጥዎ ቁሩብ እዮም ነይሮም እቶም ሊቃነ ካህናትን እቶም ሰበስልጣንን እዩ ካልእ እንታይ ነሩ መዳመቂ ነሩ እሞ ዘይፈልጡ ሲቐሎ ስቐሎ ንየበሎ ክብሉ ዝወዓሉ ንክርስቶስ ዘይፈልጥዎ እዮም እሞ ንክርስቶስ ፈሊጥና እቲ ኣብዛ ሰዓት እዚኣ ኣብ መስቀል ኮይኑ ተዛረቦ ንዮሃንስ እንሃዲኻ ኣቲ ሰበይቲ ወድኺ ኢልዋ ተፈፀመ ኢሉ ፀማእኹ ኢሉ ኣምላኸይ ንምንታይ ሓደካኒ ኢሉ ኣምላኸይ ነብሰይ ናባኻ ማዕቁባ ኣለኹ ኢሉ
ብዙሕ ተዛሪቡ ኣብ መስቀል ኣብዛ ሰዓት እዚኣ ካብ ፍርቂ መዓልቲ ክሳብ ሰዓት 3 እሞ ንሕና ድማ ገለ ካብዚ ሕጅና ድማ እንታይ ክንገብር ፃማ ክንረክበሉ ምእንቲ እግዚኣብሔር ናይ ብሓቂ ሰገድቲ ይግበረና ሰብ ይቕረት ኣግበረና ምክንያቱ መስቀል ኣብ ክዳንና መስቀል ኣብ ኢድና መስቀል ኣብ ክሳድና መስቀል ድማኒ ኣብ ግንባርና ወይ ኣብ ኢድና ተወቂጥናዮ ግብሪ መስቀል ዘይብልና ተኮይኑ መስቀል እሾክ ኮይኑ ከይወግአና ኣብ መስቀል ሰላሚ ተፈጺሙ ኣብ መስቀል ዕርቂ ተፈጺሙ ኣብ መስቀል ድማ ፋሕ ዝበለ እዩ ተኣኪቡ እሞ ብከምዚ ተረዲእና ናይዚ በዓል እዚ ተኻፈልቲ በረኸት ክንከውን ኣምላኽ ንኩልና ይሓግዘና ካብ ፍርቂ መዓልቲ ክሳብ ፍርቂ መዓልቲ ተሰቂሉ ሕጂ ሰዓት 3 ድማ ነብስን ስጋን ተፈላለያ እያ 3 ሰዓት ዳኣክል ግን ኣብ ዓራት ኣይኮነ ነሩ ጠልጠል ኢሉ ነሩ ኣብ መስቀል እሞ ነዚ ኩሉ ተረዲእና እግዚኣብሔር ካብ ኣምላኽና በረኸት እንረኽበሉ ጾምን ጸሎትን ስግዳንን ድማ ይግበረልና ዓርቢ ስቕለት ብዓወት ሓሊፍና ኣብ ትንሳኤ ድማ ክንበፅሕ እግዚኣብሔር ንኩልና ይሓግዘና ኣብ ዓርቢ ስቕለት ከይንወድቕ ግን ንጠንቀቕ ዓርቢ ስቕለት ተወዲቕና ትንሳኤ የለን ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዩ أوجه
ዕለት ቅድስት ሰንበት ዝንበብ ዝጽለና ያዴና ቅድስት ድንግል ማርያም ወላዲተ አምላክ ምስጋና ኦ ካብ ኩለና ንስ ብርክቲ ዝኾንኪ ማርያም ፍቅርቲ ተሰመኺ እሸታ ቅድስተ ቅዱሳን እትበሃል ካልኣይቲ ቀመር ክፍሊ ኢኺ ኣብ ውሽጣ ከዓ ብኢድ እግዚኣብሔር ተጻሕፋ 10 ቃላት ትእዛዛት ናይ ኪዳን ጽላት ዘለዋ ኣቐዲሙ ቤውጣ 10 ትእዛዛት ነገረና ንሳ ከዓ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቂ ኮነ ንሱ ብምፍሳስ ቅዱስ ደሙ ንምእመናን ኣንጽህዎም ንኣህዛብ እውን ቀዲስዎም እዩ ቅድስት ድንግል ለምነልና ኦ ኣዴና ንጽሕቲ ወላዲት ኣምላኽ ምእንቲ ዝኹልና ነዕብየኪ ነኽብረኪ ኣሎና ኩሉ ግዜ ካብቲ ፍትው ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንከዓርርን ኣሎና ካብ ዘይነቅዝ ዘይቁንቁን ዕንፀይቲ ዝተሰርሐ ኩልንትንኡ ብወርቂ ዝተለበጠ ታቦት ንቃል እግዚኣብሔር ይመስል ንሱ ብዘይምፍላይን ብዘይምልዋጥን ሰብ ዝኾነ ጥፋት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ ብኡኡ ንንጽሕቲ ድንግል ኣብሰራ ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ መለኮቱ ኣውሂዱ ብዘይ ርክሰት ካባኺ ሰብ ኮይኑ እዩ ቅድስቲ ድንግል ለምንልና ብትእዛዝ እግዚኣብሔር ዝተሳእሉ ኮቤል ዝጋረዱኺ መስቀል ኢኺ ኦ ንጽሕቲ ቃል ካባኺ ብዘይ ምልዋጥ ሰብ ኮነ ኃጢአትና ዝሰረየልና ኣበሳና ዝደምሰሰልና ኮይኑ እዩ ቅድስቲ ድንግል ለምንልና ኣብ ውሽጣ ሕቡእ ሕብስቲ ዘለዋ ንጽህቲ መሶብ ወርቂ ንስኺ ኢኺ ንሱ ድማ ንኩሉ ዓለም ህይወት ዝህብ ካብ ሰማያት ዝወረደ ሕብስቲ እዩ ቅድስት ድንግል ለምንልና Thou art the golden candlestick and do hold brilliant light to all times. The light which is the light of the world, the light of the light which had no beginnings. For O God of God, who became incarnated of three without change, and by his coming he shed light upon us, upon those of us who were sitting in the shadow of the darkness of death. And he set our feet upon the path of peace through the mystery. فهمي حكي تسكمكي بروخ آرون كاب مقدس زو سدانا وكي معتنتي نسخي يخي عطيات زحادق جيجا زدمسس نسو نتي كاباخ سب زخونة قال بزابير نسو نبو سمور مسواتن سعطانن جيرو بقربة ودخي ايو ቅድስት ድንግል ለምንልና እና መልክዐኛ ርግቢ ዓጎሲ ንስኺ እታ ካብ ሱር እሰይ በቆለት ጥዑም መዓዛ ዘለዋ ዕምበባ ኢኺ ቅድስት ድንግል ለምንልና ቅድስት ድንግል ለምንልና ተኸልዋን ማይ ከስተይዋን ዝለምለመት በትሪ ኣሮን ነረት ኦ ወላዲት ክርስቶስ ሓቀኛ ኣምላኽና ንስኹን ከመኣኺ ንሱ እቲ ዝወለድዮ ብዘይ ዘርኢ መጺኡ ኣድሓነና ቅድስት ድንግል ለምንልና
ቅድስት ድንግል ለምንልና ኦም ልተጸጋ ሓላፍ ኩሎም ቅዱሳን ንስኺ ክትልምንና ይግባአኪ እዩ። ምክንያቱ ንስኺ ካብ ሊቀ ጳጳሳት ዓብዪ ካብ ነቢያት እውን ኣጸቢቅ ትኸቢ ኢኺ ካብ ግርማ ኣስራፌልን ክሩቤልን ዝበልጽ ተፈታዊ ግርማ ሞገስ እውን ኣለኪ። ንስኺ ናይ ብሓቂ ትንክሕትን ወገናን ኢኺ እሞ ንነፍስና እውን ሂወት እትልምን ኢኺ። ስለዚ ናይ ጎይታና መድሓኒና ኢየሱስ ክርስቶስ ለምንልና ብቕንዕቲ ሃይማኖት ኣብ እምነት ክጸንዓናን የቕሬቱን ምሕረቱን ክህበናን ብብዝሒ ምሕረቱ ሓትሕትና ክሓድገና ቅድስቲ ድንግል ለምንልና። ቅድስት ድንግል ለምንልና። ምስጋናን ውዳሴን ነዳ ኣዶናይ ቅድስትን ብፅዕትን ምስግንትን ብርኽትን ክብርትን ልዕልትን ኣፍ ደገ ብርሃን ማዕርግ ህይወት ምሕደሪ መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ኢኺ ምሕረት ናይ ኣብ መሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰመኺ ኣብ ኩሉ ፍጥረት ብርኽቲ ኢኺ ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ ቅዱሳን ነቢያትን ካህናትን ነገስታትን ብኣኺ ገይሮም መሰሉ ተነበዩ ኣብ ውሽጣ ናይ ኪዳን ጽላት ታቦት ዘለዋ ቅድስቲ ቅዱሳን ገበሩ ወድኺ ምሕረቱ ክኸፍለልና ቅድስት ድንግል ለምንልና። ቅድስት ድንግል ለምንልና። ዓሰርተ ቃላት ወዲ ኣምላኽ ካባኺ ምውላዱ ኣብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኮነ ብኣኽን ብስንክን ወድኽን ቀረባ ዓሰርተ ቃላት ብኣጻብዕ ዝተጻሕፉ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ ኣብ የማኑ ከደነኪ ብመንፈስ ቅዱስ ኣጸለኪ ሓይሊ ልዑል ኣጸለኪ ኢየሱስ ከዓ ስጋኺ ለበሰ መጽሓፍ ኣፍላግ ማይ ህይወት ካባኺ ከርሱ ክውሕዝ እዩ ከም ዝበለ እቲ ዝጸምአ ናባይ ይምጻእ እሞ ይስተ ኢሉ ጨደረ ወድኺ ምሕረቱ ክኸፍለና ቅድስት ድንግል ለምንልና። ኣቀዲሙ ኣብ በየውጣ ማለት በጸባዕ እግዚአብሔር ዝተጻሕፉ 10 ቃላት ነገረና ጎይታናን መድሓኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣብኡ ከም ዝኾንካ ንሱን በይኑ ወድኻ ከም ዝኾነ ምሕሩና እዩ ኣብ ሰማያት ኣደ ኣብ ምድሪ እውን ኣቦ ከም ዘይብሉ ንኣምን እቲ ካብ ሰማያት ዝወረደ ብዘይካ ኣቦኡ በይንን ጰራቅሊጦስ መንፈስ ሓቅን እንተዘይኮነ ድምፁ ዝፈልጥ የልቦን ከም ከርስኺ ሓደረ ኣብ ከርስኺ ሓደረ 9 ወርሒ ድማ ጸርክዮ ብልደት ወድኺ ሰማያት ተሓጐሱ ምድሪ ከዓ ደስ በላ መልኣኽ ሓጎስ ኣበሰረ መላእኽቲ ሰማይ ድማ ከምዚ እናበሉ ኣመስግኑ ንእግዚአብሔር ኣብ ሰማይ ምስጋና ይኹን ኣብ ምድሪ ከዓ ሰላምን ስምረትን ንደቂ ሰብ ይኹን ጓሰቱን ኣብ ቤተልሔም በቲ ዝረኣይዎን ሰምዖን ኣደነቑ ሰብ ጥበብ ኮኸብ ርእዮም ንወድኺ ክሰግዱ ንዓኹም ከመስግኑ ካብ ርሑቕ ሃገር መፁ እቲ ካብ ምብራቕ ዝመርሖም ኮኸብ ከዓ ክሳብ ቤተልሔም ኣብጽሖም ኣል ልዕልቲ ንስኺ ምስ ወድኺ ዘለኽዮ ቦታ ከዓ ቆመ እቶም ሰብ ጥበብ ነዚ ርእዮም ከዓ ዓብዪ ሓጎስ ተሓጐሱ ናብኡ ኣተው ኣብ ቅድሚኡ እውን ቆሙ ናብ ምድሪ ወዲቖም ድማ ሰገድሉ ሳንዱቖም ከፈቱ ወርቅን ከርበን ዕጣንን ከዓ ገጸ በረኸት ኣቕረቡሉ ገጸ በረኸት ኣቕሪብናልካ ኣለና ዕጣን እውን ኣቕሪብናልካ ኣለና ካባኻ እዩ ንክብር ስምካ ከዓ እዩ ኦ ኣምላኽና ንሕቲ ሓጢኣት ህዝብካ ልማንኦምን መስዋዕቶም ክትቅበል ከምኡውን ሓጢኣቶም ክትሓትገሎም ዝመጻእካ ኢኻ ብምባል ዘመስግኖ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ካብ ምጽዋት ንጽሕቲ ንስኺ ኢኺ ሕሪቲ ድንግል ኣብ ቤተ መቕደስ ዝተቐመጥኪ ከምቲ ኣብ ዘይቆምኩን ዕንፀይቲ ዝተገብረ ታቦት ብጽሩይ ወርቂ
ዝተለበጠን ዝተሸለመን ብዙሕ ሲዋግኡ ዝበርህ ዕንቁ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ መልእኽትኺ ከዓ ኩሉ ግዜ መግብኺ የምጽኡልኪ ነበሩ ብኸምዚ ዝመሰለ ናብራ ብመልእኽቲ እናተጸናንዓኺ 12 ዓመት ነበርኪ መስተኺ መስተ ህይወት እዩ መግብኺ ድማ ሰማያዊ ምግቢ እዩ ኣቦኺ ዳዊት ብመሰንቆ ዘመረ ብመንፈስ ትንቢት ድማ ከምዚ እናበለ ኣልየልኪ ጓለይ ስምኪ ራእዩ እዝንኺ ጽንበሊ ስድራ ቤትክን ኣዝማድክን ረስዒ ከመይ ንጉስ መልክዕኺ ትሕትናኺ ፈትዮ ንሱ ጎይታኺ እዩ ንዕኡ ከዓ ተስጊዲ ኢሉኪ ወድኺ ምሕረቱ ክኸፍለና ቅድስቲ ድንግል ለምነልና ገብርኤል መልአክ ካብ ንጹሃን መላእክቲ ጉድለት ዘይብሉ ካብ ቀዳሞት መላእክቲ ካብ ቅድሚ እቲ ጎይታ ኩሉ ዝተቆመ ኦ መላእክቲ ጸጋ እግዚኣብሔር ምሳኺ እዩ ኣንቲ ሕጉስቲ ተፈስሒ ደስ ይበልኪ እናበለ ኣብ ብርክኺ ንሰግደልኪ ኣብቲ ካብ እንስቲ ኣንቲ ብርክቲ ኢኺ ካብ ጎይታ ጎይቶት ኩሉ ከዓ ሞጎስ ጸጋ ረኺብኪ ኢኽሞ እንሆ ክትጠንሲ ኢኺ ወዲ ከዓ ክትወልዲ ኢኺ ስሙ ኢየሱስ ክትሰምዮ ኢኺ ንሱ ከዓ ዓብዪ ወዲ ልዑል ክስሙ እዩ እግዚኣብሔር ኣምላኽ መንበር ኣቦና ዳዊት ክህቦ እዩ ንቤተ ያዕቆብ ከዓ ንዘለዓለም ንግስ እዩ መንግስቱ እውን መወዳእታ የብሉን መንፈስ ቅዱስ ካባኺ ክመጽእ እዩ ሓይሊ ልዑል ከዓ ከጽልለኪ እዩ እቲ ካባኺ ዝውለድ ድማ ቅዱስ እዩ እሞ ወዲ ጎይታ ኩሉ ድማ ክሰምይዎ እዮም እዩ እሞ እቲ ካባኺ ዝተወለደ ምሕረቱ ከፍለና ቅድስቲ ሆይ ለምነና ንስኺ ቅድስቲ ኣዳራሽ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርምር መንበር ምስጋና ኢኺ ኦ ቅድስቲ ማርያም ብመቕደስ ቅዱሳን ንስምኪ ከምዚ ኢልና ንምሳልና ድማ ስለቲ ናባኺ ዝመጽእ ቅዱስ መንፈስ ዘጽለለኪ ሓይሊ ልዑል ኢና መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና ናይ ልዑላን ጎይታ መላእኽቲ ሊቃነ መላእኽቲ መናብርትን ስልጣናትን ኣጋእዝትን ሓያላትን ሊቃናትን መኳንንትን ዘመስግንዎ እዩ ወድኺ ኣብ ምድሪ ኣብ መብልዒ ማል ምስ ተወልደ ብዙሓት ኣዒንቲ ዘለዎ ኩርቤልን 6 ክንፊ ዘለዎም ሱራፌልን ኣኽበቡኺ ናይ ብርሃን ደመና ከዓ ኣጽለለኪ ሊቃነ መላእኽትን ሰራዊት መላእኽትን ሰራዊት ሰማይን ብፍርሃትን ብምርዓድን ኣብ ቅድሚኺ ደው በሉ ኣብኡ ከዓ ብኻልእ ብሓድሽ ምስጋና ወደሱኺ ኩርቤልን ሱራፌልን ካብቲ ናይ ሰማይ ምስጋናዎም ዘይኮነ ናይ ቅድም ምስጋናዎም እውን ዘይኮነ ምስጋና ዘመስገኑኺ እቲ ኩሉ ፍጥረት ዝምግብ ጎይታ ኣብ ሕቑኺ ተሓቒፉ ምስ ረኣዩ ኣብ ማርያም ደለይዎ ኣብኡ ከዓ ምስ ኣቦኡ ምስ መንፈስ ቅዱስ ከም ቅድሙ ረኸብዎ ብትሕትና ጎይቶኦም ምስ ረኣዩ ኣዒንቶም ናብ ኣርያም ኣልዓሉ ኣኽናፎም ዘርጊሖም ከዓኒ ብፈጣሪኦም ኣመስግኑ ጎይታ ኩሉን ዝኾንካ
ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣይኹሞ ኣብ ምድሪ ሰላም ይኹን በሉ ካባኺ ዝወስዶ ስጋ ክለብስ ምስ ረኣዩ ስምረቱ ንደቂ ሰብ ይኹን እናበሉ ሰገዱ ነቢይ ዳዊት ብመዝሙር ከምዚ እናበለ ተነበየ ጎይታ ኩሉ ኣብ ሰማያት ካብ ድልው ኣዳራሽ መቕረሱ ተመልከቱ ንኩሉ ደቂ ሰብ ከዓ ረኣዩ ንጉስ ጽባቐኺ መረፀ ናይ ዘለኣለም መዕረፊተይ እዚኣ እያ ሓርያ ከዓ ኣለኹ ስለዚ ኣብኣ ክሓድር እየ በለ ወድኺ ምሕረቱ ክኸፍለና ቅድስቲ ድንግል ለምን ቅድስት ድንግል ለምንልና ቅድስትን ብፅዕትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ምስለኪ ኣብ ውሽጣ ካብ ሰማይ ዝወረደ ሕብስቲ ሂወት ዘለኪ ኢኺ ንሱ ንኩሉ ወሃቢ ሂወት እዩ ብኡ ዝኣምን ብእምነት ቁኑዕ ልብን ካብኡ ዝበልፅ ንስቶም ብየማን ዝቆም እዩ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ድንግል ለምንልና ንስኺ ጥበበኛታት ዘይስራሕ ናይ ወርቂ ተቃውሞ ቀንዴል ኢኺ ኣብ ኣኻፈት ተቃውማ መብራህቲ ኣይብሩን እዮም እንታይ ደኣ ናይ ብርሃን ባዕሉ እዩ ካብ ብርሃን ዝተረኽበ ብርሃን ናባኺ መፀ ኣባኺ ከዓ ተቐመጠ ብመለኮቱ ናብ ኩሉ ማዕዝናት ዓለም ኣብርሀ ካብ ደቂ ሰብ ፀልማት ኣርሓቐ ብመሕወይ ቃሉ ከዓ ደሓና ኣነ ናይ ዓለም ብርሃን እየ ብብርሃን እመኑ ብብርሃን ኩለኩም ድማ ተመላለሱ ኢሉ እዩ ወድኺ ምሕረት ከፍለና ቅድስቲ ድንግል ለምንልና ካብቲ ጎይታ ኩሉ ዝተረክበ ዝተወልደ ናይ ኩሉ ጎይታ ካብ ብርሃን ዝተረክበ ብርሃን ካብቲ ናይ ብሓቂ ጎይታ ዝተረክበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህልውናው ምስ ኣቦኡ ማዕረ ዝኾነ ኣብ ሰማይ ዘሎ ኮነ ኣብ ምድሪ ኩሉ ብኡ ዝተፈጥረ ምእንታና ምእንቲ ድህነትና ካብ ሰማይ ወሪዱ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ብምምፃኡ ኣብርሃልና ሓጎስን ፍስሓን ከዓ ነገረልና ናብ ኣቦ ኣቕረበና መንገዲ ህይወት መርሃና ንኡ ብምእማን ድማ ንዘለዓለም ህይወት ሃበና ነቢይ ኢሳያስ ንትእዛዝ ኢየሱስ ብትንቢቱ ኣደነቐ ትእዛዝካ ካብ ምድሪ ብርሃን እዩ ድማ በሉ ዘካርያስ ካህን ሽማግሌ ጻድቃንን ንጹህን ናይቲ ጎይታ ኩሉ ትእዛዝ ዝፍጽም ብምድናቕ ተገረመ ኣፉ ከፊቱ ድማ ብለውሓቱን ብምህረቱን ንኣምላክና ካብ ኣርኣያ ንዝበፅሐና ነቶም ኣብ ጸልማት ኣብ ጸላሎቶም ሞትን ዝነበሩ ብርሃን ድህነቱ ክርእዮም ንእጋርና ከዓ ናብ መንገዲ ሰላም ከቅንዕ ክመርህ ተወልደ በለ ወልዲ ምህረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና እግዝእትነ ማርያም በቲ ሰማያዊ ሊቃነ ካህናት ባእዳው ዝሕዞ መስጠንተ ወርቂ ንምስለኪ ንሳቶም በቲ ኣብ ማዕጠንቶም ኣብ ምድሪ ናይ ዘለዉ ጸሎት ኩሎም ቅዱሳን ምእመናን ዘዕርጉ እዮም ከምኡ ድማ ብኣማልደትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን መንፈስ ቅዱስን የዕርጉ ሓጢኣት ህዝቢ ከተስተርዮ
ካብ ኣብን ወልድን መንፈስ ቅዱስን ተፈቒድልኪ እዩ ደቂ ሰብ ናብ ናይ ህይወት ዘለኣለም ክተስግሪ ምእመናን ህዝቢ መድኃኒቶም ክትኮኒ ዝግባእኪ ኢኺ ኦ መድኃኒት ኩሉ ዓለም ቅድስቲ ድንግል ማርያም ወድኺ ምሕረት ክኸፍለልና ቅድስቲ ድንግል ለምንልና ቅድስት ድንግል ለምንልና ንስኺ ብረኽቲ እፅህትን ኢኺ እፀ ህይወትን እፀ መድኃኒትን ኣብ ክንድታ ናይ ገነት እፀ ህይወት ኣብ ምድሪ እፀ ህይወት ዝኾንኪ ኢኺ ፍረኺ ፍረ ህይወት እዩ እቲ ካብኡ ዝበልዐ ድማ ንዘለዓለም ህይወት ዘለዎ እዩ ካባኺ ዕምባባ ተራእየ ማዕዝኡ ሽታኡ ከዓ ጥዑም እዩ ካብቶም ዝፈልጥዎ ኣብ ኩሉ ዓለም ዳዊት መዝሙር ብዛዕባኡ ተነበየ መዓዛ ከርበን ዝባድን ስለይሆትን ካብ ዝልባስኪ እዩ እናበለ ሰለሙን ኣቦኸውን ተነበየ ከምዚ ከዓ በለ መዓዛ ፍንጫኺ ከም መዓዛ ዕጣን ዝተሓፅረት ናይ ኣታኽልቲ ቦታ ሓውተይ መርዓ ዝተሓፅረት ገነት ዝተኸድነት ዒላ መገድኺ ትምስ ፍረ ኣቅማ ዕቆ ምስ ናርዶስ ምስ መጽሪ ቀጺመታትን ቀናንሞስን ምስ ኩሉ እንፀይቲ ሊባኖስ ከርበን ኣልወን ምስ ኩሉ ዝበለፀ ጨናታት ዛራ ገነት ዒላ ማይ ህይወት ካብ ሊባኖስ ዝውሕዝ በለኪ ወድኸ ምሕረቱ ከካፍለልና ቅድስት ድንግል ለምንልና ለምንልና ናይ ኣሮን በትሪ ከይተኸልዋን ማይ ከይስተይዋን ኣብ ቤተ መቕደስ ጻድቕ ዝተረኽበት እሞ ድሉቲ ዝኽዕነት ዋና ኣነኽነት ከም ዝተመርፀ ዘርኣየት እስኺ ድማ ከምኣ ኣብ ቤት መቕደስ ብቅድስናን ብንጽህናን ነበርኪ ብኽብርን ብዓብይ ፍስሓን ከዓ ቤት መቕደስ ወፃእኪ ካባኺ ድማ ናይ ብሓቂ ፍረ ህይወት ዝኾነ ጎይታናን መድሓኒናን ኢየሱስ ክርስቶስ ተወልደ ኦ ቅድስቲ ከምቲ ካብ መልኣኽ ዝተረዳእክዮ ብዘይ ሩካቤ ወዲ ረኺብኪ መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል እውን ከጽልለኪ እዩ በለኪ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ንሰብኡታትን ኣንስትን ኣገልገልትኺ ምስም ወድኺ ንዝኣምናን ናብ ወድኺ ከተማልድልናን ይግባኣኪ እዩ ኦ ምልእተ ጸጋ ኦ ምፍዋዝ ፍስሓ ካብ ኪሩቤል ብዙሕ ዘዕንቶም ካብ ሱራፊኤል 6 ዘከናፍሮም ኣጸቢቑ ዝዓበየ ግርማ መልክዕ ትርኢት ኣሎኪ ንሳቶም ካብ መለኮት ወድኺ ዝመጽእ እሳት ምእንቲ ክድሕኑ ገጾምን እግሮምን ብኣርኣያ ትምህርተ መስቀል ይሸፍኑ ንስኺ ግን ንመለኮት መሕደሪ ኮንኪ እሳት መለኮት ከዓ ኣየቃጸለክን ነበልባል ሓዊ ተሰኪምኪ ነበልባል መለኮት ከዓ ኣየንበለክን በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከዓ ዘይተቃጸለ ዘርአ ጸጳጦስ ከልዓው ተመስልኪ ከምኡ ድማ ዶታ ጎይታ ሃያላን ኩለንተንኡን ፍጹም እሳት ዝኾነ ንዓኺ ኣየቃጸለክን ንስኺ ናይ ብሓቂ ንኩሉ ወገን ክርስቲያን መመክሒ ኢኺ ብዓኺ ድማ ካብ ምድሪ ናብ ኣርያም ቀረባ ኾነና እዚ ከዓ ወዲ ኣምላኽ ካባኺ ብምውላዱ እዩ ንነፍሳትና ህይወት እትልምኒ ነቶም ጸሎትኪ ዝኣምኑ ጸጋዊ
ፀጋዊት ምሕረት ኢኺ ናብ ጎይታናን መድሓኒናን ኢየሱስ ክርስቶስ ለምንና ንዑን ነብኡን ንመንፈስ ቅዱስን ብምእማን ብቅንዕቲ ሃይማኖት ከጽንዓናን ምሕረቱን ይቅርቱን ብህበና በብዝሕ ምሕረቱ ኃጢአትናን ክሓድገልና ለምንልና ወላዲት ጎይታ ኩሉ ምስጋና ይኹንኪ ንኣብን ንወልድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሰዓት ንዘለዓለም ዓለም ይኩን ኣሜን። ወድኺ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና። ሃሌ ሃሌ ሃሌሉያ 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 ሶበ ሰቀልዎ ሶበ ሰቀልዎ ሶበ ሰቀልዎ ሶበ ሰቀልዎ ሰቀልዎ ሶበ ሰቀልዎ ለእግዚእነ ለእግዚእነ ፀሐይ ጸልመ ፀሐይ ጸልመ ወወርኅ ደመ ኮነ ወወርኅ ደመ ኮነ አለቅለቀት ምድር አለቅለቀት ምድር ወተከስቱ ወተከስቱ መቃብራት ሊያሊ ሊያሊ ሃሌሉያ ሃሌ ሃሌ ሃሌሉያ ሶበ ሰቀልዎ ሶበ ሰቀልዎ ሶበ ሰቀልዎ ለእግዚእነ ፀሐየ ጸልመ ወወርኅ
أدلك المدر وذكرتك لك هاي الكبر وسبحات وزازك العالم لك هاي الكبر وسبحات وزازك العالم الأملاك لك هاي الكبر وسبحات وزازك العالم يا الأملاك لك هاي الكبر وسبحات وزازك ኢየሱስ ክርስቶስ ለከ ኃይልክ ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይልክ ወስብሐት ወዕዘዝ እስከ ለዓለመ ወሰወነ وان كان رداء ابن بعقك عقون زب سمعت يتقدس منك امصاء منكسك ويكون فقدك كما بسماء كما هو سعيد زللتنا عبنا يوم Yo istemez Anladın وسبحت للعالم لك هيلك وسبحت لك هيلك وسبحت وزادت العالم هيلك وسبحت ما تكلم لك لك هيلك وسبحت وزادت العالم يسوس لك هيلك وسبحت ኢየሱስ ክርስቶስ ለከ ኃይልክ ወስብሐት ወዕዘዝ እስከ ለዓለመ ወፀወነ ያፍርቱል የስመኩን ከኒረዳድ ሰማያት ዘበሰማያት
ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር ሲሳየነ ዘለለ ዕለትነ በነ ዮም አበሳነ ወጌጋየነ ውስተ መንሱት አላድነነ ወባልሃነ ኩሉ በዚያከ የቲ መንግሥት ኃይል ስብሐት ስብሐት ለዓለመ ዓለም ለከ ኃይልክ ወስብሐት ወእዘዝ እስከ ለዓለመ አኑኤል አምላኬ ለከ ኃይልክ ወስብሐት ወእዘዝ እስከ ለዓለመ ወእግዚእ ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለመ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ እግዚእየ ኮንከኒ ረዳእየ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ ሳነ ወጌጋየነ መኒነኒ ዝቀበሰ ለነ የውስተ መንሱት ላድህነነ ወባልሃነ
كل مزياك يتيمان وسبحات العالم عالم لك عينك وسبحت ويزدك لك عينك وسبحت وزدك العالم أملاك لك عينك وسبحت ويزدك العالم الأملاك لك عينك وسبحت وزدك العالم يسوع كريستوس لك عينك وسبحت ويزدك العالم يسوع كريستوس لك عينك وسبحت وزدك العالم وسواني وذوزر أخوان كني ردا ابن غاكوك ونزل سمات قدس اسمك صايم منكسرك ويكون فقدك بسماي كما بسماي كما هو بمن ساين زللتنا مبانا هدك لنا بسانا وقيقاين نمانينا نيدك سلنا واستمن صوت الله بإذن الله وبعد الله دننا وبعلهانا كله كمدي بزياك يتي منقس عايل وسبحت العالم عالم لك عيلك وسبحت وزدك العالم لك عيلك وسبحت أنو يلام لك لك عيلك وسبحت وزدك العالم أمان يلام لك لك عيلك وسبحت وزدك العالم يسوع كريستوس لك عيلك وسبحت وزدك العالم كريستوس لك عيلك وسبحت وزدك العالم وسوانا يا ودوزي
وسواني يا ولد أقنقني ردائي بعقدي أبونا زب سمعت يتقدس اسمك دائما قسك ويكون فقدك كما بسمعي كما هو كما بسمعي كما هو يسعين زلت إلتنا عبنا يوم sana wage gayen sana wage gayen ne ne يا وسام صوتي الله دهننا وبالهانا الله دهننا وبالهانا كله مزياك في منقص في منقص هايل وسبحات العالم لك هايلك وسبحات وزازك العالم هايلك وسبحات وزازك العالم ويلام لك لك هايلك وسبحات وزازك العالم لك هايلك وسبحات وزازك العالم يس كريستوس لك هايلك وسبحات وزازك العالم وسوانا وتوكل كني ردا أبونا زب سمعت قدس اسمك صايمك سك ويكون كما بسمعك كما بسمعي كما هو نزل الليلتنا يوم عبنا يوم دقلنا فارسانا وقيقاينا منينا نينيت سلام إذا
وسط منسوس على دهننا وبالغانا كله مزياك يتي منقس هايلي وصغات العالم أملاك يدلو كبر وسبحات وزز سلام أملاك يدلو كبر وسبحات وزز سلام سلوس يدلو كبر وسبحات وزز سلام يدلو كبر وسبحات وزز كالعالم يدلو كبر وسبحات يدلو كبر وسبحات وزز كالعالم يدلو كبر وسبحات وزز መንግስቱ ይደሎ ክብር ወስብሐት ወዘዝ እስከ ለዓለመ ለስልጣኑ ይደሎ ክብር ወስብሐት ወዘዝ እስከ ለዓለመ ለምኩናኑ ይደሎ ክብር ወስብሐት ወዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወዘዝ እስከ ለዓለመ ኢማሙ ይደሉ ክብር ወስብሐት ወዘዝ እስከ ለዓለመ ለመስቀሉ ይደሉ ክብር ወስብሐት ወዘዝ እስከ ለዓለመ አምላክ ይደሉ ክብር ወስብሐት ወዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወዘዝ እስከ ለዓለመ ማየዊ ይደሉ ክብር ወስብሐት ወዘዝ እስከ ለዓለመ ዘዞ ይደሉ ክብር ወስብሐት ወዘዝ እስከ ለዓለመ መንግስቱ ይደሉ ክብር ወስብሐት ወዘዝ እስከ ለዓለመ ቃኑ ይደሉ ክብር ወስብሐት ወዘዝ እስከ ለዓለመ ቃኑ ይደሉ ክብር ወስብሐት ወዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ
ክርስቶስ ይደሉ ክብር ወስብሐት ወዘዝ እስከ ለዓለመ ይደሉ ክብር ወስብሐት ወዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወዘዝ እስከ ለዓለመ ይደሉ ክብር ወስብሐት ወዘዝ እስከ ለዓለመ ጸሎ ይደሉ ክብር ወስብሐት ወዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለመ ስሉስ ይደሉ ክብር ወስብሐት ወዘዝ እስከ ለዓለመ ደዊ ይደሉ ክብር ወስብሐት ወዘዝ እስከ ለዓለመ ገዙ ይደሉ ክብር ወስብሐት ወዘዝ እስከ ለዓለመ እሱ ይደሉ ክብር ወስብሐት ወዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ለምቅናኑ ይደሉ ክብር ወስብሐት ወዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወዘዝ እስከ ለዓለመ አዎ ይደሉ ክብር ወስብሐት ወዘዝ እስከ ለዓለመ መስቀሉ ይደሉ ክብር ወስብሐት ወዘዝ እስከ ለዓለመ ለከ ይደሉ ኃይል ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ لك يدل هاي ولك يدل سهاد ولك يدل أخوتي كريستوس لك يدل عيل ولك يدل أقوى ኢየሱስ ክርስቶስ ለዓለም መጽሐፍ ኢያሱ ምዕራፍ 5 ካብ ቁጥሪ 10 ክሳብ 12 ነቢይ ኢያሱ ፀሓፎ በረኸቱ ምስ ኩልና ንዘለዓለም ይኩን ኣሜን። ደቂ እስራኤል ድማ ኣብ ጊልጋል ሰፈሩ። ካብታ ወርሒ ከዓ ኣብ መበል 14 መዓልቲ ኣጋምሸት ኣብ ገልጎል ኢያሪኮ ፋሲጋ ገበሩ። ጽባሕ ፋሲካ ድማ በታ መዓልቲ እቲኣ ካብ እኽሊ እታ ምድሪ ቅጫን ቆሎስርናይን በልዑ። እኽልታ ምድሪ ምስ በልዑ ይጽብሒቱ እቲ ማና ቋረፀ። ደቂ እስራኤል በታ ዓመት እቲኣ ካብ እቶት ምድሪ ከነኣን በልዑ እምበር ድሕሪኡ ማና ኣይነበሮምን። መጽሓፈ ሩት ምዕራፍ 2 ካብ ቁጥሪ 11 ክሳብ 14 ቦኣዝ ድማ እቲ ድሕሪ ሞት ሰብኣይኪ ንሓማትኪ ዝገበርክዮ ኣቦኹን ኣዲኽን እተወለድክላ ምድርን ከም ዝሓደኪ ቅድሚ እዚ ናብ ዘይትፈልጥዮ ህዝቢ ድማ ከም ዝመጻኺ ኣጸቢቖም ነጊሮምኒ ኣለዉ። እግዚኣብሔር ከም ግብርኺ ይፍደየኪ ዓስኹ ከዓ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺእኪ ዘለኹ እግዚኣብሔር ኣምላኽ እስራኤል ሙሉእ ይኹን ኢሉ መለሰላ። ንሳ ከዓ ጐይተየ ከም ሓንቲ ካብተን ጉዝኣትካ እኳ ዘይኮንኩስ ንልቢ ግዝእትኻ ተዛሪብካ ኣጸናኒዕካኒ ኢኻ እሞ ኣብ ቅድሚኻስ ሞገስ እረክብ በለቶ። ቦኣዝ ድማ በታ ግዜ ምሳሕ ናብዚ ቅረቢ እሞ ካብዚ እንጌራ ብልዒ፣ ቆሪስኪ ከዓ ኣብዚ መጺፅ ጥለቕ በላ። ንሳ ድማ ኣብ ጥቓ እቶም ዓጻዶ ዝተቐመጠት እቡስ ሰዊት ከዓ ሃባ። ንሳ ድማ በልዐት፣ ጸጊባ እውን ኣትረፈት።
ኤርምያስ ምዕራፍ 11 ካብ 18 ክሳብ ፍጻሜ ነቢ ኤርምያስ ተነበዮ ትንቢት በረኸቱ ምስ ኩላና ንዘለኣለም ይኹን ኣሜን። እግዚአብሔር ኣፍልጠኒ እሞ ፈለጥኩ፣ ሽዑ ተግባሮም ኣርአኻኒ። ኣነ ግና ከም ናይ ማሕረዲ ዝወስድዎ ሓላል ገንሸል ነበርኩ። ንሳቶም ስማ ከይትዝከር ነታ ኦም ምስ ፍሪኣ ነጥፍኣ እያ። ካብ ሃገር ህያዋን ድማ ንመንቁሳ ኢሎም ውዲት ከም ዝደበቁለይ ኣይፈለጥኩን። ግናኸ ኣታ እግዚአብሔር ጎይታ ሰራዊት ቅኑዕ እትፈርድ ልብን ኮላሊትንካ እትምርምር ነገረይ ኣባኻ እማሕፀን ኣለኹ እሞ ምፍዳይ ሕኒኻ ኣባታቶም ኣርኤኒ። ስለዚ እግዚአብሔር ብዛዕባ እቶም ብኢና ከይትመውት ብስም እግዚአብሔር ኣይትነበ ኢሎም ነፍስኻ ዝደልዩ ዘለዉ ሰብ ኣናታቶም ይዛረብ ኣሎ። ስለዚ እግዚአብሔር ጎይታ ሰራዊት ከምዚ ይብል፣ እነሆ ክቐስፎም እየ፣ ኣባፅሖም ብሰይፊ ኣወዳቶምን ኣዋልዶምን ከዓ ብጥሜት ክሞቱ እዮም። በታ ንዓታቶም ዝቐፅዓላ ዓመት ኣብ ሰብ ኣናታቶም መዓት ከውርድ እየ እሞ ካብኣታቶም እኳ ሓደ እኳ ኣይክተርፍን እዩ። ኦ ጎይታ እንተተማጎትኩኻ እኳ ንስኻስ ጻድቕ ኢኻ። ምስናይ እዙውን ብዛዕባ ፍርዲ ክዛረበካ እደሊ ኣለኹ። ስለምንታይ እዩ መገዲ ረሲኣን ዝሰልጥ? ስለምንታይ ከ ኩሎም ጠለምትስ ዕድል ዝኾነሎም? ተኸልከልካዮም እሞ ሱር ሰደዱ፣ ዓበዩ ፍረውን ፈረዩ። ንስኻ ኣፎም ቀረባ ኢኻ፣ ካብ ኮላሊቶም ግና ርሑቕ ኢኻ። ንስኻ ግና ኦ እግዚአብሔር ትፈልጠኒ ትርእየኒ፣ ልበይ ከዓ ንዓኻ ከመይ ምዃኑ ትምርምር ኢኻ። ከም ኣባጊዕ ንማሕረዲ ጓትቶም፣ ንመዓልቲ ማሕረዲ እውን ፍለዮም። እታ ሃገር ክሳዕ መዓስ ክትሓዝን? ክሳዕ መዓስ ከ ሳዕሪ ኩሉ መሮር ክነቅጽ እዩ? ንሳቶም መወዳእታና ኣይክርእን እዩ ስለዝበሉ ብሰሪ እከይ እቶም ኣብኣ ዝነብሩስ እንስሳን ኣዕዋፍን ይጠፍኡ ኣለዉ። ምስ ኣጋር ተቀዳዲምካ ካብ ዘድክሙኻ ከመይ ኢልካ ደኣ ምስ ኣፍራስ ክትቀዳደም ኢኻ? ኣብ ሃገር ሰላም እንተተኣመንካ ኣብ ትዕቢት ዮርዳኖስ ደኣኸ እንታይ ክትገብር ኢኻ? እነሆ ኣሕዋትካን ቤት ኣቦኻን እኳ ጠሊሞምኻ እዮም፣ ኣፎም መሊኦም ድማ ደድሕሪኻ ይጭድሩ ኣለዉ። ብጥዑም ቃል እንተተዛረቡኻ እውን ኣይትእመኖም። ቤተይ ሓደኩ፣ ርስተይ ለቐኩ፣ ነቲ ነፍሰይ እትብህጎ ኣብ ኢድ ጸላእታ ወፈኹ። ርስተይ ከምቲ ኣብ ዱር ዘሎ ኣንበሳ ኾነኒ፣ ጓዚሙለይ እዩ እሞ ጸላእክዎ። ርስትኻዶ ዓንጥዓንጦራ ሽላ ምኾነኒ፣ ጋባት ኣብ ኩሉ ወገን ዙርያ ኣለዉ። ኺዱ ንኩሎም ኣራዊት መሮር ክበልዑ ኣኪብኩም ኣምጽዎም። ብዙሓት ጓሶት ንተኽሊ ወይነይ ኣባላሸውዋ፣ ንግደይ ረገጽዋ። ነታ ጽብቕቲ ግደይ እውን ዝጸመወ ምድረ በዳ ገበርዋ፣ ኣባደምዋ። ኩላ ባዲማስ ኣብ ቅድመይ ትሓዝን ኣላ። ሓደ እኳ ኣብ ልቡ ዘስተዋድዮ ስለ ኣነ እታ ሃገር ብዘላ ባደመት። ኣብ ኩሉ ኽርባታት ምድረ በዳ ወደርቲ ተፈነዉ። ሰይፊ እግዚአብሔር ካብቲ ሓደ ወሰን እታ ሃገር ክሳዕ እቲ ሓደ ወሰና ይጐድም ኣሎ እሞ ስጋ ንዝለበሰ ኩሉ ሰላም የልዎን። ስርናይ ዘርኡ እሾኽ ከዓ ዓጸዱ፣ ጸዓሩ ጥቕሚ እውን ኣይረኸቡን። ብሰሪ እቲ ርሱን ቁጣዓ እግዚአብሔር ብእትዋት
ቀውዕኹም ክትሓንኩ ኢኹም። መልእክቲ ጳውሎስ ናብ ሰብ ፊልጵስዩስ እቲ ኣብ ክርስቶስ ኢየሱስ ዝነበረ ኣተሓሳስባ ኣባኻትኩም ይሃሉ ንሱ ብባህሪኡ ኣምላኽ እኳ እንተኾነ እቲ ምስ ኣምላኽ ዝነበሮ ማዕርነት ኣይገድፍን ኢሉ ኣይተኸራኸረን። እንተኾነ ሰብ ብምዃን መልክዕ ባርያ ብምውሳድ ብገዛእ ፈቓዱ ንርእሱ ደኻን ገበረ። ንርእሱ ትሕት ብምባል ክሳብ ሞት ኤረ እኳ ደኣ ክሳብ ኣብ መስቀል ሙማት ተኣዘዘ። ስለዚ እውን ኣምላኽ ልዕሊ ኩሉ ልዕል ኣበሎ፣ ልዕሊ ኩሉ ስም ዝኾነ ስም ከዓ ሃቦ። ስለዚ ንኽብሪ ስም ኢየሱስ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ፍጥረት ብብርኩ ክምብርከኽ እዩ። ንኽብሪ እግዚኣብሔር ኣቦ ከዓ ኢየሱስ ክርስቶስ ጎይታ ከም ዝኾነ በጃህዲ ክእመን እዩ። ዘጠነ ሞተ ዘጠነ ሞተ ዘጠነ ሞተ ሞተ በሥጋ ዘጥመ ሞተ በሥጋ ዘጥመ ሞተ ሞተ በሥጋ ዘጠነ ሞተ በሥጋ ዘጠነ ሞተ ዘጥመ
በስጋ ዘጥመ ሞተ በስጋ ዘጥመ ሞተ ሞተ በስጋ ዘጥመ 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 ሞተ በስጋ በዛቱ ሰዓት በእንቲአነ ጥልቀት አባልነ ክርስቶስ አምላክነ አድህነነ ሞተ በስጋ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ ለትቅረብ ስእለትየ ታው ለትቅረብ ስእለትየ ሀቤከ እግዚኦ ወበከመ ቃልከ አለብወኒ ትብጽሕ አስጠብቆትየ ቅድሜከ እግዚኦ ወበከመ ቃልከ አድህነኒ ጎሳ ከናፍርየ ስብሐቲከ እስመ ምህርከኒ ኩነኔከ ነበበ ልሳንየ ቃልከ እስመ ጽድቅ ኩሉ ትእዛዝከ ይኩነኒ የማንከ ከመ ያድህነኒ እስመ ትእዛዝከ አፍቀርኩ አድህኖተከ እግዚኦ ወሕግከሰ ተምሃርየ ውእቱ ትህይወኒ ነፍስየ ወእሰብህከ ወይርዳእኒ ኩነኔ ዚአከ ተረሳይኩ ከመ በግ ዘተገድፈ ሃሃስስ ለገብርከ እስመ ትእዛዝከ ይረሳይኩ ሞተ በስጋ ዘጥመ ሞተ በስጋ ዘጥመ ሞተ ዘጥመ
ዘተ በስጋ ዘተ ሞተ በስጋ ዘተ ሞተ በስጋ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ኦ ዘመጦ ከነፍሰ ከሀባብ ሶበ ተሰቀል ከዲበ ዕፀ መስቀል ወፄ ከፍኖተ ለፈያታዊ ዘየማን ዘተሰቅለ ምስሌ ከለበዊ ውስተ ገነት ኢታየኒ ኦ ኄር ወይ ትግድፈኒ ኪያየ ግዱፈ አላ ቀድስ ነፍስየ ወስጋየ ወአብርህ ልብየ ወረስየኒ ሱታፌ ለጸጋ ምስጢርከ ዘይመውት ከመሶበ ጥምኩ እምስናያቲ ከአቅርብ ለከ ስብሐተ ዘንበለ ጽርዓት ወእፈቱ ስነ ላይ ከፈልፋደም ኩሉ በስጋ ሞተ በስጋ ዘጠመ ሞተ በስጋ ዘጠመ ሞተ በስጋ ሞተ በስጋ ክርስቶስ አምላክነ አድህነነ ይዜኒ ወዘልፈኒ ወለዓለመ ዓለም አሜን። ኦ ዘበንቲአነ ተወለድ ከም ድንግል ወጾር ከስቅለተ ኦ ኄር ዋሞት ከሞተ በሞት ዋግሃር ከትንሣኤ ሞተ በስጋ ሞተ በስጋ ሞተ በስጋ ዘጠመ ሞተ በስጋ ዘጠመ ሞተ በስጋ ዘጠመ ሞተ በስጋ ክርስቶስ አምላክነ ኢትትሃየይ ዘለሃኮ በዴከ ዋሪ አፍቅሮተከ ሰባ ኦ መሃሪ ወተወከፍ አስጠብቆታ ለወላዲትከ ዘበንቲአነ ወአድህን ህዝበከ ትሑታነ
ወይትታየየነ ለዝልፉ ወይትመጥወነ ለግሙራ በእንተ ስምከ ኢትሚት ኪዳነከ ወይታርህቅ ምህረተከ ምኔነ በእንተ አብርሃም ፍቁርከ ወበእንተ ይስሐቅ ቁልኤከ ወበእንተ እስራኤል ቅዱስከ ሞተ በሥጋ ሞተ በሥጋ ሞተ በሥጋ ዘተመ ሞተ በሥጋ ዘተመ ሞተ በሥጋ ዘተመ ሞተ በሥጋ ሰው በነጸር ፈያታዊ ርእሰ ሕይወት ዲበ ዕፀ መስቀል ስቁለ ይቤ ሶበ ከሴ ኢኮነ ዘስቁል ምስሌነ አምላክ ዘተሰገ እሚሃብ ፀሐየ ጸዳሎ ወምድርኒ እያለቅለቀት በረአት ዳይሙ ካህሌ ኩሉ ተዘከረኒ እግዚኦ አመ ትመጽእ በመንግሥትከ ሞተ በሥጋ ሞተ በሥጋ ሞተ በሥጋ ዘተመ ሞተ በሥጋ ዘተመ ሞተ በሥጋ ዘተመ ሞተ በሥጋ ስብሐት ለአብ ወወልድ ወመንፈስ ቅዱስ ኦ ዘተወከፍ ከአሚኖቶ ለፈያታዊ በዲበ ዕፀ መስቀል ተወከፈ ነሃቤከ ንሕነ ለድልዋን ለፍትሐ ሞት በእንተ አበሳነ ንትአመን ከማሁ ኃጣውኢነ ወናነብብ መለኮተከ ወንጸር ምስሌሁ ኩልነ እንዘንብ ተዘከረነ እግዚኦ አመ ትመጽእ በመንግሥትከ በሥጋ ሞተ
ሞተ በስጋ ሞተ በስጋ ሞተ በስጋ ሞተ ስጋ ሞተ በስጋ ወይዜኒ ሶበ ነጸረት ወላዲቱ ሀበ በግ ኖላዊ ወመድህነ ዓለም ዲበ ዕፀ መስቀል ስቁል ትቤ እንዘ ትበኪ እስመ ለዓለም ይትፌሳ በተወክፈቱ መድኃኒተ ወአማውትየሰ ይውኢ ሶበ ነጸርኩ ውስተ ስቅለትከ ዘአንተ እጉስ ላሊሃ በእንተ ህይወተ ኩሉ ኦ ወልድ ያ ወአምላክየ ወመድኃኒየ ስጋ በስጋ በስጋ ሞተ በስጋ ሞተ ስጋ ሞተ በስጋ ወወደዩ ሐሞተ ውስተ መብልየ ዋስተዮኒ ብሂአ ለጽምየ ለትኩኖሙ ማዕዶሙ መስገርተ በቅድሜሆሙ ወደዩ ሐሞተ ውስተ መብልየ ዋስተዮኒ ብሂአ ለጽምየ ለትኩኖሙ ማዕዶሙ መስገርተ በቅድሜሆሙ
ዋጽምዑ ከመ ንክንድልዋነ ለሰሚያ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚያ ወንጌል ቅዱስ ዘዝየነው ማቴዎስ ወማርቆስ ቃለ ወልደ እግዚአብሔር ስብሐት ክርስቶስ እግዚእየ ወአምላኬ ኩሎ ጊዜ ወንጌለ መንግሥት መንግሥት ፎይና ፎይ ከኮሄ ዲያቆን አውሎጂ ጭርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥትን ዘላለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 27 ካብ ፍቕሪ 46 ክሳብ 50 ሳታዓይቲ ሰዓት ኣቢሉ ኢየሱስ ኤሎህየ ኤሎህየ ላማ ሰበቅታኒ እናበለ ብዓብዪ ድምፂ ጨርሐ። እዚ ኸዓ ኣምላኸይ ኣምላኸይ ንምንታይ ሓደግካኒ ማለት እዩ። ገሊኦም ካብቶም ኣብኡ ቀይሞም ዝነበሩ ሰባት ነዚ ምስ ሰምዑ እዚስ ንኤልያስ እዩ ዝፅውዕ ዘሎ በሉ። ሽዑ ሓደ ካብኣታቶም ጎዩ ሰፍነግ ወሲዱ ኣብ መፂፅ ኣሊኹ ኣብ ዘንጋ ኣሲሩ ከስዮ ኣቕረበሉ። ገሊኦም ግና ሕደጎ ኤልያስ መፂኡ ዘድሕኖ እንተኮይኑ ክንርኢና በሉ። ኢየሱስ ከም ብሓዱሽ ብዓብዪ ድምፂ ጨርሐ፣ ነፍሱ ድማ ወፀ፣ ሰማይ ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ። ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል ጊዜ ተስኣቱ ሰዓት ጊዜ ተስዓቱ ሰዓት ጠርሃ ኢየሱስ በቃሉ ጸርሃ ኢየሱስ በቃሉ ወይቤ ኤሎሄ ኤሎሄ ወይቤ ኤሎሄ ኤሎሄ እግዚእ ተስዓቱ ሰዓት ኢየሱስ በቃሉ ወይቤ ኤሎሄ ኤሎሄ ጊዜ
ጊዜ ተሳቶ ሰዓት ፈርሃ ኢየሱስ በቃሉ ወይቤ ኤሎሄ ኤሎሄ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አውሎጊዮስ ሪዮስ ኢየሱስ ክርስቶስ ወዲያው እግዚአብሔር ናይ ጎይታና መድሓኒትና ኢየሱስ ክርስቶስ ሐዋርያን አገልጋሊ ዝኾነ ናይ ካብ ወንጌል ማርቆስ ዝንገር ቃል ባረኽ ወንጌል ማርቆስ ምዕራፍ 15 ፍቅሪ 34 ክሳብ 37 ብታስዒቲ ሰዓት ከዓ ኢየሱስ ብዓብዪ ድምፂ ኤሎሆ ኤሎሄ ላማ ሰበቅታኒ ኢሉ ጨርሐ ትርጉሙ ድማ ኣምላኸይ ኣምላኸይ ንምንታይ ሓደግካኒ ማለት እዩ ካብቶም ኣብኡ ደው ኢሎም ዝሰምዕዎ ዝነበሩ ከዓ ገሊኦም እንሆን ኤልያስ ይፅዋዕ ኣሎ በሉ ሓደ ግና ጎዩ ሰፍነግ ኣብ መፂት ኣሊኹ ኣብ ዘንጊ ኣሲሩ እስከ ሕደጎ ኤልያስ መፂኡ ከውርዶ ክንርኢ ኢና እናበለ ኣስተዩ ኢየሱስ ከዓ ብዓብዪ ድምፂ ገዓረ ነብሱ እውን ወፀት እትሰምዕ እዝኒ ዘላቶ ይስማዕ ጊዜ ጊዜ ተሳቶ ሰዓት ጊዜ ተሳቶ ሰዓት ኢየሱስ በቃሉ ጋረ ኢየሱስ በቃሉ ወጻት መንፈሱ ሶቤሃ ወጻት መንፈሱ ሶቤ ጊዜ ተሳቶ ሰዓት ጋረ ኢየሱስ በቃሉ ወወጻት መንፈሱ ሶቢያ ተሳቶ ኢየሱስ በቃሉ ወወጣት መንፈሱ ሶቤ ጊዜ ተሳቶ ሰዓት ጋረ ኢየሱስ በቃሉ ወወጻት መንፈሱ ሶቢያ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሉቃስ ምዕራፍ 23 ፍቕዲ 45 ክሳብ 46 ፀሓይ ጸልመተት መጋረጃ ቤት መቕደስ እውን ኣብ ክልተ ተተርተረ ኢየሱስ ብዓብዪ ድምፂ ኦ ኣቦይ ንነብሰይ ኣብ ኢድካ ኣማዕቁባ ኣለኹ ኢሉ ጨርሐ እዚ ምስ በለ ነብሱ ወፀት ሓንቲ ቃል ካብ ኦሪት ወይ ካብ ነቢያት ካብ ትሓልፍ ሰማይን ምድርን ክሓልፍ ይቐልል በለ ጎይታን ደቀ መዛሙርቱ ጊዜ ተስኣቱ ሰዓት ጊዜ ተስዓቱ ሰዓት ከልሃ ኢየሱስ በቃሉ ከልሃ
ኢየሱስ በቃሉ ወማኅፀነ ነፍሶሞ ወማኅፀነ ነፍሶሞ ማይጸነ ነፍሶ እሞ ጊዜ ተሳቱ ኢየሱስ በቃሉ ወማኅፀነ ነፍሶ ሶብያ ጊዜ ተሳቱ ጊዜ ተሳቱ ሳት እልሃ ኢየሱስ በቃሉ ወማኅፀነ ነፍሶ ሶብያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 19 ካብ ቁጥሪ 28 ክሳብ 30 ርእሲ ኢየሱስ ኩሉ ከምዚ ተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማዕኹ በለ። ኣብኡ መጺት ዝመልኦ ኣቕሓ ነበረ። ሽዑ መጺት ዝመልኦ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረብሉ። ኢየሱስ ከዓ ነቲ መጺት ምስ ጣዓመ ተፈጸመ በለ። ርእሱ ኣድነነ፣ ነፍሱ እውን ወፀት። ብወዲ ዝኣምን ናይ ዘለዓለም ህይወት ኣለዎ። ጊዜ ተስዓቱ ሰዓት ጊዜ ተስዓቱ ሰዓት አጽነነ ርእሶ ኢየሱስ አጽነነ ርእሶ ኢየሱስ ወይቤ ተፈጸመ ኩሎ ወይቤ ተፈጸመ ኩሎ ጊዜ ተሳቱ ሳድ አጽነነ ርእሶ ኢየሱስ ወይቤ ተፈጸመ ኩሉ ጊዜ ተሳቱ አጽነነ ርእሶ ኢየሱስ ወይቤ ተፈጸመ ጊዜ ተሳቱ ሳድ አጽነነ ርእሶ ኢየሱስ ወይቤ ተፈጸመ ኩሉ ድህረ ወንጌል በተስዓቱ ሰዓት እም ትውልደ ትውልድ ዓመቲከ ይተሃልቅ እምቅድመ ፀሐይ ሃሎ ስምከ ዘተርእከ ዮም ስቁለ ዲበ ዕፀ መስቀል ኦ ነላዊሆሙ ለኩሉ ፍጥረት እፎ ደፈሮ ለዓሌከ አላውያን እሊአከ ኦ ለባሃዊ ዘሰሃበ ሃቤሁ ልሁክተ ኦ አቃቤ ስራይ ዘበአማን ቁስላኒሆሙ ፈወስከ ወአይረጉከ ዲበ ዕፅ ከመገባሪ እከይ ህዝብ ዘምልአን ኃጢአተ እልክቱ እለ አልዓሉ ቃለሙ እችተ እንዘይብሉ አልበነ ንጉስ ዘእንበለ ቄሳር ወሰብ በቀር በጊዜ ተስዓቱ ሰዓት መድኃኒነ ስቁል ዲበ ዕፀ መስቀል ከሰተ አፍሁ በነገረ ሱርሰት እንዘ ይብል ከመዝ ኤሎሄ ኤሎሄ ለማ ሰበቅታኒ ዘውእቱ አምላኬ አምላኬ ለምን ተሃደከኒ እስመ ፈርሁ ኩሎም እለ ይዓውድዎ ከመዝ ጽሑፍ ውስተ መዝሙር ወሰብ ቀርበት ሃቤሁ ሰዓት ዘኮነ ይአምራ ውእቱ ባቲቱ አውስኡ
ويبيع ماي كوي ازي اسمه اوتو ماي مرزة تصبه بانتياهو ونسأ هدو بها بسفنة قوي رقادي بهلت وعسى وتم بها ونهو يبي تفتصمك على داوود زي بيه بمزمور وامدر به اصنان رؤسا وصارها بقالو ومتوا نفسه منو يزين وملصيوان منو يقدم هبا جنات كما يسدالو فنتا قدم نغوس فسها يكون لكم وصاد قانون نبيات ሊቃነ ጳጳሳት ወቅዱሳን በኢሴ ቀዳሚ መኮንን ዘበድ ማማዘ ተሐደሰ ዮም በእንተ ብእሲ ሐዲሰ ቀተሎ ለሞት ወኃይለሄ እጽብተ ረሰየ ረቅተ ወአጽራአ ፍጹመ እግዚአብሔር ቃል ሆራ በገሃነም በነፍስ ዘነስአን ፍጥረተ አዳም ወረሰየ አሐደ ምስሌሁ ወለነፍሳት እለነበራ ውስተመቁ አይሮጎን ምስሌሁ በከመ እበ ምሕረቱ አሰሮ ለጸላኢ ዘውቁቱ ሰይጣን በመዋቀት ወሰናስል وصبر ايوا اقبت اوكيان وهارات يومو اللي ينبرو سلمات قوي وهر ويكلو يقوموا اسكامنتو ايمرو هايلو وبزهات صنعو ولا انا قصبرت سبرمو وسلطانو ولا مناسك تعصين سبرمو وقد قطمو صوان سبر يولك زي يسوس مدانيه نفسات يوم صارو بقال ويبلو سنام صاتك او بالا يوم لا غرتك هذا قرمد يوم لا لعدام وصابو وايروغو ولدچكو مثل وايروغم وسدم هبا جنات ما هيدره تفسيت وعرفت كريستوس مدانينا مسا وهم بانتي انا وبهماماتيو ادهننا مصحف كدان مصحف كدان زمهارك زينه باملاكن ودان ኢየሱስ ክርስቶስ ለሐዋርያቱ ቅዱሳን መጽዮም ድርሃሞ ወሪዶ ሰሲል ዘውቱ ነፍስ ሙታን ጸወ ወለ ህይወት زوؤت اجزر يوماتن زي ورد هبيه تدمى جاga يوا امثله زبتم سكم بكا كما يعلمد وهي تري بلال يوسن ملكوتو صرها بدول قالن زيبل منو اوتو زنتو زم سلطانيه سب على بيسا زهلو هبيه ليتم ان منو اوتو زم سلطانيه زهدسو لسغا من حبل وتوقفو مسنا منو اوتو زنتو ان بلا مسنا زتولد وتوقفو مسنا اوتو سي ماسن منو اوتو زنتو زلبس سب امدراوي اوتو سماوي اوتو منو زنتو زنكر مگيا منو اوتو زم جاي يچوم لا يزا لنبرو هبيه منو اوتو زكن سيساي لا هايل ند اسات ومات وتسمع منو زنتو يكل ما زاغب تسلمت كما يمقوا منو اوتو زنتو زالو بزنتو ارعيا وسبات حديث وهاي لذي اهو تكل عن اكبر زفقد بتو منو اوتو زان بلا حتيا زمته منو اوتو زنتو زبب زهب رهنو لسلمت اورو وي هذا جن اللي اي الله اسفن الله لكله الله كله لها سمايات يسب الا توبان نفسات منتنو زنتو سبها زكنا هذا مثل زي ماسن ويكل عن اماسنتو منو اوتو زلچ فوتو يكل منو اوتو زي ابودا برهان زي يتنتك منو اوتو زي سارن امسمتي كما يا يقول اللي هو لازم تسز اماسن بلالي هو عليه زنتو اوتو يزت كرسد تسقل زبط صقاما يمانا يكون واي رقم لتوتان الا وستسيل اسكا سماي لا الى ولا دهار ترسي مقدمه سي اولا كيدو وريدو بموتو لو مودم سسو كرسوس مدانينه مسا وهم بانتي انا وهماماتي ادهانن ጸሎተ ስምዖን አምዳዊ ኦ እግዚእየ ኢየሱስ ክርስቶስ ዘአጽነን ከርእሰከ ዲበ ጉንደ መስቀል አል ርእሰ ነፍስየ ዘድኑን ወግልቡብ በጽልመት ከማይ ርግሃብየከ ስብሃተ ወትንቁ ነፍስየ በእንዚራ አምላካዊት እንዘትብል ስብሃት ለዘሞተ ወአህየወኒ ኦ እግዚእየ ኢየሱስ ክርስቶስ ዘሞትከ ላዕለ ጉንደ መስቀል وبموتك تومع موت اسم أنت توكاف يموت وأنت هياو بكما أبوك هياو وأنت وإتو قتاليه لموت وأنت أنت كما وأنت وإتو أكال هوات تسبهك لموت وبكما موت موت سبع مركو لهوات موت بتريوتك وسمعوا دمسك موت ومتانه
ሰብአይ ሞርከ ሃይው እስመ ህያው ለበስከ አልባሰ ሞት ወወረድከ ሀበ ሙታን ወሰበ ነፍሃት ነፍስ መዓዛ መንፈስከ ለአሊሆም ሃይው ወሰበሰሙ ጽራህከ ተዋሃዱ በኃይልከ ወሰበርዩ ስነገጽከ በርሁ በብርሃንከ አንተ ውእቱ ቃለ ሕይወት ወኃይሉ ለአብ አዳምኒ ሶበሰማ ቃለከ አይመረከ እስመ አንተ ውእቱ ለሃውኪሁ ወሰያሚሁ ውስተ ገነት ወውእቱ ቀዲሙ ሰበኢሰማ ቃለ ትእዛዝ በውስተ ገነት ተጠብለሉ ላዕሌሁ አህባለ ሞት እስመ ውእቱ ተአደወ ትእዛዘከ ወካዕበ ጸዋዕኮ አንተ በቃልከ ማህየዊ ወአህየውኮ ወአንሳእኮ እምነ ሞት ሀበ ሕይወት እምንዋም ሀበ ንቅሃት ወእምረት ሀበ ጣዕም ወከማሁ ነቢያትኒ አይሞሩከ ከመ አንተ በውስቴቶሙ ወነቀዋ እንዚራቲሆሙ ወይቤሉ አይቴኑ ቀኖትከ ሞት ወአይቴ ጽንዕከ ጽልመት ከልሃ ዳዊት ወይቤ እስመ ሰበረ ሆሃተ ብርት ወቀጥቀጠ መናስክተ ዘሐጺን እስመ ወልደ እግዚአብሔር መጻ ሀቤነ ወኮነ ግዑዛነ ወሃየውነ ቦቱ ኦ እግዚእየ ኢየሱስ ክርስቶስ አግዓዚ ሌተ ወአሂወኒ አንተ ለሃጥ ገብርከ ወአጽን አውታረ ዚአሃ ለነፍስየ ከመ እትቀበልከ በዕለተ ምጽአትከ አብይ ወአድህነኒ እምድቀተ ህሊናት ወመንፈሰ ስህተት አግእዘኒ ወሲመኒ ሀበ ነቃ ሕይወት እስመ አንተ ውእቱ ነቃ ሕይወት ኦ እግዚእየ ኢየሱስ ክርስቶስ ዘትቤ ብየ ካልአትኒ አባግዕ ወሃለወነ አምጽኦን ወይከውና አሃደ መሬተ ረስየኒ ምስለ አባጊኢከ ቡሩካን ወፍጹማን ኦ እግዚእየ ኢየሱስ ክርስቶስ አንተ ውእቱ ዘመጥኮ ለበግዕ ዘተገድፈ ውስተ ገነተ ተድላ ወረሰይኮሙ ለደቂቀ እጓለ እመሕያው ይሰብሑ በቃል ማህየዊ ወበልሳን እሳታዊ ዘያንበለብል ወይልህብ ወይትዋነዩ በእንዚራ አምላካዊ ተወሳይከ ቃላቲሆሙ ምስለ ቃለ መላእክት ወአስተዋሃድከ መላእክተ ምስለ ደቂቀ እጓለ እመሕያው ወአረግከ ማእከሌሆሙ እስመ ብከ ኮነ እርቅ ወሰላም ሀበኒ ውእተ ሰላመከ ወእርቀኒ ምስለ አቡከ ወምስለ መላእክቲከ ቅዱሳን ኦ እግዚእየ ኢየሱስ ክርስቶስ ዘተረግዘ ጎቦከ በኩናት ወወፃ እምኔሁ ደም ወማይ አስትየኒ ወፈውሰኒ በዝንቱ ፈልፈለ ነቃማይ ዘወቱ ቀደስኮ ለዓለም እምጎበ አዳም ወፃት ሔዋን ወወለደት አንጋደ ምድር ወከማሁ አውፃእከ እምጎበከ ማህየዊት ዘትወልደነ ውሉደ ለመንግስተ ሰማይ ለደኒ እምዛቲ እምከመ እረስ ሕይወተ እንተ አልባቲ ማህለግት ወእህየው ብከ ወእረስ ሕይወተ በስምከ ወበስምከ ይትለካ ውስተ ልብየ ወያውህዝ ላቲ ለነፍስየ ሕይወተ እስመ ነቃ ሕይወት ውእቱ ስምከ ለኩላ ነፍስ ዘይትሃተም ውስቴታ ይምላ ሕይወተ ወብርሃነ ወኩላ ነፍስ እንተ ትከውን ርቅተ ምኔከ ትነብር ውስተ ጸናፍዕ እሙቅ ሀበኒ ስመከ ይባእ በውሳጤ ህሊናየ ወአድህኖ ለልብየ እምድቀተ ህሊናት ወአንቁሆ ለሰብሖ ስምከ ቅዱስ ወአልብሶሙ ለህሊናየ ወለልቦናየ ስርጋውየ ጽድወ ከመ ይስብኩ ወይበሉ ተንሥአ እግዚአብሔር ወአንሥአነ ምስሌሁ ጸሎቱ ወበረከቱ ያህሉ ምስሌነ ለዓለመ ዓለም። እዚ ቦታ እዚ ምእንቲ ክፀንዕን ብስም ቅዱሳን ኣቦታትና ተሰሚዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ
ክውሎም ንዓና እውን ሓጢኣትና ምእንቲ ክዓድገልና ንጸልዩ እግዚኦ ተሳሃለነ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክንገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ ተሳሃለነ ብባሕሪ ብምድሪ ብኣፍላጋትን ቀላያትን ብኻልእ መገድታትን ምእንቲ ስጋይ ሽቦታትናን ኣሕዋትናን ወይታ ብቑኑ መገዲ መሪሑ ብሰላምን ብረህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለነ ኣእዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብፅሖን ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳሃለነ ፈረትን ድያኖን ጎይታ ምሕረቶን ይቕረታውን ምእንቲ ክህበና ልቦም እውን ብሕያውነቱ ኸረሓረሓልና ሓጢኣትና እውን ምእንቲ ክሓድገልና ጸልዩ እግዚኦ ተሳሃለነ ኣሚኖም ዝመቱ ቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናት መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና እግዚኦ ተሳሃለነ ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳብ መፈጻምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ክሓድገልና ንጸልዩ እግዚኦ ተሳሃለነ ናይዚ ሓንቲ ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለነ ርእሰ ሊቃነ ጳጳሳትና ኣባ አንጦንዮስ ነፍሶም ክዕርፍን ጎይታ ኣብ ምቁፃን ጳጳሳትና በማቃርዮስን ኣባ ሸኖዳን ጎይታ ህይወቶም ብምሕላው መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ንጸልዩ እግዚኦ ተሳሃለነ ነት ማሕበርና ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብፅሓናን ሓጢኣትና እውን ክሓድገልና ንጸልዩ እግዚኦ ተሳሃለነ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ክጸንዑ ብሕግዞምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለነ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለነ ዝኸውን ስርናይን ዘቢብን ዕጣናትን መጻሕፍትን ካልእ ናይ ቤተ መቅደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ ተሳሃለነ በብስሞም እናሰመና ክንዝክሮም ተላወቡና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣናትን ፍቕርን ክብርን ከውህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ሕማም ስጋ ዝደኸሙ ብሕማም ነፍሲ ተሸገሩ ረዳእ ዘይብሎም ኣረገውትን መበለታትን ዘኽተማትን ድኻታትን ኩሎም መሳኺንን ሰብ ዘራእትን ሓረሰትን ሸጡን ሸያጡን ኩሎም ጽጉማትን ጎይታ ክረኽርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ማእሰርቲ ዘለዉ ናብ ስደትን ብናይ ምርኮ ውርደትን ንሳቐዩን ብኣጋንንቲ ተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓር ኣውፅኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ወዲኦም ኣብቲ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ንጸልዩ
ተሳለና ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቲ ብክሳዓፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኩሉ ፍጡር ኣፅኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ፀልዩ እግዚኦ ተሳለና ክንዝክሮም ዘተሓሳሰቡና ሓደራ ዝበሉና ሰባት ኩሎም እግዚኣብሔር ብፅቡቅ ክሓስቦምን በብግዜ ከዓ ይቕረታ ክቦምን ይቕረታ ክቦምን ንዓና እውን ሓጢኣትና ምእንቲ ክሓድገልና ንፀልዩ እግዚኦ ተሳለና ጎይታ ብሰላም ከፈፅመና ካብ ኣክሱም ተኻራኻርን ክፉእ መኻርን ኣድሒኑ ከዓ ይቕረ ክብለልና ንሓጢኣትና እውን እምቲ ክሓድገልና ንፀልዩ እግዚኦ ተሳለና ኣምላኽናን ክረኽረኻልናን ይቕረ ክብለልናን ድማነና እውን ተቐቢሉ ብርሃን ትንሳኤ ብደሳን ብሓጎስን ከርእየናን ንፋሲካ ብሰላም ንምፍፃም ከብቅዓና ሓጢኣትና እውን እምቲ ክሓድገልና ንፀልዩ እግዚኦ ተሳለና ኣምላኽናን ከረኽረኻልናን ይቕረ ክብለልናን ድማነና ተቐቢሉ ብርሃን ትንሳኤ ብደሳን ብሓጎስን ከርእየና ንፋሲካ ብሰላም ንምፍፃም ከብቅዓና ሓጢኣትና እውን ምእንቲ ክሓድገልና ንፀልዩ እግዚኦ ተሳለና ኣምላኽናን ከረኽረኻልናን ይቕረ ክብለልናን ድማነና ተቐቢሉ ብርሃን ትንሳኤ ብደሳን ብሓጎስን ከርእየናን ንፋሲካ ብሰላም ንምፍፃም ከብቅዓና ሓጢኣትና እውን ምእንቲ ክሓድገልና ፀልዩ እግዚኦ ተሳለና ክርስቶስ አምላክነ ዘመፃ ወሃመ በእንቲያ በሕማማቲሁ ቤዘወነ ወናድሞ ብቡረ ስመውቱ ገብረ መድኃኒተ በብዛቲ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን የሪምዲናዬ ኪርያ ላይሶን ኪርያ ላይሶን ናኦስናዬ ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ኢየሱስ ናዬ ኪርያ ላይሶን ኪርያ ላይሶን ኢየሱስ ናዬ ኪርያ ላይሶን ኪርያ ላይሶን ክርስቶስ ናዬ ኪርያ ላይሶን ኪርያ ላይሶን ክርስቶስ ናዬ ኪርያ ላይሶን ኪርያ ላይሶን አማኑኤል ናዬ ኪርያ ላይሶን ኪርያ ላይሶን አማኑኤል ናዬ ኪርያ ላይሶን ኪርያ ላይሶን ትስውታ ናዬ ኪርያ ላይሶን ኪርያ ላይሶን ትስውታ ናዬ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ
Laison nodinae Kyria laison masias nae laison masias nae laison masias laison Christos nae laison Amaniel nae laison disputana Kyria laison wadinae Kyria laison masias nae Kyria laison Kyria laison Christos nae Kyria laison disbutana Kyria
ሰላም ለኪ ማርያም እክል ለኪ መስጊድ ብራብራኑ ለገጽ አምለኪ እዚወይን ዘነፍራዝ አምለሺ እርጓ ክብር አራዝ አምለኪ ወመቅደስ ቤተ ትእዛዝ አምለሺ ላሳን ጅወር ሰላም ለኪ ለአክሊል ጓጽባህ አምለኪ ደመና ዝናብ ምርይት አምለኪ ይከውን ለቅድሳት አምለኪ ወለተ ያቄም ወሐና አምለኪ ስርጉት በቅድስና አምለኪ ደብረ መቅደሱ ለኖህ ዛላንኪዮ ማየናግ ሰላም ለኪ ምጥ አማብ አምለኪ ከመቆንጆ ከመተድባብ አምለኪ የዛዊተ ኩሉ ዓለም አምለኪ ሰፋኒት ባርያም ሰላም ለኪ አስምን ቃለ ንስሐ ሶበ ሐዘን ሳሄል ጭምፃ እምስራቁ ለሳተ ሐዘን እስካይቋርር ማርያም ልሃተ ጽድቆ ሰላም ቃለ ንስሐ ጊዜ አስገቡ ሳይል ቃርራቁ ለሳተ እስካይቋርጥ ማቆ ማርያም ላት ጽድቆ ሰላም አስምኒ ቃለ ፍስሐ በሐዘን ሳሄል ኪምፃ ምስራቁ ለዛተ ሐዘን እስካይቋርር ማርያም ልሃተ ጽድቁ ሰላም አምላኬ አምላኬ ነጽረን ወተ ወይድርገን ዘልፈፈ ስማተ ቤተትቀስታ ትፈጽም ከተጽፈ ሲማረት ነፍሰከ እስከይሰማ ኩለሄ ሞተትቤ ኤሎሄ ኢየሱስ አምላከ ርኅራኄ እጣትየነለ ደመገበከ ነባቤን ታሰዮከ ሐሞተ ወከርቤ ፀሐይኩ በጊዜ ስብሐት መዊተ በመልዕልተ ቅዱስ ጸንሖ እንዘ ኃጢአት ላዕሌከ አልቦ ኢየሱስ ርጉዘ ገቦ ስብሐት ይሁን ወተያርስ ትካዘ ማይ ለደም ወልደ ጎጎ ከጊዜ ተረግዘ ስብሐት ይነሄር ዋቃቢነ ጽኑ እንተ ተሰቀልከ መልዕልተ ምጽዋዕ ኢየሱስ የዛባግ ስብሐት ከብሊተ ኢዮ ከመግባን ጥሉን በበስሰ
ተወከብ ሊተ እግዚኦ ከመ ቁርባን በበሶባየ እንዘከ ታቅረብ ኩለከል ቆዮ የልን ስብሃታተ በዛን ሰክል ስብሃት ቅዱስ ነገሥተ ሰባቱ እለ በላዕከሙ ውሳት የሃይመት አሃደ ትብዘት ስልስት ስብሐት በፍቅረ ሰብ ፍጹም በኃይል ሞሃይ ወላኝ ስላሴ ኩራነ ስብሐት ስቡሕ ወከመ እሳት ጽዱል ላራይ ከሞት ስልስላካል ስላሴ ነገሥተ ኃይል ስብሐት ዘልፈን ዘይገብር ኃጣዋ እልፈን በመጽሐፍ ከመተትፈስ ልቦናው ጽወወ ፍቅራቲ ብሲት ለዘወ ጻረድ እምሃይማኖት ዘማርከምዎ በእስራኤል መሃሮኒ ስላሴ ነገሥት ስብሐናሁ ጽወወ ፍቅራቲ ብሲት ለዘወ ጻረድ ሃይማኖት ዘማርከምዎ በእስራኤል መሃሮኒ ስላሴ ነገሥት ስብሐት ፍቅረ ልቦናው ጽወወ ፍቅራቲ ብሲት ለዘወ ጻረድ እምሃይማኖት ዘማርከምዎ በእስራኤል መሃሮኒ ስላሴ ነገሥት ስብሐት ስብሐት ለማርያም ማምላክ እግዝእትነ መድኃኒት ለመስቀለ ክርስቶስ እፀ መድኃኒት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረን ብሓደ እግዚአብሔር አማንን ብሓደ ኢየሱስ ክርስቶስ ዓለም ከይተፈጠረ ብስብልዎ ዝኾነ ኣብ ካብ ብርሃን ዝተረኸበ ብርሃን ካብ ሓቀኛ ጋብ ዝተረኸባና ተወልደ እምበር ብሰብ ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ዝተፈጠረ ኣብቲ ምድሪ ዘሎ ይኹን ወይስ ኣብ ሰማይ ዘሎ ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ዝተባህለ ሰብ ኮነ ሰብ ኮይኑ ድማ ብሰበን ከይተናገረ ምእንታና ተሰቀለ ሓመመ መከራ መስቀል ተቐበለ ሞተ ተቐብረ እነሆም በአርት ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣሮት ሓጢኣት ሓራውፂና ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉ ንፈዊስና እዩ። ኦ ጎይታ ድኻምናን ጸሎትናን ተቐበለልና ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና እቲ ወትሩ ዝጻባኣና ክፉእ መጻወድያታቱ ኣርሕቐልና ነዛ ሶም እዚኣ ብሰላምን ብሓድነትን ብፍቕርን ብድሓንን ኣፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስቲ ብርሃን ትንሣኤኻ ብፍስሓን ብደስታን ኣርእየና ኣሜን። 12 ዘበሰማያት 41 ችራ ላይ ሰንብጽሕ
ወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደው ዒልኩም ደሓን ደለና ክንደክም ከለና ኢና መሰለና ዕላል ትበዝ ሓቂ እንታ ክንገብር ኣብ ኢድ ኣቦይ ቀሺ ኢና ክደክም ከሎ ኢደ ቋርፀልና እምበር ንሓብ ዘይደኺሙ እግዚአብሔር ይመስገን በረከት ኣለዎ። ክንደክም ክንፅዕድ ናብቲ ዝተገብረልና ውዕለት እናስተባሃልና እንተኮይኑ ድኻማይ ክስማዓናኒ ንእሽተይ ድሓን ሕልፍ ሕልፍ ክብለን ክሕፅረን ኣቦይ ቀሺ ብዚኣ ክኸውን ከሎ ንሱ ክዛረብ ከሎ ይፍለጠኒ እምበር ካብቲ ናተይ ዝነዊሕ ዝወስድ ሓቀይ ንዓያ ነዊሕ ኣንዊሕካ ኢል የማርረኒ ሕፅራ ግን ክፍትን እየ ድሓን ካብ ሶኒ ክሳብ ዓርቢ ሶኒ ዕፀ በለስ ፍረ ተሳኢንዋ ተረጊማ ነቂፃ ቤተ መቅደስ ኣፅሪ ጎይታ ሰሉስ ትምህርቲ ምሂሩ ጎይታ ንዓና ድሕርቲ ክንገብሮ ዘለና ብዛዕባ ምፅኣቱ መፀና ምዃኑ እንታይ ኮይንና ክንፀንሕ ከም ዘለና ምሂርና ረቡዕ ምኽሪ ናይ ኣይሁዳውያን ብፍላይ ከዓ ምስ ይሁዳ እቲ ንክብሪ ንዘለኣለማዊ ሂወት ዝተፀውዐ ብሕሱር ገንዘብ ጎይትኡን ሂወቱን ክሲ ጎይቱ እኳ መደቡ እንዲሱ ደቂ ሰብ ንምድሓን ጎይታ ይሁዳ ዋላ እንተ ዘይፈፀሙ ብካልእ ብፍፃሙቲ መስርሕ ድሕነት ኣየቋርፅኒ ነይሩ። እቲ ግን ምርጫ ናይ ደቂ ሰባት ግን ወይ ኣንፃር ክርስቶስ ወይ ምስ ክርስቶስ ምዃን ኮይኑ ሕማቅ ኣጋጣሚ ኮይኑ ናይ ይሁዳ ኣንፃር ክርስቶስ እቲ ንክብሪ ዝተፀውዐ ኩሉ ክብረቱ ሸይጥዎ። ተን ቅዱሳት ኣንስቲ ከም ዝረኣናያን ድማ ሓንቲ ንንስሓ ክቡር ቅብኢ ሽቶ ኣብ እግሪ ጎይታ ክዕያ ርእሳ ጌራ ክትምዝምዞ ከላ ክትደርዞ ከላ ንርኢ እቲኣ ድማ ንቀብሪ ዝኸውን ኢላ ኣብ ርእሱ ከተፍስሰሉ ከላ ክቡር ነገር ንክርስቶስ ከቅርባሉ ከለዋ እቲ ድማ ብሕሱር ነገር ነብሱ ክሸይጥ ከሎ ኢና ንርኢ። ካብቲ ከምኡ የድሕነና ኣብቲ ክቡር ነገር ኣብቲ ዝተፀዋዕናሉ ንዓብይ ነገር ንዘለኣለማውነት ክንውዕል ትማሊ ሓሙስ ድማ እንታይ ርኢና ኣቦናት መርዓንቲ ወዲ ግን ኣቢሎማ ነይሮም ኣብ ምስግጋር ሓሙስ ቅዱስ ቁርባን ዝተሰርዓሉ ጎይታ ክትሓዝ ምዃኑ ፈሊጡ ንሃዋርያት ቅዱስ ቁርባን ስርዓተ ቅዱስ ቁርባን ኣርእይዎም እቲ ስጉኡን ደሙን ብመንፈስ ብሓይሊ መንፈስ ቅዱስ ምስጢር እንብሎ ዘይትርእይዎ ዘይትፈልጥዎ ኮይኑ ኣይኮነን። ኩሉ ግዜ ምስጢረ ቁርባን ንብል ኣይርአን ሕጂ ቤተ መቅደስ ዕፁ ተብልና ሓቀይ ብዙሓት ከምዚ ኢና ንብል ከይትርእይዎ ዝደለናኩም ዶ ይመስለኩም? ሓቀይ ከምኡ ዝርድኦ መን ኣሎ? እስኪ ዘይርአ ኮይኑ እዮም ከምኡ ዝሸፋፍንዎ ዘለዉ ዝብል ሰብ ኣሎ ዶ? ኣይርአን ድዩ ኣይፍለጥን እዩ? ቅዱስ ቁርባን ዘይፈልጥ ሰብ ኣለና? ኣብዚ ኮይ ተፃሒፉ ዘሎ ስርናይን ሕብስትን ወይኒ ምዃኑስ ኣብዚ ተፃሒፉሉ ኣይኮነን። ንሕና ኣመንቲ እዚ ካልእ ዘይኣማነውን ብዙሕ የንብቦ እንታይ ዳኣሉ እቲ ምስጢር ዝገብሮ እዚ ዝረአ ዘሎ ብዓይኒ ዝረአ ሕብስቲ ብዓይኒ ዝረአ ወይኒ ናብ ምንታይ ይልወጥ? ናብ ስጋን ደምን ክርስቶስ ይልወጥ። ብኸመይ ይልወጥ? ምስጢር ኣይንፈልጦን ብሓይሊ መንፈስ ቅዱስ ብዓቕምና ክግለፅ ኣይከኣልኒ። ምክንያቱ ጎይታ እንታይ ኢልዎ? እዚ ስጋ እዩ እዚ ድማ ደመ እዩ ኢሉ ብልዕዎ ስተይዎ ብዝረአ ነገር ብዝጭበጥ ነገር ዘይርአ ፀጋ ከም ንረክብ ጌርና ጎይታ እግዚኣብሔር ዝተመስገነ ይኹን። ናይ ብሓቂ ዓብ ነገር ዓብ ምስጢር እዩ። ትፈልጥዎ ትርእይዎ ትበልዕዎ ትሰትይዎ ኣለኹም ግን ብፀሎት በቲ ስራሕ መንፈስ ቅዱስ እንድሕር ጌርኩሞ ናብ ዘይትርእይዎ ናብ ዘይትፈልጥዎ ነገር ይልወጥ እሞ ዘይትርእይዎ ፀጋ ከዓ የውህበኩም ዘለኣለማዊ ሂወት የውህበኩም። ስለዚ ቅድሚኡ ብመስዋእቲ እንስሳን ንግዚኡ ዝኸውን ሓጢኣት ካብ ኣዳም ጀሚራ እታ መስዋእቲ እንስሳ ባይዘወይ ኣዳምን ሄዋንን ምስ ሓጡ ቆርበት ከዲኑ ጎይታ ካብ ገነት ኣውፅእዎም ንሳቶም ብቆፅሊ ተኸዲኖም ንሕና ንገብሮ ኩሉ ግዜ ኣይጠቅምኒ ቆፅሊሲ ክንደይ ሰዓት ክትፀንሕ ትኽእል እሱ ግን ቁርብተይ ንውሕ ዝበለ ክፀንሕ ዝኽእል ቆርበት ከዲኑ መስዋእቲ እንስሳ ሕጂ ብዚ ተጀሚሩሎ ማለት እዩ። ክሳብ ዛቲ ማሊ ሓሙስ ከዓ ኣብ ብሕጊ እውን ዝተሰርዓሎም እስራኤላውያን ናይታ ካብ ግብፂ ዝወፁላ በጊዕ ኣብ ገጾም ሓሪዶም ክበልዕዎ ክውድእዎ ከም ዘለዎም ልዳቶም ደም ክለኽዩ ከም ዘለዎም ስርዓቶም ነይሩ። ሕሱብ ቅዑ ግን ሕጂ በጊዕ ክርስቶስ እንሆ ሓጢኣት ዓለም ዘርሕቕ ገንሸል እግዚኣብሔር ከም ዝበሎ ዮሃንስ መጥምቕ ገንሸል ተቐይሩ ሕጂ ናይ ዘለኣለም ክድገም ዘይብሉ ንኩሉ ዝኸውን ንሓንቲ ስድራ ቤት ወይ ንበኽሪ ጥራይ ዘይኮነሲ ንኩሉ ዝኸውን በጊዕ እንህልኩም ተባሂልና ተዋሂብና። እቲ በጊዕ እቲ ሕጂ
تمالي قويتا خدالو خلو نزو قدس قربان لومي كم زتحاز فليتو مع استتحيزو نزبل تسعاتات نصر يبلون جن حاموس ناب عرب زوقح دحر فرق ليتي حاموس مشت كاب ساعة سلسة زلو مشت أيهوداويان فاق أوبر أبعيلو نتي بعلنا أيهود كيس عاري نتي بعلنا أيهود كيس عاري نتي حق انتايدا متكا أتاقيرلو تكيئو دحر حجي فاسيكاكم جيش الفاسيكاكم كريستوسيو أنا إلنا مالتيو جيش الفاسيكاكم أنا إلنا أساقاقيرنا نسحج نساقاقر زي أنا استوعل الله نساقاقر تساقورون دحري لنا كنسقر لنا مرجعنا هنا يحج عربي ناب حاموس زوقح ناب عربي زوقح حاموس مشت كفرق ليتين يزلو تتحيزوي بالقويتا يتا ناي يهودا مغري أبزت تكبيرا مالتي ليت من بارو يريئنا مبرات حيزوم كم زمصوه نرئي تقال أملاخ نقرنا حجي كساب ساعات فادوس أمر مران أم قرفتن كم زنا برارينا ساعة فادوس كساب ساعة ثلاثة انتهي كوينو ساعة فادوس تسقيلو صحيت الميتا مدرن كتكيتا مقابرات تخفيتهم مقارجة بيت مقدس انتهي كوينو هاب كلتا تقليل نمنتاي وزي أملاخ أمالختي قويتوت كل زفتري أيكونن هي هاوز خنا سبسي اتقوز فتاري فليتوسي أنكتكيتو مدرن كتكيتا صحيت الميتا ورحي دم كوينا انتاي كيكون امتا عنتو بابنا زنقرنا عرقان ناي قويتو ناي فتاريهم كيريو عرقان فتاريهم كيريو أبت قزيتنا ثم قبل النياسات عراقهم يقتلوهم كم زنبرو يسقلوهم كم زنبرو نقرنا أنت وحلف كنا بالكلنا خداتنا ببتك الله بيك الشيء وهالناس مسايس أبتني بيت إساياس 53 ما عرفت شعتي مقابرو مسحات آن كونه بموتو كن مسحاب تامات مقابرو مسحات آن قويت هذا من يتقبير أبتي ناي هفتامات مقابر يتقبيرو حجي أبتما بوتات كتنتنو خلو مسرع أنا قل إتهم قبرت عمصا شفاتو كريستوس مساعتهم يتقطيرو مستم قبرت عمصا يمانون صقامون شفاتو يوم تسقيلهم سمس ما تشعو أبتي مأكبي ناي كله أو يوم كقبروهم اتمدب كم يوم زقبرو تماوز تقتلوا قبل أن يعتاد تبهلو أو يوم زقبرو أنت هنا قل إتي كريستوس بمن كم زحالفه نبي كم زخدين يشتل لكن رئينا يوسيفن نيقوديموس انت امني رمز بلهم بعل يوسيف دما حفور بعل ارماتيا حفور سب انيرو نسقا قويتاسي لمينوم كاب إلاطوس كوسلو بعلم قبروه حج بيت قبيرو بيتا اب كندي مستوم شفاتو زقبر ابتي بعلو زدالو توقيرو زتدالو مقابر هفتامات بموتو هفت مقابر هفتامات تقبيرو بموتو حجي ويتا كساب ذا ساعات زي كساب زي على زي حازو زي قتلوه سلمنتاي ندحريلنا مدبو ايكونتن معناته بفقادو بفتاويو ننبسيسي بعلي بجا تحليفه هبا من يسقى وسدايل فساعات كي اغلط ولا حنت خو قبري قالوا نما اخلو من الناس بخي تامرات النا قبره انا مهارن كله منهم كقبروا يقالون كحزو وخد اللي خلو بما اخلو يحلف نبري اذا بلنا قال املاح حجي ساعات فادوس تسقيلو معاس وصيا نفسه كنفلطو ساعات ثلاثه دما نفس وصيا عارفو مالك تفصمه ودي اما هصنا نفسه صبيها سونا بእግዚአብሔር ربو معقيبو حلف لنا انت كنبصني هنا موت بسقا او زتمه موت بسقا قويتا بسقا يموتنبر بملكوتو اي موتن ملكوت موات ايكونن بسقا اتي كريستوس فصم سب فصم املاح زخونلو مخنيات دما موتنا نخموت نحنا خنموت زغبانا خموتلنا نحنا خنساقي زغبانا خساقيلنا ايو سقا لبيسو سلازي بسقا يموتو لومي بزح قاعدتاتي خاتسمع اي موتن زبللو املاح ايكونن زبلو خاب قدمي نيرو اي موتن زبلل ما بزحات متي مالو كلتا شحن قلن عمت غيرو
ህያው ዝኾነ ምስክር እዚ ተግባራት እዚ እናቐፀለ ኸይድ ከሎስ ሓደ ሰብ ዘታለሎ ከምዚ ክቕፅል ይኽእል ኢሎም ክሓስቡ ከለዉ ናይ ምትላል እንተኮይኑ ከምቲ ቃል ኣምላኽ እውን ዝብለና ዓመት እውን ኣይፀንሕን እዩ ሰባት ዝሓክምዎ ሰባት ዝመሃዝዎ ኣይፀንሕን እዩ ናይ እግዚኣብሔር ስራሕ ተግባር ስለ ዝኾነ ግን እቲ ቃል ኣምላኽ ኩሉ ስሙር እንተ ደኣ ዝተባሂሉ ክብልና 4 ወንጌል ኢና ኸነንብብ ውዒልና 4 ከዓ ሓደ ዓይነት እዮም ዝዛረቡ ብሓንሳብ ኣይነበሩን ኣብ ሓደ ቦታ ኣይነበሩን ኣብ በበይኑ ቦታ ኮይኖም በብተፈላለየ ግዜ እዮም ፅሒፎሞ ምስክርነቶም ግን ሓንቲ ስለምንታይ ብዓይኒ ሪኦም እዮም ብመንፈስ ቅዱስ ድማ ተመሪሖም ተደሪኾም እዮም ፅሒፎም ብዓይኒ ከዓ ህያዋን መሰኻኽር እዮም ስለዚ ክፅሕፉ ከለዉ ከም ሰብ እውን ጌጋ ከይገብሩ ከዓኒ ብመሪሕነት መንፈስ ቅዱስ ሓፍዎ ፅሑፍ እዩ እጂ ጎይታ እንታይ ክንርኢ ደሊ እታ ሓሞት ፀሚዐ ምስ በሎምሲ ሓሞት ኣስትየሞ ኩሉ ብመደቡ ተታሒዙ ሰዓት 3 ዝዓረፈሉ ምክንያት ድማ መስዋእቲ ሰርክ ትማል ልቦና እንታይ ኢሎምና ነይሮም ጸሎተ ሰርክ ድዮም ኢሎምና ነይሮም ዋላ ድራር ናይ ምሸት እውን ኣላ መስዋእተ ሰርክ ዝበሃል ናይ ኣይሁዳውያን ስርዓት ነይሩ ኣብቲ ብሉይ ኪዳን እቲ ናይ ዝሓለፈ ናይ ንግሆ ኩሉ ተሪፉ ኣብታ ናይ መጨረሻ ግን እንታይ ገይሩ ይዛዝም ኣሎ ናቱ መስዋእቲ ገይሩ እቲ መስዋእቲ ኦሪት ኩሉ ይዕፀፍ ኣሎ ሕጂ እውን ምስግጋር እያ ዘላ ካብ ብሉይ ናበይ ናብ ሓድሽ ኪዳን ካብቲ ናይ እንስሳ መስዋእቲ ናብቲ ንዘለኣለም ህይወት ዝህብ ናይ ክርስቶስ መስዋእቲ ኣሰጋጊርና ማለት እዩ በታ ዝስውኡላ መዓልቲ ንሱ ኣብ ክንዲቲ ናይ እንስሳ መስዋእቲ ባዕሉ መስዋእቲ ኮይኑ ሰዓት 3 ከዓ ነብሱ ካብ ስግኡ ተፈልያ ማለት እዩ ሕጂ በኣጋጣሚ ዝኾነ ነገር ኣይኮነን እንታይ ደኣ ብመደብ እግዚኣብሔር ብክርስቶስ መዲብዎሲ በታ እንስሳ ዝስውኡላ መዓልቲ ሰዓት ንሱ ድማ መስዋእቲ ኮይኑ ናይ ኦሪት መስዋእቲ ሓሊፉ ናይ ሓድሽ ኪዳን መስዋእቲ ተተኪኡ ድሕሪ ሕጂ መጋረጃ ቤተ መቅደስ እቲ ክርስቶስ ባዕሉ ሊቀ ካህናት እዩ ባዕሉ መስዋእቲ እዩ ባዕሉ ድማ ኣምላኽ የተቀባል መስዋእቲ እዩ ንሱ መስዋእቲ ንሱ ሰዋኢ ባዕሉ ኢነ ነፍሲ ሂብዋ ንሱ ከዓ ተቀባል መስዋእቲ ኣምላኽ እዩ መጋረጃ ቤተ መቅደስ ዝተኸፍተ ከዓ ንክልተ ዕላማ ሓደ እቲ መስዋእቲ ናይ እንስሳ ሓሊፉ ተወዲኡ ዕርቂ ኮይኑ ሰማይን ምድርን ምስ እግዚኣብሔር ኣቦ ተራኺብና ሰማይን ምድርን ተላጊበን ሰብን ኣምላኽን ተዓሪቁ እቲ ጋሪድና ዝነበረ ተኸፊቱ ይብሉ ካልእ ክትንትንዎ ከለዉ እዞም ኣቦታት ድማ እንታይ ይብሉ እስራኤላውያን እውን ከም ባህሎም ኣሎ እንተ ደኣ ጉህዮም እንተ ደኣ ሓዚኖም እንታይ ይገብሩ ክዳኖም ይቀድዋ ኣብዛ ሰዓት እዚኣ በቲ ሰቆቃ በቲ ስቃይ በቲ መከራ ናይ እግዚኣብሔር ወልድ እግዚኣብሔር ኣቦ ጓሂኡ ይገልጽ ኢሎም ከዓ ይገልጽዎ ኣለዉ ጓሂኡ ይገልጽ ንሕና ብርሃን ክንርኢ ንሱ በዚ መከራ ዝሓሊፉ ንሕና ህይወት ክንረክብ ንሱ ሞይቱ ንሕና ጥዑም ክንሰቲ ደሙን ስግኡን ናይ ዘለኣለም ህይወት ጥዑም ወይኒ ክንሰቲ ንሱ እንታይ ሰትዩ ሓሞትን ከርቤን ዝተሓወሶ ኣስትየሞ እዚ ትንቢት ንኽፍፀም ሓደ ካልኣይ ድማ ኣብ 60 መዝሙር ዳዊት 69 ፍቅዲ 21 እንታይ ይብለና ክንሪኣ ኢና مزمور داوود 69 فقد 21 أما بلعي حاموت قبرو نسمع ون مزيز أستيني كل تمكرا زبلسي ناو يجيروه نمكرانا ناو سعينوه نحاتياتنا ناو سعينوه نسو نسوسي تدقاقيمو بيلاطوس مسيروس ناتا مالالوس ناتا قبابلو مرميرهم حنت نقر كاير خبلون أنا ولا حمتي يرخب كلون قد كم دلايتم غيركم سقلوا خايلو هيبوهم نمن نتم لك أنا كانت من كم زي بلو بقع مسوعاتهم يخون كم زنبر يري أنامو إذا كل ما كراقد
نابو خبص حز خاله بناتنا ايو ناهنا مخانو اتا مصيص حجي قاليهم نمدنززي ونطقملو نيرم مافت غزياتي غويتا غن بفقادو نتمكرا تقبيلو سي نعو صيرو نعو حاليهو هيوت كبنا مدبو سلا زخونه بمدنززي اي صورن المسكل نتمكرا مسكل بمدنززي بوጭ يلو توف يلو كالايكا اذا تنبي تزخفصم تقندي اما بلعي حاموت قبرو نصماي ون مصيص استويني كالاي لاغصي دما يمسل نتنا كريستوس سقاين مكرانسي لاغصي نيرو نتوم او زنبرو وتادرات روماويا لاغصي نيرو نعم قلدي نيرو اتي طعم قال املاح اتي نايزلالم هيوت زوهد غعزوسي لبهم كتركسو زغبوسني مصيص ينعم نيرو والحنتي ايسقورو من نيرو ايسقورو من نيرو ناو نعوس نام تاي لو يطمو نام مصيص لو يطمو نتوم زصمو ستايم خونسي نسو انتاي كاينو مصيص حاموس ساتيو كندنقص له يغبانا حاجه كريستوس كندنقص له يغبانا قال على سمع الله بدنقص له يكون نحنا اين حجي هيوتنا ابزي ابيلا كنحبوس يزغبانا جن هيوتنا ابزي ابيلا نحنا مستوم زلا غصو زنبرو ايهوداويان ترينا ني يهودا انت دارينا يو نتوم فريساويان صحافتن تدارينا يو سقلو زبلو زنبرو صحافتن فريساويانن زتاللوم اب كندي نيسوس نبربان سدلنا خبلو زمنوم زفلطو زبلو زچدرو زنبرو حجي نفسها اندار اخا تخيد ابينا عنكيل الله اني مسينا يدنبل له انا اندبلنا اين عنكيل زغبان نعايز سقلت زنتاي مالتي نعايز انتاي مالتي انا بين لخو اين هنبل زلنا يماناين صقاماين شفتار ايوه اتي نزل علماوي وتحواريا خون تصوع يهودان اتي يماناي شفتار ايوه اتي اب حما انيرو امودا ساعات እግዚአብሔር ገሊጽሉ መድሕን ምኻኑ ፈሊጡ ንሓጢያቱ ኾኒንዋ አታ ኣብዝከም ዝዝበለ ኩነታት ከለኻ ኣምላኽ ዘይትፈርሕኒ ኢኻ ብሞት ዘይድንግጹ ብጥፍኣት ሰብ ዘይድንግጹ ብዙሓት ሰባያት ኢኻ ትርኢ እዚ ፀጋማይ ድማ ልክዕኹም እዩ ነይሩ يشكعلل نيرو أملاح تكون كاسي وين أدحنا دحان كان نفس خورد أتان حناس بزجبرنا يوكا زي خنتاي جبر نصوه ديت محروق قبل زقبو أتيجي معنا كم عيلو زي نصيه زي أمس بلغن زي أبيركا قال يصلوا من مخانو أفتات من قصة ذكرني له أفتات تموت زلا نفس زي كونسي أفتات موت زلا سجا زي كونس دحريا نقصنات كم زلاتو ترى آياتو انتهى مس جبره نفسه مس كوننه حاتياتو مستأمنه نحنا بجبنا إنا إذا كن نصيه مس بله فقال يصلوا إذا نهيزل على منقص اللو بأملاك أبزل لنا يا أنت ناوقل حيلنا يتمتنا أبزل لنا يا مكرانا أجمنا كله شجرنا يفلت رأيت إذا لينا ناوقل حنبل أما سكال كله لو ما مسحب جنة كتب لي خايلو لومي حجي وعلى الحدر ونيبلو سنسأبين لنا نحنا حتى نقولنا هذه نفسه كنا نرأي نفسه وعبين له خان تساقير ليه تساقر كل كم تيمانا إذا فين له كم تم أو زبل سقله زبل نكرسوس زفلت وزي بالله تايجيرو تايمس جبره أملاك مخانو مفلاتوس قدفوا أمه تايز جبره سبيز سكال الله تايمس بلاي بلعن خرصها فرد لنفسها ولا ربح زي بالك خلها حق بربحات تدليل كاتم تمسكر تخين كم مسكرنا تونا يكونن حق انت خينا ايفال كتب لا ختكل عندك لو من احنا بيلن نودا دراب ما نفسنا كابتي او ما بلسات حزنا فرد لنا ابت كنت وين اذا تلاقيبنا لنا اب كنت وين كريستيانينا هذا بنخدينا مانياتو چنفر نيري فرز يفري چنفر ጎይታ ግን ታገሩ አጥሪዎ ቆሪጹ ደርቢ ወኔናይ ነትፈረዘ ይፍሪ ነታፈረዘ ይተፍሪ በለስ يحريروا نانقيصوا لو من عنا فرخ يسنلنا زي نستوعل نودا درا نفسنا مستنقدسات انستي
ሓጢኣተን ተነሲሐን ተኣሚነን ኣብ ክርስቶስ እግሩ ዝወደቃ ዘለና ከም ይሁዳ ሕጂ እውን ብረብሓ ተደሊልና ንሓቂ ረጊፅና መንገዲ ሓሶት ንኸይድ ኣለና ህይወትና ኮዚ እዩ ዘሎ ምናልባት ናብኣቶም ስለ ንጥምት ኣነ ወርቂ ተቐበልኩም ከምዚ ክንብል ንኽእል ግን ዋላ ናይ ግልኻ ረብሓ ክትብል ሓቂ ረጊፅካ ትኸይድ ተሊኻ ጎይታ ኢኻ ትሸይጥ ዘለኻ ምክንያቱ መንገድን ሓቅን ህይወትን ኣነ ኢሉ ኣንጻር ሓቅን ደሊኻ ኣንጻር ክርስቶስ ኣለኻ ኣንጻር ክርስቶስ ኣለኻ ኣበይ ኣለና ከምቶም ተሳገሩ ዝበለና በኩራት ከይቅተሉ በጊዕ ገዲፍኩም በጊዕ ክርስቶስ ብልዑ ስተዩ በዚ ናይ ዘለኣለም ህይወት ክትረኽቡ ኢኹም ዝበሎም ምርጫና ስዶ ጌርና ኣለና ኣይፋልናን ገና ኣብቲ ናይ ብሉይ ኪዳን ሕጂ እውን ኣብ ብልዕን መስተን ናይ ኣውደ ዓመት እምበር ናይ ክርስቶስ መኣድሲ ዘይንታይና ዝኾነ ሰባት ዲና ዘለና ኣይ ነደንግፅ እኮ እዩ ማል በሊዕኻዮ ንሎም ዘይዝከር ማል ዋት ናይቲ ማል ሞ ማለት ተደሪርና ሕጂ ኩልና ይጠመናን ዲና ኣበይ ኣለና ተሳጊርና ዶ እቲ ምእንታና መፂቕ ዝሰተየ ጎይታ ጥዑም ክትሰይቲ ይኽብለና ከሎሲ እዚ ዕድመ ዝተቐቢልናዮ ዘለና እቲ ምእንታና ሽንካርን መከራን መግረፍትን ዝተቐበለ ንሕና ቁስልና ምእንቲ ክሓዊ ቁስልና ክሓዊ ናብኡ ድመፂና ኣለና ተፈዊሽትና ዶ ንሕተታ ንነብስና እዚኣ እምበር ዝዓለት እዚኣ ኢና ሕጂ ሓሙስ ሰዓት 5 ድማ ይኾነ ጎይታ ሰዓት 5 እንታይ ኮይኑ تفصيم حجي كان مسكال أوريدو مانياتو سنبت كتمسي سنبت ناي أيهود بهوت أتيلهم زين زخنا رياسة خاب مسكال كحدر أي فوق دنيم بيوم دم ما بزخنا مقابر الزر بيوم نزي حق زز فلطوا ما يوسفن نيكاديمو سنجن كيدهم لمينهم سجا قويتا أم مقابر أفتن الساتون عاتاتهم يلهم زدالو كميز بالعب هي أبو كويت إتنا عتاتهم زتدالو موت نصو ميت اللو نصو ميت اللو مقابرنا نصو وسيدو هي وثيبنا بزياتهم دلنا زين استوعلوا لدلنا حجي عرب سقلت نعنا مع التعاود يا عرب جن جواي نبلنينا تا نقول بسرعة تتغول نبينا نقامت حجي نبتنسائل تا بموت قويتا زازمت معالتي دينا حجي تعويتنا يا مزبل زلو قويتا قن بزي أخي حلفنا جدا سلازخونه بما دابو سلازو قبرو فقادو سلازخونه بزي كفوس الناس لازم مدبه بزي أخي حلفنا جدا تخول نحنا قن حجي مسؤوخ نقعز نكلا لنا نحمق زبله نحاتيات زبله ناو ذربينا حاتياتنا مسؤوخ نساقر إدالينا له حجون مسققاريا حجون مسققاريا خاب صلمات نابرهان كاب موت ناب هيوت كاب بارنت ناب حارنت كاب تبولي كيدان ناب حدش كيدان كابتي دم انسسان سقا انسسان مسواتي لومي ناب دمن سقان قويتا كنساقاقر كنكلا لنا ازي بلعي خلنا خقول زلوه لومي تقريش لنا له انه تمالي زسرع لهم لومي قرس مخانو أريوها زخا تقريسو نخلنا نسويعنا له سلازك زي أبير أملا مريج أنا مسؤول خول بعلو يعنت لبنانا يخفتلنا إتي كل زبو حفلنا مسيط لو ما ماليسنا خاين صوتي لو ما ماليسنا أنا بيودنا خاين نصو إتي تدربيلنا وحف ماليسنا أنا بسمنا خاين نصعنو زي أبير مستوى علو يعدلنا تدربيلنا يخل نحنا سعارتي عوتات من نخلو ملغتي سلطان زتوهبنا مجمرياون كوم ينيرو حجر ما مليسو نخلو مليخو ودنا جنات كفيتو نعو مساي كم تي ما ناي شفتا لو مساي او اخت هلو حساب لو متعاطي هذا نبرت جنات حجي تخفيتا نتي يما ناي شفتا حيزو ويتاتي يتيو لما زي مصوع صنعنا عدمنا زي نعم ويتا يعدمنا يا بير املاح نزع عدم زي اخبيرنا مسؤول خناقتو نابت زدالولنا ناي سفر عرفتي ابز خلنا قصانت كنركب برخت كنركب እግዚአብሔር ንዑ ክንስዕብ ምስተውዓሉ ይዓድለና ክብሪ ምስጋና እና ኣምላኽ ይኹን
Okay. Okay. Thank you, sir. In the name of the Father, the Son, the Holy Spirit. Oh God, amen. I'm going to try to be short, and I know everybody's tired and everything like that, but before I start, I want to give glory to God for bringing everybody here, this whole week of Hemamat, Sumun Hemamat, all this Sigdet, all this fasting, all this Bible that we've been reading together, us praying the praises of St. Mary together, whether it's people who called off from work or who called off from school or who maybe skipped class or like accepted a 0 on an assignment. Every day of Hemamat has been filled with youth in the front, so I want to give glory to God for that. Everybody here gathered for the sake of understanding our Lord, our Savior, and what He did to save us. So let's pray that in coming years, God willing, He keeps us in His house to worship Him and to grow in our faith. So Samuna Hemamat, or Passion Week, was a week where we all walked with Christ in our thoughts and in our actions fully, right? We started off with Holy Monday, where we learned about the fruitless fig tree and Christ cleansing the temple, right? And Holy Tuesday, where Christ taught about His second coming and His warning to us to be spiritually prepared. Holy Wednesday, when Christ's own disciple, Judas, he came and he betrayed Him for 30 pieces of silver. To yesterday, Maundy Thursday, where we were able to learn about Christ instituting Holy Communion, His blood, His body and His blood, and also teaching us humility and service with Him washing the feet of His disciples. All of those days leading to today, where we are, Good Friday or Ad Biciclet, where we remember Jesus Christ, a fully perfect, innocent man who didn't sin, the Son of God, facing the excruciating crucifixion on the cross in order to save us from death, in order to give us life. So today's gospel readings, if you guys were like paying attention during the day, it takes us through Christ being falsely accused, to His crucifixion, all the way to His burial, right? So we get to like walk with Christ. We get to witness like what He really did to suffer for us. We get to witness Him being falsely accused of blasphemy, right? How can He be committing blasphemy if He's the actual Son of God? But He stays quiet and humble in those moments. Him getting beaten on, when they spit on Him, when they torment Him, when they humiliate Him, when they put the crown of thorns on His head, piercing His head, when they make Him get huge nails in both of His hands and raise Him up on the cross, to the death of Christ, where in John chapter 19, verse 30, it says, or He says, "It is finished." Saint Cyril of Alexandria, he has a commentary on this part, right? He says, "It is finished," meaning that the measure of the iniquity of the Jews and of their furious rage against Him was completed. For what had the Jews left untried, and what extremity of atrocity had they not practiced against Him? It puts it into perspective, right? Like how much they actually did to Christ. How else could the Jews have tormented Him? What more could they have done? They did everything to Christ, right? They whooped Him until you could see the bones in His body. They brutally beat Him on His head. When He was thirsty, they gave Him vinegar and gall. Just reflect on how much our Lord suffered for our sins. Why did He endure all of this? Why did He endure all this tormenting, right? The King of Kings, why did He come down and do it? In one of our church hymns, it's from Wazyama of Megabit Medhane Elem, or the Feast of Medhane Elem, right? It says, "For the sake of the church, you were slapped in public, that you may sanctify her by your precious blood. For her sake, He carried chains and endured filthy spit
while not committing any crime. God was crucified on the wood of the cross. He did all this to sanctify the church. He endured all those false accusations, all the torment. He kept quiet in order to turn us from unclean to clean. St. Peter says, "For Christ died for sins once and for all, the righteous for the unrighteous, to bring you to God. He was put to death in the body, but made alive by the Spirit. Out of his love, he came down and endured every slap, every burning wound, every nail in his hand, all to wash us, to give us eternal life. From out of our own fallen nature, he came and he saved us. We did not deserve this. This is why we do all this sick death until all our legs are sore. This is why we do tzom, while we fast until our mouths are dry, right? To remember how much Christ suffered for us. For the sake of you, act as if you're the only person on this earth. Christ suffered for you. He went through all that for you. So remember that. I'm going to reflect on one of the earlier gospels read in the day. It's from the 11th hour of Friday. So Matthew chapter 26, verse 59 to 75. To kind of summarize a little bit for time, it's when the chief priests, they were trying to come up with like some false accusations to give Jesus, right? In order to crucify him. So they were looking for like false testimony and stuff like that. And they ended up just accusing him of blasphemy, right? And somebody was watching as this happened. After they said that he deserved death, Peter was sitting outside in the courtyard, and a servant girl came to him saying, "You also were with Jesus in Galilee." But he denied it before them all, saying, "I do not know what you are saying." And when he had gone out to the gateway, another girl saw him and said to those who were there, "This fellow also was with Jesus of Nazareth." But again he denied with an oath, "I do not know that man." And a little later, those who stood by came and said to Peter, "Surely you also are one of them, for your speech betrays you." Then he began to curse and swear, saying, "I do not know that man." Immediately a rooster crowed, and Peter remembered the word of Jesus, who had said to him, "Before the rooster crows, you will deny me 3 times." So he went out and wept bitterly. I want to focus on the actions of Peter in this moment, right? In this situation. St. Peter, one of Christ, when they were spitting on him, when they were slapping him, right? He witnessed this, and he faced 3 different cases where he could have confessed Christ, that he knows Christ. But on all 3 cases, he chose to deny him. If we just go back 30 verses in that same chapter, right? You can see the conversation between Jesus Christ and Peter. Christ says, "Assuredly I say to you that this night, before..." You can hear the diligence in St. Peter's voice here. He will rather die before denying Christ. But when the moment came to proclaim Christ, right, as he was being persecuted, as he was being spit on, he denied him. Our father, St. John Chrysostom, says, "He who, when he saw his master laid hands on, drew his sword and cut off the ear, now when he sees him enduring such insults, becomes a denier and cannot withstand the taunts of a mean servant girl." Let's reflect on this for our own life, right? The actions of St. Peter, they seem shocking to us, right? Like, I'm sure everybody's like, "Oh, if I was in St. Peter's position, I would never deny Christ." How could one moment St. Peter say he'll die before he denies Christ, and then the next moment when Christ is being persecuted, falsely persecuted, when he's being slapped, he denies him? But if we compare this to our own life, right? Is what Peter did really far from what we do? We acknowledge all the passions and suffering Christ went through for our sake, right? To give us life. All the things. But when it becomes inconvenient to live for Christ, what do we do? What do we choose? Just like Peter, when we face our own little servant girl, right? When we're supposed to represent Christ in school or work or to other people, what do we do? What do we choose? We all have a meskel around our neck, right? The cross that Jesus Christ was crucified on. But do we truly wear that meskel on our hearts? Do we truly have that cross on our hearts, even outside of church, even outside of Arbi Siklet? Or do we deny him and forget about the sacrifice when it becomes inconvenient, just like Peter did? So with today being Arbi Siklet,
and with us remembering the crucifixion of Christ, we need to make sure to always remember the price that Jesus paid for us on the cross out of his love to save us from our sin. Glory be to God forever. Amen. كما يوعيلكم أبز قدوس بوتا بتعنا بحاوس بتسفى بخبري كم زقرنا خنا ملوخو زفقده ناي بحر مسقانا يبصحيو نحنا تمجيبنا دكنا خمقوب زقبر اكزابير كأنا بحر مسقانا يبصحيو ساني راتا تسفى تنحنا نزاربو تنحنا نبلو عبدك أنا بس سلزيك حجيجن اكزابير مسقن بزي سب بخصم عوز قبوم تمدك أنا سلزب صحيح زابير ناي بحر مسقانا بصحيو تمالي بونان تايلي نبرا من السود يابون ساميل نتم سمعوا تزاريبو أنا تم سمعني كزاربي سلقالاتو زابير استمسقنا يهون كل خاتكم سمعهم يهما حنتقال تم نزازمت حنتقال حنت تقصد رأيه بالكابتن زبلن مالتي التقال اللي نايتو كل استخف لنا واقع من البات كتقال الكله دهر سمعنا يهون أنت إلو we need to make sure to always remember that price Jesus paid for us on the cross out of love for our sake. It is تجبرلنا وعلتي كابتا مبلع مال ميلادو جميل أبت تجحف ميلادو جميل زت تصرفو زت تصفعو زت تأسرو زت تواردو زت تشنكرو زت تموتو كله نمنتاي نعانا كم من تايز بقس كاف فقروي كل جزء نزي وعلة أملاك نذكري نهذا هو السب نهذا هو واقاسي نعلم ملو علم ملو خسارة يتخيلني مخنياتو نهذا نهانت هو نفس دهنات نتايا نتبتاب دم كريستوس يعني سلقالات جزائر السمس جنيهون كما غيري كل جزء استجبر لنا أما سكال استجبر لنا وعلة كل جزء كنذكر زي قبان نخنسين كموتوز قبان موت ميتكالي هواردوز قبان تواريدكا هيوت يبكان نعين حتى هيوت يبكان بدمكا قديسكا هيوت يبكان كل جزء أمسكال زتقبرلنا وعلت كنذكر بقى يزازي موا ودنا ديابون ساميل تمالي أبونا بقش ولدتن ساعي الرمومني أم حاونا أيتفلهم دكنا بلهم إلمني كإزاز علني ودنا دياكون ساميل أبزعبي معارج بسحكا حانت خابتن تغسن تغستات قدامي بيتروس معراف سلسة غزر عسل شمونته كريستوس دما أب أملاخ مهنطق غربنا يلو نسو تصادق سلتهم عمزتي من يوم تمعمزتي من يوم تمعمزتي ذابير مسجن سلتهم عمزتي حنس أسلحاتيات موته بسقا موته بمنفس جنا هياو كنا بقو خيدو نتوما بيت ما أسرت زنبارو منافستي سبق اللهم سلغالاتو جزابير السمس جنيهون فرق معالت تسغيلو ساعة السلسة سقو كاب نفسو تفلياي لك ساعة السلسة زمبرها تبريه نذكران خون سلزي انتايو أبونا أب مسكال زتقبرو شوعات تأمرات أب مسكال زتقبرو شوعات تغلات أبونا بغيش تسفهم ذكر قليس أملنا ساعة سلسة مسكونة ملكوت زتواهدو سبنتو أم مسكال تلتلتيلو هلو ملكوت زتواهدو نفسو نسيئو الكيدا نتن نفسات حراوزيات بدم كريستوس حراوزيات حراز هنا لحنت قلقلوتيات تترفنا مهللات رأيات ترفنا بوتاتنا يدالو اللو كساب أبوتاتنا تداليوم زمزو مهللانا كما يخون أبوتاتنا إنا نختل كل تعينة تسجل لنا مالتي نويهن حزير إكزي إلو مسبل إكزيو إلو كتقول لهم سلازي كم أبوتاتنا نمبرق قزنا مستمهللنا مسودو قدامي مهللا كم زي لنا عسف نابجا قزنا نخون مالتي ترين اللهم كلهم أيوة سلازي إتي زقبر نستوهللو نحتتون لها مالتي
ካልኣይ ምህልላ ምስ ወዳእና ናበይ ገዝና ኢና ክንከውን ንሰሜን ርኢኹም ክደግማ እየ ሳልሳይ ማለት እዩ ኣብ መወዳእታ ሽዑ መወዳእታ በዚኣ ክንጥቕልል ኢና ክደግማ ዳኣኽለናይ ኣራይ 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 ስለ ቃላቱ እግዚኣብሔር ዝተመስገነ ይኹን ካብ ፍርቂ መዓልቲ ክሳብ ሰዓት 3 እናተሳሕገ ዝተሰቕለ ደም ኣቦታትና ክሳብ ዝመፅ ወዲ ብስቕለት እቲ ናይ ሮማውያን ዝኸበደ መቕፃዕቲ እዩ ነይሩ ካብ ሰዓት ፍርቂ መዓልቲ ክሳብ 3 ሰዓት እዩ ተቐንዝዩ ማለት እዩ ደም ነጠብጣብ ደቡ ክሳብ ዝውዳእ ማለት እዩ ፍርቂ መዓልቲ ነብሱ ካብ ስጉኡ ተፈልያ ካብ ሰዓት 3 ክሳብ ሰዓት 5 በዓል ዮሴፍ ኣብ ጲላጦስ ኣብ ቤት ፅሕፈት በፂሖም ክሳብ ፍቓድ ዝረኽቡ 2 ሰዓት ከዓኒ ኣብ መስቀል ውዒሉ ማለት እዩ ስጉኡ መለኮት ዝተዋህዶ ስጋ ኣብ መስቀል እዩ ካብ ሰዓት 5 ክሳብ ሰዓት 7 ዮሴፍን ኒቆዲሞስን ክሳብ ገኒዞም ኣብቲ ንባዕሉ ኢሉ ዘውቆሮ መቃብር ክሳብ ዝቐብርዎ ከዓኒ ሰዓት 7 ይኸውን ማለት እዩ ስለ ቃላቱ እግዚኣብሔር ዝተመስገነ ይኹን ብሩኽ በዓለ ስቕለት ይግበረልና ኩሉ ሓጢኣትና ተሰቒሉ ክኸውን ተስፋ ንገብር ሎማዓንቲ يلا هاليلويا نزيانو أملاكنا هيروتا أملاكنا هيروتا تتنا ويوهاتا زنبلاك وزي همم ويتكيوم زهمم ويتكيوم هاليلويا هاليلويا
ነዚያኖ ዛምላከ ሂሮተ ትሕትና ወየዋህተ ዘንበላ እንዘ ይጥልዎ ይትሃሎም ወንዘ ያምልዎ ይተቀየሞ አማ በወልድ መንፈስ ቅዱስ ፍቅረ ለእግዚእነ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ክርስቶስ ወትረ ይሃሉ ማእከለ ነው ማእከለ ኩልክሙ ሕዝበ ክርስቲያን Oh